ሰላም፣ ከመይ ተርፍዱ ክቡራት ተኸታተልቲ? ከምቲ ቅድም ኣቢልና ዝሓበርናዮ ሻምፒዮን ኤርትራ 2023 ኣቐድም ኣቢሉ ካብ ሰዓት 7:30 ጀሚሩ ኣብ ጎደናታት ከተማ ኣስመራ ይካየድ ኣሎ። ድሮ ናይ ጁኒየር ናይ ደቂ ኣንስትዮ፣ ጁኒየር ደቂ ተባዕትዮ፣ ከምኡ እውን ኤሊትን ትሕቲ 23 ዓመት ናይ ደቂ ኣንስትዮ ኩሉ ውድድራት ተዛዚሙ ኣሎ። ተሪፉ ዘሎ ሓደ ውድድር እዩ። እሱ ከዓ ንክጅምር ኣብ ምቅርራባት ኣሎ። ናይ ኤሊትን ትሕቲ 23 ዓመትን ተቐዳደምቲ ናይ ደቂ ተባዕትዮ እዩ ክኸውን። ስለዚ ካብ ሕጂ ጀሚርና ክሳብ ምዝዛም ናይቲ ውድድር ብቐጥታ ብኣገልግሎት ቴሌቪዥን ኤርትራ ከምኡ እውን ድምፂ ሓፋሽ ኤርትራ ነቲ ውድድር ዝምልከት ትንታነታትን ቃለ መሕተትን ከነካይድ ኢና። መደብና ንምጅማር እምበኣር ሕጂ ከምቲ ቅድም ኣቢለ ክገልጾ ዝጸናሕኩ እቲ ውድድር ይጅምር ስለ ዘሎ ናብ ባሕቲ መስከረም ናብ ዘሎ ግዜያዊ ስቱድዮና ናብኡ ክሰደኩም እየ። ከም ትከታተልዎ ዘለኹም ድሮ ጀሚሮም ኣለዉ። ናብ ባሕቲ መስከረም ናብ ዘሎ ግዜያዊ ስቱድዮና ከሕልፈኩም እየ። ሕራይ ብሩኽ መዓልቲ ንኹሎም ተቐዳደምቲ። ኩላትና ኣብ ዘዘለናዮ ኮይንና እኹል ሞራል ደገፍ ንሃቦም። ኩልኹም ዕዉታት ተቐዳደምቲ ኣብ ተዳልዩ ዘሎ ዳስ ተቐረቡ። ዕዉታት ተቐዳደምቲ ኣብ ተዳልዩ ዘሎ ዳስ ተቐረቡ። ዝሓለፈ ዓርቢ ብናይ ክሮኖሜተር ጀመረ ሻምፒዮን ኣፍሪቃ፣ ሻምፒዮን ኤርትራ 2023 ሎሚ። ዝሓለፈ ዓርቢ ብናይ ክሮኖሜተር ጀመረ ሻምፒዮን ኣፍሪቃ፣ ሻምፒዮን ኤርትራ 2023 ሎሚ ዝተፈላለየ ካታጎሪ ወይ ሰለስቲኦም ካታጎሪ ኣካይዶም ኣለዉ። ሕጂ ድማ ዓበይቲ ደቂ ተባዕትዮ። ዓበይቲ ተቐዳደምቲ ድማ 173.2 ኪሎ ሜተር እዮም ክሽፍኑ። ዝሓለፈ ዓመት ኣብዚኣ ቦታ ወይ ኣብ ተመሳሳሊ ጽርግያ ኣብ ተኻየደ ውድድር መርሃዊ ቅዱስ ተዓዊቱ ምንባሩ ኣይርሳዕን። ሎሚ እውን መርሃዊ ክብሩ ንምዕቃብ ክጻወት እዩ። ምናልባት ከጋጥሙ ዝኽእሉ ቅድመ ትዕዝብቲ እንተተዓዚብና እውን መርሃዊ እንተተዓዊቱ መበል ሳልሳይ ሻምፒዮን ኤርትራ ክኸውን እዩ። ምስ ዳንኤል ተኽለ ሃይማኖት ወይ እቲ ክብረ ወሰን ሒዝዎ ዘሎ ማለት እዩ ክመዓረ እዩ። ናትናኤል ብርሃነ እንተተዓዊቱ ተመሳሳሊ ንሳልሳይ ግዜ እዩ። ምናልባት እውን ዳንኤል ተኽለ ሃይማኖት ተዓዊቱ ከዓ ራብዓይ ግዜ ክግፍዕ እዩ። ዳዊት የማነ፣ ሜሮን ተሾመ ከምኡ እውን ኣማኑኤል ገብረእግዚኣብሔር ከዓ ሓደ ግዜ ተዓዊቶም እዮም። ሎሚ እንተተዓዊቶም ካብዞም ሰለስተ ኣትሌታት ከዓ ንኻልኣይ ግዜኦም እዩ። ካልኦት ንፈለማ ግዜ ክዕወቱ ዝኽእሉ ኣትሌታት ከም ዘለዉ እውን ክንዝክር ኣለና። ምክንያቱ ዝሓለፈ ቅድሚ ክልተ ሰሙን ኣብዚ ውድድር፣ ኣብዚ ጽርግያ እዚ ውድድር ኣትሌቲክስ ማራቶን ኤርትራ ተኻይዱ ነይሩ ወይ ከዓ ማራቶን ኣስመራ ተኻይዱ ነይሩ። ዘይትጽቢታዊ ፍጻሜ ኢና ርኢና። ኣብ ዓበይቲ ኦሎምፒካውያን ኣትሌታት ትጽቢትና ብናይ ዘይሓሰብናዮ ኣትሌት ኖሆም ኤርሚያስ ሰንዓፈ ምውዳኡ ክዝከር ከኣል እዩ። እዚ እውን ኣብ ኣትሌቲክ፣ ኣብ ቅድድም ብሽክለታ ከጋጥም ከም ዝኽእል ኣብ ግምት ኣእቲና እውን ሓደሽቲ ኣትሌታት ወይ ተቓደምቲ ብሽክለታ ክዕወቱ ከም ዝኽእሉ ኣብ ግምት ክንእትዎ ኣለና ክቡራት ተዓዘብትና። ስለዚ ኣቐዲሞም ሰለስተ ምድባት፣ ክልተ ደቂ ኣንስትዮ፣ ሓደ እውን ናይ ደቂ ተባዕትዮ ምድብ ውድድሮም ዛዚሞም ኣለዉ። ነዞም ዕዉታት ናብ መስመር ክእትወልኩም እየ። ሚኬላ ሓድጉ ንናይ ንኣሽቱ ተቓደምቲ ወይ ጁኒየር ኣትሌት ሮማና ሒዝዋ ኣሎ። ናብ ሚኬላ ሓድጉ ከስግረኩም። ኣብ በለይ ክቡራት ተዓዘብቲ፣ ሕጂ ከምቲ ኣቐዲሙ ሙሴ ክብሎ ዝጸንሐ ሻምፒዮን ኤርትራ 2023 ናይ ጽርግያ ውድድር በዚ ክትሪእዎ ዝጸናሕኩም ጀሚሩ ኣሎ። ኣብዚ ኸዓ ናይ ጁኒየር ደቂ ኣንስትዮ እውን ኣቐዲሙ ኣብዚ ረፍዲ እዚ ክካየድ ጸኒሑ ኣሎ። ብናይ ደቂ ኣንስትዮ ዕውቲ ምሳይ ኣላ ኣብዚ። ኣብ ናይ ደቂ ተባዕትዮ ግን ጌና እቶም ኣካየድቲ ናይዚ ውድድር ስለ ዘየጽደቕዎ እቲ ውጽኢት ንቁሩብ ግዜ ክንጽበ ኢና ማለት እዩ። ሩምና፣ እንቋዕ ኣብዚ ኣብቅዓኪ። እስከ ጸወታ ከመይ ነይሩ? ሻምፒዮን ምዃንኪ ኸ ከመይ ይስምዓኪ? ቴንክ ዩ። መጀመርያ ነዚ ዕድል ዝሃብኩምኒ ማራ እየ ደመስግነኩም። ካልኣይ ከኣ ነዚ ክፈጽመኒ ዝኸኣለ ንልዑል ፈጣሪ ኣመስግኖ። ካልኣይ ከኣ እዚ ጸወታ እዚ ማራ እዩ በዳሂ፣ ካብ ዓቐን ንላዕሊ እዩ። ኣብዚ 8 ወርሒ ከይገበርኩ ትሬን ክኣቱ ኮርሶ ዓቢ ከቢድ እዩ። ወርሒ ተፈሊኻ ከቢድ እዩ። ኣብ 2 ሰሙን ሰሪሐ ኣምጽኤ ዘለኹ ነዚ። እሞ ናይታ ኣብ ክሮኖሜተር ዝኸሰርክያ ግዜ ሎሚ ብምዕዋት ጸባ ሰቲኺ ወይ ከዓ ተኻሒስኪ ዶ ኣለኺ ትብሊ? ጸባ ጥራይ ካልእ ከማን ሰትየ ኣለኹ። ኣብዝላ ናይ 2 ሰሙን ካልእ እየ ተጸብየ። ናይ ዓቐን ንላዕሊ ኣይተጸበኹን፣ ክዕወት ኣይተጸበኹን ነይረ። እሞ ብሓፈሻ እዚ ጸወታ ከመይ ነይሩ? መቀዳድምትኺ ከመይ ረኺብክየን? ጸወታ በዳሂ እዩ። እቲአን ናይ ቅድም ምሳና ዝነበራ እሰን እየን ኣሳቲፈና። ኣብዚ ኸዓ ክርብሻና ውዒለን እየን፣ ኣይተጸበኹን ነይረ። ሒዘየን ግን ኣብ ቦላታ ስዒረ ኣለኹ። እሞ ከመይ ነይሩ ናይ መወዳእታ 200 ሜትሮ ርሕቀት ንፍጻመ ክትበጽሒ እንታይ ይስምዓኪ ነይሩ እስኪ? ኣብ መወዳእታ ንሓይልታት እናዘከርኩ እየ ወዲአያ። ኣብ ታዕሊም እየ ነይረ። ኣይተጸበኹን። ኣብዚኣ ቦላታ ብጽቡቕ ወዲአያ ኣለኹ ቦላታ። እሞ እዚ ዓወት እዚ ንመን ኢኺ ትውፍዮ? ዕድል ክንህብ ኣብዚ ነህለኪ ብዙሕ ህዝቢ፣ ብቀጥታ እውን ኣሽሓት ዝኾነ ህዝቢ ኣብ ዝተፈላለየ ኩርናዓት ሃገርን ዓለምን ኮይኑ ይከታተለና ኣሎ። ንመን ኢኺ ትውፍዮ እዚ ዓወት እዚ? ልዕለይ እኮ ኣደይ እያ ጽዒራ። ንዓኣ እያ ደወፍዮ ኸዓ ኩሉ ነገር ጻዕረይስ ንዓኣ እያ ዘወፍዮ ማለት እዩ። እሞ እንቋዕ ኣብዚ ኣብቅዓኪ ሻምፒዮን ኤርትራ ጉዕሽ። የቐንየልና ሩምና። ሕራይ ክቡራት ተዓዘብቲ፣ ከምቲ ኣቐዲምና ዝሓበርናኩም ናይ ደቂ ተባዕትዮ ጌና ክሳብ ሕጂ ኣይጸደቐን ኣሎ። እሱ ምስ ጸደቐ ኸዓ ናባኹም ንዕዉታትን እቲ ዝተረኽበ ውጽኢትን ሒዝናልኩም ክንመጽእ ኢና። ክሳብ ሽዑ ግን ምስ ዝተረፉ ዝካየድ ዘሎ ናይ ሻምፒዮን ውድድራት ክንሓድገኩም ኢና። ሰላም። ጁኒየር ደቂ ተባዕትዮ ውፅኢት ተወዲኡ ኣሎ። ቀዳማይ ዕዉት ቻምፒዮን ኤርትራ 2023 ሜሮን ምስግና ካብ ጋንታ ደንደን። ካልኣይ ኤርምያስ ዕቑባይ ካብ ጋንታ ኤሪቴል፣ ሮቤል ግርማይ ካብ ጋንታ ደንደን ሳልሳይ ዕዉት ቻምፒዮን ኤርትራ ኮይኖም ኣለዉ። ኩልኹም ተቐዳደምቲ ዕዉታት ደቂ ተባዕትዮ ጁኒየር ኣብ ተዳልዩ ዘሎ መሸለሚ ዳስ ምስ ንኽትረኽቡ ኢና። ዕዉታት ተቐዳደምቲ ጁኒየር ደቂ ተባዕትዮ በዚ ንጽውዖ ዘለና ዝርዝረ ስማት ተዳልዩ ዘሎ ናይ መሸለሚ ዳስ ሜሮን ምስግና፣ ኤርምያስ ዕቑባይ፣ ሮቤል ግርማይ ዕዉታት ቻምፒዮን ኤርትራ 2023። ካብ ዓበይትን ትሕቲ 23 ዓመትን ተቐዳደምቲ ደቂ ኣንስትዮ ቀዳመይቲ ዕውቲ ቻምፒዮን ኤርትራ 2023 ቅሳነት ወልደሚካኤል ካብ ጋንታ ሰራዊት ሳዋ፣ ካልኣይቲ ኣድያም ዳዊት ካብ ጋንታ ደንደን፣ ሳልሰይቲ ኤቨን ሃይለ ካብ ጋንታ ሰራዊት ሳዋ። እዘን ተቐዳደምቲ ኣብ ናይ ክልቲኡ ካታጎሪ ዕዉታት እየን። ስለዚ ኩልኹም ደቂ ተባዕትዮን ደቂ ኣንስትዮን ዕዉታት ንጽውዐኩም ዘለና ኣብ ተዳልዩ ዘሎ መሸለሚ ዳስ ኣብነታውያን ዓለም ብምዃን ኣፍሊጥኩማ ሃገር ከም ዘይኮነት ምዃን። ኤረና ታሪኽ ክንሰርሕ ኢና ንዘለኣለም። ምእንቲ ክብርኺ ወዮም ዝቐደሙ ኣለዉ ጀጋኑ ንስምና ዘኽብሩ። ምእንቲ ክብርኺ ዕስብ እዮም ዝሓድሩ ኣለዉ ጀጋኑ ኣሰር ዝኽተሉ። He's giving a voice to Erena, Meb Keflezgi. The heroes is here right now. ዘርእሰናይ ታደሰ። ዝዓበየ ወፍሪ፣ ወፍሪ ሃገር። ጸዊዖም ባንዴራ ሃገሮም እንዳንበልበሉ፣ ስደት ከይዓጀቦም ንስምናን ንስም ሃገሮም ብኽብሪ ዘስሙ። ስሞም ኣጸዊዖም ባንዴራ ሃገሮም እንዳንበልበሉ፣ ስደት ከይዓጀቦም ንስምናን ንስም ሃገሮም ብኽብሪ ዘስሙ። ኣብቲ ዝዓበየ ወፍሪ ሃገር፣ ስፖርት መለክዒ ምዕባለ ብቐሊሉ ዘይስገር። ስፖርት ክብረት ሃገር ዘሐደሰ፣ ዘርእሰናይ ታደሰ፣ ይርሓሰና ዘርኢ ወለዶ፣ መጻእ ብሩህ ተስፋ ብቕሳነት ክንከዶ። ስፖርት። ዘኪረ፣ ኣብ ሕልመይ ምሳኹም ሓዲረ። ኩልኹም ደቂ ገዛውተይ፣ ናሽቱን ዓበይትን የሕዋተይ። ከመለኹም ከመይ፣ ከመለኹም ከመይ፣ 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 ከመይ። ከመለኹም ከመይ፣ ከመለኹም ከመይ፣ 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 ከመይ። ኣነ ጻወት እምበር፣ ኣነ ጻወት እምበር፣ ኣነ ጻወት እምበር፣ ኣነ ጻወት እምበር፣ ኣነ ጻወት ሕራይ ክቡራት ተኸታተልቲ፣ ተመሊስና ኣለና። ከም ዝትከታተልዎ ዘለኹም ድሮ ሻምፒዮን ኤርትራ 2023 ናይ ጽርግያ ውድድር ናይ ኤሊትን ትሕቲ 23 ዓመትን ድሮ ጀሚሩ ኣሎ። ልዕሊ ሓደ ዙርያታት ከኣ ዘዊሮም ኣለዉ። ኣርባዕተ ሓሙሽተ ተቐዳደምቲ ዝሓዘት ጉጅለ ኣብ ቅድሚት ኣላ። ዓባይ ጉጅለ ከኣ ነዞም ተቐዳደምቲ እዚኦም ሸለል ዝበለቶም እያ ትመስል። ከም ወትሩ ምሳይ ኣብ ስቱድዮ ኣሰልጣኒ ክለብ ሰራይር ሳዋ ኣቶ ሙሴ ያሴል ኣሎ። ፈለማ ሙሴ ያሴል፣ እንኳዕ ሓጎሰካ። ኣቐዲሙ ክካየድ ኣብ ዝጸንሐ ውድድር ናይ ደቂ ኣንስትዮ ቀዳማይን ሳልሳይን ወርቅን ነሓስን መዳልያታት ዓቲርካ ኢኻ ናብ ስቱድዮ እንዳጎየኻ መጺኻ ዘለኻ። እንኳዕ ሓጎሰካ፣ እንኳዕ ፍረ ጻዕርኻ ረኸብካ። መጀመርያ እስከ ብሓፈሽኡ ቅድሚ ናብዚ ውድድር ናይ ኤሊትን ትሕቲ 23 ዓመት ምምጻእና፣ ንኹሉ ነቲ ዙርያታት ምስአን ኮይንካ ዝረኣኻዮ፣ ብሓፈሽኡ ከመይ ነይሩ እዚ ናይ ደቂ ኣንስትዮ ውድድር? መጀመርያ ሓፈሻዊ ስእሊ ክትበና። ሕራይ፣ መጀመርያ ነዚ ኣብዚ ክቡር ዕለት ከም ምሳኻ ኮይነ ነዚ ውድድር ክንትንትኖ ንዓይ ምምራጽካ ከመስግነካ እፈቱ። ናብቲ ውድድር እንድሕር ከድና ክልተ እዩ፣ ናይ ጁኒየር ነይሩ፣ እንደገና ናይ ዘን ኤሊትን ኣንደር 23 ነይሩ ክንብሎ ንኽእል ኢና። ምናልባሽ ግን ኣብተን ኣንደር 23 ምናልባሽ ብዝሒ፣ ኣብተን ጁኒየር ከኣ ዝተራእየ ጽቡቕ ነይሩ እቲ ስፒደን፣ ግን ቁሩብ ዘይመጣጠን ዕድመ ዝመስል ብቕዓት እዩ ነይሩ ኣብቲ ውድድር ክንብሎ ንኽእል። ኣብዘን ናይ ደቂ ኣንስትዮ ናይ ዓበይቲ ኣብዚ ንሕና ዝወዓልናሉ ግን ሓደ ሓደ ፈተነታት ተዘይኮይኑ ኣብ ውሱናት ሰባት ኮይኑ። ስለዚ ነዚ ክዕረ ምናልባሽ እቲ ጋንታታት፣ ኩለን ጋንታታት ተሪእናየን ሎማዓንቲ ደንደን ብክልተ፣ ደቡብ ብሓደ፣ ንሕና ብሰለስተ፣ ግን ደቡብ ምናልባሽ ሪዘርቫ ነይሮሞም፣ ካልእ ማልያ ድገበራ ማለት እዩ፣ ካብ በረኻ ዝመጻ። ስለዚ ሓፈሻዊ ግን እቲ ንደልዮ ስፒድ ንኽመጽእ እተን ጋንታታት ብሙሉአን ማዕረ እቶም ደቂ ተባዕትዮ ሸሽዱሽተ ተቐዳደምቲ ክሕዛ ክኽእላ ኣለወን። ስለዚ ብኡ መሰረት ከኣ እቲ ስፒድ ክዓቢ ክእል እምበር፣ ሎሚ እውን ኣብቲ ስፒድ ቁሩብ ዝሕትል ዝበለ ይመስል ነይሩ። ኣብ ሓደ ሓደ ግን ጠቕላላ ኣብቲ ኣቨሬጅ ስፒድ ግን ደሓን ከምጽኦ ክእል ይኸውን እምበር፣ እዚ መስል ነይሩ ሎሚ። ናይቲ ብሓጎሰካ ዝበልካኒ ኸኣ የቐንየለይ፣ ሓጎስ ኩልና። ስለዚ ምስ ሓጎስካ ኢኻ ኣብ ስቱድዮ ቴሌቪዥን ኤርትራ መጺኻ ክትንትን ሎሚ። ቀዳመይቲ መንገዲ ቅሳነት፣ ሳልሰይቲ ከኣ መንገዲ ፌበን፣ ክልተ መዳልያታት ዓቲርካ ኣለኻ። ጽቡቕ። ሕራይ ሙሴ፣ ናብዚ ውድድርና ክንኣቱ ኢና ሕጂ። ምናልባት ድሮ ናብ ካልኣይ ዙርያ ገጾም ይኸዱ ኣለዉ ተቐዳደምቲ። ኣብ ቀዳመይቲ ዙርያ ሓንቲ ጉጅለ ተፈጢራ ኣላ። ከም በዓል ወዲ ዓላ ድሓዘት፣ እዞም ንሪኦም ዘለና ተቐዳደምቲ ማለት እዩ። ክልተ ናይ ሰምበል፣ ሓደ ናይ ደንደን፣ ሓደ ኤሪቴል፣ ሓደ ብውልቂ እንተዘይተጋጌ። ኖ፣ ናይ ውልቂ እዩ፣ ናይ ደንደን ኣይኮነን። ናይ ደንደን። ሓደ ናይ ደንደን እዩ፣ ናይቲ ኤሪቴል ግን የለን። ኤሪቴል የለን፣ ክልተ ናይ ውልቂ ኣለዉ። ጽቡቕ። ስለዚ እዞም ተቐዳደምቲ እዚኣቶም ካብ መጀመርያ እዮም ናይ ምምላቕ ፈተነ ኣካይዶም ዘለዉ። ክወጽዎ ድዮም 174 ኪሎ ሜተር? ምናልባት ነቲ ውድድር ከ እንታይ ጽልዋ ክፈጥረሉ ይኽእል ዝብል ገምጋም ኣለካ? እወ፣ ከምዛ ንሪኣ ዘለና እዛ ግሩፖ ምናልባሽ ነቲ ጸወታ ህይወት ክትዘርኣሉ ትኽእል እያ። ካብቶም ኣብቲ ናይ መጨረሻ ግን ንኹሎም ትጽበየሎም ተቐዳደምቲ ምናልባት ግን እዚ ኣቐድም ኣቢሉ ዝተኻየደ ውድድር ናይ ጁኒየር። ናይ ጁኒየር እዩ። ጁኒየር ዕዉታት እዮም። ደንደን፣ ኣስፔኮ፣ ቴለ፣ ኣስፔኮ። ጽቡቕ። እቲ ውጽኢት ክንደይ ሰዓት እዮም ሃሪሞም፣ እንታይ መን መን እዮም ተዓዊቶም፣ ምናልባት ኣብ ባሕቲ መስከረም ዳሕ ደለዉ ስቱድዮና ዳሕራይ ክሕብሩና እዮም። ክንከታተላ ዝጸናሕና ግን ኣቐዲማ ዝተኻየደት ኮይና፣ ናይ ጁኒየር ተቐዳደምቲ ዘካየድዎ ሓያል ቅጽበታዊ ውድድር እዩ። ጽቡቕ ሙሴ፣ ስእሊ መጺእና ኣሎ፣ ንኺድ። ሕጂ እንታይ ማለት እየ፣ ሓደ ምናልባሽ ካብ ኩሉ ተጻወትቲ ሕጂ ብዛ ግሩፖ ዘሎ መን እዩ ኣብቲ ቅድሚት ትጽበዮ? እዚ ክትሕዝ ኣለካ ማለት እየ። እቲ ብቅድሚት ትጽበዮ ንመጨረሻ ከምጽኣለይ ግዜ እዩ ወይ ከኣ ነዚ ውድድር ክስዕረለይ እዩ ዝብል ኣብዚ ግሩፖ ሃልዩ እንድሕር ደኣ ተርኡ የበርክት ኣሎ ኣብዚ ነቲ ዝጽበዮ ዘሎ ሰብ ሓደጋ እዩ ማለት እዩ ነታ ጋንታ። ምኽንያቱ 173 ቀሊል ኣይኮነን። ሙሉእ መዓልቲ ኢኻ ክትዝውር ክትውዕል። ኣብዚ ዝኾነ ጋብ ክፍጠር ይኽእል እዩ። ኣርባሒ ድዩ? መኣስ እዩ? እቲ ጋብ መኣስ ይፍጠር ኣሎ ክትፈልጥ ኣለካ። ካብ መጀመሪኡ እንድሕር ተፈጢሩ ግን ኣብቲ ዝደለይዎ ሰዓታት ሪትሞም እንዳሓለዉ እዮም መፂኦም ከርክቡኻ። ስለዚ ምናልባሽ ነቶም ናይ ግሊ ተወዳደርቲ ምናልባሽ ከም ኣቀላጠፍቲ ነቲ ፀወታ ክኸውን ይኽእል እዩ። ዋላ ሙሉእ መዓልቲ እውን ከምዚ ኢላ ክትከይድ ትኽእል እያ። ግን ኣብቲ ንመጨረሻ ከም ታርጌት ሒዝካዮ ትኣቱ ተቐዳዳማይ ኣብዛ ቅድሚት እንድሕር ኣሎ፣ እንድሕር ከዓ የበርክት ኣሎ ኮይኑ፣ ዳሕራይ ኣብቲ ድሕሪት ከም ዘይናትካ ክትሪኦ ኢኻ ማለት እዩ። ስለዚ ምናልባሽ በጋጣሚ እያ ተፈጢራ ትኸውን እዛ ግሩፕ እዚኣ። ጋንታታት ኮነ ኢሎም ብመደብ ካብ መጀመርያ ክሃድሙ፣ ጸቢብ እዩ ዝሓስቡ ኣይመስለንን። እወ፣ ንምንታይ ዕላማ ኢኻ እሞ ክትሃድም? ስለዚ ግን ሓደ እንድሕር ሰዲዶም ምናልባሽ ነቶም ካልኦት ከስርሕዎም ይኽእሉ ድብል ገምጋም ክህሉ ኣለዎ። ግን ካብቶም ኣለዉ ንብሎም ሕጂ ወዲ ዓላ ተደይተጋገ፣ ወዲ ዓላ ሕጂ ኣብቲ መጨረሻ ካብቶም ትጽበዮም ተጻወትቲ እዩ። ምናልባሽ ደቂ ጋንትኡ ስለ ዘለዉ ኣብዚ ጋንትኡ ወዲ ጋንትኡ ክሰርሓሉ ክኽእል ኣለዎ እየ ድብል ኣነ ከም ኣሰልጣኒ። ምኽንያቱ ካብቶም ንደልዮም ኣብቲ መጨረሻ ንሪኦም ሰብ እዩ ወዲ ዓላ። እቶም ካልኦት ግን ከምዛ ዝበልኩኻ ኣጋጣሚ ትፍጠር፣ ኣብ ብልሒ እንድሕር ትምርኮስ ኮይኑ ተጻዋታይ ሕጂ እዚ ጋብ እዚ ኣድቫንቴጅ ኣይኮንካን ትወስዶ። ሪትሞኻ ሓሪኻ ናትካ ሪትም ሓሊኻ ኣበይ ትበጽሕ ምኻድ ኣገዳሲ ይብሎ እምበር ነዊሕ ደሎ እቲ ኪሎ ሜተራት በዚ ዝበልኩኻ እዩ ዝረአ ማለት እዩ። ጽቡቕ። ምናልባት ተሃዲማ ዘላ ቀዳመይቲ ጉጅለ ነዞም ኣቐዲምና ክንጠቕሶም ዝጸናሕና ተቐዳደምቲ ዝሓዘት ናብ ከባቢ ፎርቶ በጺሓ ኣላ። እታ ዓባይ ጉጅለ ገና ኣብ ታሕቲ ኣብ ደም ባንክ በጺሓ ኣላ። ስለዚ እቲ ጋብ ቁሩብ ግፍሕ ዝበለ ኮይኑ ይስማዓካ። ይኹን እምበር ካብ ዓባይ ጉጅለ እውን ብዙሕ ናይ ምምላቕ ፈተነታት ዝካየድ ዘሎ ኮይንና ንሪኦ ኣለና። ምኽንያቱ ቀዳሞት ክልተ ሃዲሞም ኣለዉ፣ ዳሕራይ በብሓደ እውን ኣለዉ፣ ሰለስተ ተር ኢሎም ተሰሪዖም ኣለዉ። ስለዚ እዚ ውድድር እዚ ካብ መጀመሪኡ ዝሓየለ ዝመጽእ ዘሎ ኮይኑ ይረኣየካ። ምናልባት ከዋጽእ ድዩ ዳሕራይ ክሳብ 174 ኪሎ ሜተር ብኸም ደረጃ ክትኸይድ እቲ ፍጥነቱ ምናልባት ካብ መጀመሪኡ ንሪኦ ኣለና። ጉያ በዝሖ ኣሎ። እወ፣ ሓደ እታ ፈታኒት ትበሃል እታ 7% ዝዓቐና ኣብዛ እንዳ ፎርቶ ዝደለናያ ዘላ ቦታ እያ ማለት እዩ። ተደይ ኮይኑ ኩሉ ጎላጉል እዩ። ጎላጉል ዝዓብለሎ ውድድር እዩ። ሕጂ እዞም ዳሕረወይቲ ጉጅለ ብናይ ብዙሓት ዓቕሚ እዮም ዝጓዓዙ ዘለዉ። ኩሉ ግዜ ኣታክ እንድሕር ኣሎ ኮይኑ እቲ ስፒድ ብኡ መጠን ይልዕል። ግን ናይ ነፍሲ ወከፍ ናይ ሓሙሽተ እዞም ቅድሚት ዘለዉ ግን ሓሙሽተ ሰባት እዮም። ካብቶም ሓሙሽተ ሰባት ክንደይ እዮም ክስሕቡ ናብታ ውድድር? ከምዚ ዝበልናዮ ሕጂ ወዲ ዓላ እንድሕር ኣሎ ቅድሚት ኮይኑ መስዋእቲ ዝገብረሉ ነገራት ዘሎ ይመስለኒ ኣብ ሰዓት እዚ። ምኽንያቱ ብዙሕ ነገራት እዩ ገና ንግሆ እዩ ዘሎ። ንግሆ እዩ ዘሎ። እንደገና መን እዩ መን ኣሎ ኣብቲ ቅድሚት ከዓ ክትፈልጥ ክትክእል ኣለካ። ዳሕራይ ዝመጻካ ሓርጭ ሒዝካ ክትጸንሕ ኣለካ ንዳሕራይ ዝመጻካ መጥቃዕቲ። ስለዚ ንዓና ከም ኦድየንስ ጽብቕቲ እያ፣ ተዘናግዓና ትኽእል እያ። ግን ኣብዚ ውድድር ለውጢ ከተምጽእ እያ ኢልካ ኣይተሓስባን ኢኻ እዚኣ። ምኽንያቱ ዋላ ጋብ እንተገፊሕ እዩ ኣብ ሓደ ሪትም እንዳሓልዮም ዝኸዱ ተቐዳደሚ ብዙሓት ናይ ዞባ ማእኸል ከማን ስለ ዘለዉ ከንክንዎ ጸገም እዮም። ኣብነት ክትብል ትኽእል ኤሪቴል ክወፁ ክእሉ እዮም። ዋላ ፕሮፌሽናል ኣይወፁ ኣስፔኮ ክወፁ እዮም። ደንደን ምናልባሽ ናቶም ስለ ዘለዎ ማለት እዩ። ስለዚ ኣብ ከምዚ ዓይነት ህውኽ ኢልካ ዝኸይድ ከምቲ ዓሚ ከምዚ ነይራ ትዝክር እንድሕር ኮንካ ምናልባት ቤት ትምህርቲ ባርካ በፂሓ ኣላ። እታ ገና ዓቐብ ናይ ሚኒስትሪ ዜና ትድይብ ኣላ እታ ዓባይ ጉጅለ እቲኣ ከዓ ከባቢ ቤት ትምህርቲ ባርካ በፂሓ ኣላ እታ ቀዳመይቲ ጉጅለ። እዚ ምናልባት ነታ ቀዳመይቲ ጉጅለ ብከምዚ ክትገልፆ ዝፀናሕካ ሙሴ ዘይከርብሕ ይኽእል ይኸውን። ኣብ ካልኣይቲ ጉጅለ ኸ ክፈጥሮ ዝኽእል ክልተ ነገራት ክንዕዘብ። ምናልባት ዓባይ ጉጅለ ምኻድ ናይዛ ኣርባዕተ ሓሙሽተ ተቐዳደምቲ ሒዛ ከይዳ ዘላ ጉጅለ ንገለ ነገር ተቐዳደምቲ ከርብሕ ክኽእል ይኽእል ይኸውን። ኮፍ ኢሎም ክውዕሉ ረብሻ ዘይብሉ ውድድር ከካይዱ ድመርፁ ተቐዳደምቲ ክህልዉ ይኽእሉ ይኾኑ። ምናልባት እቶም ሰዓቶም ሓልዮም ከጥቅዑ ዝደልዩ ከም ዝድበልካዮ ኩነታት የእጋር ደናጉ ናይ ካልኦት ተቐዳደምቲ ኣብ ግምት ኣእትዮም ሓሲቦም ክሃድሙ ዝኽእሉ ተቐዳደምቲ፣ በላሕቲ ተቐዳደምቲ ምናልባት እንተ ደኣ ርግእ ክትብል ክኢላ እታ ዓባይ ጉጅለ ንዖም ከርብሕ ይኽእል ይኸውን። ዳሕሪ ኣብ ደስ ዝበሎም ሰዓት ምስ ሓይሎም ክወፁ ይኽእሉ ይኾኑ። ዓባይ ጉጅለ ግን ነዚ ጋብ እዚ ከም ዝቐድም ኣቢለ ክገልፆ ዝፀናሕኩ ኔው ሽዳ ሓሊፋ ትኸውን እያ ቀዳመይቲ ጉጅለ። ሕጂ እዮም ንሳቶም ናብ ቤተ ክርስቲያን ቅዱስ ሚካኤል ዝበፅሑ ዘለዉ እዛ ዓባይ ጉጅለ። ስለዚ ኣብ ዓባይ ጉጅለ ከ እንታይ ለውጥታት ክመፅእ ይኽእል ዝብል ገምጋም ኣለካ ሙሴ? ሕጂ ርአ ተስፋ ልደት፣ ከምቲ ዝበልኩኻ ኤቭሪ ቲም ነናታ ራይደር ኣሰሊፋ ኣብ ቅድሚት። ቴለ ንህለው፣ ኣስፔኮ ኣለዉ፣ ሜሮን ተሸሞ ኣሎ። ኩሎም እዚኦም። ሕጂ ኣብ ምንታይ ኢና ንመጽእ መስለካ? ልክዕ እዩ ዝድበልካዮ፣ እቲ ሓደጋታት ይረኣየካ፣ ግን ኣበይ ናይ እዋን ይኮነን ንምባል እዩ። ሪትም ምስ ሓለወት፣ ጋንታ ምልእ ተገዲማ፣ እቲኦም ከኣ እንዳሰሓቡ፣ ሽዑ ክትግምግሞ ትኽእል ኢኻ። ሽዑ ዋላ ድሕሪ ክንድዚ እውን ከርክብዎም እዮም ክትብል፣ ታይም ሊሚት እያ መሓዝያ። ብኸምኡ እዮም ክኸደዎም። ሕጂ ግን እዚ ዘይተረጋግእ ኩነታት እዩ ዘሎ። እቲ ሓደ ወፅእ፣ እቲ ሓደ ስዕብ። ኣሰልጠንቲ ናይተን ኣንጻር ጥቕሞም ከይዱ ዘሎ ኣሰልጠንቲ ከዓ ስቕ ኢሎም ኣይርእዩን እዮም። ብራድዮ ሰምዕዎ እዮም፣ ብረድዮ ርክብ መን ሃዲሞም ከም ዘለዉ ስለ ዝንገሩ፣ ንዕኡ ሪኦም እውን እቲ ናቶም ስጉምቲ ኣብ ምውሳድ ኣይበጽሑን ዘለዉ፣ ንዕኡ ክወስዱ እዮም። ምኽንያቱ ናይ ዝተፈላለየ ጋንታታት ሰዲድካ፣ ዝተፈላለያ ጋንታታት ሱቕ ዝብላ ኣይመስለንን። ስለዚ እቲ ጸወታ ካብ መጀመሪኡ ከምዚ ምጅማሩ ክምቅር ከም ምዃኑ ጽቡቕ እዩ። እዎ ክብል እዩ፣ ገለ ገለ ገለ፣ ግን መጨረሻ ኣብቲ ዓወት ዘንጊ ደስቅለካ ግን ገና 75 ሚእታዊት ኣቢሉ ኣለዎ ብሕጂ። ገና ግን ተረፋ ከምዚ ኣሎ። ምጅማሩ ግን ነቲ ቅድድም ህይወት ህቦ ከም መጀመሪ። ጽቡቕ ሙሴ፣ እስከ ሓፈሻዊ 2008 ዳንኤል ተኽለሃይማኖት፣ 2011 ፍረቃልሲ ደበሳይ፣ 2012 ዳንኤል ተኽለሃይማኖት፣ 2013 ሜሮን ተሾመ፣ 2014 ኣማኑኤል ገብረዝጋብሄር፣ 2015 ናትናኤል ብርሃነ፣ 2016 ዳንኤል ተኽለሃይማኖት፣ 2017 ሜሮን ኣብርሃም፣ 2018 መርሃዊ ቅዱስ፣ 2019 ናትናኤል ብርሃነ፣ 2021 ዳዊት የማነ፣ 2022 ከኣ መርሃዊ ቅዱስ እዮም ዕዉታት ኮይኖም ዘለዉ። 2023 ከ እንታይ ገምጋምካ? ሓፈሻዊ ገምጋም ክስቶ ክዕወት እዩ ንምባል ኢለ ዘይኮንኩ፣ ኩነታት ናይቶም ተቐዳደምትና ኣብ ግምት ኣእቲኻዮ፣ ፕሮፌሽናል ተቐዳደምትና ምናልባት ኣብ ዝተፈላለዩ ውድድራት ዓበይቲ ዓወታት ከመዝግቡ ጸኒሖም እዮም። ስለዚ ንኩሉ ብግምት ኣእቲኻ፣ ኩላቶም ከኣ ናብዚ ውድድር እዚ መጺኦም ኣለዉ፣ ወፊሮም ኣለዉ። ስለዚ ናይ ሎሚ ዓመት ውድድር ከ እንታይ ዝብል ገምጋም እዩ ዘለካ? ከመይ ክኸውን? እቲ ናትካ ቅማረ ከመይ? ማለት ዋላ እቲ ገምጋም ቁሩብ ክትህበሉ ትኽእል ትኸውን ኢኻ፣ ግን ሓፈሻዊ ናብ ድሕሪት ኢኻ ትምለስ። ኢንተንሲቲ ዝበሃል ኣሎ። መን ኣብ ውድድር ቀንዩ? ከምዚ ዝረኣናዮ ኣማኑኤል ገብረዝግኣብሄር ኣብ ጂሮ ዲ ኢታልያ ዘርኣዮ ብቕዓት ከምኡ ዓይነት ብቕዓት የለን። ብጣዕሚ፣ ብጣዕሚ ጥርዚ ዝበጽሐ ብቕዓት እዩ ሒዙ መጺኡ። ናቱ መርኣያ ኸኣ ኣብዚ ክሮኖሜትሮ ርኢናዮ። 50.1፣ ምስ ሓደ ሓደ ፕሮፌሽናል 48፣ ተሓለፈ 48.7 ክውዳእ እዩ ኢለ ኣነ ብነብሰይ። እቲ ዝረኣናዮ ግን 50.1 እዩ ሃሪሙ። ሕጂ እዞም መጺኦም ዘለዉ ፕሮፌሽናል ናትና፣ መርሃዊ ቅዱስ ኣሎ። ምናልባሽ ሕጂ መርሃዊ ቅዱስ ዳርጋ ንወርሒ ኸውን ኣብ ውድድር ኣይጸንሐን። ኢንተንሲቲ የለን ክትብሎ ትኽእል፣ ግን ጻዕቂ ናይ ውድድር ኣይነበረን እሞ፣ ከምቲ ካልእ ኸ ነናቱ መንገዲ ኣለዎ። ነቲ ናይ ጻዕቂ ናይ ውድድር ኣብ ዘይምጽናሕኻ እንታይ ተጠቂምካ ትጻወት? እቲ ጸወታ ብሪሊ ኣዝዩ ሓያል ክኸውን ከም ምዃኑ ሎሚ ፍሉጥ እዩ። ምናልባሽ ሰባት ኣብ ዓቐብ ጥራይ ይጽበዩ። ኣብ ካልእ እውን ገለ ሓደ ኣደናቒ ነገር ክትርኢ ትኽእል ኢኻ። ስለዚ እዛ ዝበልካኒ ዳሕራይ ተተዘክረኒ ምሓሸ። ምኽንያቱ ሕጂ ገና እዩ ዘሎ። እቲ ዓቕምታት ክንሪኦ ኢና፣ ናይ ምብልሻው ኣሎ ወይ ናይ ገለ፣ ኣምላኽ ብሰላም የወድኣዮም። ብዝኾነ ግን ኩሉ ግዜ እንድሕር ንሕና እቶም ናይ ሎካል ተጻወትትና እውን ብዙሓት ስፕሪንተራት ዘይተሳተፉ ኣለዉ። እዚ ሕጂ ብመንጽር ዕድመ ማለት እዩ፣ ንኣሽቱ ስለ ዝኾኑ። ኣብዚ ናይ ዞባ ማእኸል ዝግበር ሓያላት ስፕሪንተራት ማለት እዮም ንሳቶም። ስለዚ እዚ ውድድር ንዕኦም ስለ ዘይኮነ ንሳቶም የለውን። ስለዚ እቶም ናይ ዞባ ማእኸል እውን ኣቕሊልካ ክትሪኦም ኣይትኽእልን ኢኻ። ሕጂ ኣብኡ እዩ እቲ፣ ሕጂ እውን እቲ ቆሪጽካ ንምኻድ እዩ እቲ ኩሉ ዘሎ ኣካይዳ። ከምዚ ዓይነት ነታ ግሩፕ ኣየርብሓን እዩ ተስፋልደት። ከምዚ ዓይነት ኣካይዳ ከርብሓ ኣይክእልን እዩ። ነቲ ተዋሂቡ ዘሎ ጋብ ኣብ ሓጺር እዋን ከተጽብቦ እንድሕር ደሊኻ ግን ምናልባሽ ኣኽሊሉ ክኸውን ይኽእል እዩ። ተደይተጋግየ ኣኽሊሉ እውን ስቕ ኢሉ ክኸይድ ኣይደልን እዩ። ፓርከ እታ ናይ ኣንደር 23 እውን እደልያ ስለ ዝኾነ እሱ ማለት እዩ። ስለዚ ከምዚ ዓይነት ሪትም ዝሓለወ ስፒድ እንድሕር ከይዱ እንዳጸበበ፣ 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 እንዳጸበበ ክኸይድ እዩ። ምኽንያቱ ከምቲ ናይ ቅድሚ ሕጂ፣ ከምቲ ናይ ዓሚ ንሪኦ ዝነበርና፣ እቲ ግዜ እንድሕር ተሓበረና፣ እንድሕር ኩለን ኣብተን ጌይት፣ ኣብታ ናይ ከረን ሆቴል እንድሕር ኣርእዮምና፣ ግዜ እንዳረኣና፣ እቲ እንዳወረደ፣ እቲ እንዳደየበ ክንሪኦ ኢና። ኣብ መጨረሻ ግን ከምዚ ዝበልኩኻ፣ እቲ ቅልስ ምናልባሽ በቶም ፕሮፌሽናላት ክቕለስ ይኸውን እዩ፣ ፍሉጥ እዩ። ምኽንያቱ ደደረጃኻ ምፍላጥ ጽቡቕ እዩ። ዓቢ ኣሎ፣ ንእሽተይ ኣሎ። ስለዚ ኣብ መንጎ እዞም ዓበይቲ ፕሮፌሽናላት ኣብቲ ዝመጽእ ቅልስ እቶም ዘድልዩ ሰባት ክመፁ እዮም፣ ካብኦም ከዓ እቲ ሓደ ክስዕር እዩ ማለት እዩ። ስለዚ ዓባይ ጉጅለ ግን ክሳብ ሕጂ ዕረፍቲ ትረክብ የላን። ኣቐዲሙ ኣኽሊሉ ርኢናዮ፣ መትከል እውን ንህለካ ሕጂ ትሕቆን ኣላ። ይፍትን ኣሎ። ኣማኑኤል ንደገ ወፂኡ ጸኒሑ ብቕድሚት ይከታተል ኣሎ። ስለዚ ቻምፒዮን ኤርትራ ከዓ ኩሉ ግዜ ብቕጽበታዊ ውድድር ኣብ ታሪኹ ሓንሳብ ጥራሕ እዩ ተወዲኡ ዘሎ። ኣብ ኩሉ እቲ ካብ ድጅምር ኣትሒዙ ዳንኤል ሰዓረ። እንዳሃደምካ እዩ ዝውዳእ፣ ወይ ከዓ ጉጅለ እንዳተቆርጻ፣ እንዳተቆርጻ፣ እንዳተቆርጻ ብዝፍጠር ኩነታት እዩ ዝውዳእ። እሞ ምናልባት ከምኡ ዓይነት ጉጅለታት ንኸይፍጠራ ካብ ዝብል ናይ ርእሰ ምትእምማን ኩነታት እዩ። ምናልባት ኣብ ቅድሚት ተደኣ ወፂኣ ብኡ ጌራ ክትቕፅል፣ ዝሓለፈ ዓመት ተደኣ ርኢናዮም ናትናኤልን መርሃውን ልዕሊ 110 ኪሎ ሜተር እዮም በይኖም ዘዊሮም ወዲኦሞ። ካብቲ ዝነበረ 160 ገለን ኪሎ ሜተር፣ 110 ኪሎ ሜተር ልዕሊኡ ባዕሎ እዮም ዘዊሮም ወዲኦሞ። ስለዚ ከምኡ ብቕዓት ዘለዎ ተቐዳዳማይ ምስ ዝሃድም፣ ከምኡ ዓይነት ተኽእሎታት እውን ከጋጥም ስለ ዝኽእል፣ ስለዚ ብቅድሚት ንዝኸይድ ጉጅለ ኣዚኻ ከተስተውዕለሉ ክትኽእል ኣለካ። መን ምስ መን ከይዱ እንታይ ክገብር ይኽእል ምስትውዓል ኣገዳሲ ኮይኑ ይረኣየካ። እወ፣ ሕጂ ኣብ ናይ ዓሚ ንምጻእ ተስፌ፣ መርሃውን ናቱን ሃዲሞም ከለዉ ቢንያም ክሳብ 10 ሰከንድ ብጽሕዋ ነይሩ። ኣብዚ እንታይ ኢልና? ኢምፖሲብል ከርክቦም ኣይክእልን እዩ ሕጂ። ምኽንያቱ ዋጋ ከፊሉ እዩ ናትናኤል ብርሃነ፣ መርሃዊ ከፊሉ እዩ ናትናኤል ተስፋጽዮን። ኣብታ ናይ ላስት ኣብ ባርካ፣ ኣብታ እንዳ ትራፊክ ኣርኪብዎም እዩ ነይሩ። ሪትም ምስ ረኣዩ ብግዜ ስለ ዝሕዝዎ ዝነበሩ ነቲ ጸወታ እዮም ወዲኦም ወሳቶም። ካብ ፍርቂ ሰዓት ኣይሕልፍዋን ነይሮም ትርኢ ተነይርካ። እዋ። ፍርቂ ደቂቕ እባ ክብል እየ። ፍርቂ ካብ 30 30 ሰከንድ፣ እዋ። እሳ ጥራይ እዮም ዘሕልፍዋ ክሳብ 10 ኣብጺሖማ። ዳሕራይ ከኣ ሃሪሞም፣ ሃሪሞም፣ ሃሪሞም ከኣ ኣብ ዝለዓለ ኣብጺሖማ። ስለዚ ሪትምካ እንዳሓለኻ እንድሕር ከድካ እቲ ግዜ፣ ሕጂ እዛ ዳሕረወይቲ ግርጮ ትሕቆን እያ ደላ። ምኽንያቱ ገና ኣይትወሃድን እያ። ክሳብ 30 40 ኪሎ ሜተር ዝኸዱ ማእለያ ዘይብሉ ደርጓዕጓዕ ክህሉ እዩ። ዳሕራይ ግን ኣብ መጨረሽኡ ኣብ ከባቢ 50 60 ምስ ከዱ ግን 110 ገለ ክተርፍ ከሎ እቲ ንክትዛረበሉ እውን ደብህገካ ሰባት ወይ ከዓ ዓይነት ጸወታ ክመጽእ ይበሃል እየ። ጽቡቕ። ድሮ ናብ ከባቢ ብሚስተ ዝተጠወዮ ናብ ባሕቲ መስከረም ገጹ ትመጽእ ኣላ ዓባይ ጉጅለ። ከም ንሪኣ ዘለና እውን ገና እዛ ጉጅለ እዚኣ ከምዚ ኣቐድም ኣቢልካ ክትገልጾ ዝጸናሕካ ረጊኣ ትኸደሉ ኩነታት ገና ኣይተፈጥረን ዘሎ። ምናልባት ክትእከብ ኣይከኣለትን ደላ። ክሳብ ሕጂ ምናልባት ተሰሪዓ ሕጂ ተር ኢላ እያ ትኸይድ ደላ። ሜሮን ስሕብ ስለ ዘሎ፣ እዚ ሪትም ኣተሓዛዚ ንነዊሕ እዋን፣ ኩሉ ግዜ ተቐዳዳማይ ንነዊሕ እዋን ብሓደ ዓይነት ኣካይዳ እንድሕር ከይዱ፣ እቲ ዝደልዮ ግዜ እዩ ዝዕቅብ። ስቕ ኢልካ ብየማነ ጸጋም ምውጻእ እንድሕር ኮይኑ ግን፣ እቲ ዘለካ ናትካ ሪዘርቭድ ፓወር ምህላኽ ተደይ ኮይኑ ዋላ ሓንቲ ትገብር ኢኻ። ከምዚኣ ኢልካ ግን ተሰሪዕኻ ነንሕድሕድካ፣ ናትናኤል እውን ሕወሶም ኣሎ፣ ናትናኤል ብርሃነ ተደይ ተጋግየ መጺኡ ኣሎ። እዋ። ስለዚ ሪትምካ ሓሊኻ እንድሕር ከድካ፣ ኒያንከ ናይ ክልተ ዙር እያ እዛ ሃዲማ ደላ ግሩፖ ንምጽባባ ማለት እዩ። ሕጂ ነዚኣ እውን ከርክብዋ ኣይክደልዩን እዮም። እንታይ እዮም ክደልዩ? ምኽንያቱ እቶም ዘመሓድሩ፣ እቶም ፓወር ኣለና ዝብሉ ሰባት ከመሓድርዋ እዮም ደልዩ። ስለዚ ንዓ ነታ ጋብ እውን ከልግብዎም ኣይደልዩን እዮም። ኣበየናይ ሰዓት ኣርክብዋ እሶም ስለ ዝፈልጡ፣ ክሳብ ሳ ኣብኡ ደብጽሕዎም ብናይ ካልኦት ጉልበት ምኻድ እውን ዓቢ ብልጫ ስለ ዝኾነ ንዕኦም፣ ከምቲ ዝበልኩኻ፣ ኣርኪቦሞም፣ ኣጽቢቦማ፣ ከምዚ፣ ከምዚ እንዳተባህለ ንኦድየንስ ጽቡቕ ከኺደ እዩ እዚ። ጽቡቕ። ከባቢ ከረን ሆቴል በጺሖም ኣለዉ። ኣልቤርጎ ኢታልያ ከባቢ ከረን ሆቴል በጺሖም ኣለዉ። ያ፣ እዞም ከረን ሆቴል። ቀዳመይቲ ጉጅለ። ስለዚ ዓባይ ጉጅለ እውን እንዳተመቓቐለት እያ ትመጽእ ዘላ። ምናልባት ክንደይ ዘሎ እቲ ጋፕ፣ በዓል መን እዮም ኣብ ቅድሚት ዘለዉ፣ ምናልባት ሓፈሻዊ መብርሂ ክቡና ናብተን ካልኦት ግዝያዊ ስቱድዮና። ኣብዚኣ ክንረኽባ ንኽእል ኢና እንታ ግዜ፣ ምናልባሽ ናብኣ እንድሕር ኣምጺእና፣ እዋ። ናብታ ከረን ታይም ስለ ዝሕዝ ዘሎ ከኣ ናይ ክንደይ ፍልልይ ከም ዘሎ ልክዕ። ንሕዞ ንኽእል ኢና። ጽቡቕ። ግን ከምኡውን፣ እዋ። ካሜራ ኣብኣ እንተምጺእና ናብታ ከረን ሆቴል ክበጽሑ ከለዉ ንሳቶም። እዋ። ድሮ እውን ዓባይ ጉጅለ ብክልተ ተመቒላ ኣላ እዋ። ንህል። በዓል ሜሮን ተሾመ ዘለዋ፣ መትከል ኢዮብ ዘለዋ ጉጅለ ኣላ ኣብ ቅድሚት። ስለዚ ነታ ዳሕረወይቲ ጉጅለ ዝደቕስ ናይ ክኸውን ነዚኣ ሕጂ ሸለል ኣይብልዋን እዮም። ኣይክብልዋን እዮም፣ ልክዕ። ምኽንያቱ ብብዝሕን ብዓይነትን ብፍላይ ናትናኤል ዝያዳ። ብርሃነ እዩ ድጎያ ዘሎ ሕጂ። ምኽንያቱ ቀሊል ነገር ኣይኮነን። በዓል ሜሮን ተሾመ ኣብ ጎልጎል እንታይ ዓይነት ብቕዓት ኣለዎ፣ ኩልና ንፈልጦ እዩ። ልክዕ። ስለዚ እዚኦም ምናልባት ገና ኣይወድእዋን ዘለዉ ፎርቶ። እዋ። ኣይጀመርዋን። እዋ፣ ቀጽል ሕራይ። እዋ፣ ጽቡቕ። ፎርቶ፣ እግሪ ፎርቶ እዮም በጺሖም ዘለዉ ዓቐብ እዚኣቶም። ምናልባት ሕጂ መንጎ ክልቲኤን እንዳጸበበ ክመጽእ እዩ ናይ ግድንቲ፣ ግዜ። እታ ካልኣይቲ እንሀለውኻ፣ ሕጂ 56 ሰከንድ ኣሎ። ቀዳመይትን ዳሕረወይትን ጉጅለ። የስ፣ ቀዳመይቲ ዘላ ማለት እዩ። 56። ምስታ ካልኣይቲ ምናልባሽ ናይ 45 ገለ ክኸውን ክኸውን ይኽእል እዩ። ሕጂ ካብዚ እውን ክንሕዞ ንኽእል ኢና፣ ምኽንያቱ ብጣዕሚ እቲ ካሜራማን ቴንኪዩ ንብሎ፣ ኣብታ ሰዓታ የርእየና ኣሎ። እቲኦም ዝበፅሑላ፣ እቲኦም ዝበፅሑላ ልክዕ። ይቀባበሉላ ስለ ዘለዉ ነቲ ንሕና ታይም ሊሚት ምሓዝ እውን ይዕሪ ክሕግዘና ይበሃል። ስለዚ ዓቐብ ድሮ ጀሚሮም ኣለዉ። ያ፣ እዋ፣ ቀዳመይቲ ሒዘያ ኣለኹ እታ ግዜ። ጉጅለ ድሮ ዓቐብ በፂሖም ኣለዉ ደም ባንክ። ስለዚ ብድሕሪኦም እታ ካልኣይቲ ጉጅለ ናይ በዓል ሚሮን ናይ በዓል መትከል ኢና ክንፅበያ። እታ ዓባይ፣ እዋ። እታ ሓደገኛ ኢልና እንጠቕሳ ሕጂ ዘለና። እሳ ናብዚ ክትኣቱ እዚኣ ተጠርኒፋ ምስኣ ክትከይድ ዳሕረወይቲ ጉጅለ ይተፍቅደላን እየ። ኣብኡ ምምፃእ ሕጂ ምኽንያቱ እኩብ ሓይሊ ክመፅእ እዩ። ኣብቲ መጨረሻ ዘይኮኑ ሰባት፣ ነቲ ናይ መጨረሻ ዘይኮኑ ሰባት እውን ኣብኣ ክህልዉ ስለ ዝኽእሉ፣ እሳቶም ክሃልኩ ስለ ዝኽእሉ፣ እቲ ጋባት እንዳገፍሐ። ሕጂ እንታይ እዩ፣ እቲ ሓደ ሰርኪት 10 ኪሎ ሜተር ስለ ዝኾነ ተስፋ ልደት፣ ከምዚ እንዳ ማርያም እንተትኸውን ሓደ ጅሮ ገለ መለ ዝሓደገኛ እዩ። ቋሕ ሰሚኖ ክጠፍእ ኢኻ። ኣብ ነዊሕ እንድሕር ኮይኑ ግን ሪትምካ እንዳሓዝካ እንዳረኣኻዮም ግዜ እንዳረኣኻ ኣብ ክንደይ ዙር ከም ትርክቦም ከማን ክትፈልጥ ኢኻ። ስለዚ ገጅፍ ስለ ዝኾነ ምናልባት እቶም ሓደገኛታት ጸጻወቲ ንብሎም ኣብ ብቕዓት ኣለዉ ንብሎም ዓበይቲ ተቐዳደምቲ ናይ ዞባ ማእኸል ይኹኑ ፕሮፌሽናላት ይኹኑ ኣብዚ ክሪቲካል ታይም ኣይኮነን ኣብኡ ምህላዎም። ብዝኾነ ግን ከምዚ ዝበልኩኻ እዩ፣ መቐረት ክቦ እዩ ነቲ ጸወታ። ነቲ ጸወታ ጅምር ኣቢሉ ድሮ ናብ እዋ፣ እዋ። ምምቕቓል ናይ ጉጅለታት መጺኡ ስለ ዘሎ ሓደ ፍጥነት ናይቲ ውድድር ብኡ መጠን ክዛይድ እዩ። የስ፣ እዋ፣ ካብቲ እቲ እንደልዮ እሱ እዩ፣ እዋ። እንደልዮ ፍጥነት ክመጽእ ይኽእል እዩ። ብኸምዚ ዘለዎ እንተ ደኣ ቀጺሉ ማለት እዩ። ስለዚ ደይባ ኣላ እዛ ካልኣይቲ ጉጅለ ምናልባት ሙሴ። That's it። እዚኣ ሕጂ እታ ካልኣይቲ ጉጅለ እያ። ንሕና ኣብ ታሕቲ እንዲና ሒዝናያ። እዚኣ ከባቢ ደቂቕን ርብዕን ወሲኾምሎም ኣለዉ። ደቂቕ፣ ምናልባት ሕጂ ጫፍ ዓቐብ ናይ ፎርቶ በጺሖም ኣለዉ ቀዳመይቲ ጉጅለ። ኦኬ። ተጠውዮም ኣለዉ ጫፍ ዓቐብ። እቲኦም ጀሚሮም ኣለዉ። ስለዚ ምናልባት ዝጸበበ ኮይኑ ይረኣየካ። እዋ፣ ጽናሕ ንሪኣ ኢና። ምኽንያቱ ካልኣይቲ ጉጅለ ዝፈጠረቶ ፍጥነት ከኣ ቀሊል ፍጥነት ኣይነበረን። ናይ ለካ ነታ ካልኣይቲ ንኸርክቡ፣ እቶም ሳልሰይቲ፣ ሕጂ እቲ ድሮ ያ፣ ኦፍ ኮርስ። ሓደ በይኑ ይመስለኒ። ሓደ ናይ ኤሪቴል ደይቡ ኣሎ በይኑ። ኣብ ከምዚ ዓይነት ውድድር ተስፋልደት ኣርባሕ ኣይኮነን በይንኻ ክትወፅእ እሞ ከዓ ኣብቲ ቅድሚት። የስ፣ ርኢኻ ጎዲላ። 37 መፂኣ ሕጂ። 37 ካልኢት ኮይና ኣላ። ስለዚ ብዝመስለኒ ተጠርኒፋ እያ። ናይ በዓል ሜሮን ጉጅለ እንተ ሓንቲ ጉጅለ ኣርኪቦማ። ሕጂ ኣርኪቦማ። መን እያ ቀቲላቶም? ክድቅሱ ይኮኑን ኢለካ እቲኦም ግድን እዩ። ምኽንያቱ ሜሮን ኣሕሊፍካ፣ መትከል ኣሕሊፍካ ቀሊል ነገር ኣይኮነን። መትከል ዝቐነዮ ብቕዓት ኣብ ቱር ሩዋንዳ ርኢናዮ ኢና። ዳዊት እውን ኣሎ ምስኦም። ናይ ባይክ ኤይድ። እዚኣቶም ኣብ ጎልጎል ዝዝውሩ ሰባት እዮም። ኣብ ልዕሊኡ እቲ ተመክሮ ኣለዎም። እሳቶም ነዚ ኣርኪቦማ ተትኾኑ እቲ ሓደጋ ምዓበየ ሕጂ። ምዓበየ ልክዕ። ምኽንያቱ ነቶም ካልኦት ክንዕወተሉ ኢና ዝብለሉ ሰባት ኣዝዩ እንደገና ተደራቢ ስራሕ ምኾኖም ነይሩ። ዓባይ ሕጂ ጉጅለ ግን እውን እሳ ስቕ ኢላ ስለ ኣይትርእዮምን እያ። ዝተራዳኣቶም ዓባይ ጉጅለ ግድን ክውሕጥዎም ኣለዎም። ናትናኤል ብርሃነ ከልግባ የስ፣ ረአዮም። ተገዲዱ። ሕጂ መርሃውን መትከልን እውን ኩሎም። ንቕድሚት ወፂኦም ኣለዉ። ናትናኤል እውን ኣብ ቅድሚት ኣሎ። መርሃዊ ኣማኑኤል። ቅዱስ ከዓ ጎዮ ኣሎ። ኩሎም ብሓንሳብ እዮም ዘለዉ፣ እቶም ቀንዲ ተጠመትቲ ንብሎም ዘለና ተቐዳደምቲ። ኦፍ ኮርስ፣ ወ። ሕጂ ትንፋስ ኣይህቡን እዮም። እንታይ ይመስለካ ሕጂ፣ ተስፋልደት? ቅድም ኣብ ዝሓለፈ ውድድራት እንድሕር ርኢናዮ፣ ኣብ ዓቐበት ናይ ፎርቶ ጥራይ ነይሩ። ሕጂ ከምኡ ይኮነን ሎሚ። እዞም ፕሮፌሽናል ሎሚ ዓቐብ ዳርጋ እዝኒ ዘይገብሩ። ምኽንያቱ ኩሉ ተቐዳዳማይ ኣብ ዓቐብ ፎካሱ። ሓያል ተቐዳዳማይ ግን ፎካሱ ዋላ ኣብ ቁልቁል ዋላ ኣብ ኩርባ እዩ ዝገብረልካ። ስለዚ ነዚኦም ዝጽበዩ ፕሮፌሽናላት መን ብዘየገድስ ኣብ ከምኡ ፎካስ ገይሮም ዝኣተዉ ኣለዉ። ክስቶስ ኣብ ከምዚ ከይሃድም። ዓቐበት ትሑዝ እዩ። ኩልኻ ኢኻ ትዳለወሉ። ረእዮ፣ ሕጂ እቲ ስፒድ ረእዮ ከመይ ይህረም ኣሎ። መርሃዊ ቅዱስ ኣሎ ምስኡ። ሜሮን ተሾመ ሜሮን ኣሎ ምስኡ። ተሾመ ኣሎ ናትናኤል ምስኡ። እውን ርኢናዮ። ኩሎም ብሓባር እዮም ዘለዉ። ኣኽሊሉ እውን ኣሎ ምስኦም። ስለዚ ምናልባት ኩነታት ናይ ራያ ጽርግያ ግሩፕ እናሃለ ተርኪቦማ እዮም። ክሕወስዋ እዮም። ስለዚ ኩነታት ጽርግያ ንምፍላጥ ናብተን ኣብ ሽዳ ወይ ከዓ ባሕቲ መስከረም ዘለዋ ግዜያዊ ብጣዕሚ። ወ፣ ስቱድዮና ሕጉስና ኣለዎ። ናብኦም ክንከይድ ኢና። ስለዚ ናብ ሽዳ ወይ ባሕቲ መስከረም ክንሰግር ኢና እንተ ደኣ ተዳልዮም ኣለዉ ኮይኖም። ኣነ እቱ ኣነ He's giving a voice to Erena, Meb Keflezgi. The heroes is here right now. ዘርእሰናይ ታደሰ። ዝዓበየ ወፍሪ፣ ወፍሪ ሃገር። ኣጽዊዖም ባንዴራ ሃገሮም እንዳንበልበሉ፣ ስደት ከይዓጀቦም ንስናን ንስም ሃገሮም ብኽብሪ ዘስሙ። ስፖርት። ስሞም ኣጽዊዖም ባንዴራ ሃገሮም እንዳንበልበሉ፣ ስደት ከይዓጀቦም ንስናን ንስም ሃገሮም ብኽብሪ ዘስሙ። ኣብቲ ዝዓበየ ወፍሪ ሃገር፣ ስፖርት መለክዒ ምዕባለ ብቐሊሉ ዘይስገር። ስፖርት ክብረት ሃገር ዘሐደሰ፣ ዘርእሰናይ ታደሰ፣ ይርሓሰና ዘርኢ ወለዶ፣ መጻእ ብሩህ ተስፋ ብቕሳነት ክንከዶ። ስፖርት። ፍልልይ ግዜ 19 ካልኢት በጺሑ። ኣብ መንጎ ቀዳመይትን ካልኣይትን ፍልልይ ግዜ 19 ካልኢት። ፍልልይ ግዜ ሕራይ ክቡራት ኣፍቀርቲ ብሽክለታ፣ መበል 13 ዓመት ሻምፒዮን ውድድር ብሽክለታ ኤርትራ ኣብ ገስጋስ ኣሎ ክትሪእዎ ዘለኹም። እዚ ናይ ውሽጢ ዓድን ኣብ ደገ ፕሮፌሽናላት ናይ ወርልድ ክላስ ቱ ፕሮፌሽናል ጋንታታት ዝወዳደሩ ስሙያት ተቐዳደምቲ ዝሳተፍዎ ዘለዉ ውድድር ብሳልሳይ ካቴጎሪ ናይ ዓበይቲ ተቐዳደምቲ ይካየድ ኣሎ። Ladies and gentlemen, this is the 13th edition of the Eritrean Road Cycling Championship. As we can see, it's in progress. Elite and under 23 riders, both from within the country and riders playing for international clubs are participating. Both ፈጣሪ ሕብረተሰብ እዩ ስፖርት በዓል ጸጋ፣ ጸዓት ኣካል እንድዩ መቖሚኡ ዳንጋ። ነድዮ ንጸዋዓዮ ኣለና ንበሎ፣ ርባሕ መጻኢናዩ ባዕልና ንበሎ። ፈጣሪ ሕብረተሰብ። ሕብረተሰብ እዩ ስፖርት በዓል ጸጋ። ጸዓት ኣካል እንድዩ መቖሚኡ ዳንጋ። ነድልዮ ንጸዋዓዮ ኣለና ንበሎ። ንባሕ መጻኢናዩ ባዕልና ንብቀሎ። ሕራይ ሙሴ፣ ምናልባት ክሳብ ካልኦት ዝዳለዉ፣ ከምዚ ንዕዘቦ ዘለና ጉጅለታት ፍጠራ ንርኢ ኣለና። ከምቲ ቀድም ኣቢልና ዝገለጽናዮ ዓባይ ጉጅለ ቀሲና ትቐስን ኣይኮነትን። ብፍላይ ድሕረታ ናይ በዓል ሜሮን ናይ በዓል መትከል ዝተፈጥረት ናይ በዓል ዳዊት ዝተፈጥረት ጉጅለ ኣይቀሰነትን። ሕጂ እውን ሓዳሽ ተራር ጉጅለ ተፈጢራ ኣላ። ማዕዶ ከም ዝረኣናዮ ኦሎምፒካዊ ተቐዳዳማይ ዳንኤል ተኽለሃይማኖት ኣሎ፣ ናትናኤል ብርሃነ እውን ኣሎ። ጌጋ ይኽልኣልና ምናልባት ናይ ማዕዶ ኣማኑኤል ገብረዝጋብሄር እውን ዘሎ ኮይኑ ይስማዓካ። ስለዚ ሜሮን ተሾመ እውን ኣሎ ብዛ ጉጅለ። ከምኡ ስለ ዝኾነ ኢኻ መስተኒ መርሃዊ ቅዱስ ነታ ድሒራ ዘላ ዓባይ ጉጅለ ባዕሉ ተንሲኡ ዝውጥጣ ዘሎ። ስለዚ እዚኣ ጉጅለ እዚኣ ተቕስም ጉጅለ ኮይና ኣይትረኣየካን ሙሴ፣ ሒዛቶም ዘላ ተቐዳደምቲ። እወ፣ ከምቲ ዓንተወይ ዝበልና እዩ ተስፌ። እዞም ከይዶም ዝነበሩ በይኖም ሓንቲ ክገብሩ ይክእሉ እዮም። እታ ዳሕረወይቲ እንድሕር ወፅያ ግን ነታ ሳልሰይቲ ሓደገኛ ኢልና ነርና። ስለዚ እዛ ግሩፕ እዚኣ ንርኣ። ሜሮን ተሾመ ኣሎ ኣብዚ፣ ዳንኤል ተኽለሃይማኖት ኣሎ ኣብዚ፣ ዳዊት የማነ ኣሎ ኣብዚ፣ እንተዘይተጋግየ ናትናኤል ብርሃነ ኣሎ። ኣማኑኤል እውን ከይሃለወ ይክተርፍ እዩ። ምኽንያቱ በቲ ምንቅስቓስ ናይዞም ዳሕረዎት ኢና ንሪኦ ዘለና። መርሃዊ ቅድሚት መፂኡ ኣሎ። መርሃዊ ኣብ ቅድሚት ኣሎ፣ ግድን እዩ። ዋላ ኩሎም እዮም ኣብ ግድን ክኾኑ። ምኽንያቱ ዋላ ኣይመልከቶም ይመልከቶም፣ እዛ ግሩፕ እዚኣ እንድሕር ወፅያ ተወዲኣ። ሄኖክ ሙሉብርሃን ነታ ዳሕረወይቲ እስሕብ ኣሎ። ምስ ቀዳመይቲ ጉጅለ ኣሎ ማለት እዩ። ግን ረአ ክሳብ ሕጂ እሱ እውን ሪኣክሽን ኣይገበረን ኣማኑኤል። ኣብ ቅድሚት ደኣ ይሃሉ እምበር ወፂኻ ካብ ሕጂ ኣበይ ትኸይድ ከዓ ካልኩሌሽን ኣሎ። ምኽንያቱ እቶም ዝበዝሑ ብድሕሪት ስለ ዘለዉ ማለት እዩ። ጽቡቕ። ምናልባት ኣብ ባሕቲ መስከረም ዘለዉ ብጾትና ተዳልዮም ኣለዉ። ናብቶም ባሕቲ መስከረም ዘለዉ ኩነታት ክሕብሩና ናብኦም ክንሰግር ኢና። ኣሚር ዓብደላ ናባኹም። ሰላም ዝኸበርኩም ተዓዘብቲ፣ ከመይ ትውዕሉ? ቻምፒዮን ኤርትራ 2023 ናይ ጽርግያ ውድድር ከምዚ ኣቐዲምና ክንከታተሎ ዝጸናሕና ኣቐዲሙ እዩ ሰዓት 10:30 ኣቢሉ እዩ ፈሊሙ ዘሎ። ካብዚ ናይ ዝሓለፈ ዓመታት ፍልይ ዘብሎ እንተ ደኣ ኣለዉ ኮይኑ ኣብ ቀዳማይ ዙርያ እዩ መጥቃዕትታት ጀሚሩ። ኣብ ቀዳማይቲ ዙርያ ዝነበረ ኣብ መንጎ እቶም ሃዲሞም ዝነበሩ ሓሙሽተ ተቐዳደምትን ካልኣይቲ ጉጅለን ዝነበረ ናይ ግዜ ፍልልይ 48 ካልኢት እዩ ነይሩ። ኣብ ካልኣይቲ ዙርያ ድማ ናብ 1 ደቂቕን 42 ካልኢትን በጺሑ ነይሩ። ኣብዚ እዋን እዚ ድማ ዳርጋ ናብ 19 እቲ ዝነበረ ፍልልይ እናጸበበ ይመጽእ ኣሎ። ካብዚ ናይ ሎማዓንቲ ፍልይ ዝበለ እንተ ደኣ ኣሎ ኮይኑ፣ ኣብ ዝሓለፉ ዓመታት እቲ ጸወታ ናብቶም ፕሮፌሽናል ተቐዳደምቲ ጥራይ እዩ ዝግደፍ ነይሩ። ኣብዚ ናይ ሎሚ ዓመት ወይ ድማ ኣብዚ ናይ ሎማዓንቲ ግን ናይ ዞባ ማእከል ተቐዳደምቲ ብፍላይ ከኣ ናይ ውሽጢ ዓዲ ኣዝዩ ብሉጽ ዝኾነ ጸወታ እዮም ዘርእዩና ዘለዉ። ኣብ ቅድሚት ከም በዓል ኣኽሊሉ ገብረሂወት ወዲ ዓላ ዝሓዘት ጉጅለ ዛጊት ኣብ ቅድሚት ኮይና ትምክት ኣላ። እቶም ፕሮፌሽናል ተቐዳደምቲ ከም በዓል ሄኖክ ሙሉብርሃን፣ መርሃዊ ቅዱስ፣ ኣማኑኤል ገብረዝጋብሄር ድማ ኣብ ካልኣይቲ ጉጅለ ብምዃን ነቲ ውድድር ይዕዘብዎ ኣለዉ። እቲ ተመክሮ ክሕግዞም ክንጽበ ኢና። ምኽንያቱ እቶም ሃዲማ ዘላ ጉጅለ ምናልባት ከም ናተይ ግምት ኣቐዲማ ቅልጡፍ ውሳነ ዝወሰደት ኮይኑ ይስምዓኒ። ምኽንያቱ እዚ ርሕቀት እዚ 174 ኪሎ ሜተር እዩ ዝሽፍን ዘሎ። እዞም ናይ ውሽጢ ዓዲ ተቐዳደምቲ ኣብ ቀዳመይቲ ጉጅለ ኣለዉ ንብል ኣለና። ኣብ ዘካየድዎ ውድድራት ናይ ዞባ ማእከል እቲ ገምጋም ዝኸድዎ ቁጽሪ 150 ኪሎ ሜተር እዩ። እቶም ናይ ደገ ተቐዳደምቲ ወይ ድማ እቶም ፕሮፌሽናል ንብሎም ግን ክሳብ 230 ዝርሕቀቱ ኪሎ ሜተር እዮም ዝጓዓዙ። ስለዚ እዞም ናይ ፕሮፌሽናል ተቐዳደምቲ ግዜን ሰዓትን ዝጽበዩ ዘለዉ ኮይኑ ይስምዓኒ። ምኽንያቱ እቲ ዘሎ ጋፕ እውን እናሓጸረ ይመጽእ ኣሎ። ኣብዚ ናይ ሎማዓንቲ ዝያዳ ከገድሶ ዝኽእል እዚ ቻምፒዮን ኤርትራ ከም ናተይ ግምት ንሄኖክ ሙሉብርሃን እዩ። ሄኖክ ሙሉብርሃን ከም ዝፍለጥ ኣብዚ እዋን እዚ ምስ ኢጣልያዊት ክለብ ግሪን ፕሮጀክት ባርዲያኒ CSF ፋይዛኖ ኮይኑ እዩ ኣብ ምስታፍ ዘሎ። እዚ ተጻዋታይ እዚ ኣብዚ ዓመተ ስፖርት እቲ ዝለዓለ ቁጽሪ ናይ ዓወታት ዘመዝገበ ኤርትራዊ ተቐዳዳማይ እዩ። ሄኖክ ሙሉብርሃን ከም ንዝክሮ ኣብ ተዓዋቲ ዙር ሩዋንዳ እዩ ቻምፒዮን ኣፍሪቃ ንኻልኣይ ግዜ ኮይኑ እዩ። ብሓፈሻ ኣብዚ ዓመት እዚ ስፖርት እዚ ኣርባዕተ ዓወታት ዝተጎናጸፈ እንኮ ኤርትራዊ ስፖርተኛ እዩ። ነዚ ተቐዳዳማይ እዚ ድሕሪ እቲ ዓወታቱ ኤውሮጳውያን ክለባት ናይ ወርልድ ቱር ክለባት ዝኾና ኣስታናን ኩዊክ ስቴፕን ናብ ጋንተን ንምጽንባር ይሰርሓ ብምህላወን ንዕኡ ኣብዚ ናይ ሎማዓንቲ ምዕዋት ከም ካልእ መንጠሪ ባይታ ስለ ዝኾኖ ልዕሊ ዝማንም ተጻዋታይ ከገድሶ እዩ። ከምኡውን ኣማኑኤል ገብረዝጋብሄር ከም ዝረኣናዮ ኣብ ዝሓለፈ ዓርቢ ኣብ ዝተኻየደ ናይ ክሮኖሜተር ኣብ ሰዓት ብገምጋም 50 ኪሎ ሜተር እናተጓዕዘ ኣዝዩ ዝቐልጠፈ ግዜ ብምእታው ዝቐልጠፈ ኤርትራዊ ተቐዳዳማይ 2023 ከም ዝኾነ ይፍለጥ እዩ። ኣማኑኤል ድሕሪ እቲ ውድድር ኣብ ዝገበሮ ጋዜጣዊ መግለጺ እዚ ናይ ሎማዓንቲ ውድድር ዓባይ ጉጅለ ተሓቂፋ ከም ዘይትኣቱ እዩ ገሊጽልና ነይሩ። እዚ ማለት ድማ እቶም ፕሮፌሽናል ተቐዳደምቲ ከም በዓል መርሃዊ ቅዱስ፣ ኣማኑኤል ገብረዝጋብሄር ኣብ ናይ ቅጽበታዊ ውድድር ዘለዎም ብቕዓት ኣዝዩ ድኽም ዝበለ እዩ። ስለዚ ተመክሮም ተጠቒሞም ነቲ ውድድር ካብ ፍርቂ ምቕታል እዩ ናቶም መስርሕ። እዞም ተቐዳደምቲ እዚኦም እንተ ደኣ ዓባይ ጉጅለ ብሓንሳብ ክትኣቱ ኣፍቂዶምላ ነብሰ ቅትለት ከም ዝፈጸሙ እዩ ክሕሰብ። ምኽንያቱ ናይ ቅጽበታዊ ውድድር ተመክሮ ይኹን ብቕዓቶም ኣዝዩ ድኽም ስለ ዝበለ ናይ ዞባ ማእከል ተቐዳደምቲ ክረብሑሎም ይኽእሉ እዮም። ስለዚ ጸወታ ከምዚ ንከታተሎ ዘለና ጉጅለታት ይእከባን ፋሕ ይብላን ስለ ዘለዋ እቲ ናይ ሎማዓንቲ ጸወታ እውን ከም ናይ ዝሓለፈ ዓመት ጉጅለታት ተበታቲኸን ዝኣትዋ ኮይኑ ይስምዓኒ። ዓብደላ ተወሳኺ ኣለዎ ኣብዚ ጎነይ ኣሎ። እወ፣ ብሓቂ ከምዚ ክትብሎ ጸናሕካ ኣሚር፣ እቲ ስጋ ሕጂ በዚ ዝረኣናዮ ሰለስተ ወይ ኣርባዕተ ላፓት እቲ ጸወታ ኣብ መንጎ ናይ ውሽጢ ሃገር ዘለዉ ተቐዳደምትን ናይ ፕሮፌሽናል ተቐዳደምቲ እዩ ዝያዳ ረሲኑ ዝርከብ ዘሎ። ከምዚኣ ዝረኣናያ እቲኣ መጀመርታ ተበግሶ ዝወሰደት ብሓሙሽተ ተቐዳደምቲ ናይ ውሽጢ ሃገር ዝያዳ ብተቐዳደምቲ ጋንታ ሰምበል ተቕለስ ብኤፍሬም ገብረህይወትን ሳሙኤል ምዝግናን ተቕለስ ዝነበረት ጉጅለ እያ። መሊሶም ተቐዳደምቲ ደንደን ተሓዊሶማ ነይሮም፣ ግን ነዚኣ ጉጅለ ንምፍሻል ወይ ነዚኣ ጉጅለ ንምርካብ ዝወሰድዎ ስጉምቲ ወይ ናሃለዎ ከምዛ ንሪኦም ዘለና ተቐዳደምቲ ሕጂ ብጠቐና ሓልፉ ኣለዉ። ናትናኤል ብርሃነን ሜሮን ተሸመን ዳንኤል ተክለ ሃይማኖትን እዮም ኣብ ቅድሚት ዘለዉ። ከባቢ 12 ዝኾኑ ተቐዳደምቲ መብዛሕትኦም ፕሮፌሽናል ዘለዉ ተቐዳደምቲ እዮም ሒዛ ትኸይድ ዘላ። ከምዚ ክንገልጾ ዝጸናሕና ብሰለስተ ቀዳሞት ተቐዳደምቲ ሜሮን ተሸመ፣ ናትናኤል ብርሃንን ዳንኤል ተክለ ሃይማኖትን እያ ትምራሕ ዘላ እዚኣ ቀዳመይቲ ጉጅለ። እዚ ድማ ኣብዚኣ ካልኣይቲ ጉጅለ ወይ ዓባይ ጉጅለ ድማ ብመርሃዊ ቅዱስ ትምራሕ ዘላ ኮይና መብዛሕትኦም ናይ ውሽጢ ሃገር ተቐዳደምቲ ኣብዚኣ ካልኣይቲ ጉጅለ እዮም ዘለዉ። ጸወታ እኳ ጋና እንተኾነ ብሕጂ ዝበዝሐ ኪሎ ሜትር ብሕጂ እኳ እንተኾነ ግን በዚ ሕጂ ክሳብ ሕጂ ንከታተሎ ዘለና ናይ ውሽጢ ሃገር ተቐዳደምቲ ሰናፋት ከም ዘይኮኑ ዋላ ነቲኦም ናይ ፕሮፌሽናል ወይ ናይ ኣብ ደረጃ ኣህጉር ዓለም ለኻዊ ደረጃ ዝጻወቱ ዘለዉ ተቐዳደምቲ ንዖም እውን ክገማገሞም ወይ ንዖም ክቃለሶም ከም ዝኽእሉ በዚ ሕጂ ንሪኦ ዘለና ብቕዓት ርኢናዮ ኣለና። እዚኣ ኣብ መንጎ ቀዳመይቲ ጉጅለ ዘላ 12 ተቐዳደምቲ ዝኾኑ ቀዳመይቲ ጉጅለ ትምራሕ ዘላ ከም ዝበልናዮ ድማ ብዳንኤል ተክለሃይማኖት፣ ሜሮን ተሸመ፣ ናትናኤል ብርሃነ ትምራሕ ዘላ ጉጅለን ኣብ መንጎ እታ ካልኣይቲ ጉጅለ ከባቢ ናይ 30 ሰከንድ ኣስታት ፍልልያ ገይራ ዘላ። ግን ቀጻልነት ናይዚኣ ጉጅለ ከመይ ይመስል እቲ ዝመጽእ ላፓት ወይ ዝመጽእ ኪሎ ሜተራት እዩ ዝውስኖ። ክሳብ ሕጂ ግን ርጉጽ ኮይኑ ዘሎ እዚ ውድድር ካብ መጀመርታ ርሱን ምዃኑ፣ እቲ ጸወታ ግን ድማ ኣብ መጠረሻ እቲ ዝያዳ ኢንዱራንስ ዘሎ ወይ ዝያዳ ተጻዋርነት ኣብዚ ውድድር ክህልዎ ድኽእል ተቐዳዳማይ እዩ ክውስኖ ድኽእል። ሕጂ እውን ከምዚ ንሪኦ ዘለና ዳዊት የማነ፣ ኣማኑኤል ገብረእግዚኣብሄር ዘለዋ ጉጅለ እያ እዚኣ ቀዳመይቲ 12 ተቐዳደምቲ ሒዛ ትኸይድ ዘላ። ብናተይ ወገን ወይ ብናተይ ርእይቶ ክንግምግማ ተኾይና እዚኣ ኣስጋኢት ክንብላ ንኽእል ኢና ኣሚር። ምኽንያቱ ዝበዝሑ ፕሮፌሽናል ተቐዳደምቲ ሒዛ ትኸይድ ዘላ። እታ ካልኣይቲ ጉጅለ ድማ ዝዓበየት ዝበዝሑ ተቐዳደምቲ ሒዛ ዘላ ጉጅለ ድማ ብመርሃዊ ቅዱስ ዝያዳ ብናይ ውሽጢ ሃገር ተቐዳደምቲ ብናይ ሰምበል ኣስፔኮ ተቐዳደምቲ ትምራሕ ዘላ ኮይና ትስምዓና። ሕጂ እውን ካብዚኣ ካልኣይቲ ጉጅለ ናይ ምምላቕ ፈተነ ደካይድ ዘሎ ነታ ቀዳመይቲ ጉጅለ ከርክብ ዝፍትን ዘሎ ተቐዳዳማይ ፕሮፌሽናል ተቐዳዳማይ ጋንታ ትሪንጋኖ መትከል እዮም ምስ ተቐዳደምቲ ኤሪቴል ብምዃን እዮም ናብታ ቀዳመይቲ ጉጅለ ክጽምበሩ እዮም ዝፍትኑ ዘለዉ። ግን እቲ ጋፕ ከምዚ ክንብሎ ጸናሕና ካብ ግዜ ናብ ግዜ እናወሰኸ እናዛየደ ዝኸይድ ዘሎ ዝመጽእ ኪሎ ሜትር ወይ ዝመጽእ ላፓት እዩ ክውስኖ ድብል እምነት ኣለኒ። ናባኻ ክምለስ ተስፋ ኣለት። ሕራይ የቐንየልና ዓብደላ ከምኡ እውን ኣሚር። ሙሴ ምናልባት ኣዝያ ሓደገኛ ዝኾነት ጉጅለ ተመስሪታ ኣላ ሕጂ። ኣብ ቀዳመይቲ ጉጅለ እቶም ኣቐዲሞም በዓል ወዲ ዓላ፣ በዓል ሳሙኤል ምስግና ዘለውዋ ናይ ሰምበል፣ ናይ ደንደን ተቐዳደምቲ፣ ናይ ውልቂ ተቐዳደምቲ ዘለውዋ ኣላትና። ኣብታ ካልኣይቲ ጉጅለ ዘለዉ ግን ኣዝዮም ሓደገኛታት እዮም። ምናልባት እቶም ኣርኪቦሞም ኣለዉ ባይ ዘ ወይ። ቀዳመይትን ካልኣይቲ ጉጅለ ዳርጋ ተኣኻኺባ እዮም ብልክዕ። ስለዚ ምናልባት ካልኣይቲ ጉጅለ ብኸም ዘላቶ እንተ ደኣ ከይዳ፣ ምናልባት ኣብ ድሕሪት መርሃዊ ቅዱስ ምስ ሄኖክ ሙሉ ብርሃን፣ ምስ ኣኽሊሉ ረፋይነ እዩ ተሪፉ ዘሎ። ምናልባት ስእሊ እውን ኣብ ከባቢ ቺኔማ ሮማ ክንሪኣ ዝጸናሕና ስእሊ እንተ ደኣ ተዓዚብናያ፣ ንጸጋም ገጹ ወጺኡ ክወጹ ከም ዘለዎም ክጽውዖም ጸኒሑ ነቶም ተቐዳደምቲ መርሃዊ ቅዱስ። ስለዚ ኣብ ቅድሚት ዘላ ጉጅለ ቅድሚ መርሃዊ ቅዱስ ኦሎምፒካዊ ተቐዳዳማይ ኣማኑኤል ገብረእግዚኣብሄር ኣሎ። ትማሊ ዝረገጾ ከምቲ ቅድም ኣቢልካ ዝገለጽካዮ 50 ኪሎ ሜተር ኣብ ሰዓት እሞ ኸኣ ንፋስ ኣብ ዝነበሮ፣ ኩርባታት ኣብ ዝነበሮ መንገዲ ናይ ማይ ድምነት ዝሃረሞ ግዜ ርኢናዮ ኢና፣ ብቕዓቱ ርኢናዮ ኢና። ስለዚ ኣማኑኤል ገብረእግዚኣብሄር ምስዛ ጉጅለ ምህላው፣ ናትናኤል ብርሃነ እውን ቀሊል ተቐዳዳማይ ኣይኮነን። ዝሓለፈ ውድድር ናይ ሞሪሸስ እንተ ደኣ ርኢናዮ፣ ኣብ መድረኽ ዕዉት ኮይኑ ዝወደአ ተቐዳዳማይ እዩ። ኣብ ዝሓለፈ ዓመት እውን መርሃዊ ቅዱስ ክዕወት ከሎ ነታ ኩነታት እቲኣ ወይ ከዓ ነታ መርሃዊ ከድማዓላ ዝኸኣለ ኩነታት ዝፈጠረ ከዓ ባዕሉ ናትናኤል ብርሃነ እዩ። ናትናኤል ብርሃነ እውን ኩላህና ከም ንፍልጦ ሓንሳእ ጥራሕ ስካቶ ገይሩ ወይ ከዓ ሓንሳእ ናይ ምምላቕ ፈተነ ገይሩ ሱቕ ዝብል ተቐዳዳማይ ኣይኮነን። ንተቐዳደምቲ ኣብ ርእሲ ርእሲ ብርእሲ ርእሲ እናደረበ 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 ትንፋስ ዝኸልእ ተቐዳዳማይ ወይ ከዓ ንበይኑ ትንፋስ ዘለዎ ተቐዳዳማይ እዩ። ምስኡ ዳዊት የማነ ኣሎ። ዳዊት የማነ እውን እዛ ዓመት እዚ ሒዝዎ ዘሎ ብቕዓት እዛ ጉጅለ ንብላ ዘለና እዚኣ እያ፣ እዛ ጉጅለ እዚኣ። ዳዊት የማነ ከዓ ምስኡ ኣሎ። ዳዊት እውን ኣብዚ ዓመት እዚ ካብቶም ብሉፅ ብቕዓት ዘለዉ ተቐዳደምቲ እዩ። ስለዚ ዳንኤል ተክለ ሃይማኖትን ኣብ ቅድሚት ወፂኡ ኦሎምፒካዊ ተቐዳዳማይ ዳንኤል ተክለ ሃይማኖትን ስሕብ ኣሎ። ስለዚስ እዛ ጉጅለ እዚኣ ብከም ዘላቶ እንተ ደኣ ቀፂላ፣ ዓባይ ጉጅለ ከዓ እንተ ደኣ ንድሕሪት ተሪፋ፣ እዛ ጉጅለ እዚኣ እታ ዕውቲ ጉጅለ ዘይትኾነሉ ኣብነት ዘሎ ኮይኑ ይረኣየንን ሙሴ። እዋ፣ ሕጂ እንታይ ኣሎ መስለካ ተስፋለት፣ ከምቲ ዝበልካዮ እንዲ ኩሉ ልዕሊ ዝኾነ ነገር ግን ዋላ እቶም ቀዳመይቲ ጉጅለ በዓል ኣማኑኤል ዘለዎ፣ ኣማኑኤል ኣለዎ፣ ተመቓቐለ እዩ እቲ ክሰርሓሉ ዝኽእል። ኣበይ እንታይ ዓይነት ዓቕሚ የውፅእ ፈልጥ እዩ። ስለ ዝኸድካ ግሩፖ ስለ ተፈጥረት ኩሉ ፓወር ኣውፂኻ ይስለጥ ኣይስለጥ ኣይኮነን፣ ብኳልኩሌሽን ይኽየድ። ተረዲእኻኒ? ቅድሚት ስለ ዝወፀ ይስሕብ ኣሎ ማለት ኣይኮነን ኣማኑኤል። ስለዚ ምኽንያቱ ግሩፖ እንድሕር ብድሕሪት ኩሉ ግዜ ብዋጋ ካልእ ክትረብሕ ክትፍትን እንደለካ፣ ኣብ ዝኾነ ዓይነት ስፖርት ከምኡ እዩ። ስለዚ እቶም ምስኡ ዘለዉ ኢኻ ሕጂ ብግምት ክሳዕ ክንደይ ከሳልይዎ ክእሉ፣ በዚ ተታሒዙ ዘሎ ሪትን ክሳዕ ክንደይ ክወስዱ ክእሉ እቶም ሕራይ እቶም ተመክሮ ዘለዎም በዓል ዳንኤል፣ በዓል ሜሮን ተሾመ፣ በዓል ዳዊት የማነ ገለ መለ እዚኣቶም ከሳልዩኻ ክእሉ እዮም። ኣብቲ ድሕሪት ከ፣ ኣብቲ ድሕሪት ዋላ መርሃዊ ይስሓብ ንብል፣ ሄኖክ ይስሓብ ንብል፣ ኣኽሊሉ ኣረፈ ይስሓብ ንበል፣ ብሙሉእ ዓቕሞም ዝስሕቡ ከይመስለካ። እዚ ኣብ ግምት ተሪፍዎም ዘሎ ኪሎ ሜተር ኣብ ግምት እንዳእተዉ እዮም ክኸዱ። ምኽንያቱ ብቕድሚት ተለኻ ደለካ ኣይትስሕብን ኢኻ። ምኽንያቱ ብድሕሪት ድመፀ ተጥቂዑካ ኣብ ሓደጋ ክትኣቱ ኢኻ። ብድሕሪት ዘለኻ ኸዓ ከተርክብ ኢልካ እንድሕር ደኣ ፀንቂቕካ ምሳኻ ዘለዉ ሰባት እውን ኣጥቂዖምኻ ክኸዱ እዮም። ነዚ ንኹሉ ኣገናዚብካ እዩ እቲ ውድድር ዝካየድ። ስለዚ ከም ሓደጋ ሓደገኛ እያ እታ ግሩፖ። እንተቐፂላ። ግን እወ፣ እቲ ጾር ከኣ ኣብታ ቀዳመይቲ ግሩፖ እዩ ዘሎ። ዘለናዮ ግዜ ነዊሕ እዩ። ምስዞም ምሳይ ዘለዉ ተፃወቲ ምስታይ እዩ። ሕጂ እንታይ ኣሎ? ሓደ ስፕሪንት፣ ክልተ ስፕሪንተራት ኣለውን ዝስከፍሉ እዋናት ኣሎ። ተረዲእኻኒ? ስለዚ እቲ ዓቕምታት ተተመቓቒሉ እንዲ ዝኸይድ፣ ምናልባሽ ኣብ ቀልጢፋ እዛ ግሩፖ እዚኣ እንድሕር ናብ ደቂቕን ገለ፣ ናብ 2 ደቂቕ ገለ ተተፀጋጊዓ፣ ሓደ እቲ ፀወታ ተወዲኡ ማለት እዩ። እንተዘይኮነ፣ እዞም ዳሕረዎት ጉጅለ እቲ ዝበሃል ዘሎ ጋብ፣ እዚ ንብሎ ዘለና ናትና ግምት ንኸይፍጠር ብኸመይ ሒዞማ ፀንሑ? ከምኡ ክሰርሑ ፀኒሖም እኮ ብድሕሪት ከጥቅዕዎም ይኽእሉ እዮም። ካብቶም ዓበይቲ ተቐዳደምቲ ዋላ ናይ ዞባ ማእኸል ተቐዳደምቲ ማለት እዩ። ስለዚ ትሰሓብ እያ ደላ። እቲ ትሰሓብ ደላ ሕጂ ብዝሒ ረእዮ፣ ብመን ትሰሓብ ኣላ ኢኻ ብዳንኤል ተክለ ሃይማኖት፣ ብሜሮን ተሾመ፣ በቶም ካልኦት እያ ትሰሓብ ኣብዚ ኢኻ ትሰሓብ ደለኻ። እዚ እየ ዝብለካ ዘለኹ። ምኽንያቱ ዳንኤል ነቲ ስፒድ ትርኢ ኣለኻ። ሕጂ በዛ ሓሊፉ ዋላ ግዜ ክትሕዘሎም ትኽእል ኢኻ። እዚኣቶም ውሱናት ሰባት እዮም ዝስሕቡ ዘለዉ። ጋንታታት ከዓ ምውፅኦም ከም ዘይተርፎም ፍሉጥ እዩ። ናይ ግድን እዩ። ዘገድሶም መርሃዊ ስሕብ ኣሎ፣ ኣኽሊሉ ኣረፈ ኣሎ ብድሕሪኡ፣ ሓደ ናይ ቴለ ኣሎ ብድሕሪኡ፣ ናይ ኣስፔኮ ኣሎ፣ ከምዚታት እዩ ዘሎ እቲ ግሩፖታት። ግን ምናልባት ሙሴ፣ ንክልቲአን ጉጅለታት ኣብ ግምት ከነእትወን ከለና፣ ኣብዚ ዝሓልፉ ዘለዉ ተቐዳደምቲ ንርኣዮም። ብፍላይ እዛ ሕጂ በፂሖማ ዘለዎ ቦታ፣ ባሕቲ መስከረም ተጠውዮም ዝመፁላ ቦታ፣ እዛ ናይ ቦታ እዚኣ ንፋስ 27 ካልኢት ኣሎ። ፅቡቕ፣ እቲ ጋብ ቀስ ኢልና ክንዕቅነን። እዛ ቦታ እዚኣ ሕጂ ሓደገኛ ቦታ እያ። ብዳ ገብረ ትንሳኤ ተጠዊኻ ክትመፅእ ከለኻ ዘሎ ምናልባት ንፋስ ናብ እንተ ኣሽሙ ገብረካ እዩ። ስለዚ ኣብዚ መን እዩ ዝሃልኽ ዘሎ እንተ ደኣ ኢልና፣ መርሃውን ኣኽሊሉ ይሃልኩ ኣለዉ። ካብቶም ዘውዲ ሻምፒዮን ክደፍኡ ይኽእሉ እዮም ኢልና ንሓስቦም ዘለና ተቐዳደምቲ፣ እቶም ኣዝዮም ዝሃልኩ ዘለዉ መርሃውን ኣኽሊሉን ንበል ንኣብነት። ኣብ ቀዳመይቲ ጉጅለ ዘለዉ፣ እታ ዓባይ ጉጅለ ማለት እየ፣ ምስ ኣማኑኤል ዘለዉ ግን ደሃልኩ ዘለዉ ተቐዳደምቲ ከም በዓል ሜሮን ተሾመ፣ ከም በዓል ዳንኤል እዮም። መጀመርያ ዝበልናዮ። ዝበልካዮም እዩ። ስለዚ በዓል ኣማኑኤል ኣብ ዕዉት ዝኾነ፣ ኣማኑኤል በሎ፣ ናትናኤል በሎ፣ ዳዊት በሎ፣ ንቕድሚት ከይወፅኡ እቲኦም ከዓ ዝሃልኩሉ ኩነታት ዶ ይፍጠር ኣሎ ኮይኑ ይስምዓካ? ሕጂ እንታይ ይመስለካ ተስፋ ሓወይ፣ መጨረሽኡ ብሪትም ናቶም እዮም ዝኸዱ ዘለዉ እዞም ዳሕረዎት። ረዲኻኒ? ካብ 27 ናይ ልዕልዋን ኣለዉ። ብኸመይ እያ ትሕወስ? ቁሩብ ምስ ቀረቡ እውን ኣይስሕቡን እዮም። ምስ ቀረብዎም ምናልባሽ ዝተረበሸ ዓቕሚ ዘለዎ ሰብ ይኹን ዝኾነ ይኹን ስካቶ ክገብር እዩ። ብስካቶታት እንዳተገብረት እታ ግሩፖ ትብላዕ። ከምኡ ከም ዝመጽእ እቶም ኣብ ቅድሚት ዘለዉ እፈልጡ እዮም። ከምዚ ድበልኩኻ እዩ። ኩሉ ግዜ ብዋጋ ካልእ ቅድም ክትሰርሕ ክትክእል ኣለካ። ሓደ ኣብ ከምዚ ኣይምኣተውን ነይሮም። መጀመርያ ሓደ ኣካል ናይ ጸወታ እዩ። እዚ ምስ መን ከይዱካ ሰብ ኣይክትሪኦን ኢኻ። ይኸይድ የጋጥም እዩ። ግን you have to be smart። ኩሉ ግዜ ክትኣቱ ከለኻ ውድድር ከምዚ ከም ዘጋጥም ርዱእ እዩ ምምላቕ። ስሒብካ ዋጋ ከፊልካ ከኣ ከም ተርክቦም ከኣ ፍሉጥ። ከምዛ ዝበልካያ፣ እወ፣ ከምዛ ዝበልካያ ሕጂ ዳስ እዩ። እሱ ክትፈልጥ ክትክእል ኣለካ። ግን 260 ተቐዳደምቲ እዮም ተመዝጊቦም። ስለዚ ቦታኻ በየን ክትሕዝ ኣለካ። ምናልባት እንተ ደኣ ምስ 260 ተሰሪዕኻ ትኸይድ ኮይንካ፣ ምናልባት እዛ ጋብ ክንሕዛ እምበር ተስፌ፣ ኣብ ሓደ ዓይነት ክንህሉ ክንክእል ኣለና፣ በዚ ዝሪኦ ዘለኹ ሪትም ማለት እዩ። ምኽንያቱ ረእዮ እዚ ሕጂ እቲ ቀንዲ ድሓልፍ ዘሎ ሕለፉ ክትብል ከለኻ፣ ስሒብካ ክትምለስ ከለኻ ንድሕሪት ግድን እዩ እቲ ካደንስ ምስ ዝሓለ እቲ ስፒድ ከኣ ብመንጽሩ ከኣ ይዝሕል ኣሎ። ጽቡቕ። ስለዚ እዛ ጉጅለ እዚኣ እግሪ ዓቐብ ፎርቶ በጺሓ ኣላ። ንበዓል ኣማኑኤል ገብረዝጋብሄር ሒዛቶም ዘላ ድሮ ንዓቐብ ፎርቶ ናይ ሚኒስትሪ ዜና ክትድይቦ ትዳሎ ኣላ ሕጂ። ሓይሊ ኦሮታ መጥወይ ኣላ። ምናልባት ኢሚግሬሽን ወሪዳ ኣላ እታ ዓባይ ጉጅለ እውን ብካሜራ ክንሪኦ ጸኒሕና። ከባቢ ኢሚግሬሽን በጺሓ። ስለዚ እቲ ጋግ ከምቲ ትብሎ ዘለኻ እዩ፣ ካብ 27 ዝበዝሕ ኣይመስልን። ምናልባት እዛ ዓቐብ ኣየፍቅዱን እዮም ከኣ ከምኡ። ኣየፍቅዱ እዮም ብርግጽ። ስለዚ ምናልባት ሕጂ ዓቐብ ክትድይብ ጀሚራ ስለ ዘላ እዛ ጉጅለ እዚኣ፣ ኣብዛ ዓቐብ እዚኣ እውን ገለ ለውጢ ክመጽእ ይኽእል እዩ። ምውሓድን ምብዛሕን ማለት እዩ። ዳርጋ ከምኣ ኢላ እያ ደላ። ስለዚ ንሓዛ ዓቐብ ጀሚራ ኣላ። ዓቐብ ጀሚራ ኣላ ቀዳመይቲ ጉጅለ። ክወፁ ከለዉ ክውድኡ ከሎ እዩ ካሜራ ኣብዚኣ ደሎ ዝረኽባ ደሎ። ስለዚ እቲ ጋብ ምግፋሕ ዋጋ ከኽፍሎም እዩ። እሱ ስለ ዝፈልጡ ከግፍሕዎ ኣይደልዩን እዮም። ካልኣይ ከዓ ኣማኑኤል ባዕሉ እንድሕር ሒዝዋ ኣብዚ ዓቐብ ከዓ ካብቶም ክስሕቡ ዝፀንሑ ሰባት ብዙሓት ግዳያት ናይ ምዃን ተኽእሎታት ከዓ ኣሎ። ግን ናይ ከምኡ ዓይነት ኣሰሓሕባ ኣይስሕብን እዩ ሕጂ። ምኽንያቱ ሰዓቱ ኣይኮነን። ምኽንያቱ በቲ ነናቱ እንዲኻ ትቦ ነናቱ እዮም ድህቦ እሶም ኣበይ እንታይ ይሃርሙ እንታይ እንታይ። ስለዚ ድሮ እውን ደይባ ኣላ። እስከ ምናልባት ብገምጋም ኢና ክንከይድ። ክንደይ በፂሓ ኣላ? ካልኣይቲ እንድያ። እሳ እታ ናይ ዓባይ ጉጅለ እያ እዚኣ። እታ ካልኣይቲ ግሩፕ እያ። ኣብታ ላዕለወይቲ ከርእየና እንድዩ። ስለዚ ኣብዚ ዓቐብ እዚ ኣማኑኤል ባዕሉ እዩ ደደይቦም ደሎ። ሕጂ ካብዚ ኸዓ ክንደይ ሰባት ከም ዝጎድሉ ክንፈልጥ ክንክእል ኣለና። ሽዑ ኣብ ክንደይ ሰባት እያ ክትከውን? ኣብ ሰለስተ ኣብ ኣርባዕተ። ካብቶም ኣርባዕተ ኸ ክንደይ ሰባት እዮም ስሒቦም ከድምዑ ዝኽእሉ ኸዓ ትሓስብ ክትክእል ኣለካ። ምስቲ ዘሎ ተሪፉ ደሎ ርሕቐት ማለት እዩ። ስለዚ ብዋጋ ካልኦት ምኻድ እዩ ኣብዚ የዕርዮ ክስታይ ዳስ 25 ኣላ ሕጂ። 25። እንዳፀበበ ብኸምኡ እዩ ሒዞሞ ዘለዉ ርዱእ እዩ። ከምኡ ከይገበርካ ኸዓ ኣይከውን እዩ። ምኽንያቱ እንድሕር ደኣ ፋስት ጌርካ መፂኻ ነታ ግሩፕ ኣርኪብካያ ካልእ መጥቃዕቲ እውን ክመፃካ እዩ። ነዚ ንኽትረጋግኦ እንድሕር ኮንካ ግን በዚ ኣካይዳ ዝኸዝዎ ዘለዉ ኣካይዳ እዩ። ልክዕ ግን ምናልባት ብስእሊ ንዕዘበን እንተ ደኣ ኣማኑኤል ዝስሕበለን ዘሎ ቦታታት ኩላተን ዓቐብ ፎርቶ ናይ ዜና ቤተ ክርስቲያን ቅዱስ ሚካኤል ከዓ ክሳብ ታሕቲ ከዓ የውርዶም፣ እንዳ ትራፊክ የብፅሖም ኣሎ። ብድሕሪኡ በዓል ዳንኤል እዮም ዝርከብዎ ድሕዝዋ ዘለዉ። ምናልባት ናትናኤል ዳዊት ኣይረኣናዮምን ብዙሕ ግዜ ኣብ ቅድሚት። ናትናኤል ምናልባሽ ኣብቲ መጀመርያ ወፂኡ ነይሩ። ናይ ናትናኤል ሕጂ እንታይ ከዓ ክትርኢ ኣለካ? በዓል ናትናኤል በዓል እቶም ናትናኤል ዳረጋ ምስ በዓል ዕድመ፣ እቲ ዕድመ እውን ናይ በዓል ዳንኤል ናይ በዓል ናትናኤል እሶም ብፍላይ ዳንኤል ሕጂ ዳንኤል ነዊሕ እዋናት ኣዕሪፉ ውድድር እንዳተመልሰ ኢና እዚ ብቕዓት ንሪኦ ዘለና። ግሩፕ ከዓ ኣብ ዳሕረወይቲ ቁሩብ ክስታይ ትገብር ኣላ፣ ፔነትሬት ትገብር ኣላ፣ ፍጥነት ትውስኽ ኣላ። ርእ እታ ዝበልኩኻ ርእዮ። ሓደ እውን ንህለካ ካብታ ግሩፖ ሓደ ይተርፍ ኣሎ። ነታ እሳ ዝፈጠረቶ ፍጥነት ክስከሞ ስለ ዘይክእል። የስ ኣይትኽእሎን። ብኸምኡ እናተመዝሓካ ኢኻ። ዋላ እውን ካብቶም ልዑል ተራ ዝፀንሖም ኣብቲ ሜዳ ክስሕቡልካ ዝፀንሑ ሰባት እንድሕር ደኣ ኣብቲ ዓቐበት እዚ ሮሚን ዘረእዮ ሕጂ መጀመርያ ምስታ ቀዳመይቲ ጉጅለ ነይሩ ዝበልናዮ ማለት እዩ። ዋጋ ክትከፍል ከም ምዃንካ ሕጂ ካብኣ ተሪፉ ኣሎ። ኣብዛ ዳሕረወይቲ ኸ ናይ ምሓዝ ተኽእሎ ኣሎ ድዩ? ምናልባሽ ግን ኣብታ ጋንታ ብዙሓት ተቐዳደምቲ ተነይሮም ናይ ስራሕ ነይሩ ክኸውን ይኽእል፣ ገለ ክኸውን ይኽእል። እንተዘይኮይኑ ግን ምስቲ ንውሒት ውድድር ናይ ዞባ ማእኸል እውን ኣይንርእን ኢና ዘለና። መርሃዊ፣ ሄኖክ፣ ኣቕሊሉ እዮም ዝስሕብዋ ዘለዉ እዛ ግሩፕ። እወ። ልክዕ። ምናልባት ከምቲ ዓንተወይ ዝበልካዮ እዩ። ብጻዕሪ ናይ ካልኦት ሰባት፣ ብዋጋ ናይ ካልኦት ሰባት፣ ኦፍ ኮርስ፣ ንስኻ ኸዓ ዳሕራይ ትረብሓሉ መንገዲ ከተጣጥሕ ኣለካ። ሕጂ ምኽንያት ተወፂናስ ንዓና ክትከፍኣና ሓቆም ስማርት ክኾኑ ኣለዎም እቶም ናይ ሎካል ናይ ዞባ ማእኸል ናይ ዞባ ማእከል፣ ልክዕ። ምኽንያቱ ኣብዚ ዓቕሞም ኣውፂኦም ዝተሪፉ ዘሎ 100ን ገለን ኪሎ ሜተራት ንዕኡ በዲኻ ወፂኻ ኣብ ነጥቢ ክትኣቱ ክትፍትን ቀሊል። ስለዚ ኣብ ከባቢ ናይ ከባቢ ሲቲ ፓርክ እዮም ዘለዉ። እታ ቀዳመይቲ ጉጅለ ድማ ናብ ሲኔማ ሮማ ገጻ ከይዳ ኣላ። እስከ ሲኔማ ሮማ ሓንቲ ካብተን ኣርት ዴኮ ናይ ከተማ ኣስመራ እያ። እዋ። እስከ ናብ ስቱድዮ ክንሰግር ብዛዕባ ሲኔማ ሮማ ዝተዳለወ ዘሎ መደባት ግዜ ሕጂ ኣብዛ ናይ ቴለ ኣለዉ ማልያ ዘይገበሩ ተቐዳደምቲ ከም በዓል ሲራክ ተስፎም ንሳቶም ዝስሕብዋ ኣለዉ። ሕጂ ቴለ ውፅእ ኢሎሞም ማለት እዩ። ጽቡቕ። እንተዘይተጋጌ እወ። ጽቡቕ። ስለዚ ናብ ሲነማ ሮማ ገጾም ከይዶም ክሳብ ዝሃለዉ ናይ ሲነማ ሮማ መደብ ኣላትና። ናብ ሲነማ ሮማ ክንሰግር ኢና ስቱድዮ። ሲነማ ሮማ። እዛ ህንጻ ኣብ 1967 ዝተሃንጸት ኮይና፣ ኣብ 1944 ከኣ ናይ ምሕዳስ መስርሕ ተኻይዱላ እዩ። እዛ ብናይ ቅድም ስማ ኤክሲሊየር ተባሂላ ትጽዋዕን ኣብ ጎደና ሰማእታት ትርከብ ሲነማ፣ ምስ ግዜ ሮማ ዝብል ስም በብቑሩብ ክለግባ ተራእዩ፣ በዚ ድማ ናብኣ ተራዒሙ። ኣብዚ እዋን እዛ ሲነማ 960 ወናብር ከም ዘለዋ ይንገር። ጽቡቕ፣ ተመሊስና ኣለና። ጉጅለ ምናልባት ዝተፈጥረ ኣብ መንጎኦም ዘሎ ፍልልይን ምናልባት ብልክዕ ኣብ ቀዳመይቲ ጉጅለ ዘለዉ ተቐዳደምትን ኣብ ድሕሪት ተሪፎም ዘለዉ ተቐዳደምትን ንምፍላጥ ምናልባት ኣብ ባሕቲ መስከረም ዘለዉ ብጾትና ተዳልዮም እንተ ደኣ ኣለዉ ኮይኖም ልክዕ ዝኾነ ሰዓት ከኣ ክሕብሩና እቲ ናይ ክልቲኤን ጉጅለታት ጋግ ካብ ኮሚሽነር ምናልባት ሓበሬታ ይረኽቡ ስለ ዘለዉ ንሳቶም። ስለዚ ናብ ባሕቲ መስከረም እንተ ደኣ ተዳልዮም ኣለዉ ናብኡ ገጽና ከነብል ኢና። ስለዚ ናብ ባሕቲ መስከረም እንተ ደኣ ተዳልዮም ኣለዉ ናብኡ ገጽና ከነብል ኢና። ስለዚ ናብ ባሕቲ መስከረም እንተ ደኣ ተዳልዮም ኣለዉ ናብኡ ገጽና ከነብል ኢና። ስለዚ ናብ ባሕቲ መስከረም እንተ ደኣ ተዳልዮም ኣለዉ ናብኡ ገጽና ሕራይ፣ የቐንየልና ተስፋ ልደት ቶፖ። ክቡራት ተዓዘብቲ፣ ሕጂ ምስ መሳርሕተይ ሙሴ ብሓባር ብምዃን ካብዚ ካብ ባሕቲ መስከረም ንዕዘቦ ዘለና ምዕባለታት ናባኹም ከነቕርብ ኢና ማለት እዩ። ኣቐዲምና ግን ቅድሚ ብዛዕባ ፀወታ ምባሉ ወይ ከዓ ፀብፃብ ምሃብና፣ ኣቐዲሙ ዝተዛዘመ ፀወታታት ዝተረኸበ ውፅኢት ናባኹም ከነቕርብ ኢና ማለት እዩ። ኣብ ናይ ደቂ ተባዕትዮ ናይ ጁኒየር ቀዳማይ ሜሮን ምስግና ካብ ደንደን፣ ካልኣይ ኤርምያስ ዑቕባይ ካብ ኤሪተል፣ ሳልሳይ ሮቤል ግርማይ ካብ ደንደን፣ ራብዓይ ዳንኤል ርእሶም ካብ ደቡብ፣ ሓምሻይ ናትናኤል ኣማኑኤል ብውልቂ፣ ኣቤል ተኽለ ሻድሻይ ካብ ደቡብ፣ ከምኡ ድማ ያፌት ሰሎሙን ካብ ብውልቂ ማለት እየ። ሴም ኢዮብ ሻምናይ ካብ ኣስፔኮ፣ ሰናይ ሕሩይ ካብ ብውልቂ፣ እዚ ማቴዎስ ቴድሮስ ካብ ጽንዓት። እዚኦም ኣብ ናይ ደቂ ተባዕትዮ ዝኾኑ ኣለዉ ማለት እዩ። ይቕሬታ፣ ክቡራት ተዓዘብቲ። ኣብ ናይ ደቂ ኣንስትዮ እውን ምስ ንዕዘብ ክቡራት ተዓዘብቲ፣ ማለት ኣብ ናይ ጁኒየር ከምቲ ኣቐዲምና ዝሓበርናዮ ቀዳመይቲ ሩምና ጉዕሽ ብውልቂ ትጻወት ዕውቲ ምዃና ኣቃሊሕና ኢና። ካልኣይቲ ኣድያም ይስሐቅ ካብ ደቡብ፣ ሳልሰይቲ ራሄል ዘርሰናይ ብውልቂ፣ ራብዐይቲ ሚዛን ሃይለ ሃብተ ስላሰ ደቡብ፣ ሓምሸይቲ ዊንታ የማነ ካብ ደቡብ፣ ሻውዒቲ ራሄል ነጋሲ ብውልቂ፣ ሻምነይቲ ቤቴል እስቲፋኖስ ብውልቂ፣ ታሽዐይቲ ኣርሴማ ሃብተ ሚካኤል ብውልቂ፣ ከምኡ ድማ 10ይቲ ሶፋኒስ ኣቤል ብውልቂ ብምዃን ተዛዚሙሎ ማለት እዩ። ኣብ ናይ ደቂ ኣንስትዮ ዓበይትን ትሕቲ 23 ዓመት ከምቲ ኣቐዲሙ ኣሰልጣኒ ክለብ ሰራዊት ሳዋ ዝገለጾ፣ ዕውቲ ቅሳነት ወልደ ሚካኤል ካብ ሰራዊት ሳዋ፣ ካልኣይቲ ኣድያም ዳዊት ካብ ደንደን፣ ከምኡ እውን ፌቨን ሃይለ ካብ ሰራዊት ሳዋ። እዚአን ቀዳሞት ሰለስተ ዕዉታት ክኾና ከለዋ፣ ራብዐይቲ ሞናሊዛ ኣራያ ደቡብ፣ ሓምሸይቲ ዮርዳኖስ ርእሶም ደንደን፣ ሻድሸይቲ ሚለና ያፌት ቡልቂ፣ ሻምነይቲ ሱዛና ፍሳሄ ካብ ሰራዊት ሳዋ፣ ሻምነይቲ ኤደን ተስፋ ሚካኤል ካብ ሰራዊት ሳዋ፣ ታሽዐይቲ ሳሮን ተኽለ ብውልቂ፣ 10ይቲ ድማ ደሊና ግርማይ ብውልቂ ብምዃን ጸወታ ይቕጽል ኣሎ ማለት እዩ። ክቡራት ተዓዘብቲ፣ ከምዚ ትሪእዎ ዘለኹም እዚ ጸወታ ብዓብዪ ዝኾነ ቅልስ እዩ ዝኸይድ ዘሎ። ብፍላይ ፕሮፌሽናላት ተቐዳደምቲ ኣንጻር ናይ ውሽጢ ዓዲ ዘካይድዎ ዘለዎ ጸወታ ዓብዪ ኣርእስቲ እናሰርሑ እዩ። ሙሴ ሓወይ፣ እስከ እንታይ እዩ ዘለና ትዕዝብቲ? የቐኔለይ ሚካኤለ። ሓሙሽተ ዙርያታት ተላዒልዎ ኣሎ እዚ ውድድር። ኣቐዲምና ካብታ መጀመርያ ዙርያ እዮም መጥቃዕቲ ገይሮም፣ ቅጽበታዊ ምውጻእ እዮም ገይሮም እቶም ሓሙሽተ ተቓደምቲ። ከምቲ ኣቐዲምና ንዛረቦ ነበርና እውን ሓሙሽቲኦም ናይ ውሽጢ ዓዲ ምናልባት ተመክሮ ክውሕዶም ይኽእል ይኾን እዩ ወይ እውን ተመክሮ ዘለዎም ተቐዳዳማይ የድልዮም ነይሩ ክኸውን ይኽእል ንብል ነርና። ዛትስ ዋይ እዮም ከዓ ቀልጢፎም ግዳይ ኮይኖም ሕጂ ኣብዚ ግዜ ተበሊዖም፣ እታ ዓባይ ጉጅለ ቀዲማቶም ኣትያ፣ 14 ኮይኖም ነይሮም። ካብቶም ሓሙሽተ ተቓደምቲ በይኖም ተፈልየ እውን ኣብዚ ግዜ እዚ ካብታ 14 ነበር እንዳወፁ እንዳተፀልፀሉ 10 ተቓደምቲ ኣብ ቅድሚት ኣለዉ። ዳንኤል፣ መትከል፣ ኣማኑኤል ዝርከብዎም ማለት እዩ። እዚኦም ሕጂ ኦሎምፒካውያን ተቓደምቲ ኣለዎም እዮም። ምናልባት ኣብ ሓሙሽተ ዙርያ 19 ፍልልይ ወይ 19 ካልኢት ፍልልይ ኣሎ ኣብ መንጎኦም። ግን ምስቲ ተመክሮ ዘለዎም ዓበይቲ ተቓደምቲ እዮም። ከግፍሖ ይኽእሉ ዝብል ግምት ኣሎ። እታ ድሒራ ዘላ ወይ ዓባይ ጉጅለ እውን ናትናኤል፣ ይቕሬታ፣ መርሃዊ ሄኖግ እውን ስለ ዘለዋ እዚኦም ከዓ ኣዝያ ተፈራሒት እያ። ናተይ ትዕዝብቲ እዩ። ካብኡ ወፃኢ ጌና ስለ ዘለዉ እቲ ዙርያታት 12 ዙርያታት እዩ። ጸዓት ተጻወቲ ዝፍተነሉ፣ ዓቕሚ ተጻወቲ ዝፍተነሉ ክሳብ ዝኾነ እውን፣ ክትወሓጥ ዘለዋ ተኽእሎ እውን ብመጠኑ ፓርት ወይ ገለ ክፋል ክትቦ ተኽእሎ ዘሎ ኮይኑ ይስማዓኒ። ናተይ ሓሳብ እዩ። ገለ ተወሳኺ ኣሊካ? ሕራይ። ብተወሳኺ እውን፣ ሙሴ ደቂ ቅዱስ፣ ኦሎምፒካዊ መርሃዊ ቅዱስ፣ ከምኡ ድማ ምስ Q36 ቲም ዝጻወት ሓዉ እውን ክልቲኦም ኣብዚ ይጻወቱ ኣለዉ። ኣብ ቅድሚት ኣሎ ሚልክያስ ማለት እየ። ኣብ ድሕሪት ኣብታ ካልኣይቲ ጉጅለ ኸኣ መርሃዊ ኣሎ ማለት እዩ፣ ኦሎምፒካዊ መርሃዊ። ዝሓለፈ ቅድሚ እዚ ሻምፒዮን ምጅማሩ ብዓርቢ ኣብ ዘካየዶ ምስ ማዕከናት ዜና ማለት ናይ ሶሻል ሜድያ እዩ። ኣብዚ ሻምፒዮን ንሓዉ ክጻወተሉ ንክዕወት ክሰርሕ ምዃኑ ገለ ኣንፊቱ ነይሩ እዩ። በዚ ንሪኦ ሚልክያስ ቅዱስ ኣብ ቅድሚት ኣሎ፣ መርሃዊ ኸኣ ኣብ ድሕሪት ኣሎ። ብዙሕ እውን መጥቃዕታት እውን ንዕዘብ የለናን። ምናልባት እቲ ስልቲ እቲ ዝገብሮ ዘሎ ይመስል። ካልእ ግን ክንሕዞ ዘለና ኩላቶም ፕሮፌሽናላት ተቐዳደምቲ ማለት ኣይኮኑን። ኣብ ቅድሚት ዘለዉ ናይ ውሽጢ ዓዲ እውን ኣለዉ። እቲ ጸቢቡ ዘሎ ግዜ እውን 19 ካልኢት እዩ። ንእሸይ ፍልልይ ዘለዎም። ምኽንያቱ ንዓበይቲ ንሳቶም ብተመክሮም ክዕወቱሉ ይኽእሉ እዮም። ግን ስፖርት ኢኻ ክንፈልጦ ዘሎና። ነደቕቲ ዝነዓቖ እምኒ ርእሱ ማዝን ኮነ እዩ። ማለት ናይ ውሽጢ ዓዲ ሲ ከሰንብዱና ይኽእሉ እዮም። ልክዕ ኣብ 2021 ኣብ ምስ ናይ ኮሮና ግዜ ኣብ መንደፈራ ካብ ኣስመራ ውፅእ ኢሉ ኣብ በረኻ እዩ ተኻይዱ ነይሩ። እንትኮ ኮንካ ሻምፒዮን ሽዑ ዳንኤል እዩ፣ ይቕሬታ፣ ዳዊት የማነ እዩ ተዓዊትላ ኣብ ዓቐብ ንመርሃዊ ረቲዑ። ሕጂ እውን ድሕሪ 2 ዓመት ሳስፔኮ ዝነበረ ኣብቲ እዋን። ልክዕ ሽዑ ዓባይ ጋንታ ረኺቡ ባይክ ኤድ ዘሎ። ሕጂ እውን ናይ ውሽጢ ዓዲ ገለ ክፋል ክዕወቱ ከም ዝኽእሉ እውን ኣርእዮምና እዮም። እግረ መንገደይ እውን እቶም ቀዲሞም ዝወፁ ሓሙሽተ ተቐዳደምቲ ክነመስግኖም ኣለና። ምክንያቱ ነቲ ውድድር ኣመቂሮሞ እዮም። ጅምር ምስ ኣበለ ምንባቖም ነቲ ፀወታ ሰሓቢ ንክኸውን ልዑል ተራ ገይሮም እዮም ክብል እኽእል ኣነ። ዝምስገኑ ተቐዳደምቲ እዮም። ሕራይ፣ ተስፋ ልደት፣ ጸብጻብና ዝመስል ካብ በዓቲ መስከረም እዚ ስዕብ እዩ፣ ማለት ክትከታተሎ ጽናሕኩም እዩ። መስመር ናባኻ፣ የቐንየልና። ፋንታ እኮ ክንደየናይ ማይ ክልእኸልካ፣ ማይ ክልእኸልካ። ሕራይ፣ ምናልባት ሙሴ ከምዚ ንከታተሎ ዘለና ኣብ መንጎታ ሓደገኛ ኢልና ክንገልጻ ዝጸናሕና ጉጅለን ኣብታ ብመርሃዊ ቅዱስን ኣኽሊሉ ረፋይነን ሄኖክ ሙሉብርሃንን ክትቕለስ ዝጸንሐት ዓባይ ጉጅለን ዝነበረ ጋግ እንዳጸበበ እንዳጸበበ ይመጽእ ከም ዘሎ፣ ካብ 27 ካልኢት ናብ 19 ካልኢት ጸቢቡ ከም ዘሎ ድሮ ክንሰምዕ ጸኒሕና። ሕጂ እውን ንህለ ክልቲኦም ኣብ ዓቐበት ፎርቶ እየን ተራኺበን ዘለዋ። ስለዚ እንዳጸበበ ይመስል ኣሎ ናይዘን ክልተ ጉጅለታት ጋፕ። መኖም እዩ ረቢሑ ብዚ ኣብዚ ቅለስ ክካየድ ዝጸንሐ? ምናልባት ሓሙሽተ ዙርያ ጥራሕ እዩ ተላዒልዎ ዘሎ ሙሴ። ብሕጂ 12 ዙርያታት ይጽበየና ኣሎ። ኮርሶ ገና እዩ ዘሎ። መን እዩ ሃሊኹ፣ መን እዩ ረቢሑ? ቀዳመይቲ ግሩፖ ኣይከሰሩን፣ ዳሕረወይቲ ግሩፖ እውን ኣይረብሑን። ምኽንያቱ ዘጋጥም ነገራት እዩ እዚ። ግሩፖ ትኸደካ፣ ዋጋ ግን ትኸፍል። ካብቲ ክትሕዞ ዝጸናሕካ ግን ዋጋ ግን ትኸፍል። ዋጋ ደኽፍለካ ነገር ንኸይትፍጽም ኢኻ ክትጥንቀቕ ዘለካ። ተረዲእኻኒ? እዋ። ስለዚ እሱ ስለ ዝኾነ እዚ ኣብዚ ዳሕረወይቲ ዘሎ ሕጂ ኣብ ጌጋ ሓበሬታ መስለኒ እንተደይተጋጌ፣ እዚ ወዲ ቅዱስ ሓውን መርሃዊ ቅዱስ ኣብዛ ዳሕረወይቲ ኸይሉ እንተዘይተጋጌ። ሚልክያስ ቅዱስ ኣብ ቀዳመይቲ ግሩፕ ኣሎ። ኣብ ቀዳመይቲ ጉጅለ ኣሎ፣ ብልክዕ ከምኡ እዮም ኩሉ ጸኒሖም። እዋ፣ እዋ። እዋ። ምኽንያቱ ኣብ ቀዳመይቲ ጉጅለ ኣሎ። እሱ ሕጂ ሜኖ ግበሮ ካብታ ግሩፕ ዳርጋ ደየለ ክትብሎ ኣለካ ማለት እዩ ሕጂ። ምኽንያቱ ሕጂ ግን ቁሩብ እታ ጋብ ግፍሕ ኢላ ኣላ መስለኒ፣ ናብ 20 ገጻ ካይዳ ኣላ፣ 22 ገለ ገጻ ኣትያ ኣላ። ስለዚ ነቲ ጸወታ ኣመቂርዎ ክትብሎ ትኽእል ኢኻ፣ ግን ብእዋኑ ከሎ ብሕጂ 120 ኪሎ ሜተር ኣሎ ዘይተላዕለ፣ ኮፍ ኢሉ ዘሎ ማለት እዩ። እዋ። ንመን ኢና ከነካፍሎ? ቀስ ኢልና ክንሪኦ ኢና ኣብቲ ውድድራት። ረእዮ ከምታ ዝበልካ ማንኤል ሕጂ እዛ ቦታ እዚኣ ኣብዚኣ ንምንታይ እዩ ድሕዛ ዘሎ ማንኤል? ረብሑ እያ። ምኽንያቱ ኣብዚ እውን ብዙሕ ፓወር ዋት ከጥፍእ ኣይክእልን እዩ ሓደ። ካልኣይ ንነብሱ እውን መፈተሺ ከዓ ዓቢ ነገር እዩ። ስለዚ እታ ግሩፖ ከምዚ ንሪኣ ዘለና ዳርጋ ኣትያቶም ተሓዊሳ እያ። ካብ ድሕሪት ካልእ ክመጽእ ድዩ ሕጂ መጥቃዕቲ ኢኻ ክትብል? ልክዕ። ትጽበ ኢኻ፣ ግን እቲ ተሪፍካ ዘሎ ኪሎ ሜተር ኢኻ ኢንክሉድ ትገብሮ። ካብዚ ኸድካ ኣበይ ክትበጽሕ ትኽእል? ኣቐዲምና እንታይ ክንብል ጸኒሕና? እቲ ዓይነታት ሰባት ነይሮም፣ እቶም ኣብ ቅድሚት ዝሃደሙ፣ ግን ዋላ ዝኾነ ይኹን፣ እቲ ድርኺት፣ እቲ ተሪፍካ ዘሎ ኪሎ ሜተር ወሳኒ ስለ ዝኾነ፣ ኣታውን ወጻእን ገለመለ ከምዚታት ምቁርራጽ ገለመለ ምእታው ሓንቲ ግሩፖ፣ እታ ሓንቲ ከተልግብ ገለመለ ዘሎ እዩ። ዋጋ ትኸፍል ማለት እዩ። ክልቴኻ ኢኻ ዋጋ ትኸፍል ዘለኻ። ስለዚ ክትሕወስ እያ፣ ምሕዋስ ኣይተርፋን እዩ እዛ ግሩፖ እዚኣ። ከይትሕወስ እንድሕር ኮይና፣ እታ ናይ ሓንተወይ ዝበልኩኻ ናብ ደቂቕን ገለን ኣደይቦማ ነይሮም እንተትኾኑ፣ ንዑ ክትቋጻጸሮ እቲ ሪትም እውን ንዓኻ ጸግመካ እዩ። ምኽንያቱ ብጋንታ ኣይኮንካን ትሰርሕ ዘለኻ። ጋንታ ምልእቲ ተገዲንካ ተኾንካ፣ እቲ ተሪፍካ ዘሎ ኪሎ ሜተራት ብግዜ መቓቒልካ ክትሰርሖ ትኽእል ኢኻ። ኣብዚ ግን ናይ ዝተፈላለዩ ጋንታታት እዮም በብውልቆም መጺኦም ዘለዉ ስለ ዝኾኑ፣ ቁሩብ ትርር ክትብሎም እያ፣ ግን ዋጋ ተኽፍሎም ኣላ። 50 ኪሎ ሜተር ተቐዳደምቲ ይዕረፉ እንደለዉ ምናልባት ጅምር ምስ በለት እያ ጉጅለ ናይ በዓል ወዲ ዓላ፣ ካብ ናይ በዓል ወዲ ዓላ ተመስሪታ። ህይወት ሂባቶ ነቲ ልክዕ ጸወታ። ድሕሪ በዓል ወዲ ዓላ ከዓ እዛ ናይ በዓል ኣማኑኤል ናይ በዓል ናቱ ጉጅለ ተመስሪታ። ሕጂ እውን ከርክቦም ቀሪቦም ኣለዉ። ዳርጋ ምሕዋሶም ኣይክተርፎም እዩ ዳሕራይ። ስለዚ እዘን ጉጅለታት እዚአን ምስ ተሓወሳ ከዓ ዓባይ ጉጅለ ከዓ ተዕርፍ ኮይኑ ይረኣየካ። ምክንያቱ ብዙሓት ከዓ ኮፍ ኢሎም ዝፀንሑ እቶም ክንገልፆም ፅናሕና ተቐዳደምቲ ከዓ ኣለዉ። ስለዚ ዓባይ ጉጅለ ካብ ምምላቕ ፈተነ ተዕርፍ ኮይኑ ኣይረኣየካን። ምናልባት ሕጂ 50 ኪሎ ሜተር እዩ ዘሎ። ኣይኮነን ነዞም ዓበይቲ ተቐዳደምቲ፣ ነቶም ናይ ዞባ ማእከል ተቐዳደምቲ እውን ከቢድ ርሕቀት ኣይኮነን። 50 ኪሎ ሜተር ቀጻሊ ዝኸድዎ ኖርማል ኪሎ ሜተር እዩ። ስለዚ ክስቶ ደኺሙ ክስቶ ከምዚ ኮይኑ ክትብሎ ኣይከኣልን ኮይኑ ይረኣየኒ። ግን ምናልባት ካብዚ ዝተፈጠረ ፍጥነትን ካልእን ግዳያት ዝኾኑ ተቐዳደምቲ ክንሪኦ ኢና። ክንሪኦም ኢና ጸኒሕና ማለት እየ። በዚ ዝተፈጥረ ጉጅለታት ክልተ ግዳያት ዝኾኑ ተቐዳደምቲ ክሰኣኑን እዮም ናይ ግድን ማለት እዩ። ዓባይ ጉጅለ ግን ምናልባት ተዕርፍ ኮይኑ ይረኣየኒ ንዓይ ሙሴ። ተኣኪባ ትኸደሉ ኩነታት ምናልባት 50 ኪሎ ሜተር እያ ብዕግርግር ጸኒሓ። ቁሩብ ዶ ትንፋስ ትረክብ ትኸውን ወይስ ትንፋስ ክህብዋ ዘይደልዩ ተቐዳደምቲ ሕጂ እውን መሊሶም፣ ግን እንታይ ይመስለካ ተስፋልደት፣ መን እዮም ኣብዚ ዘለዉ እቶም ክኸዱ ዝኽእሉ ካብቶም ፕሮፌሽናል መብዛሕቶም ኣለዉ። ነታ ዳሕረወይቲ ጉጅለ ነዚኣ ምስ ሰርከበታ እታ ብድሕሪት መጽያ ተጥቅዕ ተዕሪፋ ዘላ ንብላ ዘለና ኩላ ናይ ሎካል እያ። ምናልባሽ ውሱናት ተቐዳደምቲ ተዘይኮይኖም ኣቹ ኣክሹ ይረኣየና ጸኒሕና ኣቹ ኣሎ፣ ኣብ ድሕሪት ኣሎ፣ ምስታ ዓባይ ጉጅለ እዩ ዘሎ። ምናልባሽ እዞም ሕጂ ክመሃሩ ከይዶም ዘለዉ ኣብ UCI ዘለዉ ዓወትን ዩኤልን ብጋንታታት ግን መጥቃዕቲ ጌርካ ልክዕ ከምዞም ዓበይቲ ኣብ ቅድሚት ኮይኖም ነዚ ጸወታ ዝቕልስዎ ዘለዉ ሪትሞም ዝሓለ ኩሉ ነገር ኣካይዳ ልክዕ ከም ናቶም ክኸዱ ይኽእሉ ድዮም ከዓ ክትብል ኣለካ። እዛ ቅድሚት ደላኮ ካብዚ ደላቶ ንላዕሊ ምንታሕ ኣይጠፍኦም ነቲ ስፒድ ግን ካልኩሌት ጌርካ ኢኻ ትኸይድ ክሳዕ ኣበይ ብኸንደይ የኺደካ። ክንደይ ነዳዲ ኣለኒ፣ ክንደይ ጸዓት ኣለኒ። ሕጂ እቶም ዳሕረወይቲ ግሩፖ በዓል መርሃዊ እውን ነዚ ዘሎ ጋብ እንተዝሕልውዎ ተመራጺ ብላና። ምኽንያቱ ኣቕሪብካ 27 ዲ 28 ክሳብ 19 ኣቕሪብካ ትሕዞ። ብኸምኡ ትኸይድ ግን ቁሩብ ሰባት ተድልዩኻ ኮኑ ከምኣ ጌርካ እንዳሓዝካ ግን ክሳብ ኣብቲ ደልዮ ደረጃ ክትበጽሕ ትኽእል ኢኻ። ምኽንያቱ በቲ ሒዝካዮ ዘለኻ ሪትም ብዙሓት ሰባት ኢኻ ትቐትል ኣብ ድሕሪት ምሳኻ ዘለዉ ብዓቕሚ ይኹኑ፣ በቲ ኢንዱራንስ ይኹን እቲ ተጻዋርነት ማዕረኻ ዘይኮነ ሰብ ክህሉ ይኽእል። ስለዚ ዋላ ንኹልና ክጥዕመና እውን እንተዘይርከብዋ ንቑሩብ ዙርያታት ተመራጺ። ብኸም ዘላቶ እንተቐጸለት። ምናልባት ቀዳመይቲ ግሩፖ ተቖሪጸ እያ ዳሕረወይቲ። በቃ ምናልባት ሙሴ ኣብ ብሽክለታ ዘተኣማምን ነገር ክሳብ ዘይሃለወ ምናልባት እንታይ ቁሩብ ግሩፖ ኣጥቂዓ መጽያ መን ዘለዋ ሄኖክ ድዩ? እዋ። ሄኖክ ሙሉ ብርሃን። ሄኖክ ሙሉ ብርሃን፣ ዓወት ናይ UCI ተምሃራይ፣ ሓደ ኸዓ ናይ ሰምበል። እዞም ሰባት እዚኣቶም ኣታክ ገይሮም ኣሎ፣ ኮንትሮ ኣታክ ማለት እዩ። ኣቒልካ ክትሰርሖ ትኽእል ኢኻ። ኣብዚ ግን ናይ ዝተፈላለዩ ጋንታታት እዮም በብውልቆም መጺኦም ዘለዉ ስለ ዝኾኑ ቁሩብ ትርር ክትብሎም እያ፣ ግን ዋጋ ተኽፍሎም ኣላ። 50 ኪሎ ሜትር ተቐዳደምቲ ይዕረፉ እንደለዉ ምናልባት ጅምር ምስ በለት እያ ጉጅለ ናይ በዓል ወዲ ዓላ፣ ካብ ናይ በዓል ወዲ ዓላ ተመስሪታ። ህይወት ሂባቶ ነቲ ልክዕ ጸወታ። ድሕሪ በዓል ወዲ ዓላ ከዓ እዛ ናይ በዓል ኣማኑኤል ናይ በዓል ናቱ ጉጅለ ተመስሪታ። ሕጂ እውን ከርክቦም ቀሪቦም ኣለዉ፣ ዳርጋ ምሕዋሶም ኣይክተርፎም ዳሕራይ። ስለዚ እዘን ጉጅለታት እዚአን ምስ ተሓወሳ ከዓ ዓባይ ጉጅለ ከዓ ተዕርፍ ኮይኑ ይረኣየካ። ምክንያቱ ብዙሓት ከዓ ኮፍ ኢሎም ዝፀንሑ እቶም ክንገልፆም ፅናሕና ተቐዳደምቲ ከዓ ኣለዉ። ስለዚ ዓባይ ጉጅለ ካብ ምምላቕ ፈተነ ተዕርፍ ኮይኑ ኣይረኣየካን። ምናልባት ሕጂ 50 ኪሎ ሜተር እዩ ዘሎ። ኣይኮነን ነዞም ዓበይቲ ተቐዳደምቲ፣ ነቶም ናይ ዞባ ማእከል ተቐዳደምቲ እውን ከቢድ ርሕቀት ኣይኮነን። 50 ኪሎ ሜተር ቀጻሊ ዝኸድዎ ኖርማል ኪሎ ሜተር እዩ። ስለዚ ክስቶ ደኺሙ ክስቶ ከምዚ ኮይኑ ክትብሎ ኣይከኣልን ኮይኑ ይረኣየኒ። ግን ምናልባት ካብዚ ዝተፈጠረ ፍጥነትን ካልእን ግዳያት ዝኾኑ ተቐዳደምቲ ክንሪኦ ኢና። ክንሪኦም ኢና ጸኒሕና ማለት እየ። በዚ ዝተፈጥረ ጉጅለታት ክልተ ግዳያት ዝኾኑ ተቐዳደምቲ ክሰኣኑን እዮም ናይ ግድን ማለት እዩ። ዓባይ ጉጅለ ግን ምናልባት ተዕርፍ ኮይኑ ይረኣየኒ ንዓይ ሙሴ። ተኣኪባ ትኸደሉ ኩነታት ምናልባት 50 ኪሎ ሜተር እያ ብዕግርግር ጸኒሓ። ቁሩብ ዶ ትንፋስ ትረክብ ትኸውን ወይስ ትንፋስ ክህብዋ ዘይደልዩ ተቐዳደምቲ ሕጂ እውን መሊሶም፣ ግን እንታይ ይመስለካ ተስፋለት መን እዮም ኣብዚ ዘለዉ እቶም ክኸዱ ዝኽእሉ ካብቶም ፕሮፌሽናል መብዛሕቶም ኣለዉ። ነታ ዳሕረወይቲ ጉጅለ ነዚኣ ምስ ሰርከበታ እታ ብድሕሪት መጽያ ተጥቅዕ ተዕሪፋ ዘላ ንብላ ዘለና ኩላ ናይ ሎካል እያ። ምናልባሽ ውሱናት ተቐዳደምቲ ተዘይኮይኖም ኣቹ ኣክሹ ይረኣየና ጸኒሕና ኣቹ ኣሎ ኣብ ድሕሪት ኣሎ ምስታ ዓባይ ጉጅለ እዩ ዘሎ። ምናልባሽ እዞም ሕጂ ክመሃሩ ከይዶም ዘለዉ ኣብ UCI ዘለዉ ዓወትን ዩኤልን ብጋንታታት ግን መጥቃዕቲ ጌርካ ልክዕ ከምዞም ዓበይቲ ኣብ ቅድሚት ኮይኖም ነዚ ጸወታ ዝቕልስዎ ዘለዉ ሪትሞም ዝሓለ ኩሉ ነገር ኣካይዳ ልክዕ ከም ናቶም ክኸዱ ይኽእሉ ድዮም ከዓ ክትብል ኣለካ። እዛ ቅድሚት ደላኮ ካብዚ ደላቶ ንላዕሊ ምንታሕ ኣይጠፍኦም ነቲ ስፒድ ግን ካልኩሌት ጌርካ ኢኻ ትኸይድ ክሳዕ ኣበይ ብኸንደይ የኺደካ። ክንደይ ነዳዲ ኣለኒ፣ ክንደይ ጸዓት ኣለኒ። ሕጂ እቶም ዳሕረወይቲ ግሩፖ በዓል መርሃዊ እውን ነዚ ዘሎ ጋብ እንተዝሕልውዎ ተመራጺ ብላና። ምኽንያቱ ኣቕሪብካ 27 ዲ 28 ክሳብ 19 ኣቕሪብካ ትሕዞ። ብኸምኡ ትኸይድ ግን ቁሩብ ሰባት ተድልዩኻ ኮኑ ከምኣ ጌርካ እንዳሓዝካ ግን ክሳብ ኣብቲ ደልዮ ደረጃ ክትበጽሕ ትኽእል ኢኻ። ምኽንያቱ በቲ ሒዝካዮ ዘለኻ ሪትም ብዙሓት ሰባት ኢኻ ትቐትል ኣብ ድሕሪት ምሳኻ ዘለዉ ብዓቕሚ ይኹኑ፣ በቲ ኢንዱራንስ ይኹን እቲ ተጻዋርነት ማዕረኻ ዘይኮነ ሰብ ክህሉ ይኽእል። ስለዚ ዋላ ንኹልና ክጥዕመና እውን እንተዘይርከብዋ ንቑሩብ ዙርያታት ተመራጺ። ብኸም ዘላቶ እንተቐጸለት። ምናልባት ቀዳመይቲ ግሩፖ ተቖሪጸ እያ ዳሕረወይቲ። በቃ ምናልባት ሙሴ ኣብ ብሽክለታ ዘተኣማምን ነገር ክሳብ ዘይሃለወ ምናልባት እንታይ ቁሩብ ግሩፖ ኣጥቂዓ መጽያ መን ዘለዋ ሄኖክ ድዩ? እዋ። ሄኖክ ሙሉ ብርሃን። ሄኖክ ሙሉ ብርሃን፣ ዓወት ናይ UCI ተምሃራይ፣ ሓደ ኸዓ ናይ ሰምበል። እዞም ሰባት እዚኣቶም ኣታክ ገይሮም ኣሎ፣ ኮንትሮ ኣታክ ማለት እዩ። ስለዚ በዓል ሄኖክ ተጸንቢሮማ፣ በዓል ወዲ ቅዱስ ምስኣ ክትጽንበር ንምዃኑ እዩ። ስለዚ ክዝሕል እያ። እንድሕር እታ ካልኣይቲ ግሩፖ እዛ ቆሪጻ ደላ ናብ ቀዳመይቲ ኣትያ ክዝሕል እያ። ምኽንያቱ እዚኣ ስፒዳ ክትውስኽ እያ፣ እዛ ግሩፖ እዚኣ ረአያ። ልክዕ። እንታይ ኢለካ ዓንተ ወይ ጋብ ክቐርብ ከሎ መጥቃዕትታት ስለ ዝበዝሕ እታ ቀዳመይቲ ግሩፖ ዳይሬክት እያ ትዕበጥ። ብሪትም ሒዞም እታ ሪትም ኣባላሽዮምሎም እዮም። ሕጂ ርኢኻ? እወ፣ እንዳቐረበ ይመጽእ ስለ ዘሎ ናይ ግድን ኣይሕዝዋን። ኣብ ቅድሚት ናይ ምምጻእ ተኽእሎታትካ እንዳበዝሐ ይመጽእ። ብዝኾነ ኣብ ሽዳ ዘለዉ ስቱድዮና እውን ተዳልዮም ኣለዉ። ናቶም ሓበሬታ እውን ክህቡና እዮም። ስለዚ ናብ ሽዳ ክንሰግር ኢና። ብዝኾነ ኣብ ሽዳ ዘለዉ ስቱድዮና እውን ተዳልዮም ኣለዉ። ናቶም ሓበሬታ እውን ክህቡና እዮም። ስለዚ ናብ ሽዳ ክንሰግር ኢና። ኩላትና ከም ንሪኦ ዘለና እዘን ጋንታታት ወይ ድማ እዘን ክለባት ሓቒፈንኦም ዘለዋ ተፃወትቲ ኣብ ናይ ክለብ ትሬክ ሴጋፍሬዶ ከም በዓል ኣማኑኤል ገብረ እግዚኣብሔር፣ ናትናኤል ተስፋጽዮን እዮም ዝርከቡ ዘለዉ። ከምኡ እውን ኣብ ካልኦት ጋንታታት ንኣሽቱ ዝበሃላ ከም በዓል Q36 ቲም ከም በዓል ሚልክያስ ቅዱስ፣ ናሆም ዘርኣይ፣ ኤፍሬም ገብረ ህይወት እዮም ዘለዉ። እዚ ድማ ማዕረ ክንደይ ብጋንታ ደረጃ ትረኽቦ ረብሓ ንምርኣይ ኮይኑ ይስምዓካ ማለት እዩ። ዝኸበርኩም ተዓዘብትና፣ በዚ መሰረት ምሳይ ጋዜጠኛ ሮቤል ይርከብ ኣሎ። እስከ ሮቤል፣ ብሓፈሻ እዚ ውድድር እዚ ከመይ ኣሎ? ከምቲ ኣብ ኣቐዲምና ክንሪኦ ዝጸናሕና ኣብ ኣደባባይ ኢኻ ጸኒሕካ እሞ፣ እስከ እቲ ውድድር እቲ እንታይ ዝተዓዘብካዮ ነገራት ኣሎ? ሓዘልከ። ከምዚ ክትገልጾ ዝጸናሕካ እዩ። ዳርጋ ኣብዚ እዋን እዚ ናብ ክልተ ጉጅለ ተመቒለን ከም ዘለዋ ተዓዘብትና ክከታተልዎ ጸኒሖም። ኣብ ማኪና እውን ክከታተሎ ጸኒሐ። እቲ ኣቐዲሙ ዝተፈለመ ፍጥነት ከይጎደለ ክሳብ እዚ ግዜ እዚ ይኸይድ ኣሎ። ምናልባት ክሳብ 45 ሕምባበ ኪሎ ሜትር ኣብ ሰዓት እዮም ዝሕምበቡ ዘለዉ። ኣብዚ ግዜ እዚ ድማ ኣቐድም ኣቢሎም እዮም ሓሊፎም ናብ ሽዳ ገይሮም ናብ ባርቶሊኖ ገጾም ተንቀሳቒሶም ዘለዉ ተቐዳደምትና። ምናልባት ኣብታ ቀዳመይቲ ጉጅለ ትሽዓተ ተቐዳደምቲ ሓቒፎም ኣለዉ። ነዚኣ ጉጅለ ድማ ክሳብ እዚኣ ብጎንና ዝሓልፉ ናትናኤል ብርሃነ እዩ ክቕልሳ ጸኒሑ። ብድሕሪኡ ከም በዓል ዕዉት ናይ ክሮኖሜተር 2023 ዝኾነ ኣማኑኤል ገብረ እግዚኣብሔር ዝሓቆፈት ጉጅለ እያ። ትሽዓተ ተቐዳደምቲ ሒዛ ዘላ ጉጅለ እያ። ነዛ ናይ ካልኣይ ጉጅለ፣ ዓባይ ጉጅለ ድማ ናይ ኣስታት 17 ዝኣክል ካልኢት እያ ጋብ ኣንጺፋትላ ዘላ። ውድድር ፍጥነት ኣለዎ፣ ናህሪ ኣለዎ። ምናልባት እዚ ፍልልይ እዚ ዘመክሕ ኣይኮነን። ኣብ ዝመጽእ ሰለስተ ክልተ ዙራት ብዓባይ ጉጅለ ዝወሓጡ ኮይኑ ይስምዓካ ናትናኤል። ሓፈሻ ኣብዚ ናይ ሎሚ ዓመት ውድድር ካብ ናይ ዝሓለፈ ሻምፒዮን ኤርትራ 2022 መርሃዊ ቅዱስ እዩ ተዓዊትሉ ነይሩ። ኣብ ሰዓት እዚ ድማ ከምዚ ኣቐዲምና ኩላትና ንዕዘቦ ዘለና ብመስኮት ቴሌቪዥን ማለት እዩ። እዘን ክለባት ሓቒፈኖም ዘለዋ ከም በዓል ዳንኤል ተክለ ሃይማኖት፣ ኣማኑኤል ገብረ እግዚኣብሔር፣ ሜሮን ተሾመ ዝኣመሰሉ ሰለስቲኦም ልክዕ ገጽ ንገጽ ተዋሂቦም ተኸታቲሎም እዮም ኣብ ምጉዓዝ ዝርከቡ ዘለዉ። ነዚ ውድድር እውን ዝመርሕዎ ዘለዉ ኣብ ቀዳመይቲ ጉጅለ ማለት እዩ። ብዘይካ እዚ እውን ኣብ ካልኣይቲ ጉጅለ ኣኽሊሉ ኣረፋይነ ማለት እዩ። ኣኽሊሉ ከም ዝተዓዘብናዮ ኣብ ዝሓለፈ ኤውሮጳ ዝተኻየደ ውድድራት ምስታ መጋቢት ክለብ ኢንተርማርች ከም ዝርከብ ዘሎ መጠን ማለት እዩ። ነቲ ውድድር እቲ ብምዕዋት ሳልሳይ ከምኡ ድማ ካልእ ኣዝዩ ኣተባባዒ ውፅኢታት ኣብ ምዝጋብ እዩ ዝርከብ ዘሎ እዚ ተቐዳዳማይ ማለት እዩ። ስለዚ እስከ ሓፈሻ ሮቤል፣ ከምቲ ኣቐዲመ ክገልጾ ዝጸናሕኩ እዚ ውድድር እዚ ከመይ ኮይኑ ክውዳእ እዩ ወይ ድማ እንታይ ዓይነት ትዕዝብቲ ክንርኢ ኢና ኢልካ ትሓስብ? ምናልባት እዚ ውድድር እዚ ከመይ ኮይኑ ክውዳእ እዩ ዝብሎ ምናልባት ኣብዚ ዝተርፋ ዳሕረዎት ክልተ ዙራት እንተተንተንናዮ ይሓይሽ ይብል። ምኽንያቱ ምስቲ ዘሎ ርሕቐትን ፍጥነትን ናይዞም ተቐዳደምትና ፍጥነት ክጎድል ወይ ክውስኽ ስለ ዝኽእል፣ ሓፈሻዊ ምናልባት ናተይ ውሑድ ትንታነ ክህብ እንተኾይነ ግን ብቕጽበታዊ ውድድር ዝዛዘም ኮይኑ ይስምዓኒ። ምኽንያቱ እዚ ዘሎ ጋፕ ፍልልይ ናይ ኣስታት 17 ካልኢት ክንብል ጸኒሕና፣ ምናልባት እንተዘይወሲኹ ድሒሩ ዝመጸ ፍልልይ ማለት እዩ። ኣብዚ ዝቕጽል ዙራት ምስ ዘለዎም ፍጥነታት ብፍላይ ዓባይ ጉጅለ ዝበዝሑ ፕሮፌሽናላት ተቐዳደምትን ናይ ውሽጢ ዓድን ዝሓቖፈት እያ። እንታይ የርእየካ? ነዛ ቀዳመይቲ ጉጅለ ሃዲማ ዘላ ናይ ምውሓጥ ዘለዋ ተኽእሎ ዓቢ ኮይኑ ይስምዓካ። ስለዚ ኣብ መወዳእታ ብቕጽበታዊ ውድድር ዝዛዘም ኮይኑ እዩ ዝስምዓኒ። ዘሎ ውድድር ምናልባት ኣስመራ ናይ ጽርግያ ውድድር እታ ሓንቲ ፈታኒት ዓቐብ ዘላ ኣብ ፎርቶ እያ። እዛ ናይ ፎርቶ ትርከብ ዓቐብ ድማ ካብ ጽፍሒ ባሕሪ ክሳብ 2200 ሜትሮ ብራኸ ኣለዋ። ዘለዋ ርሕቀት ብሜትሮ ክዕቀን እንድሕር ኮይኑ ድማ ናይ ኣስታት 300 ሜትሮ እዩ ዝበጽሕ። ስለዚ ብዙሕ በዳሂ ኣይኮነን። ብፍላይ ነዞም ናይ ውሽጢ ዓዲ ዘለዉ ተቐዳደምቲ፣ ከም ንዝክሮ እውን ዓሚ ንያት ርእሶም እዩ ካብ ናይ ውሽጢ ዓዲ ሳልሳይ ኮይኑ ክወፅእ ተዓዚብና። እዞም ናይ ውሽጢ ዓዲ ዘለዉ ተቐዳደምቲ እውን ቀለልቲ ኣይኮኑን። ከም በዓል ኣኽሊሉ ገብረ ህይወት እዮም ኣብ ኮረሻ ዝርከቡ ዘለዉ ወይ ድማ ኣብ እግሮም ዘለዉ እሞ፣ ኮፍ ኢሎም ውዒሎም ክሳብቲ ናይ መወዳእታ ዝተርፎ ናይ ሓንቲ ክልተ ዙራት መጥቃዕቲ ዝፍጽሙ ኮይኑ ይስምዓካ። ምስዚ በዳህዲ ዘይኮነ ድማ እዛ ናይ ሓንቲ ናይ ዓቐብ ናይ ፎርቶ ክብሎ ዝጸናሕኩ፣ ኣዝዩ ዝመለኽዎ ውድድር እዩ ንዞም ናይ ውሽጢ ዓዲ። ስለዚ ኣብ መወዳእታ ሰሓቢ ቅጽበታዊ ውድድር ዝካየድ ኮይኑ ይስምዓኒ። ክቡራት ተዓዘብትና፣ ከምዚ ትከታተልዎ ዘለኹም፣ እዘን ጋንታታት ሓቒፈኖም ዘሎ ተጻወትቲ ከም በዓል ዩኤል ሃብተኣብ ኣብ ናይ UCI ምስልጣን ዝርከብ ዘሎ እዩ። ጴጥሮስ መንግስ እውን ኣብ ዝሓለፈ ፈረንሳ ዝተኻየደ ወርልድ ቻምፒዮን ምስታ ሃገራዊት ጋንታ ብምዃን ኣተባባዒ ውጽኢት ከመዝግብ ዝኸኣለ እዩ። ተስፎም ዑቕባማርያም፣ መርሃዊ ቅዱስ፣ ከምዚ ኣማኑኤል ገብረ እግዚኣብሄር እውን ንሪኦ ዘለና ሎሚ ዓመት ተዳልዩሉ ዝመጸ ነዚ ውድድር እዩ ዝመስል ዘሎ። እዚ ከምዚ ኩላትና ንሪኦ ዘለና እዚ ሙቐት ወይ ድማ ኩነታት ኣየር 25 ዲግሪ ሰንቲግሬድ ብገምጋም ዘሎ እዩ ኮይኑ ዝስምዓካ ዘሎ። እስከ ብሕጂ ዝህሉ ኩነታት ርኢና ድማ ክንምለሰኩም ኢና። ኣጋጢሙ ኣሎ። ምናልባት ከምዚ ንከታተሎ ዘለና ኣርኪቦሞም እንዳበልካ ከለኻ እቲ ጋፕ ገፊሑ ኣሎ። እቲ ዝተገብረ መጥቃዕቲ እስከ ጌጋ። እንታይ እዩ እቲ ናይ መርሃዊ ምኽንያት ቅዱስ ምብልሻው ብሽክለታ ኣጋጢሙ ኣሎ። እስከ ንኹሉ ብግምት ኣእቲኻ። ቅድሚ መርሃዊ ቅዱስ ምብልሻው እንድሕር ርኢናያ ኩላ እታ ጋንታ እታ ዳሕረወይቲ ግሩፖ ብሓደ ሪትም ትሰርሕ ነይራ። እዋ። ትኸይድ ነይራ። ኣዝዩ ጽቡቕ ኣዋህዳ ክሳብ 19 20 በጺሓ ነይራ። ዳሕራይ ግን ተዘይተጋገይ በዓል ሄኖክ ዘለዋ ኮንትሮ ኣታክ ገይሮም፣ ኣታክ ገይሮም፣ እቲ ኣታክ ኣይ ነቲኦም ኣርኪቦሞም፣ ኣይ ንድሕሪት፣ ነቶም ድሕሪት ቆሪጾሞም ንቕድሚት ኣርኪቦም፣ ኣይ ገለ ኣጉል ኣጉል ኮይና። እዚ እንታይ እዩ ሕጂ? ንነብስኻ ምህሳያ። ኣብ ልዕሊኣ ኸኣ ከምኣ መርሃዊ ቅዱስ ብሽክለታ ኣባላሽዩ፣ ነታ ዳሕረወይቲ ግሩፖ ነቲ ሪትም ኣብ ምሕላው ምስቶም ዓበይቲ ተቐዳደምቲ ኮይኑ፣ ምስቶም ምስኡ ክስዕቡ ዝጸንሑ ኣኽሊሉ፣ ሄኖክ፣ ኣጋጣሚ ኣብ ተባላሸወሉ ግን ቅድሚ ምብልሻው ግን ሄኖክ ስካቶ ገይሩ ጸኒሑ፣ እንተደይተጋግየ። ልክዕ፣ ሄኖክ ምስ እዋ፣ ምስ ሰለስተ፣ እዋ፣ ሳልሳይ ርእሱ። ኣነ ብነብሰይ ከም ሙሴ ኣይተድልን ነይራ ብል። ምኽንያቱ በቲ ሒዝካዮ ዘለኻ ሪትም ምኻድ እዩ እቲ ዘዋጽእ። በይንኻ ኬድካ ወይ ከኣ ኣብ ውዱእ ከም ትኣቱ 100 ካብ 100 ኣረጋጊጽካ ክትኣቱ። እሳ ተገይራ፣ እሳ ኣይሰለጠትን፣ ኣብ ልዕሊኡ ከኣ እቲ ሪትም ጠፊኡ እታ ናይ ዳሕረወይቲ ግሩፖ። መርሃዊ ቅዱስ ከኣ ኣባላሽዩ። ንመርሃዊ ቅዱስ ከኣ ኣብ ሰዓቱ ኣብዚ ክንሪኦ ከም ዝጸናሕና ኣባላሺ ኢዱ ካብ ሓፍ ካብ ደብል ጥራሕ ብውሕዱ ከባቢ ናይ 15 ሰከንድ ገለ ገይሩ። ኣብዚ ከኣ ናቱ ተራ ኣለዎ ከኣ እዚ። ቀሊል ነገር ኣይኮነን፣ ጋፕ። ሕጂ እታ ዳሕረወይቲ ኩሉ ነገር እዩ። ሓንሳእ ብመጥቃዕቲ ተሓቒና፣ ካልኣይ መርሃዊ ቅዱስ ምስ ተረፈ ከኣ እቲ ኣብ መንጎኣ ዝነበረ ሪትም ከኣ ክጠፍእ ክኢሉ። እቲ ጋፕ ሕጂ ምናልባሽ ክንመዝኖ ክንክእል እምበር፣ ቁሩብ ካብቲ ዓንተወይ ዝነበረ 19 20 ማስት ግድን ጎዲሉ ክኸውን ክኽእል እዩ። ደይቡ ክኸውን ይኽእል እዩ። ንዓቶም ገዱ፣ የስ፣ ምኽንያቱ ክሳብ ሕጂ 25 ገይርና ኣለና፣ ኣይተቐልቀሉን ዘለዉ። 19 ደይቦም ሓልፉ ነይሮም። ክሳብ ሕጂ ይብለካ ኣለኹ። መርሃዊ ከሎ። ኣብዚ ሰዓት እዚ ሕጂ ካልኣይቲ ግሩፖ እነለካ መጥቃዕትታት እያ ትናወጽ ዘላ ኣብ ነንሕድሕዳ። ከባቢ 40 ሰከንድ ኮይኑ። ቀሊል ነገር ኣይኮነን። ቀዳመይቲ ጉጅለ ዳርጋ ኣርኪባትኒ ኢላ ወዲኣትሉ ወዲኣትሉ ዝነበረት እዋን እዩ እዚ ኩነታት እዚ። የስ። ከማ ኣብ ናይ ቋሕ ሰብ ኢኻ ትጠፍእ። ምኽንያቱ ኣነ እታ ስካቶ ኣድላይነት ኣይነበራን። እንታይ ኢለካ? ብስካቶ እያ ግሩፖ ትብላዕ። ኣብ ደይ ሰዓቱ እዩ ግን ተገይሩ ስካቶታት። ኣብ ደይ ሰዓቱ ስለ ዝተገብረ፣ ኣይ ነቲኣ ከተርክባ፣ ኣይ ከኣ ፓወርካ ኣኪብካ። ስለዚ ኩሉ ግዜ እታ ትገብራ መጥቃዕቲ፣ ወይ ምናልባሽ ሓደጋታት ብሽክለታ ዲባላሺ መርሃዊ ሪኦሞ ተነይሮም፣ እቲ መጥቃዕቲ ተገይሩ ሓደ ስልቲ ናይ ጸወታ እዩ እዚ ክትብል ትኽእል ኢኻ። እንተዘይኮይኑ ግን ኣጥቂዕኻ ክትከይድ መደብ እንድሕር ኮይኑ ግን ቁሩብ ኣብ ናትካ ጸወታ እውን ክስታይ ዝፈጥረልካ። ስለዚ ካብ ትኸስቦስ ትኸስሮ ኢኻ ትበዝሕ። እዚኣ እዛ ግሩፖ ከይዳ ነይራ ድበልናያ። ብጋንታ ቴለ ትህደን ኣላ ማለት እዩ። ምስ ኣመን ኣሎ፣ መትከል ኣሎ፣ ሄኖክ ሙሉ ብርሃን ኣሎ። ካብቶም ዝረኣናዮም ማለት እዩ። ሕጂ ኣብ ሰለስተ ኣርባዕተ ጉጅለ ክትጓጃጀል እያ ማለት እዩ። ስለዚ ቀጽል ሙሴ፣ ምናልባት ሕጂ ጥወይሉ እቲ ብኸመይ ኣጋጢሙ እንዲና ክንሪኦ ጸኒሕና፣ ክንዝርዝሮ ጸኒሕና። እዛ ግሩፖ እዚኣ ኸዓ ከባቢ ሓሙሽተ ተቐዳደምቲ ሒዛ ኣላ። ሓደ ናይ ክለብ ቴለ ተቐዳዳማይ፣ ኣኽሊሉ፣ እባ፣ ሶሪ፣ ይቕሬታ፣ መትከል፣ ሄኖክ፣ መን እዩ እቲ ሓደ ዘሎ ኣይንሪኦን ኣለና። ናይ ቴለ ኣሎ። እዚ ተስፎም፣ ያ፣ እዚኣ ሕጂ እውን ተስፎም እዩ። ተስፎም ከዓ ሓደ ካብቶም ኣብ ጎላጉል ዝኸይድ ሰብ እዩ። እታ ብኸመይ ኣጋጢማ ከዓ ርኢና ኢና። ሓደ ናይ ደንደን ተቐዳዳማይ እውን ኣላ። ሕጂ መን ይስሕባ ኣሎ እታ ዳሕረወይቲ ግሩፖ እዩ እቲ ዓቢ ኣርእስቲ። ምኽንያቱ ክሳዕ መርሃዊ ናብታ ግሩፖ ዝኣቱ they ask time፣ ግዜ ክሓትት እዩ። ምስ ኣተው እውን ክሳዕ ትወሃሃድ ግዜ ክሓትት እዩ። እቲ ሓላፍነት ሕጂ ናብተን ናይ ሎካል ናይ ውሽጢ ከተማ ጋንታታት ኣብ ዝባነን ይኸውን ማለት እዩ። ድሮ እቲ ጋብ ዘሎ ረእዮ ገፊሕ ኣሎ። ምኽንያቱ ኣብ ሰለስተ ግሩፖ እታ ቀንዲ ተሃስያ ደላ ሕጂ መን እያ? እታ ዓባይ ጉጅለ እያ። ኣብ ኣቐዲሙ ዝነበረ እታ ግሩፖ ዋላ ኣብቲ በዓል ሄኖክ ደለዎ ኣብኡ እውን ንዓኣ እውን ኣግፊሓትላ ኣላ ተቐዳመይቲ ጉጅለ ከም ዝንሪኦ ዘለና። ኖን ነታ ዳሕረወይቲ ጉጅለ ዋላ ነዛ ካልኣይቲ ጉጅለ ኮይና ዘላ በዓል ሄኖክ ሙሉብርሃን ተስፎም ዘለዋ ጉጅለ እውን መትከል ዘለዋ እውን ንዓኣ እውን ኣግፊሓትላ እያ ዘላ። ተረዲእኻኒ? ምኽንያቱ እዚኣቶም ሓሙሽተ ተቐዳደምቲ እዮም ዘለዉ። ሓደ ናይ ቴለ ኣሎ፣ ሓደ ናይ ደንደን ኣሎ። እቶም ሰለስተ ግን ናይ ደገ ተፃወትቲ እዮም ዘለዉ ማለት እዩ። ሕጂ ሙሴ፣ ምናልባት ኣንቶይ እንታይ ኢና ነርና፣ 50 ኪሎ ሜተር ኣሎ። እታ ተፈጢራ ዋላ እኳ እቲ ሸፊኖሞ ዘለዉ ኪሎ ሜተር ሓሙሽተ ዙርያታት ወይ ከዓ 50 ኪሎ ሜተር ይኹን፣ እታ ሃሪማ ዝነበረት ጉጅለ ናይ በዓል ኣማኑኤል እዛ ሕጂ ሕራይ ሙሴ፣ ምናልባት ኣንቶይ እንታይ ኢልና ነርና፣ 50 ኪሎ ሜተር ክተርፎ ከሎ፣ 50 ኪሎ ሜተር ከልዕልሉ ከለዉ ናይ በዓል ኣማኑኤል ጉጅለ ከም እክብቲ ከም ሰባት ሓደገኛታት እዮም። እቲ ርሕቀት ተሪፍዎም ዘሎ 120 ኪሎ ሜተር ግን ኣዝዩ ብዙሕ ክሳብ ዝኾነ፣ እቶም ኣብ ድሕሪት ዘለዉ ከዓ ቀለልቲ ተወዳደርቲ ክሳብ ዘይኮኑ፣ ምናልባት ኣድማዕነታ ሕጂ ክንዛረበላ ኣይንክእልን ኢና ኢልና ነርና። ሕጂ ግን ምናልባት ብሽክለታ ምብልሻው ናይ መርሃዊ ቅዱስ ኣርኪባታ እንዳተባህለት ስካቶ ናይ በዓል ሄኖክ ኮታስ ሓደሽቲ ተርእዮታት ተፈጺሙ እሞ እቲ ጋብ ከዓ ከምቲ ዓንቶይ ዝለካዕካዮ ናይ ፎርቶ እንዳገፍሐ እንዳገፍሐ መጽእ ኣሎ። ሕጂ ኸ ናይ በዓል ኣማኑኤል፣ ናይ በዓል ሜሮን፣ ዳንኤል፣ ናትናኤል፣ ዳዊት ዘለዋ ጉጅለ ሓደገኝነታ ሕጂ ዶ እንዳዓበየ እዩ ዝመጽእ ዘሎ ኮይኑ ይረኣየና? ምኽንያቱ ናብ ሸሞንተ ዙርያ ገጽና እውን ከይድና ኣለና። እዋ፣ ሕጂ ግድን ኣነ እንታይ ኣለ መስለካ፣ ኣድቫንቴጅ እታ ካልኣይቲ ጉጅለ፣ እታ ኣብ መንጎ ደላ ኣይትሕሰባ፣ ከም ዘየላ ሕሰባ፣ ምስ ካልኣይቲ በላ። ክትሕወስ ምኽንያቱ ትኽእል እያ፣ እዋ። ክትሕወስ እያ፣ 100% ክትሕወስ እያ እሳ። እዋ። በይና ኣብ ትበጽሖ የብላን። ግን እቲ ዝገበረቶ ጌጋ እዩ። ከምኡ ዓይነት የለን። ምኽንያቱ ወይ ክትቀርብ ኣለካ፣ ብስፕሪንት ትኣትዎ ቦታ ክትከውን ኣለካ፣ ኣታ ጌርካ ክትከይድ ካብ ግሩፖ። እንተዘይኮይኑ ግን ከባቢ ናይ 20 ደቂቕ፣ 19 ሰከንድ እባ ክብል እየ፣ ሶሪ፣ ክንድኡ ዝኣክል ጋብ ከለካ፣ ፔኔትሬት ጌርካ ከይድካ ነታ ግሩፖ ክትኣትዋ ቀሊል ኣይኮነን። ፔኔትሬት ጌርካ ክትኣቱ ተኾንካ ልክዕ ከምታ ቦላታ ክትከውን ክትክእል ኣለዋ። ምኽንያቱ ዘየድሊ ዋጋ ትኸፍል ኣለኻ። ሕጂ ምስ ግሩፕኻ ኮንካ እቲ ዓቕምታትካ እንዳወሃሃድካ፣ እቲ ዓቕምታትካ እንዳዓቀብካ ምስ ሰብካ ምኻድ ድሓይሽ ኣብ ሓሙሽተ ኣብ ኣርባዕተ ሰብ በጺሕካ ክትከይድ። ግን ብምንታይ ተፈጢራ ዝብል ኣርእስቲ ኸኣ ኣርእስቲ እዩ። እንታይ ክኸውን ይኽእል መስለካ? ምናልባሽ መርሃዊ ኣበላሽሉ ኣብ ዝነበረ እዋን ንዓኣ ሪኦም ተገብረት መጥቃዕቲ ክትከውን ትኽእል እያ። እዚ ሕጂ ምኽኑይ ክገብሮ ክእል እዩ። ሓደ ናትካ ኤገንስት ናትካ ዝኾነ እንድሕር ደኣ ወይ ክራሽ ድዩ ወይ ዝኾነ ነገር ምናልባሽ ፌር ፕለይ እንድሕር ዘይጌርካ ግድን ስጉምቲ ክትወስድ ኢኻ። እንተዘይኮይኑ ግን ከም ግሩፕ ብሓንሳእ ክትሰርሕ ጸኒሕካ ነታ መጥቃዕቲ እንድሕር ደኣ ጌርካያ ኮንካ ግን ብዙሕ ውጽኢቱ ኣይረኣየካን እዩ። ምኽንያቱ እቲ በይንኻ ትከዶ ምስ ግሩፕ ኮንካ እንዳተሓጋገዝካ እንተኸድካዮ ይሓይሽ እብል። ግን ምናልባሽ ምስታ ቀዲምና ዝበልናያ ናይ መርሃዊ ቅዱስ ሙሴ ኮይና ትረኣየኒ ንዓይ እውን። ምናልባት መርሃዊ ክጻወቶ ዝጸንሐ ተራ ኣብታ ዓባይ ጉጅለ ቀሊል ኣይኮነን። ኣብ ቅድሚት ወጺኡ ባዕሉ ነቲ ጋፕ ኣብ ምጽባብ ተራ ይጻወት። ከም ምኩር ተቐዳዳማይ ከኣኒ መን እንታይ ክገብር ኣለዎ ንደገ እንዳወጸ ንጸጋም ንየማን ገጹ እንዳተዓጽፈ ከኣ ንዑ እንዳበለ ከኣ እንዳወሃሃደ ነታ ክልተ ጉጅለታት ዳርጋ ከራኽበን ቀሪቡ ነይሩ እዩ። ብክልተ ተራ ብእምሮን ብዓቕምን ብሓይልን ዳርጋ ዓቢ ተራ ክጻወት ጸኒሑ። መርሃዊ ምትራፉ ደንጉያ መኪና ናብኡ ክትቕይረሉ ምምጻኣ፣ ነዚ ኩሉ ተደማሚሩ ዓባይ ጉጅለ ድሕሪ መርሃዊ ምናልባት ሜንታሊ ወይ ከኣ ስነ ኣእምራዊ ክትህሰ እውን ተኽእሎ ስለ ዘለዋ እታ ጉጅለ እቲኣ ሽዑ ተፈጢራ ክትኸውን ትኽእል እያ። ምናልባት ከም ዓባይ ጉጅለ ኮይና ነዚኣ ደይ ከነርክማ ንኽእል ኢና። ስለዚ ዓባይ ጉጅለ ድሕሪ ሕጂ ተስፋ የብላን እሞ ንሕና ከ ምናልባት ቀዲምና ነዚኣ ደይ ንኣትዋ ምስኣ ምኻድ ሕሸና ምስታ ጉጅለ ካብ ዝብል ስጉምቲ ዝተወስደ እውን ክኸውን ዝኽእል ኮይኑ ይረኣየካ ኣብ ገለ ሸነኻቱ። እወ፣ ምናልባሽ ግን እንታይ ኣሎ፣ እንታይ ምሓገዘና ተስፋልደት፣ ጉዳይ መርሃዊ ኣትዩ ድዩ ኣይኣተወን ከማን ኣብዚ ኣይረአን ስለ ዘሎ፣ ምናልባሽ እቶም መሳርሕትኻ እንተተሕብሩና ኣዝዩ ወሳኒ እዩ ነዚ ዘሎ ውድድር ክንዕዘቦ ማለት እዩ። ምኽንያቱ መርሃዊ እንድሕር ኣትዩ፣ እታ ካልኣይቲ ግሩፖ ዘላ ኸኣ እንድሕር ዘይኣትያ ናብዛ ቀዳመይቲ፣ እቲ ስራሕ ክቕጽል እዩ ማለት እዩ። ስለዚ ምናልባሽ ሓበሬታ ተትቡና ጽቡቕ። እዚኣቶም ሕጂ ትርእዮም፣ ትካይዶም ጽቡቕ እዩ ዘሎ። ኣማኑኤል ኣብዛ ቦታ እዚኣ ክወጽእ ኣይረኣናዮን። ንመጀመርያ ግዜ ኣብዛ ቦታ እዚኣ ክወጽእ ንርእዮ ኣለና። ትርኢትማ ሓልዮም ይኸዱ ኣለዉ እዚኣቶም። ኩሎም በብተረኦም ክስሕቡ ንርእዮም ኣለና። ብጀካ እቶም ኣብ ድሕሪት ዘለዉ ካብ ናትናኤል ንኔው ዘለዉ እምበር፣ እዚኦም ኩሎም ክስሕቡ ከለዉ ንርእዮም ኣለና። ልክዕ። እወ። ሕጂ ረእያ፣ ግሩፖታት ኩላ ተሰላሊዓ እያ። ዝበዝሐት ግሩፖ ረእያ። እዚኣ ሓንቲ ግሩፖ ኣላ፣ ካልኣይቲ ግሩፖ እያ እዚኣ፣ እቲኣ ሳልሰይቲ ግሩፖ እያ። ድሮ ሕጂ ኣብቲ ግዜ ከማን እንድሕር ርኢኻ፣ ምናልባሽ ኣብ መንጎ ክልተ እዚኦም ከማን እቲ ግዜ ረአ፣ እቶም ዳሕረዎት ረአ ሓገዝ ሓቱ ኣለዉ። ኣብ ውሱናት ሰባት እያ። ከምዚ ኣለካ ምሽ፣ ኮምፓስካ ይጠፍእ ኣብቲ ውሽጢ ውድድር። ምናልባት ቀልጢፉ ኣትዩ እንተዝነብር ነይሩ መርሃዊ፣ ኣብ ቅድሚት ምስዛ ጉጅለ እዚኣ ብርግጽ ምረኣናዮ። ምናልባት ሕጂ ደንጉዩ ኣትይዋ ክኸውን ይኽእል፣ ወይ እውን ደይኣተወ ክኸውን ይኽእል። ምክንያቱ ናይ ኤሪቴል ተቐዳደምቲ እዮም ዝስሕብዋ ዘለዉ ነዛ ጉጅለ እዚኣ። ነዚኣ ጥራሕ ሲ፣ ነዛ ግሩፖ እዚኣ፣ ዳሕረወይቲ ግሩፖ ጥራሕ ኣኽሊሉ ኣሎ ረፈ፣ ኣኽሊሉ ረፈ ኣሎ፣ ናትናኤል ኣሎ፣ ተስፋጽዮን። እዚኦም ጥራሕ ሲ 43፣ 44 ሰከንድ ገይሮምሎም ኣለዉ። ኣብ ክንደይ ወሪዳ ነይራ? 19። ኢማጂን። ነታ ካልኣይቲ ደለኻ 36 ሰከንድ ገይሮምላ ኣለዉ። ስለዚ ቀዳመይቲ ጉጅለ እሳ ክትፈጥሮ ትኽእል ሞር ኣድቫንቴጅ እያ። ዳሕራይ እኮ እቲ ኪሎ ሜተር እንዳተወደአ ክኸይድ ከሎ ምናልባሽ እቲ ፓወር ክወፅእ ክጅምር እዩ። ካብቶም ኣብዛ ቀዳመይቲ ግሩፖ ዘለዎ ከዓ ኣብ ጎልጎል ሓያላት ከዓ ኣብቲ 7 ፐርሰንት እዚ ክብደት ዓቐበት ከዓ ክፃወሩ ዘይክእሉ ሰባት ከዓ ክህልዉ ይኽእሉ እዮም። ካብዞም ግሩፖ ነዚኦም ንመን እያ ተርብሕ እንድሕር ኢልካ ሩድ እዩ። ኣብ መጨረሽኡ ክንሪኦ ኢና። ኩነተ ኣእምሮ ናይዛ ቀዳመይቲ ጉጅለ እውን እንዳተቐየረ ዝመጽእ ዘሎ ኮይኑ ይረኣየካ። ምኽንያቱ እንተ ደኣ ርኢናያ ሙሴ፣ ኣብቲ ክስሕቡ ከለዉ ወይ ከዓ ንቕድሚት ክወፁ ከለዉ እንተ ደኣ ንዕዘቦም ኣለና ኮይንና፣ ንሓደ ሰብ ብዙሕ ናይ ምህሳይ ተኽእሎ ወይ ከዓ ናይ ምግድዳዕ መንፈስ ዘሎ ኮይኑ ሕጂ እየ ድብል ዘለኹ። ድሕሪ እዛ ዝተፈጥረት ኩነታት፣ ድሕሪ እዛ ዝተፈጥረት ኩነታት ወላ ሓደ ናይ ምግድዳዕ መንፈስ የለን፣ ኣይንዕዘብን ኣለና። ዳዊት ክወፅእ ርኢናዮ ዓንተወይ፣ ናትናኤል ሕጂ ክወፅእ ርኢናዮ። ልክዕ። ሜሮን ተሾመ ባዕሉ ክስሕብ ጸኒሑ። ኣማኑኤል ኣብቲ ክወፅኦ ዘይጸንሐ ቦታ፣ ናይ ዳገብረ ትንሳኤ ግምጣል ዘሎ ቦታ፣ ንፋስ ዘለዎ ቦታ፣ ኣብኡ እውን ከይተረፈ ክወፅእ ጀሚሩ ንዕዘቦ ኣለና። ስለዚ የእምሮን ኩነተ እምሮን ክትቕጽል እያ፣ ክትውዳእ እውን ትኽእል እያ ናይ ዝብል ኣተሓሳስባ ናይታ ቀዳመይቲ ጉጅለ ሕጂ እንዳዛየደ እንዳዛየደ ይመጽእ ኣሎ። ምናልባት ናይ መርሃዊ ምትራፍ እውን ኦልሬዲ ፈሊጦም ስለ ዘለዉ፣ ምቕያር ብሽክለታ ናቱ እውን ፈሊጦም ክሳብ ዝሃለዉ፣ ሞራል ናይዛ ጉጅለ እዚኣ ዝያዳ እንዳዓበየ እንዳበረኸ እንዳበረኸ ዝመጽእ ዘሎ ኮይኑ ይረኣየካ። ሕጂ ዓንተወይ እንታይ ኢለካ ነይረ መስለካ ተስፌ፣ እቲ ደሎ ዲፈረንስ ናብ ደቂቕ ገለመለ እንድሕር ከይዱ እቲ ሓደገኛነቱ እንዳገፍሐ ይኸይድ። ምኽንያቱ እንታይ ኢኻ ትገብር ሽዑ? ኣማኑኤል ኣሎ ንበሎ ሕጂ ካብቶም ካብዞም ኣብዛ ግሩፖ ደለዉ ብዓቢ ደረጃ ክንርኢ ዝኽእል ኣማኑኤል እዩ። ኣማኑኤል ኣብዛ ግሩፖ እዚኣ በዚኦም ኣስሕቦም ኣሎ። ኣብታ ትጸበላ ሰዓታት ደቂቕ እንድሕር ኣብጺሕዋ ትጸብብ ኣላ ኣብ ተባህለትላ ወጺኡ ነታ ጋፕ ኣብታ ዝነበረታ ግዜ መሊሱ ንዕኦም ክህቦም ይኽእል እዩ። ተረዲኻኒ? ብኸምኣ ጥራሕ ክሳለያ ይኽእል እዩ፣ ልዕሊ ደቂቕ እንድሕር ኮይኑ ማለት እዩ። ቅንስ ክትብል ከላ ግድን ክነግርዎ ክኽእሉ እዮም፣ ኣሰልጠንቲ ክህልውዎ እዮም ወይ ከዓ ሓበሬታ ድህብዎ ብዛዕባ ናይ ታይም ክነግርዎ ክኽእሉ እዮም ብደገ ኮይኖም ማለት እዩ። ስለዚ እዚኦም ኩሎም እንዳሰሓቡ እቲ ጋፕ እንድሕር ሓውሲ ክጸብብ መሲሉ ኣማኑኤል ወጺኡ እንድሕር ደኣ ናይ ሓደ 500 ሜትሮ ስሒቡሎም እታ ግዜ ኣብ ቦታኣ እንዳመለሰ ዜርካ ዜርካ ከዓ መጨረሽኡ ናብ ረብሑ እዩ። ስለዚ ብኸምዚ እዮም ዝጻወቱ፣ ብኸምኡ ክጻወቱ እዮም። ምኽንያቱ እዛ ንሪኣ ዘለና ተስፋ ልደት ምናልባሽ ከምዚ ዝበልናዮ ክልቴና እንድሕር ደኣ ናብ ልዕሊ ደቂቕ ከይዳ፣ ምኽንያቱ ብዘይ ውሁድ ኣካይዳ እታ ዳሕረወይቲ ጉጅለ ትሃልኽ እያ ደላ። ዕዉት ተገዲምካ እንድሕር ስሒብካሲ ብውሕዱ ገለ ሰከንድታት ለውጢ ክትርኢ ክትክእል ኣለካ። ጽቡቕ እኸይድ ኣለኹ ወይ ሕማቕ እኸይድ ኣለኹ ኢልካ ክትግምግም። እንድሕር ዘይኮይኑ ግን በቲ ተሃለኻ ኣለኻ፣ በዚ ተሃለኻ ኣለኻ፣ ብዝሒ ኣለዎም እቲኦም፣ ዓቕሚ ከኣ ኣብዚ ቅድሚት ኣሎ፣ እቲ ዝለዓለ ዓቕሚ መጨረሽኡ ከም ኖርማል ተጀመረት እዛ ዝበልናያ ልዕሊ 1 ደቂቕ እንድሕር ከይዳ እታ ጋፕ፣ ኩልና ፎካስና ኣብታ ቀዳመይቲ ጉጅለ ክተርፍ እዩ ማለት እዩ። ብልክዕ። ምናልባት ከምቲ ዓንተወይ ኣቐድም ኣቢልና ዝጠቐስናዮ እውን፣ ኣብዚ ናይ ሎሚ ዓመት ውድድር እቲ ዝያዳ ብሒዝዎ ብዘሎ ብቕዓትን ናቱ ድሌትን ኣብ ግምት ኣእቲኻ ዘውዲ ሻምፒዮን ክደፍኡ ይኽእሉ ካብ ዝበልናዮም ተቐዳደምቲ ሓደ ፓንታኒ እዩ፣ ኣማኑኤል ገብረዝጋብሄር እዩ። ስለዚ እሱ ደስተውዕለለን ዘለኹ ነገራት፣ ምናልባት እሱ ዝስሕበለን ዘሎ፣ እሱ ከዓ ንቕድሚት ዝወፅኣለን ዘሎ ቦታታት ተደኣ ርኢና፣ እተን ግዜ ክኽሰበለን ዝኽእላ ዓቐብ ፎርቶ ግዜ ክኽሰበለን ዘይኮነስ እሶም እዛ ግሩፖ እዚኣ ግዜ ክትከስር የብላን ኢሉ ዝኣመነላ ዝኣምነላ ግዜ። ኤግዛክትሊ። ልክዕ ኣብቲ እሱ ክትኸስሮ የብላን ኢሉ ዝኣምና ተቐዳመይቲ ጉጅለ ኩለን እሱ ይወፀን ኣሎ። ምክንያቱ ዓቐብ ናይ ፎርቶ ሚኒስትሪ ዜና ክኸስብ ኣይኮነን ደል ዘሎ። እታ ግሩፖ ከይትኸስር ግን ሕጂ ቁሩብ እታ ግሩፖ እዛ ካልኣይቲ ግሩፖ ጉጅለ ተርክቦም ኣላ። ካልኣይቲ ግሩፖ 13 ኮይና ኣላ። ካብ ድሕሪት ሓደ መፂኡ ኣሎ። መርሃ ቅዱስ እዩ ነው ሓደ ናይ ናትናኤል እባ፣ ናትናኤል ተስፋጽዮን እዩ። እዚኦም ከዓ ዕለት ከዓ ናብ ዕለት እቲ 22። 22። ዝፀበበ መስል ኣሎ እቲ እወ፣ 22። ኣብቲኣ ኣቹ ሕጂ እቲ ሓደገኛ ረኣዮ። ኣቹ ንካልኣይቲ ሰጊሩ ናብ ቀዳመይቲ ከይሓልፍ። ሽዑ እንድሕር ኣትዩ ምስ ወዲ ጋንትኡ ክራኸብ እዩ ማለት እዩ። ምናልባሽ ግን ሓበሬታ ናይ መርሃዊ ብዝተኻእለ መጠን ተንረክብ ተስፋ ጽቡቕ። ምናልባት ናብ ሓዲኦም ግዜያዊ ስቱዲዮና ክንከይድ ንኽእል ኢና። ስቱዲዮ ምናልባት ኣብቶም ተላልዮም ዘለዉ ናብ ባሕቲ መስከረም ወይ ከዓ ናብ ሽዳ ናብ ዘለዉ ብጾትና ክንሰግር ንኽእል ኢና። ስለዚ ኣብ ሽዳ ዘለዉ መሳርሕትና ተላልዮም ኣለዉ። ናብ ሽዳ ክንከይድ ኢና እሞ ምናልባት ኣብዚኣ መርሃዊ ቅዱስ ኣበየነይቲ ጉጅለ ከም ዘሎ፣ ምስ መን ተጸንቢሩ ከም ዘሎ ክትሕብሩና፣ እቲ ኣብ መንጎአን ዘሎ ጋግን ተሪፉ ዘሎ ኪሎ ሜተርን ተሓበርኩምና ከዓ ዝበለጸ እዩ። ከም ዘሎ፣ ምስ መን ተጸንቢሩ ከም ዘሎ ክትሕብሩና፣ እቲ ኣብ መንጎአን ዘሎ ጋግን ተሪፉ ዘሎ ኪሎ ሜተርን ተሓበርኩምና ከዓ ዝበለጸ እዩ። ጋሻ ኣለካ ዶ? ጋሻ ኣለካ? ኣለውና፣ ኣለዉ። ኖ፣ ኖ። ሕራይ ዝኸበርኩም ተዓዘብትና፣ ከምዚ ንከታተሎ ሕራይ ዝኸበርኩም ተዓዘብቲ፣ ከምዚ ንከታተሎ ዘለና፣ እተን ጉጅለታት ዳርጋ ናብ ክልተ ጉጅለ ተመቒለን ኣለዋ። እቲ ፀወታ ከምዚ ንሪኦ ዘለና ብፕሮፌሽናል ተቐዳደምቲ እዩ ዝቕለስ ዘሎ። እቲ ርሕቀት ኣብ መንጎ ቀዳመይቲ ጉጅለን ካልኣይቲ ጉጅለን ዘሎ ጋፕ ኣዝዩ ጸቢብ እዩ። እቲ ምስ ዓባይ ጉጅለ ድማ ናይ ከባቢ 30፣ 27 ካልኢታት ኣሎ። እቲ ውድድር በቶም ፕሮፌሽናል ተቐዳደምቲ ይቕለስ ክሳብ ዝሃለወ ድማ ብዛዕባ እቶም ፕሮፌሽናል ተቐዳደምቲ ኣብዚ ዓመተ ስፖርት ዘካይድዎ ውድድራት ምስ ናይ ነጥቢ ቁሩብ ክንድህስስ ኢና። ቀዳማይ መርሃዊ ቅዱስ። መርሃዊ ቅዱስ ከም ንፈልጦ ወዲ 29 ዓመት ኮይኑ ኣባል ጋንታ EF ኤዱኬሽን እዩ፣ ኣሜሪካዊት ጋንታ ማለት እዩ። መርሃዊ ቅዱስ ኣብዚ ዓመት 24 ውድድራት እዩ ተሳቲፉ፣ ናብዚ ናብ ቻምፒዮን ኤርትራ መጺኡ። መርሃዊ ኣብዚ ዝተጠቕሰ ናይ ውድድር መዓልታት 3970 ኪሎ ሜተር እዩ ዘዊሩ። ብድምር ድማ 42 ናይ UCI ነጥቢ እዩ ኣኪቡ። መርሃዊ ቅዱስ ኣብዘን 24 ውድድራት ኣከም ዙር ኣልፕስ፣ ኢትዙልያ ባስኪ ካንትሪ፣ ቮልታ ኣልጋርቬ፣ ትሮፊዮ ላይጎግሊያ፣ ፋይን ሮመ ክላሲክ ዝኣመሰሉ ውድድራት እዩ ተጻዊቱ ማለት እዩ። እቲ ዝበለጸ ውጽኢት ናይ መርሃዊ ቅዱስ ዕለት 16 ወርሒ 2 ኣብ ቮልታ ኣልጋርቬ ዘመዝገቦ ኮይኑ፣ መበል 12 ዝኣተዎ ደረጃ እቲ ዝበለጸ ግዜ እዩ። መርሃዊ ንመወዳእታ ግዜ ዕለት 13 ወርሒ 6 ኣብ ሞንት ቬንቴክስ ፍራንስ እዩ ተወዳዲሩ። መበል 15 ደረጃ ሒዙ ድማ ናብዚ ናብ ቻምፒዮን ኤርትራ መጺኡ። መርሃዊ ቅዱስ ኣብ ትሽዓተ ናይ ግራንድ ቱር ውድድራት ብምስታፉ ክብረ ወሰን ሒዙ ዘሎ ኤርትራዊ እዩ። መርሃዊ ኣብ ሓሙሽተ ናይ ክላሲክ ውድድር ዝተሳተፈ ክኸውን ከሎ፣ ኣብ ናይ ፕሮፌሽናል ዘመኑ ድማ ሽዱሽተ ናይ መድረኽ ዓወታት ዘመዝገበ እዩ። ብድሕሪኡ ንሪኦ ናትናኤል ብርሃነ እዩ። ናትናኤል ብርሃነ ከም ንፈልጦ ኣባል ቱርካዊት ጋንታ ቤይኮዝ እዩ። ድሕሪ ኮፊድስ ናብ ቤይኮዝ እዩ ተሰጋጊሩ ዘሎ። ናትናኤል ብርሃነ ኣብዚ ዓመተ ስፖርት ኣብ 29 ውድድራት እዩ ተጸሚዱ። ካብዚ ድማ 3220 ኪሎ ሜተር ተጓዒዙ ኣሎ። 101 ናይ UCI ነጥቢ ድማ ከዋህልል ክኢሉ ኣሎ። ብሓፈሻ ናትናኤል ብርሃነ ኣብ ከም ዙር ጋቦን፣ ቻምፒዮን ኣፍሪቃ፣ ዙር ኣልጀርያ፣ ከምኡ ድማ ዙር ማውሪሸስ ተሳቲፉ ኣሎ። እቲ ዝበለጸ ውጽኢት ናይ ናትናኤል ብርሃነ ዕለት 8 ወርሒ 6 2023 ኣብ ዙር ማውሪሸስ ዘመዝገቦ ኮይኑ፣ ኣብ ሳልሳይ መድረኽ ማለት እዩ፣ ናይ መድረኽ ዓወት ቀዳማይ ኮይኑ ተዓዊቱ ነይሩ። ናትናኤል ብርሃነ ንመወዳእታ ግዜ ዝተሳተፎ ውድድር ኣብ ክላሲክ ማውሪሸስ ዝተሰመየ ኮይኑ፣ ዕለት 11 ወርሒ 6 ዘካየዶ ሳልሳይ ተርታ ሒዙ ድማ ናብዚ ናብ ቻምፒዮን ኤርትራ ኣቕኒዑ ማለት እዩ። ናትናኤል ብርሃነ ሸሞንተ ናይ ግራንድ ቱር ውድድራት ዝተሳተፈ ኤርትራዊ ብምዃን ይቕሬታ፣ ንመርሃዊ ቅዱስ ተኸቲሉ ብኻልኣይ ተርታ ተቐሚጡ ዘሎ ተቐዳዳማይ እዩ። ካብዚ ብተወሳኺ ናትናኤል ብርሃነ ኣብ ሸውዓተ ናይ ክላሲክ ውድድራት ዝተጸምደ እዩ። ብሓፈሻ ናትናኤል ብርሃነ ኣብ ናይ ፕሮፌሽናል ዘመኑ ትሽዓተ ናይ መድረኽ ዓወታት ዘለዎ ተቐዳዳማይ እዩ። ብድሕሪኡ ንረኽቦ ኣማኑኤል ገብረዝጋብሄር እዩ። ኣማኑኤል ገብረዝጋብሄር ወዲ 28 ዓመት ኮይኑ ኣባል ትሬክ ሴጋ ፍሬዶ እዩ። ኣማኑኤል ገብረዝጋብሄር ኣብዚ ዓመተ ስፖርት ካብ ናብ ቻምፒዮን ኤርትራ ቅድሚ ምምጽኡ ኣብ 50 ናይ ውድድር መዓልታት ተሳቲፉ 7869 ኪሎ ሜተር ክሽፍን እንከሎ 207.14 ናይ UCI ነጥቢ ድማ ኣኪቡ ኣሎ። ኣማኑኤል ገብረዝጋብሄር ኣብ ቮልታ ኮሚኒታ፣ ዙር ሕቡራት ኢማራት ዓረብ፣ ተሪኖ ኣድሪያቲኮ፣ ሴቲሜንያ ኢንዱስትሪያ፣ ጂሮ ዲ ኢታልያ ተሳቲፉ ናብዚ ውድድር መጺኡ ኣሎ። ከም ንዝክሮ ኣማኑኤል ገብረዝጋብሄር ኣብ ጂሮ ዲ ኢታልያ ንናይ ቅጽበታዊ ውድድር ወዲ ጋንትኦም ዴንማርካዊ ማድስ ፔደርሰን ንምዕዋት እዩ ኣትዩ ነይሩ። ኣብቲ ውድድር ድማ ኣዝዩ ብሉጽ ብቕዓት እዩ ኣንጸባሪቑ ኣማኑኤል ገብረዝጋብሄር። ኣብዚ ዓመተ ስፖርት እቲ ዝበለጸ ውጽኢት ናይ ኣማኑኤል ገብረዝጋብሄር ብ26 መጋቢት ኣብ GP ኢንዱስትሪያ ዘመዝገቦ ኮይኑ፣ ካልኣይ ደርታ ድማ ሒዙ ነይሩ። ኣማኑኤል ገብረዝጋብሄር ንመወዳእታ ግዜ ኣብ 16 መድረኽ ጂሮ ዲ ኢታልያ እዩ ተሳቲፉ ነይሩ። ኣብ 14 መድረኽ ብዘጋጠሞ መውደቕቲ ኣብ ዝሰዓበት መድረኽ ክጻወት ኣይከኣለን። ኣማኑኤል ገብረዝጋብሄር ሽዱሽተ ናይ መድረኽ ዓወታት ዘለዎ ተቐዳዳማይ እዩ። ሰለስተ፣ ይቕሬታ፣ ሽዱሽተ ናይ ግራንድ ቱር ውድድራት ተጸሚዱ ኣሎ። ሰለስተ ናይ ክላሲክ፣ ከምኡ ድማ ሰለስተ ናይ መድረኽ ዓወት ብደረጃ ፕሮፌሽናሊዝም ኣመዝጊቡ ኣሎ። ኣማኑኤል ገብረዝጋብሄር ሎሚ ዓመት እዩ ምስ ናይ ትሬክ ሴጋ ፍሬዶ ዝነበሮ ውዕል ክዛዝም። ይኹን እምበር ኣብዚ ዓመተ ስፖርት ድሕሪ መውደቕቱ፣ ድሕሪ ኩሉ ነገር ሃኒጽዎ ዘሎ ብቕዓት ግን ዝመጽእ ዓመት እውን ምስዛ ጋንታ ናይ ምንዋሕ ውዕል ክሕደሰሉ ዝኽእል ተኽእሎታት ኣሎ ማለት እዩ። ብድሕሪኡ ንረኽቦ ናትናኤል ተስፋጽዮን እዩ። ናትናኤል ተስፋጽዮን ዝሓለፈ ዓመት ኣብዚ ውድድር ምስ ድሮን ሆፐር ኣንድሮን ጂካቶሊ ብምዃን እዩ ኣብዚ ውድድር እዚ ተጸሚዱ ነይሩ። ናትናኤል ተስፋጽዮን ወዲ 24 ዓመት እዩ፣ ንእሽቶ እዩ ዘሎ ጌና። ኣብዚ ዓመተ ስፖርት እዚ 46 ናይ ውድድር መዓልታት ኣካይዱ፣ 6658 ኪሎ ሜተር ድማ ዘዊሩ፣ ካብዚ 278 ናይ UCI ነጥቢ ኣኪቡ ኣሎ። ናትናኤል ተስፋጽዮን ኣብዚ ዓመተ ስፖርት ኣብ ከም ሳንቶስ ቱር ዳውን ኣንደር፣ ቮልታ ኣልጋርቬ፣ ሴቲሜንያ ኢንዱስትሪያ፣ ጂሮ ዲ ኢታልያ ከምኡ ድማ ኣብ ዶፊነ ተጸሚዱ ነይሩ። ዝበለጸ ውጽኢት ናይ ናትናኤል ተስፋጽዮን ኣብዚ ዓመተ ስፖርት ዝሓለፈ ኣብዚ ወርሒ እዚ ዕለት 5 ኣብ ዶፊነ ዘካየዶ ካልኣይ መድረኽ ማለት እዩ፣ ሳልሳይ ተርታ እዩ ሒዙ ነይሩ። ንመወዳእታ ግዜ መርሃዊ ናትናኤል ተስፋጽዮን ዕለት 9 ወርሒ 6 ኣብ ሻድሻይ መድረኽ ዶፊነ ምስ ኣተወ፣ ብዘጋጠሞ ናይ ብርኪ ማህረምቲ ውድድሩ ከይዛዘመ ካብቲ ውድድር ተኣልዩ። ናይ ብርኪ ማህረምቲ ኣጋጢምዎ ልክዕ ናትናኤል ተስፋጽዮን። ናይ ብርኪ ማህረምቲ ካብቲ ብቐሊሉ ዘይሓዊ ዓይነት ማህረምቲ እዩ ኣብ ብሽክለታ። ምኽንያቱ መዓልታዊ ምስቲ ብሽክለታ ስለ ዘለኻ ብውሕዱ ናይ 10 መዓልታት ናይ ሪካቨር ግዜ ወይ ከዓ ናይ ምሕዳስ ግዜ ካብ ብሽክለታ ክትወርድ ኣለካ። ስለዚ ናትናኤል ተስፋጽዮን ምናልባት ኣብዚ ውድድር ኣብ ካልኣይቲ መድረኽ እዩ ዘሎ፣ ኣብ ካልኣይቲ ጉጅለ እዩ ዘሎ። ናብዚ ውድድር ግን ምናልባት እንተ ደኣ ጉጅለ ብሓንሳብ ተጠርኒፈን ንኣማኑኤል ገብረእግዚኣብሄር ናይ ምሕጋዝ ተኽእሎ ክህልዎ እዩ። ምኽንያቱ ክልቲኦም ኣብ ሓንቲ ጋንታ ስለ ዝጻወቱ ማለት እዩ። ናትናኤል ተስፋጽዮን ኣብዚ ናይ ፕሮፌሽናል ዘመኑ ኣብ ሰለስተ ናይ ግራንድ ቱር ውድድራት ዝተሳተፈ እዩ። ኣብ ሓደ ናይ ክላሲክ ድማ ተሳቲፉ። ብድምር ድማ ሓሙሽተ ናይ መድረኽ ዓወታት ዘለዎ ተቐዳዳማይ ማለት እዩ። ብድሕሪኡ ንረኽቦ ሄኖክ ሙሉብርሃን እዩ ክኸውን። ሄኖክ ሙሉብርሃን ኣባል ኢጣልያዊት ክለብ ግሮንሆፐር ግሪን ፕሮጀክት ባርዲያኒ CSF ፋይዛኒ ወዲ 23 ዓመት እዩ። ሄኖክ ሙሉብርሃን ኣብዚ ዓመተ ስፖርት እቲ ልዕሊ ዝኾነ ኤርትራዊ ተቐዳዳማይ ጎሊሑ ወይ ድማ ደሚቑ ዝተረኣየ ተቐዳዳማይ እዩ። ኣብዚ ዓመተ ስፖርት ጥራይ ኣርባዕተ ዓወታት ዝተጓናጸፈ እንኮ ኤርትራውን ኣፍሪቃውን ተቐዳዳማይ ኮይኑ ኣሎ ማለት እዩ። ሄኖክ ሙሉብርሃን ኣብዚ ዓመተ ስፖርት ኣብ 53 ውድድራት እዩ ተጸሚዱ። ኣብዚ ድማ 7669 ኪሎ ሜተር ክዝውር እንከሎ፣ 576 ናይ CI ነጥቢ ድማ ኣኪቡ። እቲ ዝለዓለ ነጥቢ ዝኣከበ ኤርትራዊ ኣብዚ ዓመተ ስፖርት እዚ ሄኖክ ሙሉብርሃን እዩ። 576 ነጥቢ ኣዋህሊሉ ማለት እዩ። ሄኖክ ሙሉብርሃን ኣብ ከም ዙር ጋቦን፣ ቻምፒዮን ኣፍሪቃ፣ ዙር ሩዋንዳ፣ ዙር ኣልፐስ ከምኡ ድማ ኣብ ጂሮ ዲ ኢታልያ ተሳቲፉ እዩ ናብዚ ውድድር፣ ናብ ኤርትራ፣ ናብ ቻምፒዮን ኤርትራ ክሳተፍ መጺኡ ዘሎ። ከም ንዝክሮ፣ ሄኖክ ሙሉብርሃን ኣብዚ ዓመተ ስፖርት ንፈለማ ግዜ እዩ ኣብ ናይ ግራንድ ቱር ወይ ድማ ኣብ ጂሮ ዲ ኢታልያ ተሳቲፉ። ኣብቲ ውድድር ድማ ብዘይካ ሄኖክ ሙሉብርሃን ከም ኣማኑኤል ገብረእግዚኣብሄር፣ ናትናኤል ተስፋጽዮን ዝኣመሰሉ ተቐዳደምቲ ነይሮም እዮም። እዞም ክልተ ተቐዳደምቲ ግን ብሰንኪ ሕማም ከምኡ ድማ ብሰንኪ መውደቕቲ ነቲ ውድድር ክዛዝምዎ ኣይከኣሉን ነይሮም። ሄኖክ ሙሉብርሃን ግን ንፈለማ ግዜ ኣብ ዘካየዶ ናይ ግራንድ ቱር ውድድር ቀዳማይ ኮይኑ እዩ ዝወድኦ ተቐዳዳማይ ኤርትራዊ እዩ። ሄኖክ ሙሉብርሃን ኣብዚ ዓመተ ስፖርት ብዘመዝገቦ ዓወታት ከም ኣስታና ዝኣመሰላ ናይ ካዛኪስታን ጋንታ ከምኡ ድማ ኪክ ስቴፕ፣ ቻምፒዮን ዓለም ሬሚኮ ኤቨነፐል ዝወዳደረላ ክለብ ማለት እዩ፣ ንኸፈርምኦ ዳርጋ ኣብ ምዝራብ ከም ዘለዋ እዩ ኣብ ዝሓለፈ ሰሙናት ሰሚዐ ነይረ። ኣብቲ ወርሒ 3 ወርሒ 4 ኣብ ዝነበረሉ ግዜ ኪክ ስቴፕ እያ ዝያዳ ነቲ ናይ መስርሕ ናይ ሄኖክ ሙሉብርሃን ተቀላጥፎ ነይራ። ብድሕሪኡ ግን እዛ ጋንታ ዝነበራ ዛሕልታት ስለ ዘርኣየት ነቲ ናይ መስርሕ ምስግጋር ናብ ኣስታና ገጹ ዛዝዩ ኣሎ። ብልክዑ እታ ክለቡ ባርዲያኒ ፋይዛኒ ምስኡ ክተጽንሖ እያ ትደሊ። ንሱ ግን ናብ ናይ ወርልድ ቱር ክለባት ናይ ዝሰጋገረሉ ዕድመ ስለ ዝኣኸለ ኣብ ዝቕጽል ዓመተ ስፖርት ኣብ ናይ ግራንድ ቱር ውድድር ንሪኦ ተቐዳዳማይ ደሙ፣ ደሙ። ሕራይ ሙሴ፣ ምናልባት ጉጅለታት ንሪኦ ኣለና ሕጂ፣ ብዙሕ ፍልልያት መጽእ ኣሎ። ጸኒሕና ናብቲ ስታስቲካዊ ጸብጻብ ዝህቦ ዘሎ ኣሚር ክንምለስ ኢና። ክልተ ጉጅለታት ተሓዋዊሰን ኣለዋ። መርሃዊ ናብ ሳልሰይቲ ጉጅለ፣ ናብታ ናይ መወዳእታ ጉጅለ ተሓዊሱ ኣሎ፣ ተሪፉ ጸኒሑ። ስለዚ እስከ ክልተ ደቂ ጋንታ ኮይኖም ኣለዉ። ኣማኑኤል ኢልና ኢና ከም ሓደ ነጥቢ ንሕዞ ዘለና ኣብዚ ናይ ሎሚ ዓመት ሻምፒዮን፣ ናይ ትማሊ ዝረኣናዮ ብቕዓቱ ማለት እየ። ስለዚ ኣማኑኤል ዘለዋ ጉጅለ፣ ወዲ ጋንትኡ ናትናኤል ተስፋጽዮን ከኣኒ ምስ በዓል ሄኖክ ተተሓሒዙ ምስ በዓል መትከል ከኣ ናብቲ ኣትዩ ኣሎ። ስለዚ ቀዳመይቲ ጉጅለ ምስ ካልኣይቲ ጉጅለ ዘለዋ ርብርብ ኣብቂዑ ክንብል ንኽእል ዲና? ዋላ ክመጽእ ዝኽእል ለውጥታት ኣሎ እዩ? እታ መርሃዊ ዘለዋ፣ ኣኽሊሉ ረፋይነ ዘለዋ ጉጅለ ምስቶም ናይ ውሽጢ ሃገር ተቐዳደምቲ እንታይ ለውጢ ኢና ክንርኢ መንጎ እዘን ክልተ ጉጅለታት? ሕጂ እቲ ሓደ እታ ቀዳመይቲ ጉጅለ ከምዚ ንሪኦ ዘለና እቲ ዘለዋ ስፒድ ከምቲ ዝነበሮ ቅጽል እዩ ክትብል ኣይትኽእልን ኢኻ። ምኽንያቱ እንድሕር ተቐዳደምቲ በዚሖም፣ ምጉርራሕ ክመጽእ እዩ፣ ካልእ ነገር። እንደገና ኸኣ ኣቹ ኸኣ ናብኣ ስለ ዝመጸ ዝያዳ እቲ ኣድቫንቴጅ ከኣ ንትሬክ ስለ ዝኾነ እቶም ተጻወትቲ ኣርባሒ ንዕኦም ከም ምዃኑ ኣብ ግምት እትዮም እሳቶም ዓቕሞም ዝዕቀብሉ ነገራት ክመጽእ ይኽእል እዩ። ምኽንያቱ ኣብታ ግሩፕ እቲኣ ኸኣ ሒዞሞም ዘለዉ ንረኣዮም ሕጂ። መትከል ሓያል ጸዋታ እዩ። ሄኖክ ንባዕሉ፣ ሄኖክ ሓደ ኣግረሲቭ ራይደር እዩ። ኩሉ ግዜ እንድሕር ርኢናዮ ኣብ ሻምፒዮን ኣፍሪካ፣ ኣብዚ ኣብ ክሪቲካል ታይም ዕዉት ኮይኑ ዝወጽእ ተቐዳዳማይ እዩ። በዓል መትከል ናይ ሓንጎል ተቐዳደምቲ እዮም። ኣበየናይ እንታይ ይገብሩ፣ ዘየዋጽኦም እንድሕር ኮይኑ፣ እታ ተዋጽኦም በየናይ መንገዲ ይረብሑላ፣ ኣስፊሖም ሓሲቦም ዝቀዳደሙ ተቐዳደምቲ። ኣማኑኤል ከኣ ንውሰዶ ሕጂ። ኣማኑኤል ኢልካ ዋላ እውን ኣቹ። ኣቹ ምናልባሽ ምስ ጥዕና፣ ምስ ዝቐነዮ ከመይ ኣሎ ኮንዲሽኑ ብዙሕ ኣየፍለጥናዮን። ናይ ኣማኑኤል ግን ምስ ክንሪኦ ዝቐነና ህልው ብቕዓት ናቱ፣ ንግሩፖ ሒዝካ ምእታው ዘርብሖ ነገር ኣይኮነን። ምኽንያቱ ይስለጥ ኣይስለጥ እቲ ክግበር ዝግብኦ መጥቃዕትታት ክገብር ከም ምዃኑ ርዱእ እዩ። እቲ ሓደጋ ሕጂ ኣበይ እዩ ዘሎ እንድሕር ኢልካ ሳልሰይቲ ጉጅለ። ሳልሰይቲ ጉጅለ መርሃዊ ቅዱስ እንተዘይተጋግየ ሕጂ እዩ ተሓዊስዋ ነታ ግሩፖ። ሕጂ ተሓዊስዋ እውን ከበራብራ ተኽእሎታት ክህሉ ይኽእል፣ ግን ነቲ ናቱ ሪትም ዝሕልዉ ተቐዳደምቲ ከ ኣለዉ ድዮም? ምናልባሽ እንድሕር ኣቐዲምና ርኢናዮም፣ እዞም ናብዛ ቀዳመይቲ ጉጅለ ተሓዊሶም ዘለዉ እዮም ምስኡ ተሓጋጊዞም ዝሰርሑ ነይሮም፣ ነኽሊሉ ኣረፈ ገዲፍካ ማለት እዩ። ስለዚ እሳቶም ክሳብ ዘይሃለዉ መርሃዊ ቅዱስ ንመን ሒዙ እዩ ሪትም ሓልዩ ነዚኣ ክቃለስ? እቲ ቃልሲ ክህሉ እዩ። እቲ ግዜ እንዳረኣና ክንከይድ ኢና፣ ግን ከምዚ ዝበልኩኻ እዩ። እቲ ሪትም ኣተሓላልዋ እቶም ዝበዝሑ ኣብዚ ምናልባሽ እታ ግሩፕ ካልኣይትኻ ትመጽእ ኣለኻ፣ ክልተ ሰብ ከኣ ትኣቱ ኣላ ኣብዚ። ሕጂ እቲ ምጉርራዕ ኩሉ ግዜ ግሩፕ እንድሕር በዚሑ ግድን እዩ። እቲ ዝነበረ ስፒድ እንዳቐነሰ እዩ ዝመጽእ። ምኽንያቱ እዚኣ ተዋጽእ ድያ ኣይተዋጽእን፣ የስ፣ ገሊኦም ዋና፣ ቅጽበታዊ ዋና ውድድር በይነይ ድየ ዝስሕብ። ሓሙሽተ ሰብ ትኾንካ ግን ዋ ንዓባ ተስፋልደት ንዓባ እንዳተባሃልካ ኢኻ ትኸይድ። እንድሕር በዚሖም ግን ሕጂ ረእዮ፣ ኣቹብ ቅድሚት መጺኡ ኣሎ፣ መሰማንኤል ኣሎ፣ እንታይ ንዓና ኣይምልከተናን እዩ እዚ። ብሓቂ ከኣ ከምኡ እዩ። ምናልባሽ ክትዕወት መደብ እንድሕር ኣለካ ኮይኑ፣ ኣበርክቶ ትገብር ኢኻ ኣብቲ ምስሓብ ንቕድሚት። ከም ሰብካ ግን ወይ በጋጣሚ ድዩ ወይ ከኣ ምስታ ግሩፖ ዝወጸት ወጺኻ እንድሕር ጸኒሕካ ግን ኣብ ሃልኪ ትኣትወሉ ምኽንያት የብልካን። ምኽንያቱ ንዓኣቶም ኢኻ ትገድፎ፣ ምናልባሽ ኩሉ ግዜ ከም ዝንብሮ ማለት እዩ። ሕጂ ዋላ መርሃዊ ቅዱስ ነዛ ግሩፖ እተዋ፣ ናብዛ ግሩፖ እዚኣ ክኣቱ ከሎ ከኣ ዘጥፍኦ ዓቕምታት ከኣ ክንግምግም ኣለና። ብዙሕ ዋት ኣጥፊእኻ ኢኻ ናብዚ ግሩፖ ክትኣቱ። ንዕኡ ኸኣ እንደገና ሪካቨሪ ክትገብር ኣለካ ግድን። ንሓደ ዙር ሙሉእ ድዩ፣ 10 ኪሎ ሜተር ድዩ፣ 8 ኪሎ ሜተር ሪካቨሪ ክትገብር ክትክእል ኣለካ ማለት እዩ። ስለዚ ብኸምዚ ዓይነት ኢና ክንሪኦ ማለት እዩ ነቲ ውድድር። ሕጂ ምናልባሽ እቲ ጋብ ከመይ ከም ዘሎ ክንሪኦ ክንፍትን ኢና። ብተስፎም እያ ቀዳመይቲ ትምራሕ ዘላ። ናይ ከምቲ እንደልዮ ኸኣ ናይ ሎካል ተቐዳደምቲ ኸኣ ብዙሓት ኣለዉ ንፉዓት። ስለዚ እቲ ጸወታ ከምዛ ዝበልኩኻ እቲ ስፒድ ክቕንስ ከም ምዃኑ ኸኣ ርዱእ እዩ። That's why I told you። ምኽንያቱ ግሩፖ እንድሕር ኣብ ቅድሚት ዓባይ ኣላ ኮይና፣ ዓወት ረእዮ፣ እዚ ኣብ UCI ዝመሃር ዘሎ እዩ። ሕጂ ከባቢ 19 እያ። ምኽንያቱ ሕጂ እሱ እዩ መርኣይ ቀላሲ እዩ ዘድልየካ። ቀላሲ እዩ ዘድልየካ። ኣብ ልዕሊ ቀላሲ ምህላው ከኣ በዓል መርሃዊ ቀለልቲ ተጻወትቲ ኣይኮኑን። በዓል ኣማኑኤል እውን ቀለልቲ ተጻወትቲ ኣይኮኑን። ንመን ሒዙ ኸይድ መርሃዊ ከኣ የገድሶ እዩ። ሶሪ፣ ኣማኑኤል ንመን ሒዙ እታ ቀዳመይቲ ግሩፖ ይኸይድ ከኣ ዓንተወይ የገድሶ ነይሩ ኢለካ ተስፋልደት ርኢኻኒ። ዝነበርካዮም ተቐዳደምቲ ርኢኻ ዘገድሰካ ክትርኢ ኢኻ። ሕጂ ረእያ ዳርጋ ገዲፋታ እያ። ምናልባት ግን ኣነ ሙሴ እንታይ ዝብል ርእይቶ ኣለኒ፣ ካልኣይቲ ጉጅለ ብዝገበረቶ ፍጥነት ኣይመስለንን። ቀዳመይቲ ጉጅለ ብዝገበረቶ ጉርሒ እዩ ከምቲ ዝገለጽካዮ። ካልኣይቲ ጉጅለ መርሃዊ ሒዛ ዘላ ዓባይ ጉጅለ ዳርጋ ወዲኣ ክትብለላ ትኽእለሉ ኩነታት ተፈጢሩ ነይሩ እዩ። ተፈጢሩ ነይሩ እዩ። እቲኦም ዝተሓወስዎም በዓል ሄኖክ መትከል ኣክሹ ደላታ ጉጅለ ንቐዳመይቲ ምስ ተሓወሰቶም ንበዓል ኣማኑኤል ግን ቀዳመይቲ ጉጅለ ኣብቂዓ ከምቲ ዝበልካዮ ብዝሒ ምስ ተቐዳደምቲ ምስ መፀ ንባዕላ ዓባይ ጉጅለ እያ ኮይና። ስለዚ ዓባይ ጉጅለ እንተላ እንታይ ኣምሲልካ ትወጣ? ስለዚ እታ ካልኣይቲ ጉጅለ ህይወት ስለ ዝነበራ ኣይኮነትን። እዛ ቀዳመይቲ ጉጅለ እያ ህይወት ስለ ዝሰኣነት እያ እቲኣ ነቲኣ ተርክባ ዘላ። ስለዚ እዛ ጉጅለ እዚአን ምሕዋሰን ደይ ክተርፈን እዩ ብኸም ዘለዎ። እዛ ዓባይ እወ፣ ከም ዝሪኦ ዘሎ ክትሕወስ እያ። ምኽንያቱ እቶም ዳሕረዎት መርሃዊ እንድሕር ከኣ ኣብ ቅድሚት መጺኡ ኮይኑ እንድሕር እቲ ዘን ኣኽላ ሪካቨሪ ተገይሩ ኣኽሊሉ ስለምንታይ ክስሕብ ዘይረኣናዮ? ምኽንያቱ ሪትም ዘትሕዞ ሰብ የብሉን። ግድን ምስኡ ዘስርሖ ሰብ ክህሉ ክኽእል ኣለዎ። ልክዕ ከምታ ዝጸንሕዋ ማለት እዩ። ሕጂ ርአ ክንድዚ 20 ተቐዳደምቲ ዝኣክል ነንሕድሕድካ መን እንታይ ብቕዓት ኣለዎ ኣብ ዘይትፈልጠሉ ዘለካን ዘይብልካን ዓቕሚ መርሃዊ እውን ባዕሉ ሒዝዋ ኣሎ ነታ ጉጅለ። That's it። እዚ እየ ዝበልኩ። ኣኽሊሉ ኣብ ቅድሚት ስለምንታይ ኣብ ቅድሚት ወፂኡ ኢለ ሕጂ ሪትም ሓልዩ ክኸይድ ደኺዶ ሰብ እሱ ጥራሕ ስለ ዝኾነ ኣብ ግምት እቲኻ ኢኻ። ምኽንያቱ እንተ ዓንተ ወይ ዝበልኩኻ እዩ። እቲ ብስለት ኣሎ። ስቕ ኢልካ መጥቃዕትታት ምግባር ነቲ ሓደገኛ ጋብ ከተጽብቦ ኣይትኽእልን ኢኻ። ብሪትም ግዜኻ ሓሊኻ ጥራይ ኢኻ ተጽብቦ። ስለምንታይ ደይ ረኣናዮ ኣኽሊሉ ገልጠምጠም ክብል? ምኽንያቱ መርሃዊ ክሳብ ዘየለ መጺኡ መርሃዊ ክልቲኦም እቲ ዝግበር ክገብርዎ ስለ ዝኽእሉ ንበይኑ ዘህልኽ የብሉ። That's it። ሕጂ እዚኦም እውን ነዛ ስለዚ ነቲ ድበልናዮ ዓንተወይ ሙሴ እቲ ሓደገኝነት ናይታ ቀዳመይቲ ጉጅለ መሊሱ ዛይዱ ንብሎ ነበርና። ግሩፖ መን ዝስሕብ ኣሎ ረእያ ሕጂ። ቀዳመይቲ ግሩፖ ረእያ። እቶም ፕሮፌሽናል ዝበሃሉ የለውን። ገዲፎማ እዮም። Yes, of course። ምኽንያቶም ዝመጾም ነገር ክንድዚ ግሩፖ እንድሕር መጺኻ ማኔጅ ኣይትገብሮን ኢኻ ትጸወታ። ረኣያ ግሩፖ። ተሓዊስዋ እዩ መርሃዊ ልክዕ። Great job። ብጣዕሚ ከምዚ እዩ። ናይ መን ኣድኒቐ ሕጂ ኣነ ኣኽሊሉ ረፈ። ኣኽሊሉ ኣረፈ ዝገበሮ ዓቢ ነገር እዩ። ምኽንያቱ ንዕኡ ተጸብዩ እሱ ምስ መጸ ነታ ግሩፖ ሒዝዋ ክኣቱ። እወ፣ ዓባይ ጉጅለ ምናልባት እንታይ እዩ እቲ ቀንዲ ወሳኒ ኩነታት ዘጋጠመ፣ እታ ብበዓል ሄኖክ ሙሉብርሃን፣ መትከል ኢዮብ፣ ኣክሹ ሒዛ ዝነበረት ካልኣይቲ ጉጅለ ንቐዳመይቲ ጉጅለ ምጽንባራ፣ እሱ እዩ እቲ ሱር በተኻዊ ለውጢ ነታ ውድድር ኣምጺእላ ማለት እዩ። ሓደገኛ መጥቃዕቲ። ኣማኑኤል ይመስለኒ። ኣማኑኤል ኣብ ዓባይ ጉጅለ ሞሊቑ ከይዱ ኣሎ። ሕጂ ትዛውራ ረእዮ፣ ትካይዳ ረእዮ። For what reason ኣቱ ኣሎ? እታ ግሩፕ ኣትያ፣ ምስታ ግሩፕ መን እዩ ደኣቱ ዘሎ? ኣበይ ይርእይዎ? ክልቲኦም ጎኒ ንጎኒ ምስ ኮኑ ማለት እዩ፣ ምስ ዳሕረወይቲ ጉጅለ። ሕወስ ምዃና ምስ ምኽንያቱ መርሃዊ ሕጂ ኣትዩ ብዛ ግሩፕ ሪካቨሪ ከይገበረ ከሎ እዩ ዝረኽቦ ዘሎ። ርእሲ ከምዚ እዩ ሕጂ። ተረዳእ። ሕጂ እቲ ከርክቦ ዝኽእል መርሃዊ እዩ። ንሱ እወ፣ ሪካቨሪ ከይገበረ ከሎ መርሃዊ ተዓብል ኣሎ። ሕጂ እዚኣ ቁሩብ ዋጋ ከተኸፍል እያ። እወ፣ ዋጋ ከተኸፍል እያ። እታ ዳሕረወይቲ ግሩፖ ክትጎይ ትኽእል እያ በዚ ዘላቶ። ምናልባት እንታይ እዩ ሙሴ፣ ልክዕ ከምዚ ዝበልካዮ፣ ሄኖክ መትከል ሃሊኾም ናብታ ቀዳመይቲ ጉጅለ ኣትዮም። ናብታ ቀዳመይቲ ጉጅለ ሄኖክን መትከልን ሃሊኾም እዮም ኣትዮም። መርሃዊ ነታ ዳሕረወይቲ ጉጅለ ስሒቡ ሃሊኹ ናብታ ጉጅለ ምስ ኣተወ ይጽንበር ኣሎ። ርእይዎ እዩ፣ ርእይዎ ይጽንበር እዩ። ኣሎ። ስለዚ ክጎዮ ዝኽእል ነማንኤል መን እዩ ሕጂ ብዛ ሰዓት ጥራይ እዚኣ? ነይሩ። እቲኦም እቶም ካልኦት እዮም። ኣማንኤል እንድሕር ኣስተብሂልካ ከለኻ እታ ግሩፖ ምስ መጸቶም ኣዕሪፉ እዩ። የዕሪፉ እዩ ጸኒሑ። ሪዝን እዩ እዚ ሕጂ። ተረዲእኻኒ? እሳቶም ዳሕራይ ርኢኻ ኢኻ ናብ መን መጽያ? ናብቶም ሎካል ናይ ዓድና እያ ክትሰሓብ ጸኒሓ። ስለዚ ጋብ ከንጽፍ ልዑል ተኽእሎ ስለ ዘለዎ ኢና ሕጂ እውን ጋብ ከንጽፍ ልዑል ተኽእሎ ኣለዎ። ምክንያቱ ክስሕብዎ ዝኽእሉ ኩላቶም ክመጽዎ ኣብ ዝኽእሉ ሪካቨሪ እዮም ከዓ ዘለዉ። መን ክመጾ ክእል ከዓ ኣብ ግምት እትዩ ኣሎ። ሽዓን ሽዓን ሪኣክሽን ክገብር ዝኽእል ካብቶም ፕሮፌሽናል ዓበይቲ ተጻወትቲ እዩ። እሶም ካብኦም ከዓ ካብቶም ወሰንቲ ከዓ ካብ ብድሕሪት ጉጅለ ጸኒሖም ኣትዉ ኣለዉ። ስለዚ ረኣዮ ሕጂ እቲ ከምዚኣ ዝውርዶ ነይሩ ዓንተወይ ንበል ኣብ ግሩፖ። እንታይ እንካ ኢኻ ትሕሉ? እታ ወሲድዋ ኣሎ ስጉምቲ ትተዓወት ኣይትተዓወት ካልእ ኣርእስቲ እዩ። ንሱ ግን ፈቲንዋ ኣሎ። ሜሮን ተሾመ እዩ ዝስሕቦ ዘሎ ወይ ሄኖክ ሙሉብርሃን እንተዘይተጋግየ። ኣይኮነ፣ እንተዘይተጋግየ እዚ ናይ ኣይኮነን። ወዲ ዓላ ከይከውን። ምናልባሽ እታ ማልያ እሳ ትመስል ምስታ ናይ ዳይሜንሽን ዳታ ጋንታ ዘለዉ። ስለዚ ምናልባት ኣማኑኤል እውን ነዚ ውሳነ እዚ ክወስዶ ዝኸኣለ ምናልባት ዕዉት ስጉምቲ ክወስድ ይኽእል ይኸውን እየ ዝብል ካብ ዝብል እዚ እቲ ናይ መጨረሽኡ ስጉምቲ ኣይኮነን። ኣይኮነን፣ ባይዘወይ ልክዕ። ክንፈልጦ ዘለና። ንምፍታን ኢሉ ዝስጉም። ዋጋ ንኸተኽፍል ንሰብ ትገብሮ እዩ። ግሩፖ ትሪኣ ኣለኻ፣ ኖ? እንዳደቀሰት ትመጽእ ኣላ። ነብሳ ትፈታትሓሉ ኩነታት እያ ሕጂ ትገብር ዘላ። ኩላ ኣብ ስራሕ እያ ጸኒሓ። ሕጂ ነማኒኤል እንታይ ኣላ ጽብቕቲ መስለካ? ኣማኒኤል ዳሕረወይቲ ግሩፖ ቁሩብ ሰባት እንድሕር ተሓዊሶሞ ናብቲ ናይ ሓደገኛ ነገር እንዳመጸት ክትከይድ እያ። ግን ዓይነት ሰባት ከኣ እቶም ድሕወስዎ ከኣ ዓይነት ክህልዎም ኣለዎ። እቶም ምስኡ ክኸዱ ዝኽእሉ ሰባት። የስ፣ ክኸዱ ክኽእሉ ኣለዎም ማለት እዩ። እንተዘይተጋግየ ግን ስፕሪንተራት እዮም ዘለዉ ምስኡ፣ ንዕኦም ሒዙ ዝኸይድ ኣይመስለንን። ከም ወዲ ዓላ እዩ እንተዘይተጋግየ። ምናልባት ሕጂ እውን ጉጅለታት ይፍጠር ኣሎ። ክንደይ ኪሎ ሜተር እዩ ተሪፍዎም ዘሎ ንምፍላጥ፣ ምናልባት ካልእ ካልእ ጸብጻብ ንኸይህልዎም፣ ባዕቲ መስከረም ዘለዉ ስቱድዮ፣ ግዝያዊ ስቱድዮና ምናልባት ባዕቲ መስከረም ትከታተሉና እንተ ደኣ ኣለኹም ኮይንኩም፣ ምናልባት ክንደይ ኪሎ ሜተር እዩ ተሪፍዎም ዘሎ፣ እቲ ዘሎ ኩነታት ከኣ ናትኩም ትንታነ ክትህቡና፣ ንዓኹም እውን ግዜ ክንህብ ኢና። ምናልባት ኣብቲ እተዳለኹምሉ ቀልጢፍኩም እቲ ተሪፉ ዘሎ ኪሎ ሜተራትን ህሉው ኩነታትን ክትሕብሩና እንተትኽእሉ ዝበለጸ እዩ። ኣብ መንጎ ሕጂ ኣብቲ ቀዳመይቲ ግሩፖ ርኢኻ ምስ ተሃሪማ ዘላ ግሩፖ ድሮ ንዓስኻ ንዓስኻ ምስሓብ ምበሃል መጺኡ። ኣብ ከምኡ እንድሕር ኣቲኻ ገና ከምኡ እንዳበልካ ከለኻ ክንደይ ካደንስ ኢኻ ተጥፍእ? እዚ ኣብ ግምት ካልኣይ፣ ምስኡ ምስ ኣማኒኤል ከይዶም ዘለዉ ከዓ ስፕሪንተራት እዮም። ሒዝዎም እንተ ደኣ ውዒሉ ንዕዞ ዋፅእ። ያ፣ እወ፣ ሕጂ እሱ መኣስ እዩ ኣበይ በፂሑ እንታይ መምዘኒ ይወስድ? ሕጂ ኮንካን ብዛዕባኦም ተድህብ፣ እቲ ዝደልየካዮ ጋብ ምስ ገበርካ ግን ተረጋጊእኻ ብዛዕባ መጻኢ ውድድርካ እንታይ ክመስለልካ እዩ ኣብ ትግምተሉ እዋን መን ሒዙ ኣሎ፣ ንመን ኣበይ ይቐትል መደብ ጌርካ እዩ ዝኽየድ። ግን ኮሎ ጌና እቲ ጋብ እሞ ብናትካ ዋላ ብናትካ መስዋእቲ ከተግፍሖ ትኽእል ኢኻ። ትሃድም ኣጋጣሚ ካብቶም ኣርባዕተ ሰባት ዘለኻ ሓደ ዝሓሽካ እስኻ እንድሕር ኮንካ፣ እታ ጋብ ከምቲ ትደልዮ እሞ ተግፍሓ፣ ብድሕሪኡ ኣበርክቶ ግበሩ ንዑ ትብሎም። ገና እቲ ጋብ ከይገፍሐ ከሎ ከምዚ ንሪኦ ዘለና ንዓስኻ ሕለፍ ገለ መለ ምባል ግን ነቲ ናትካ ዘሎ ካደንስ ሎው ናብ ታሕቲ ወሲዱ ነታ ጋብ ጉጅለ ከዓ ጥዕና ይህባን። የስ፣ ኣይህባን እዩ። ክትዕቆን እያ። መጀመርያ ግን ትደልዮ ጋብ ትገብር፣ ብድሕሪኡ ትሰርሕ ኣለካ ወይ ኣይሰርሕን ኮንካ ድሕሪት ተኣለ ኢኻ ክትብሎ። ተዘይኮይኑ ግን ከይጀመርካ ከለኻ ኣብ መጀመርያ ንዓቢ ሓለፍ ሰብ ኣብቲ መጀመርያ ዝግበር መጥቃዕቲ ነቲ መጥቃዕቲ ዝገበረ ሰብ ሒዝዎ ክኸውን ይኽእል እዩ። እንድሕር ከምኡ ሒዝካ ግድን ሪካቨሪ ክትደሊ ኢኻ። ቅድሚ እታ ሪካቨሪ ንዓ ሕለፍ ተልካዮ ንሰብ ግን ክሓልፈልካ ኣይክእልን እዩ። ስለዚ ብኡ መጠንካ እቲ ዝነበረ ጋብካ እንዳጠፍአ ኸይዱ። ኣብ ከምዚ ቁሩብ እታ ናይ ክንደይ ኪሎ ሜተር ተሪፉ ከም ዘሎ ከዓ እንተነጊሮምና ከዓ ዝሓሸ ነይሩ። ክንደይ ኪሎ ሜተር ተሪፉ ከም ዘሎ ከዓ ዳርጋ ናብ ሸውዓተ ሰባት ገጻ ትኸይድ ኣላ፣ ግን እታ ዳሕረወይቲ ግሩፕ እውን ትመጾም ኣላ። ምኽንያቱ እዚ ከመይ ይመስለካ፣ እዚ ከምዚ ኣማኑኤል ዝገበራ እንድያ። ኣብቲ ሜሮን ተሾመ እውን ተሓዊስዎም ኣሎ ነዛ ቀዳመይቲ ግሩፖ ማለት እዩ። የስ፣ መክሰብ ኣሎ፣ መትከል ኣሎ ምስኣ። ኣማኑኤል ኣሎ። ኣብዛ ግሩፖ ማለት እዩ። ኣማኑኤል ኣሎ። ምናልባሽ እቲ ዘሎ ግዜ እንተዝነግሩና ነይሮም። ሃሎ፣ ሃሎ። ጽቡቕ፣ ትሰምዓኒ ኣለኻ? ይሰምዓካ ኣለኹ ሚኪኤለ። እስከ ንገረና፣ እቲ ርሕቀት ተሪፉ ዘሎ ክንደይ እዩ ዘሎ? ክንደይ ኪሎ ሜተር እዩ ተሪፍዎም ዘሎ? ይሰምዓካ ኣለኹ ሚኪኤለ። እስከ ንገረና፣ እቲ ርሕቀት ተሪፉ ዘሎ ክንደይ ኪሎ ሜተር እዩ ተሪፍዎም ዘሎ? ሕራይ፣ ክሳብ ኣብዚኣ ንዓና ተቐዳደምቲ 91 ኪሎ ሜትር ሒዞም ኣለዉ። ዓዲ 43.7 ኪሎ ሜትር ማለት እዩ። ሕራይ፣ ቀጽል ሚኪኤለ፣ መስመር ተለኻ ቀጽል፣ ጸብጻብካ ተሕልፍ ትኽእል ኢኻ። ሕራይ፣ ከምቲ ኣቐዲመ ዝሓበርኩኻ እዩ፣ ተቐዳደምቲ ኣብ ታሕቲ፣ ኣብዛ በፂሐ ዘይሓለፉ ማለት እዩ፣ 91 ኪሎ ሜተር ከይዶም ኣለዉ። ኣብ ሰዓት 43.7 ኪሎ ሜተር ይጓዓዙ ኣለዉ። ከምቲ ንሪኦ ዘለና፣ ሰዓታት እናቐጸለ እዩ። ፕሮፌሽናል ተቐዳደምቲ፣ ከምኡ ድማ ብፍላይ ተቐዳደምቲ ደንደሳ ኣብዚ ዝገብርዎ ዘለዉ ጽምብታ ኣዝዩ መስማዒ እዩ ዘሎ። ነዚ ዝመስል ጸብጻብ ኣለኒ፣ ጋሻ ሒዘ ግን ክምለሰካ እየ። ሕራይ፣ የቐንየልና ሚኪኤለ። ሙሴ፣ ምናልባት ተፈጢሩ ብዛዕባ ዘሎ እዚ ኩነታት እስከ ከም እንታይ እንታይ ይረኣየካ ኣሎ? እንታይ ሓድሽ ኩነታት እዩ ተፈጢሩ ዘሎ? ናብኡ ምትንታን ክንኣቱ። እወ፣ እታ ሳልሰይቲ ጉጅለ ዝነበረት ናብ ካልኣይቲ ጉጅለ ገጻ ከይዳ ኣላ። ምኽንያቱ ካብኣ ኸኣ ሓደ በይኑ ፐኔትሬት ገይሩ ኣታክ ገይሩ ኣሎ፣ ናትናኤል ብርሃነ ከይዱ ኣሎ። ብድሕሪኡ ኸኣ መርሃዊ ቅዱስ ዝርከባ ሰለስተ ሰባት ነይሮም። ሕጂ ግን ከባቢ ናብ ሽዱሽተ ድዮም ሸውዓተ ከይዶም ኣለዉ። ኣብቲ መንጎ መርሃዊ ቅዱስ ዘለዋ ግሩፖን ኣብታ ቀዳመይትን ናይ ከባቢ 22 ሰከንድ ፍልልይ ጸኒሑ ኣብቲ ናይ ፎርቶ ከም ንሪኦ ነበርና። ስለዚ ኣብዛ ቀዳመይቲ ጉጅለ ሕጂ ምናልባሽ ካብቲ ናይ ዓንተወይ ኣብ ሪትም ኣትያ ትስሕብ ዘላ ትመስል፣ ብሜሮን ትቕለስ ኣላ። ብዝሒ ጉጅለ እዩ ዘለዋ። ምናልባሽ ኣብ ሓላፍነት ናይ ክልተ ሰብ ገለ እንድሕር የእትዮማ፣ እቲ ረብሓ ንዕኦም ክኸውን እዩ። ኩሎም ክስሕቡ እንድሕር ደኣ ዝፍትኑ ኮይኖም ግን፣ ምናልባሽ ካብቶም ኩሎም ተቐዳደምቲ፣ እዚ ናትናኤል ብርሃነ ከምቲ ዝበልኩኻ ካብታ ዳሕረወይቲ ጉጅለ እዩ። መርሃዊ ቅዱስ ከኣ ኣብዛ ናይ ሳልሰይቲ ጉጅለ፣ ኣብ ካልኣይቲ ጉጅለ በይኑ ናትናኤል ኣሎ ማለት እዩ። ኣብዛ ካልኣይቲ ጉጅለ ከኣ እቶም ዓንተወይ ዝነበሩ እነሀለውኻ ከም ብሓድሽ ተኣኻኺቦም። ኣኽሊሉ፣ ሄኖክ፣ መርሃዊ ቅዱስ፣ ኩሎም እዚኦም ተኣኻኺቦም ከኣ ዳርጋ ኣብታ ናይ ቅድም ግሩፕኦም፣ እታ ናይ መጀመርያ ዝነበረት ከምኡ ዓይነት ትራጀዲ ዓይነት ኢኻ ትብሎ ትኽእል። ናብ ከምኡ ዓይነት መጽያ ሕጂ ኩሎም። ስለዚ ምናልባት ብዝሒ ናይቶም ተቐዳደምቲ ነቶም ጉጅለታት፣ በቲ ንሪኦ ዘለና ተደጋጋሚ መጥቃዕትታት ይፍኖ ኣሎ፣ ተደጋጋሚ ምሙላቕ ፈተነ ይካየድ ኣሎ። ሓንቲ ቀዳመይቲ ደቂቕ ክትጅምር ከላ እዘን ጉጅለታት ፋሕፋሕ ምስ በላ ክሳብ ሕጂ ብሓንሳእ ጉጅለ ኣይተኣኻኸበትን ዘላ። ስለዚ ሓያልነት ናይቲ ውድድር በዚ ክረኣየና ይኽእል እዩ። ዛጊት ክሳብ ሕጂ ንከባቢ 90 ክኸውን ኪሎ ሜተር ብከምዚ ዓይነት ኪሎ ሜተር ብከምዚ ዓይነት ምብትታን ይኸዱ ኣለዉ። ስለዚ እዘን ጉጅለታት ምናልባት ካብቲ ናይ ቀደም ዘምፅኦ ለውጢ ዘሎ ኮይኑ ይረኣየካ ዶ? ልክዕ ናብኡ እዩ ዝምለስ ዘሎ። ምናልባት ኣብ ቀዳመይቲ እቶም ዝነበሩ ኣማኑኤል ኣሎ ብኣ፣ ሜሮን ነይሩ እዩ ብኣ፣ ዳዊት ነይሩ እዩ፣ ኣብኣ ኣለዉ እሶም እቶም። ኣብታ ናትናኤል ከዓ ናብኦም ገፁ ይመፅእ ኣሎ። እንተተሓዊሶም እታ ናይ ቀደም ጉጅለ ኢና ናይ ክንብላ። ቅድም ዝነበረት ጉጅለ። መርሃዊ፣ ሄኖክ፣ ኣኽሊሉ ከዓ ንዖም ዝስዕብዎም ኣለዉ። እዚአን ከ ምናልባት ተተሓዊሰን ከ እዘን ክልተ ጉጅለታት እዚኣተን እታ ብድሕሪት ተሪፋ ዘላ ጉጅለ ኣብቂዓ ክንብላ ኢና ወይስ ሕጂ እውን እዚኦም ምስ ተኣኻኸቡ ስለ ደየወፃፅኦም ነንሕድሕዶም ብሓንሳብ እዮም እቲኣ ከተርክብ ዕድል ክትገብር እያ? ሕጂ መኣስ ተርክባ እዩ እቲ ወሳኒ። መኣስ ምናልባሽ እንድሕር ኣብ 40 ኪሎ ሜተር፣ 50 ኪሎ ሜተር ክትተርፋ ከላ እንድሕር ነታ ቀዳመይቲ ኣርኪባታ ብዙሕ ነገራት ክንርኢ ኢና። ምኽንያቱ ኣማኑኤል በል፣ ኣቹ በል፣ ባዕሉ መርሃዊ ቅዱስ በል፣ ሄኖክ በል ተጠራኒፎም ክኸዱ ምናልባሽ ሄኖክ ኣብ ስፕሪንት ፍትን ኢሉ ክስታይ ክገብር ይኽእል ይኸውን። እንተዘይኮይኑ ግን እዞም ሰለስተ ሰባት ዝነገርኩልካ እቲ ዝከኣሎም ክፍትኑ እዮም። ክሰልጥ ድዩ ኣይክሰልጥን ካልእ ኣርእስቲ እዩ። እቲ ፈተነ ግን ክህሉ ከም ምዃኑ ርዱእ እዩ። ምኽንያቱ ኣብ ዝኾነ ቦታታት እንድሕር ደኣ 40 ኪሎ ሜትር ዝተርፋ፣ ከምዛ ዝበልኩኻ እታ ግሩፕ እንድሕር ደኣ ተሪፋ፣ እቲ ናይ መቕተሊ ኪሎ ሜተራት እሱ እዩ። ምኽንያቱ ማዕረ ብቕዓት ዘለዎም ጥራይ እዮም ምስኦም ክኸዱ ዝኽእሉ። እሳ ንምፍታሽ ከኣ ክገብርዋ እዮም። ንሕና ንዝደልዮ እውን፣ ኩሉ ሰብ እውን ዝደልዮ ከኣ እሳ እያ። ኣነ ብነብሰይ ከም ሙሴ፣ የርክብዎም ኣየርክብዎም፣ እግሮም እዩ። ግን ኩሉ ክትርእዮ እንድሕር ደሊኻ ኣብቲ 30፣ ሰለስተ ዙር፣ ኣርባዕተ ዙር ክተርፍ ከሎ፣ መይን ሰባት ዘለዎ ግሩፕ ምስ ትፍጠር፣ ናይቲ ምሉእ መዓልቲ ዝወዓለ ጸወታ መቐረት ናይ መጨረሻ ዝረኣየሉ ሽዑ እዩ። ስለዚ እሳቶም፣ መጥቃዕትታት ዘሎ እዩ። ምኽንያቱ ኣብ ቮላታ ዘየዋጽኦም ሰባት ክህልዉ ክኽእሉ ስለ ዝኽእሉ፣ ዳትስ ዋይ ብኸምኡ መንገዲ ክውዳእ ይኽእል ተኽእሎታት ኣሎ። ኣነ ዝመርጾ ከምኡ እዩ። ኣብ ዝወዓለት ውዒላ ምናልባሽ፣ እዚኣ መትከል ኣሎ ምስኣ፣ ምናልባሽ ሕጂ መትከል እዩ ኣብዚኣ ዘሎ። ኣብ፣ እሳ እያ እታ ቀዳመይቲ ጉጅለ። እወ፣ መትከል ኣይነበረን ቅድሚ እዚኣ። ቀዳመይቲ ክትጅምር ከላ ማለት እዩ፣ ምስ ሄኖክ እዩ። ምስዚኣ ነይሩ፣ ምስዚኣ ዘየለ ሕጂ መን እዩ? ሄኖክ። ሄኖክ ሙሉብርሃን እዩ። ምኽንያቱ ካብታ ካልኣይቲ ጉጅለ ዝኣተውዎም፣ መትከል ኣለዋ። ሄኖክ ግን ካብታ ጉጅለ የለን። ተስፎም ከኣ የለን። ተስፎም ኣሎ መስለኒ፣ ተደይተጋግየ፣ ተስፎም ኣሎ። እቶም ካልኦት ግን ምናልባሽ እዛ ቴሌቪዘን ናተይ ህስስ ስለ ዝበለት እምበር፣ ተስፎም ኣሎ፣ የስ። ናይ ደንደን እውን ተጻወትቲ ክልተ ሰለስተ ኣለዉ። ዳዊት የማነ እውን ንባዕሉ ኣሎ። ካብቶም ፕሮፌሽናል ኣለዉ ዝበሃሉ እዚኦም። ዳንኤል ምናልባሽ ኣሎን የለን፣ ተስፋልደት በዚ ትሪኦ እንድሕር ዳንኤል ኣለኻ። ኣብዛ ጉጅለ እዚኣ የለን። ኣብዛ ቀዳመይቲ የለን፣ ኣብዛ ቀዳመይቲ ጉጅለ ኣሎ ማለት እዩ። ስለዚ ከምዚ ንሪኦ ዘለና ማለት እዩ። ጽቡቕ። እስከ ምናልባት ኣብ ሽዳ ዘሎ ግዝያዊ ስቱድዮና፣ ገለ ምድላዋት ገይሮም ኣለዉ፣ ናብ ሽዳ ክንሰግር ኢና። ጽቡቕ። እስከ ምናልባት ኣብ ሽዳ ዘሎ ግዝያዊ ስቱድዮና፣ ገለ ምድላዋት ገይሮም ኣለዉ፣ ናብ ሽዳ ክንሰግር ኢና። ከመይ ጸኒሕኩም? እዚ ካብታ ፈላመይቲ ደቂቕ፣ ካብታ ተጻወትቲ ካብታ ባሕቲ መስከረም ዝብገሱላ ኣብ ኣዝዩ ውዕዉዕ ዝኾነ ኣካይዳ እዩ ዝኸይድ ዘሎ። ኣብዚ እዋን ተቐዳደምቲ ኣብ ሰዓት 43.7 ኪሎ ሜተር ይኸዱ ኣለዉ። ብገምጋም ድማ ንሓደ ዙርያ ብ13.58 ካልኢት ንሓደ ዙርያ ይዛዝምዎ ኣለዉ። ኣብዚ ጋሻይ ዘለኹ መፅየ ኣለኹ። ጋሻይ መምህር መድሃኔ ተኽለ ሃይማኖት እዩ ዝበሃል። መምህር መድሃኔ ኣሰልጣኒ ጋንታ ጽንዓት ናይ ደቂ ተባዕትዮ ከምኡ እውን ኣሰልጣኒ ጋንታ ዓራግ ናይ ደቂ ኣንስትዮ እዩ። መምህር መድሃኔ፣ መጀመርያ ነዚ ዕድመይ ብምቕባልካ ኣዝየ ደመስግነካ። የቐንየለይ ነዚ ዕድል እዚ ብምሃብኩም። ብምቕጻል ሻምፒዮን ኤርትራ ናይ ሎሚ ዓመት ኣዝዩ ብርቱዕ፣ ካብ ካልእ እዋን ፍልይ ዝበለ ሻምፒዮን ኤርትራ ኢና ነካይድ ዘለና። እዚ ምባል ከዓ እንታይ ማለት እዩ? እቶም ፕሮፌሽናል ተቐዳደምትና ኣብ ኣዝዩ ኣብ ጥርዚ ዝኾነ ብቕዓት ዘለውዎ ውድድር እዩ። እቶም ናይ ዞባ ማእከል ተጻወትና እውን ካብቶም ናይቶም ፕሮፌሽናል ደይ ናጻጸል ዓቕሚ ሒዞም እዮም ነዚ ጸወታ እዚ ቀሪቦሞ። እቲ ውዳበ እውን ከም ዝረኣኹሞ እውን እቲ ውዳበ ብሃገራዊ ፌደሬሽን ዝተገብረ እውን ልዕሊ ዓቐን ጽቡቕ ዝኾነ ከምዚ ዓይነት ውድድር ኣብ ውሽጢ ሃገር ክተካይድ ናትካ ዓቕሚ ኣብ ማንም ከይድካ እውን ክርከብ ኣይክእልን እዩ ማለት እዩ። ሕጂ ነዚ ዝመስል ብምቕጻል እቲ ውድድር ካብ መጀመርያ እዩ ብርቱዕ ተበጊሱ። ካብ መጀመርያ ብርቱዕ መበገሲ እዩ ከዓ እቶም ናይ ዞባ ማእከል ዝፈጠርዋ ግሩፖ ነቶም ፕሮፌሽናል ኣብ ሃልኪ ከም ዝኣትዉ ገይራቶም። ነቶም ፕሮፌሽናል ኣብ ሃልኪ ምእታው ከዓኒ እንታይ ፈጢሩ? እቶም ናህና ናይ ዞባ ማእከል ተጻወትን እቶም ፕሮፌሽናልን እቲ ዓቕሚ ማዕረ ንክመፁ እዩ ዝገብር ዘሎ ማለት። ስለምንታይ እቶም ፕሮፌሽናል ኣብ ሃልኪ እንድሕር ኣትዮም እቶም ናይ ዞባ ማእከል ድሕሪ ኣዕሪፎም ኣለዉ ኮይኖም እቶም ናይ ዞባ ማእከል ምስቶም ፕሮፌሽናል ኣብ ዓቕሚ ዳርጋ ይወዳደሩ ኣለዉ ማለት እዩ። ድሓረይ እታ ሓንቲ ግሩፖ ዝመፀት ናይ በዓል ኤማ ከዓኒ እታ ዝበለፀት ግሩፖ እያ ነይራ። እሳ እታ ግሩፖ ንከባቢ 40 ካልኢት እውን ፈልያ ነይራ። ኣብኣ እንድሕር ርኢናዮም ከዓ እቶም ኩሎም ግንን ሹም ዘለዎም ተፃወትቲ ናይ ኤርትራ እዮም ነይሮም። እቶም ናይ ውሽጢ ዓዲ እውን እቶም ኣዝዮም ተመክሮ ዘለዎም ተፃወትትና እዮም ኣብኣ ነይሮም። እዚኣ ከዓ እዛ ግሩፖ እዚኣ ኣዝያ ሓደገኛ ግሩፖ እያ ነይራ። ንክትውድእ እውን ገምጋም ነይርዋ እዩ እታ ግሩፖ። ኣብኣ እውን ብደይ ብቂ እዮም ድቀባበሉ ነይሮም፣ እቲ ድባራረዩ ነይሮም። ንዓኣ ንኸይትውድእ ድገበረታ ጊና ዳሕረወይቲ ግሩፖ ናይ በዓል መርሃዊ ቅዱስ ጽቡቕ ዝኾነ ምውሃድ ገብሩ ነይሮም። ስጋዕ እቲ ደባላሸወሉ ምስ ኣባላሸወ እውን ሰለስተ ግዜ ሳይክል ኣባላሽ ኣትዩ። ናይ በዓል ሄኖክ ሙሉብርሃን ግሩፖ ምምጻእ ነታ ቀዳመይቲ ግሩፖ ከምቲ ልባ ንኸይዝውር ገይራታ። ስለምንታይ? በዓል ሄኖክ ሙሉብርሃን፣ ናትናኤል ተስፋጽዮን እቶም ካብታ ዳሕረወይቲ ግሩፖ ድመጹ ኣብ ሽኳ ደድምዑ ተቐዳደምቲ እዮም። እቶም ኣብ ቀዳመይቲ ዝነበሩ ዳዊት የማነ፣ ኣማኑኤል ገብረእግዚኣብሄር፣ ናትናኤል ብርሃነ፣ እቶም ካልኡን ኣብ ቀዳመይቲ ዝነበሩ ከዓኒ ኣብ ሽኳ ካብዞም ዝለምሉና ተቐዳደምቲ ጉድል ዝበሉ እዮም። ሕጂ ነዞም ተቐዳደምቲ እዚኦም ሒዝካ ኣብቲ ፋይናል ምብጻሕ ከዓኒ እቲ ደለካ ፐርሰንቴጅ ናይ ምዕዋት የጉድሎ ማለት እዩ። ነዚ ከዓ እቶም ቀዳሚት ግሩፖ ከዓ እታ ስፒዳ ቀኒሳ፣ እታ ብዓባይ ግሩፓ ከዓ ተዋሒጣ። እሳ ክትወሓጥ ኮላ ከዓ ኣማኑኤል ገብረእግዚኣብሄር እስካቶ ገይሩ ብሓዚል ፍጥነት። እታ እስካቶ ናይ ኣማኑኤል ገብረእግዚኣብሄር ዝገበራ ከዓ እሳ እያ ትግበር ማለት። እታ ቀዳመይቲ ግሩፕ ኣብ ሃልኪ ጸኒሓ፣ ካልኣይቲ ግሩፕ ኣብ ሃልኪ ጸኒሓ፣ እታ ሰዓታት ረኺብዋ፣ እታ እስካቶ ገይርዋ። እታ ናቱ ዝገበራ እስካቶ ከዓኒ ነታ ካልኣይቲ ግሩፕ መሊሳ ከም ትፍንጨል ገይራታ። መን ተሓዊስዋ ሕጂ? ምኩር ተቐዳዳማይ ተስፎም ዑቕባማርያም ደለዎ ተሓዊስዋ። ኤፍሬም ገብረሂወት ናይ ኪቡ 36 እውን ናብኣ ተሓዊሱ። እቶም በዓል ኤማ ከዓ፣ በዓል ዳዊት የማነ ከዓ ከምታ ነበርዋ ኣለዉ ማለት እዩ። ሕጂ እዛ ግሩፕ እዚኣ ንኽትውድእ ዘሎ ተኽእሎ እውን ሕጂ ኣዝዩ ኣብ ሓደገኛ ኣላ ማለት እዩ። ክትውድእ ትኽእል እያ። ስለምንታይ? እቶም ምኩራት ዝበሃሉ ተቐዳደምቲ ኣለዉ፣ ኣብ ሃልኪ ጸኒሖም። እቶም ናይ ዞባ ማእከል ኣብኣ ዘለዉ እውን ኣዝዮም ብሉጻት ዝኾኑ ተቐዳደምትና እዮም። ናይ ዞባ ማእከል ኣዝዩ ብሉጽ ዝኾነ ውድድር እዮም ሎሚ ዓመት ደርእዩና ዘለዉ ካብቲ ናይ ካልእ እዋን። እዚ ኸኣ እንታይ እዩ? ካብቶም ፕሮፌሽናል ብዙሕ ፍልልይ ከም ደይብልና ኣሚኖም እዮም ኣትዮሞ ነዚ ውድድር እዞም ተጻወትትና። እምበርከስ ፕሮፌሽናል ልክዕ ፍልልይ ኣሎ፣ ናይ ፋሲሊቲ ፍልልይ ኣሎ፣ ናይ ኩሉ እቲ መጋግባ ኣሎ፣ እቲ ፕሮፌሽናል ፕሮፌሽናል እዩ። ግና ካብኦም ድወጹ እዮም እዞም ፕሮፌሽናል እኮ። ሚልክያስ ቅዱስን ኤፍሬም ገብረሂወትን ንብል ኣለና። ዓሚ ምስኦም ድነበሩ እዮም እዞም ሰባት እዚኦም። ብዙሕ እውን ፍልልይ የብሎምን። ሕጂ ንዕኡ ኣሚኖም ስለ ድኣተዉ እዞም ናህና ናይ ውሽጢ ዓዲ እውን ጽቡቕ ዝኾነ ውድድር እዮም ደርእዩና ዘለዉ። እቲ ውድድር 43 ክትብል ኮለኻ፣ 43 ኣዝዩ ላዕሊ ዝኾነ ስፒድ እዩ ድህረም ዘሎ። ከምኡ ኢሉ እንድሕር ከይዱ፣ እዛ ቀዳመይቲ ግሩፕ እውን ንኽትውድእ፣ ኣነ ክትውድእ ኢለ ተስፋ ገብር ካብ ዳሕረወይቲ ግሩፕ። ሕጂ ኪሎ ሜትር እናወሰኸ ክኸይድ ከሎ ከዓኒ፣ እቲ ናትካ ኢንዱራንስ ከዓኒ ብኡ መንጽር እናጎደለ ከይድ። ሕጂ ፍልልይ ኣብ ምንታይ ክመጽእ እዩ ሽዑ? ኣብ መንጎ ፕሮፌሽናል ተቐዳደምትን ናይ ውሽጢ ዓዲ ተቐዳደምትን እቲ ፍልልይ እናመጸ ክመጽእ እዩ ማለት እዩ። በርከስ እቶም ፕሮፌሽናል ጸብለል ክብሉ እዮም፣ ኩሉ ነገር ተሰሪዑ እዩ፣ ብግቡእ እዮም ተመልሚሎም ንሶም። ሕጂ እቶም ናይ ዞባ ማእከል ከኣ ኣብ ሃልኪ፣ ብዙሕ ኣብ ሃልኪ እንተዘይኣትዮም ከኣኒ፣ ከምቲ ናይ ዓሚ ዝረኣናዮ፣ እቲ ውጽኢት ክሕዝዎ ይኽእሉ እዮም። ብፍላይ ነቲ ናይ ኣንደር 23 ዝበሃል፣ ነቲ ካልእ ዝበሃል፣ ዋላ እውን ክስዕሩ ይኽእሉ እዮም ማለት እዩ። ሕጂ እዛ ናይ ሎም ጸወታ ንፋስ እውን ብርቱዕ እዩ ደሎ፣ እቲ ዌዘር፣ ከምዚ ዓይነት ንፋስ፣ ብርቱዕ ንፋስ እዩ ደሎ። እዚ እውን ይጻባኣካ እዩ ማለት እዩ። ብኩሉ ዳይሬክሽን ኢኻ ዝረኽበካ ኣብዚ ከተማ ከምዚ ንሪኦ ዘለና ማለት እዩ። ሕራይ፣ መድሃኔ፣ ኣብ ዝሃረመት ጉጅለ ኣማኑኤል ገብረእግዚኣብሄር ኣብ ነፍሲ ወከፍ ጉጅለ ኣሎ እሞ፣ ምናልባት ኣማኑኤል ገብረእግዚኣብሄር ኣብዛ ጸወታ እዚኣ እንታይ እዩ ዘርብሖ ንዕኡ? ኣማኑኤል ከም ኩልና ከም ንፈልጦ ኣማኑኤል ናይ ሽኳ ተቐዳዳማይ ኣይኮነን፣ ብስፕሪንት ድዕወት ተቐዳዳማይ ኣይኮነን፣ ሃዲሙ ድዕወት ወይ ብመጥቃዕቲ ድዕወት ተቐዳዳማይ። ኣብዚ እዋን እዚ ኸኣ ኣማኑኤል ገብረእግዚኣብሄር ልዕሊ ማንም ተቐዳዳማይ ኣዝዩ ኣብ ጥርዚ ብቕዓቱ እዩ ደሎ። ብዓብዩ ኣብ ክሮኖ ርኢናዮ፣ ኣብ ታይም ትሪያል ርኢናዮ ኢና። ኣብኡ ጥራይ ዘይኮነ ኣብ ጂሮ ዲ ኢታልያ ድገበሮ ውድድር ርእሲ ኩሎም ተቐዳደምቲ ናይቲ ጂሮ ዲ ኢታልያ እዩ ነይሩ። እታ መውደቕቲ እንተዘይተጓንፎ እውን ኣግረሲቭ ተቐዳዳማይ ተባሂሉ ናይቲ ውድድር ንኽሽለም ኣነ ተኽእሎ ዝነበሮ ኮይኑ ይስምዓኒ በቲ ዝገብሮ ነበረ። እዚ ዓቕሚ እዚ ኸኣ ናይ ኣማኑኤል ገብረእግዚኣብሄር ውህሉል ዓቕሚ ዝጸንሐ እዩ፣ ዝመጸ እዩ። ዕድል ስለ ዘይረኸበ፣ መኻልፍ፣ መውደቕቲ፣ ካልእን ስለ ዘጓንፎ ነበረ እዩ። ኣማኑኤል ገብረእግዚኣብሄር ከኣ ኣብዛ ውድድር እዚኣ ኩላ እታ ስርሑ መወዳእታ ተዕውቶ ንኣማኑኤል ገብረእግዚኣብሄር ብመጥቃዕቲ ገይሩ በይኑ እንድሕር ከይዱ ጥራይ ተዕውቶ። እሳ ፈሊጡ ከኣ ኣማኑኤል ገብረእግዚኣብሄር ኣብ ድኸረት ጉሩፖ ይቕልሶ ኣሎ ማለት እዩ። ሕጂ ኣማኑኤል ብመጥቃዕቲ ጥራይ ደዕውቶ። እቶም ካልኦት ጊና ኩሎም ኣትሊስት ካብ ኣማኑኤል ኣብ ስፕሪንት ይሕሽ እዮም ኩሎም። እምበር ኣማኑኤል ኣብ ስፕሪንት ክንድቶም ካልኦት ተቐዳደምቲ ናቶም ፕሮፌሽናል ዝበሃሉ ዘለዉ ክንድኦም ክመጽእ ኣይክእልን እዩ። ኣብ መጥቃዕቲ ጊና ከሸግሮም እዩ ኣማኑኤል ማለት እዩ። ሕራይ፣ መርሃዊ ቅዱስ ከምኡ እውን ንዝሃረመት ጉጅለ ንምርካብ እውን ኣዝዩ ሓያል ዝኾነ ጸዓት የጥፍእ ኣሎ እሞ፣ ምናልባት ኣብ መወዳእታ እንታይ ዋጋ ከኽፍሎ ይኽእል ንናትናኤል፣ ንመርሃዊ ቅዱስ? እወ፣ ንመርሃዊ ቅዱስ ሕጂ እንታይ ክብርኻ ንምዕቃብ ድሕር ኣቲኻ ናብ ሓደ ውድድር ዝበዝሐ ስራሕ ንዓኻ እዩ። ክብርኻ ምዕቃብ ማለት ኩሉ ነገር ንስኻ ክትዋጽኦ ማለት እዩ። ሕጂ እሱ እዩ ንመርሃዊ ቅዱስ ብጣዕሚ ጽቡቕ እዩ ደሎ። ምስቲ ኩሉ ደቋነፎ መኻልፍ ደባላሸዎ ኣዝዩ ኣብ ጽቡቕ እዩ ደሎ። እዚ ምህላኽ ጊና 174 ኪሎ ሜትር ምስቲ ምዃኑ ነቲ ኣብ መወዳእታ የዕሪፉ ጸኒሑ፣ ሪካቨሪ ገይሩ ጸኒሑ ስካቶ ዝገብር ተቐዳዳማይ ክትጻወሮ ደሎ ተኽእሎ ቁሩብ ኣብ ጉድል ክትብል ኢኻ ማለት እዩ። እምበርከስ ኣብ ሃልኪ ኢኻ ጸኒሕካ ደለኻ። ዋላ ሽሕ ግዜ ፕሮፌሽናል ኩን፣ ኣብ ሃልኪ ክንደይ ፕሮፌሽናል ካልኦት እውን ደዕረፉ ኣለዉ ማለት እዩ። በዓል ዳዊት የማነ የዕሪፉ እዩ ደሎ ሕጂ። ዳዊት የማነ፣ መትከል እዮብ እውን ኣብ ደሓን ዕሪፉ ኣሎ። ተስፎም እውን ዕሪፉ ኣሎ። ተስፎም ምኩር ተቐዳዳማይ፣ እቶም ካልኦት እውን ከምኡ። ሕጂ በዚኦም እውን መጥቃዕቲ ክወርዶ እዩ ንመርሃዊ ማለት እዩ። ሕጂ ንመርሃዊ ኣብቲ መወዳእታ እታ ሃልኪ ተደማሚሩ ኣብቲ ውጽኢት ከየጉድሎ ዝጠራጠር እየ፣ ፈሪሀ ማለት እዩ። ኣብ መወዳእታ ግምትካ እንታይ እዩ ዝኾን ዘሎ ኣብዚ ናይ ሎማዓንቲ ጸወታ? ግምተይ ከምቲ ናይ ኩሉ ግዜ፣ ኩሉ ግዜ ሻምፒዮን ኤርትራ ወይ ሻምፒዮን ናይ ዝኾነ ሃገር፣ ናይ ዝበዝሓ ሃገራት ብግሩፕ ኣይውዳእን እዩ። ስለምንታይ? ናይ ውልቂ ስጋዕ ዝኾነ እቲ ሻምፒዮን ኩሉ ተቐዳዳማይ ንውልቁ ንደርብሖ ስትራቴጂ ዝገብር ማለት እዩ። ሕጂ ከምቲ ልሙድ እዛ ሻምፒዮን ኤርትራ ብተፈናጭላ እያ ክትውዳእ፣ ኣነ ከም እቲ ዝበዝሐ ፐርሰንተጅ ኣብታ ትፈናጨል ግሩፕ ከዓኒ እቲ ብሽኳ ደዋጽኦ፣ እቲ ብሽኳ ደይዋጽኦን ክልተ ወይ ካብ ክልተ ንላዕሊ ክኸዱ እዮም። ኣማኑኤል ገብረእግዚኣብሄር ጊና ብርቱዕ ዝኾነ መጥቃዕቲ ክገብር እዩ። ካብ ዳዊት እውን ንጽበ። ካብ ዳዊትን ካብ ኣማኑኤልን ብርቱዕ ዝኾነ እምበርከስ ናይ ዝሓለፈ ዝገብሮ ዳዊት ክገብሮ ዝቐንየ ኣብ ናይ ግሪኽ ውድድር ዝገበሮ፣ ኣብ ቱር ሞሪሸስ ክገብሮ ዝቐንየ ውድድር ክከታተሎ ቀንየ ኣብ ኣዝዩ ጽቡቕ ብቕዓት እዩ ዘሎ። ካብቶም ንኣሽቱ ተቓደምትና ዝበሃሉ፣ እዞም ንኣሽቱ ዝበሃሉ ኣኽሊሉ ኣረፋይነ፣ ኤፍሬም ገብረሂወት፣ ሚልክያስ ቅዱስ እውን ጽቡቕ ዝኾነ መጥቃዕትታት ክገብሩ እየ ተስፋ ዝገብር። እቶም ካልኦት ፕሮፌሽናል ከኣ ኣብ ቦትኡ ኮይኑ፣ ናይ ዞባ ማእከል ከኣኒ ደይተሓስበ ተቐዳዳማይ ሎም ዓመት ክዕወተላ ተስፋ ኣለና ኣነ። ስለምንታይ በዚ ንሪኦ ዘለና ኣካይዳ ናይ ዞባ ማእከል ተቐዳዳማይ ኣዝዮም ብሉጻት ኮይኖም ክውድእዎ እዮም በዚ ናይ ሎሚ። እምበርከስ ኣብ ታይም ትሪያል እውን ርኢና ኢና ናይ ዞባ ማእከል ተቐዳደምቲ ካልኣይን ሳልሳይን ኣትዮም ኣብ ታይም ትሪያል ዋላ ኣብቲ ራንክ እውን ሽዑ ቀዲሞም እዮም ንበዓል ሄኖክ ሙሉብርሃን ነቶም ካልኦትን ከምኡ ዓይነት ውፅኢት እውን ሎሚ ክርኢና እዮም እቶም ናይ ዞባ ማእከል። ናይ ዞባ ማእከል ክዕወተላ ከዓ ተስፋ ገብር። ሕራይ መድሃኔ ኣዚና ነመስግነካ። ኣብ ቀጻሊ እንተ ደኣ ዝኾነ ተወሳኺ ሓሳብ ኣለካ ክትመጸና ትኽእል ኢኻ ናብዚ። የቐንየልና። ሕራይ፣ እሺ፣ ሕራይ። ሕራይ ሙሴ፣ ናብ ስቱድዮ ተመሊስና ኣለና። እስከ ቀዳመይቲ ጉጅለ ንሪኣ ኣለና። ኣማኑኤል ገብረዝጋብሄር ፓንታኒ እዩ ዝቕልሳ ዘሎ። ኣብ መንጎ ክልቲኤን ዘሎ ጋግ ካብ ግዜ ናብ ግዜ እንዳገፍሐ መጽእ ኣሎ። ሕጂ ከ ምናልባት ርኢና ኢና ዓንተወይ ተሪፉ ዘሎ ሸውዓተ ዙርያ እዩ። ድሕሪ እዚኣ ዜሮን ባሕቲ መስከረም ክበጽሑ ከለዉ ሽዱሽተ ዙርያ እዩ ክተርፎም፣ ናብ 60 ኪሎ ሜተር ገጹ እዩ ክተርፎም ዜሮ ምስ መጹ ባሕቲ መስከረም። ስለዚ እቲ ጋፕ ከኣ ኣዝዩ እንዳገፍሐ ይመጽእ ኣሎ። ዕጫ ናይታ ዓባይ ጉጅለ እንታይ እዩ ክኸውን? ሕጂ ከ ዕድል ክትገብር ድያ ክትሕወስ? እወ፣ ኣነ ብቲም ወርክ ናይታ ግሩፖ ናይ በይና ናይ ኩላ ስራሕ ሰሪሕኻ ክመጽእ ለውጢ ዝብል ዳርጋ ናብ ትሑት ፐርሰንት እየ ዝህቦ። ኣብዚ ግን እንድሕር ርኢና እንታይ ክንብል ንኽእል መስለካ? ምናልባሽ ሪካቨሪ ዝገበሩ ተቐዳደምቲ፣ ዓበይቲ ተቐዳደምቲ ኣለዉ። ብታ ዳሕረወይቲ ሄኖክ ኣሎ፣ መርሃዊ ቅዱስ ኣሎ። ምኽንያቱ እዚ ናይዚኦም ኣካይዳ እንድሕር ደኣ ዘየዋፅኦም ኮይኑ እቲ ጋብ ኣዝዩ ገፊሕ እዩ ዘሎ። ርእዮ ሕጂ ክሳብ 49 ሰከንድ በፂሑ ኣሎ። ብቐሊል ጋብ ኣይኮነን። ኣብዚ ኸዓ ሃዲሞም ኣለዉ፣ ትቆራረፅ ኣላ። ኣብዚ ግሩፖ እዚ ኣለዉ ዝበሃሉ ተቐዳደምቲ እቲ ጋብ ምስ ገፍሐ መርሃዊ በሎ፣ ናትናኤል ብርሃነ በሎ፣ ባዚ ኣኽሊሉ ተስፋጽዮን በሎ፣ ዋላ ሄኖክ ሙሉብርሃን በሎ፣ ፔነትሬት ጌርካ መጺኣ ከምታ ናይ ቅድም መርሃዊ ሕጂ መስ ኣባላሸው ረእዮ። እቲ ናቱ በይኑ ዓቕሙ ኣውጺኡ ነታ ግሩፖ ኣርኪብዋ። ሕጂ ረእዮ ማዕረ ክንደይ ፓወር ኣውጺኻ ኣለኻ ማለት። ሕጂ እውን ኣብዛ ዳሕረወይቲ ሪካቨሪ ገይሮም ካብ ሰባት ሒዞም ዝኸዱ ናይ በይኖም ፔነትሬት ገይሮም ወፂኦም እቲ ማክሲመም ፓወር ናቶም ኣጥፊኦም ነታ ግሩፖ ክኣትውዋ ዝፍትኑ ተቐዳደምቲ ኣለዉ ክብል ይኽእል እየ። ክፍትኑ እዮም ከምኡ። እንተዘይኮይኑ በቲ ናታ ሪትም ከምዚ ንሪኦ ዘለና ኣታውን ወፃእ እንዳኾነ ናብ 49፣ 49 ሕጂ ብዙሕ ኣይኮነን ከም ብዙሕ ግን ቀሊል ኣይኮነን ድሕር ብኸምኡ ዓይነት ኮንካ። ሓደ ሰብ ግን ካብዞም ዓበይቲ ተቐዳደምትና ንብሎ ካብ ድሕሪት ብናቱ ብቕዓት እንድሕር ወፂኡ ንኹሉ ገሚቱ እዩ ክወፅእ። ንኹሉ ገሚቱ ወፂኡ ከዓ ን49 ሰከንድ እዛ ቀዳመይቲ ግሩፖ ንሪኣ ኣለና ሕጂ። ኣካይዳኣ ኩሉ ግዜ እንድሕር በዚሕካ ከምዚ ድበልኩኻ እዩ። ናተይ ድዩ ኣይናትካን ድዩ ከምዚን ከምዝን ኣለዎ። ስለዚ ኣብ ድሕሪት ዘለዉ ስቕ ክብሉ ይኮኑን፣ ኣብ ቅድሚት ዘለዉ እውን ስቕ ክብሉ ይኮኑን። ስለዚ እታ በዓል መርሃዊ ቅዱስ ሒዛ ዘላ ጉጅለ እንተ ርኢናያ ሕጂ ኣብ ቤት ትምህርቲ ቀይሕ ባሕሪ ትወርድ ዘላ። ንቡልናይል ገጻ ወይ ከዓ ንቺኔማ ሮማ ገጻ ከዓ ተጠውያ ኣላ እታ ቀዳመይቲ። ይገፋሕ ኣሎ። ይገፋሕ ኣሎ መሊሱ። ምስ በዓል መርሃዊ ዘሎ ጋፕ እየ ንምባል እየ። ምናልባት ጉጅለ ተጠርኒፋ ልክዕ ከም ዝበልካዮ እሰማማዓሉ እየ ሙሴ። ብሓንሳብ ኮይና ዓባይ ጉጅለ ናብዛ ጉጅለ እዚኣ ክትጽንበር ዘሎ ተኽእሎ ምናልባት ገለ ኣውሕድ ከነብሎ ንኽእል ነቲ ሚእታዊት ማለት እየ። እዚ ዝበልካዮ ግን መርሃዊ ዘለዎ ከዓ እንተ ደኣ ከምኡ ዓይነት ውሳነ ክውስን ኮይኑ ከዓኒ ሰዓቱ ሕጂ ኮይኑ ይስምዓኒ። ከም ምናልባት ካብ ሕጂ እንተ ደኣ እንዳደንጎየ እንዳደንጎየ መጺኡ እቲ ጋፕ ከዓ እንዳገፍሐ እንዳገፍሐ እንተ ደኣ መጺኡ ንበይኑ ብከምዚ ትብሎ ዘለኻ ፍጥነት ወጺኡ እውን ናይ ምርካብ ተኽእሎኡ እንዳጸበበ ክመጽእ ይኽእል እዩ እምበር ምናልባት ዓባይ ጉጅለ ሕጂ ምስ ትመቓቐሎ ዘላ ከዓ ብሓባር ከምቲ ናይ ዓንተወይ ከም ጋንታ ኮይኖም ተወሃሂዶም ነታ ጉጅለ እስከ ነርክባ ኢልካ ናይ ምውሃድ መንፈስ ሕጂ ዝመጽእ ኮይኑ ይረኣየካን። ሰብ እውን ኣብ ድኻም እዩ ዘሎ ሕጂ። ልዕሊ 100 ኪሎ ሜተር ተጓዒዞም ኣለዉ። ዝነበሮም ጸዓት እንዳጠፍአ እንዳጠፍአ እዩ ዝመጽእ ዘሎ። የእምሮ እንዳደኸመ ክመጽእ እዩ። ናይ ምእዛዝ ድሌታትን ተኽእሎታትን እንዳጎደለ እንዳፈኾሰ እዩ ክመጽእ። ስለዚ ምስ ከምዚ ኩነታት ከም ዝበልካዮ ይሰማማዓሉ እየ። ምናልባት ሓደ ሃዲሙ ኮይዱ ወይ ከዓ ውሑዳት ሰለስተ ኣርባዕተ ሃዲሞም ከይዶም ንክደርክብሉ ኩነታት እንተዘይኮይኑ ምናልባት ከም ሓባር ኮይኖም ንዓኣ ከርክብዋ ዘሎ ተኽእሎ ትሕት ብል። ምናልባት ግን ቀዳመይቲ ጉጅለ ከዓ ከምቲ ናይ ዓንተወይ ዘየዋፅኣ ሕጂ ኮይኑ እዚኣ ንረኣያ፣ እዚኣ እንተ ደኣ ንረኣያ። ዝሒላ። ናትናኤል ብርሃነ ኣሎ፣ ኣኽሊሉ ኣሎ እዚኣ። መርሃዊ ቅዱስ እውን ናቱ ኣሎ፣ መርሃዊ ቅዱስ ኣሎ። እዚኣ ሕጂ ሓያልን ረእያ ግን ኣብ ኩርባታት እያ ደላ ሕጂ። እዚኣ እውን ሓንቲ ሓያል ግሩፕ እያ። ተረዲእኻኒ? ልክዕ። ምኽንያቱ ሄኖክ ኣሎ፣ ኣቹ ኣሎ። ናትናኤል ኣሎ። መርሃዊ ምናልባሽ ኣሎ። ኣቹ ከይስሕብ ይኽእል ይኸውን፣ እንታይ ስም ኣቹ ናይ ናይታ ምስሓብ ጋንታ። ተኽእሎ ኣዝዩ ጸቢብ እዩ፣ 0% በሎ። እቲኦም ኣለዉ፣ ሰለስቲኦም እቲኦም ኣለዉ። ሪትሞም ሓልዮም ናይ ምኻድ ተኽእሎታት ክህሉ ይኽእል። ግዜ ከዓ ክንሪኦ ኢና። ኣብዚ ብቴሌቪዥን ስለ ዝኾነ እዩ እምበር፣ እቲ ስፒድ ናይ ዳሕረወይቲ ሕጂ ኸኣ እንዳለዓለ ይመጽእ ኣሎ፣ ንሪኦ ኣለና። ብመንጽሩ ኸኣ ኣብታ ቀዳመይቲ ኸኣ እንዳተቐራረቡ ይመጹ ኣለዉ። የስ፣ ኣብኡ ግን ምናልባሽ ናብ እስከ ባሕቲ መስከረም ናብ ዘሎ ግዝያዊ ስቱድዮና ክንሰግር ኢና። ናብ ባሕቲ መስከረም ከነስግረኩም ክቡራት ተኸታተልቲ። እስከ ባሕቲ መስከረም ናብ ዘሎ ግዝያዊ ስቱድዮና ክንሰግር ኢና። ናብ ባሕቲ መስከረም ከነስግረኩም ክቡራት ተኸታተልቲ። የቐንየለይ ተስፋ ልደት። ከመይ ጸኒሕኩም ክቡራት ተዓዘብቲ? ሕጂ ተቐዳደምቲ ክሳብ ኣብዚ በጺሕና ዘሎ ሓበሬታ 102 ኪሎ ሜተር ከይዶም ኣለዉ። 71.4 ኪሎ ሜተር ድማ ይተርፎም። ኣብ ሰዓት 43.7 ኪሎ ሜተር ይኸዱ ኣለዉ ማለት እዩ። ቀዳመይቲ ምስ ካልኣይቲ፣ ቀዳመይቲ ጉጅለ ንኻልኣይቲ ጉጅለ ድማ ናይ 1.5 ካልኢት ፍልልይ ኣንጺፋትላ ትቕጽል ኣላ ማለት እዩ። እዚ ጸወታ ከምዚ ትሪእዎ ዘለኹም ኣዝዩ ትንፋስ ዘይህብ እዩ። ብጣዕሚ ፕሮፌሽናል ተቐዳዳማይ ኦሎምፒካዊ መርሃዊ ቅዱስ ናይ EF ኤዱኬሽን፣ ከምኡ ድማ ሻምፒዮን ኣፍሪቃ 2023 ሄኖክ ሙሉብርሃን ኣብ ካልኣይቲ ጉጅለ ኮይኖም ንቀዳመይቲ ጉጅለ ብፕሮፌሽናል ተቐዳደምቲ መሊኣ ንዘላ ኣብ ምህዳን ይርከቡ። ነዝን ካልእን ሞያዊ ትንተኑ ንክህበኒ ድማ ናይ ቅድም ገዲም ተቐዳዳማይ ተጻዋታይ ወይ ተቐዳዳማይ ኤቨን ዘካርያስ ምሳይ ኣብዚ ኣሎ። ኤቨን፣ የቐንየለይ፣ ኣዝየ ዘመስግን፣ ክብረት ሃበለይ። እስከ ብዛዕባ ሻምፒዮን 2023 ዘለካ ትዕዝብቲ እንታይ ትህበኒ? መጀመርያ እዚ ዕድል እዚ ምሃብኩም ብጣዕሚ እየ ደመስግን። ቀጺለ ኣዝዩ ኣዝዩ ከም ሰበይ ኣዝዩ ስሒብኒ ተመሲጠ እየ ዝርኢ ዘለኹ። ክትንትኖ እውን ኣዝዩ ኣሸጋሪ እዩ። ብጣዕሚ በቃ ደስ ዘብለካ ውድድር ንርኢ ኣለና። እሞ ኣብዚ ምስ ናትኩም ኣብ ግምት ብምእታው ማለት እየ፣ ተቐዳደምቲ እንከለኹም ንስኹም ኣብዚ ንስኻ ብፍላይ ተቐዳዳማይ ከለኻ ኣብዚ ሻምፒዮን ኤርትራ ተጻዊትካ ኔርካ ኢኻ። ምስዚ ናይ ሎም ዓመት ዘሎ ብምዝማድ እንታይ ትዕዝብቲ ኣለካ? እስከ እንታይ ዝኽሪ ከተካፍለና? ኣዝዩ ጽቡቕ ውድድር እዩ ነይሩ። እቲ ቅድም እውን ክትዝክሮ ከለኻ ኣብዚ ሕጂ እዋን ኮንካ፣ ግን ኣብዚ ሕጂ ክንሪኦ ከለና 260 ተጻወትቲ ተሳቲፎም ድሕር ክንብል ኮይንና፣ 200 ፕሮፌሽናል ተጻወትቲ ከም ዘለውና እየ ዝኣምን ኣነ። ምኽንያቱ እዚ ውጽኢት እዚ ናይቶም ኣብዚ ዘለዉ 10 ዘይመልኡ ፕሮፌሽናል ዘይኮነ፣ ናይዞም 200 ኣብዚ ዘለዉ ዝወዳደሩ ዘለዉ ተጻወትቲ እዩ። ስለዚ ካብዚ ክንመሃሮ ዘለና ጉዳይ እንተልዩ፣ ንማእከል መሰልጠኒ ናይ UCI ንሕና ደይኮንና ክንከዶ፣ እሱ ክመጸና ዘለዎ ኢለ እየ ዝኣምን። ሙሉእ ኣፍቃሪ ስፖርት ዝሰማማዓላ ሓቂ ኮይኑ ከዓ ይሰማማዓኒ። የቐንየልና። ሓቂ ብሓቂ እዋናዊት ዝኾነት መልእኽቲ እያ ማለት እዩ። እንታይ ኢና ግን ክንብል ደሊና ዘለና ሕጂ ኣብዚ ናይ ሻምፒዮን 2023 ብፍላይ ዘሎ ጸወታ ከመይ ኣሎ? እስኪ ንኣብነት ካብ መጀመርያ ጀሚሩ መጥቃዕታት ኣሎ። እዚ ከርብሕ ይኽእል ዶ ንብሎ? እስኪ እዞም ተጻወቲ ከመይ ኢና ንሪኦም? መጀመርያ እቶም ሓሙሽተ ሽዱሽተ ተጻወትቲ መጀመርያ ዝሃደሙ እሶም ዝፈጠርዎ ውጽኢት ስለ ዝኾነ መጀመርያ ንዖም እየ ደመስግን። ብድሕሪኡ እታ ኣጋግ ምስ ተፈጠረት ድሮ መርሃዊ ቅዱስ ብኣግኡ ፈሊጥዋ ነይሩ እዩ። ሽዑ ናይ ግድን ክሕግዝዎ ነይርዎም። ሽዑ ብዙሕ ክሳራታት ተፈጢሩ እዩ። ሓደ መርሃዊ ቅዱስ እዩ ጽዒሩ። ሽዓ ሓጊዞሞ ነይሮም ተትኾኑ ምተቐየረ ነይሩ። ሕጂ ግን ከምዚ እዩ ክትብሎ እውን ኣስጋኢ እዩ። ምኽንያቱ ኣዝዩ ተተፋናኒ ውድድር እዩ ዘሎ። ኤቨን፣ ኣብ ቅድሚት ዘላ ጉጅለ ከም በዓል ኦሎምፒካዊ ኣማኑኤል ገብረ እግዚኣብሔር፣ ኩላቶም ፕሮፌሽናላት ተቐዳደምቲ ዳርጋ ዝበዝሑ ኣብኣ ኣለዉ። በዓል ተስፎም እውን ኣብኡ ሓዊስና ማለት እዩ። እስኪ በዚ ዝኸድዎ ዘለዉ ፍጥነት እቲ ዘሎ ጋፕ ክጸብብ ይኽእል ዶ? እቲ ፍልልይ ናይ ዘሎ ግዜ ክጸብብ ይኽእል ዶ? እወ፣ ምኽንያቱ ከምዚ ኢልካ ክትዛዝሞ ኣይትኽእልን ኢኻ። ሓድሽ ሓድሽ ነገር ክፍጠር ይኽእል እዩ። ካባይ ንላዕሊ ተመክሮ ደሎ ሙሴ ኣስኤል እውን ከም መምህረይ መጠን ጽቡቕ ጽቡቕ እዩ ክገልጾ ጸኒሑ። እቶም ኣሰልጠንትስ ካብኡ እንዳሰምዕዎ ከማን ቴክኒክ ክትቅይር ትኽእለሉ መገድስ ነይሩ እዩ። ክቕየር ይኽእል እዩ። እንድሕር ተቐይሩ ከዓ ናይ ዞባ ማእከል ተጻወትቲ ብቮላታ ክስዕሩ እዮም ዝብል ሙሉእ እምነት ኣለኒ። ከባቢ 60 ኪሎ ሜተር ይኸውን ተሪፉና ኣሎ። ሕጂ ጸኒሖም ክህቡና ይኽእሉ እዮም እቶም ክኢላታት ናይ ፎቶ ፊኒሽ ተሪፉ ዘሎ ውድድር ማለት እዩ። ስለዚ ዘሎ ደቂቕ ፍልልይካ ናይ 1 ደቂቕን 5 ካልኢትን እዩ። ክጸብብ ይኽእል እዩ። እንተ ደኣ ለጊባ እዘን ክልተ ጉጅለታት ተቐዳደምቲ ዞባ ማእከል እንታይ ትጽቢት ኣለካ ካብኦም? ሕጂ ጸቢቡ ክፍጠር ዝኽእል ብዙሕ ሙሉእ ክሳይ የብለይን። ምኽንያቱ እንዳገፍሐ እምበር እንዳጸበበ ይኸይድ የለን። ግን ብሽክለታ ከምታ ናይ መርሃዊ ቅዱስ ብልሽት ኣብ ግምት እቲኻ ብኸምዚ ክውዳእ ኢልካ ክትዛዝሞ ይትኽእል ኢኻ። ቁሩብ 30 ስጋዕ ዝተርፍ ክንርኢ ኣለና። ብሽክለታ እንድሕር ተባላሽያሲ ከምታ ዝረኣኻያ እያ ማለት እዩ። ከምዚ ኢልና ክንውድኦ ኣይንኽእልን ኢና። እሞ ምስ ናይ ዝሓለፈ ዓመት ዳርጋ መርሃዊ ቅዱስ ከምኡ ድማ ናትናኤል ተስፋጽዮን ብዝፈጸሞ መጥቃዕቲ እዩ እቲ ውድድር ዳርጋ ተወዲኡ ነይሩ ኢና ንብሎ። ኣብዚ ናይ ሎም ዓመት ከ ከምኡ ክፍጸም ተኽእሎታት ኣሎ ድዩ? ማለት እዚ ግዜ እዚ ብምግፋሕ ከምኡ ከይድ ወይስ ክጸብብ ይኽእል እዩ እዚ ጉጅለታት? ክጸባ ክእላ ዶ? ምናልባሽ ኣማኑኤል ልዕሊ ዓቐን ፍጥነት ኣምፂኡ ስለ ዘሎ ወይ ቅልጣፈ ኣምፂኡ ስለ ዘሎ እሱ ዝፈጥራ ጉጅለ እንዳር ዘይተፈጢራ ከባቢ ሸሞንተ ትሽዓተ ሰባት ቦላታ ገይሮም ድውድእዎ ኮይኑ ይስምዓኒ። ክቡራት ተዓዘብቲ፣ ነዚ ካብ ባሕቲ መስከረም ጉጅለና ክትህቦ ዝጸንሐት ጸብጻብ እዚ ይመስል። ተስፋ ልደት ናባኻ። ሕራይ የቐንየልና። ሙሴ፣ ምናልባት እቲ ጋፕ ከምዚ ክንሰምዖ ጸኒሕና ኣለና። ተሪፉ ዘሎ 60 ኪሎ ሜተር እዩ ከይዶም ዘለዉ። 58 ኪሎ ሜተር ከባቢ ተሪፍዎም ኣሎ ንክውድኡ። ኣብ ሰዓት 43.7 ኪሎ ሜተር እናተሓንበቡ እዮም ነዚ ደረጃ እዚ በጺሖሞ ዘለዉ። ኣብ መንጎ ቀዳመይትን ካልኣይትን ጉጅለ ዘሎ ፍልልይ 1 ደቂቕን 5 ካልኢትን እዩ ኢሎም ኣቐድም ኣቢሎም ሓቢሮምና ጸኒሖም። ነዚ ኩሉ ብግምት ኣእቲኻ፣ ንክልቲኦም ፍጥነት ከኣ ኣብ ግምት ኣእትዎ። ኩነታት ከመይ እዩ ዝመስል? ምናልባት ኣብ ከባቢ ባሕቲ መስከረም ሓንቲ ስእሊ ተዓዚበ ነይረ፣ ሙሴ፣ ንዓኻ መርሃዊ ክገድፋ፣ ናትናኤል ክሃድም፣ መርሃዊ ክገድፍ። እዚ ዓይነት መንፈስ ምህላው ናይ መርሃዊ ኸ ንኹሉ ብግምት ኣእቲኻ? እወ፣ ቅድሚኣ እውን ከምኣ ገይሩ ነይሩ ናትናኤል። ነላ ሕጂ እውን ኣበይ ግን በፂሑ እዩ እቲ ርእስቲ? ኩሉ ግዜ ከምኡ እዩ። ኣነ ሓንቲ ኢለካ፣ በይንኻ ክሳዕ ክንደይ ኢኻ ክትከይድ ትኽእል? ዓቕሚ ናትካ ክትፈልጥ ክትክእል ኣለካ ማለት እየ። ምስዚ ዘለዎ ድኻም። ናትናኤል ሕጂ እታ ድወሰዳ ስጉምቲ ኣብ ሰዓታ እያ። ግን እታ ግሩፕ ኣብ ጥቕኡ ክትጸንሕ ኣለዋ። ነቲ እሱ ዝገበሮ መጥቃዕቲ ሪዛልት፣ ዕዉት ሪዛልት ክረክብ እንድሕር ኮይኑ፣ እታ ግሩፖ ኣብ ቅድሚኡ ክትጸንሕ ኣለዋ፣ ክኣትዋ ኣለዎ። ነዊሕ እንድሕር ኮይኑ ግን ካብኣ ወጺኻ እውን በይንኻ ኢኻ ክትሳጣሕ። በይንኻን ብድሕሬኻ ትሃድነካ ደላ ጉጅለን ቀሊል ነገር ኣይኮነን። ስለዚ ኣነ እንታይ ምበልኩ፣ ልዕሊ ዝኾነ ነገር 50 ኪሎ ሜትር ኣሎ፣ ኣብ 30 40 ምስ በጻሕና እቲ ጸወታ ከፍልጥ እዩ። መን ብዘየገድስ ካብዛ ግሩፖ እዚኣ ነዞም ግሩፖ እዚኦም ሒዝዎም ከይከይድ ድደሊ ሰብ ኣሎ፣ ደይደሊ ሰብ ኣሎ። እቲ ዘይደሊ ሰብ ብኸመይ መንገዲ እዩ ንረብሕኡ ከተግብር እንድሕር ኮይኑ ኸዓ ርዱእ ነገር እዩ፣ ኣጥቂዑ ክኸይድ። ኣበየናይ ቦታ ከጥቅዕ፣ መን እዩ ከጥቅዕ? ምናልባሽ ኣብቲ 40 30 ኪሎ ሜትር ምስ በጻሕና ብኩነታት ጸወታ ርኢና ክንፈልጦ ወይ ክንዛረበሉ ንኽእል ኢና። ምኽንያቱ ነናትካ እዩ ደለካ። ስቕ ኢልካ ተጻዋታይ ኢኻ፣ 104 ሰዓትን ፈረቓን ደም ርሂጽካ መጺኻ፣ ንዝኾነ ነገር ኣሕሊፉ ድህብ ተቐዳዳማይ የለን። ኣብ ናይ ዓሚ እንድሕር ርኢኻዮ፣ ምሉእ መዓልቲ ነቲ ዓወት ንኸምጽእ ቢንያም፣ ምሉእ መዓልቲ ነቲ ዓወት ካብ ኢዱ ከይትሃድም መርሃዊ ቅዱስ ዝተራእየ ቅልስ እዚ እዩ። ስለዚ ንክንድዚ ምሉእ መዓልቲ ኣብ ብሽክለታ ውዒልካ ሳልሳይ ግዜ ሕጂ እውን ገዲፍዋ ኣሎ መርሃዊ ቅዱስ መስለኒ፣ እዋ፣ እዛ ጉጅለ እዚኣ። ኣብ ቅድሚት ዘለዉ ተቐዳደምቲ ምናልባት፣ ጌጋ ይኽልኣለይ፣ መርሃዊ እዋ፣ ልክዕ እዛ ጉጅለ እዚኣ ገዲፋታ። ብድሕሪት ዝመጹ እዮም ነዚ ፍጥነት ከዛይድዎ ዝፍትኑ ዘለዉ። ስለዚ እዛ ጉጅለ እዚኣ ዳርጋ ናብ ተስፋ ምቑራጽ ገጻ ዝበጽሐት ኮይና ትስምዓካ። እዛ ዳሕረወይቲ ጉጅለ። ምኽንያቱ እቶም ክኸዱ ይኽእሉ እዮም ንብሎም ዘለና ተቐዳደምቲ እንተ ደኣ ንቕድሚት ወጺኦም ስጉምታት ዘይወስዱ ኣለዉ ኮይኖም፣ እቲ ግዜ ከኣ እንዳኣኸለ እንዳኣኸለ ይመጽእ፣ እቲ ጋፕ ከኣ እንዳገፍሐ እንዳገፍሐ ይመጽእ ኣሎ። ስለዚ ምናልባት እታ መወዳእታ ዘላ ጉጅለ ናይ በዓል መርሃዊ ቅዱስ ትገብሮ ዘላ ኣካይዳ ቅኑዕ ኮይኑ ኣይረአ። ኣርባሒ ነታ ጉጅለ ቅኑዕ ኣይኮ ክብል ኢለ ክደፍር ኣይክእልን። እቶም ምሩጻት ወጺኦም ኣለዉ ብቅድሚት። ትኽክል ኣለኻ ተስፋልደት። እቶም ምሩጻት፣ እቶም ነቲ ጸወታ ካብቶም ክዕወትሉ ኢልና ድገመትናዮም ዳርጋ 75 ሚእታዊ፣ 80 ዋላ በሎም ኣብዚ ኣለዉ ኩሎም። ዘየለዉ ክልተ ሰለስተ ተቐዳደምቲ እዮም ኣብቲ ቀዳማይ ደረጃ ንሰርሖም። መርሃዊ ቅዱስ፣ ኣኽሊሉ ኣረፈ፣ ሄኖክ ሙሉብርሃን እዚኣቶም እዮም። ኣቹ ምናልባሽ ኣብዚኣ እዩ ዘሎ መስለን እንተዘይተጋግየ። እዚ ስለዚ እቶም ዓባይ ጉጅለ እዚኣ ግድነት እዩ፣ ከምኡ ዓይነት ክትርኢ ግድነት እዩ። ተዋሂድካ ናይ ምስሓብ ኣሎ። ሕጂ ኣብነት ንምሰድ ሕጂ ምስዚ ሒዝዎ ዘሎ ኣብዚ ሰዓት እዚ ብቕዓት ሜሮን ተሾመ ኣብ ጎልጎል ክስሕበልካ እዩ። ኣብ ቮላታ እውን ካብ ድሕሪት ጀሚርካ ናይ ምስዓር ተኽእሎታት ኣዕብይዎ ዘሎ። እዞም ሰባት እዚኣቶም ኣብኡ ኣሎ። ኣብ ዓቐብ ቆሪጹ ክኽእል ልዑል ብቕዓት ዘለዎ ኣብ ዓቕሙ ኣብ ጅሮ ዲ ኢታልያ ክንሪኦ ዝቐነና ኣማኑኤል ትማል ትማሊ ኣብ ክሮኖሜትሮ ዝረኣናዮ ልዑል ብቕዓት ወኒኑ ዘሎ እውን ኣብ ዓቐብ ልዕሊ ዝኾነ ነገር ዘስግእ ሰብ ከኣ ኣብዛ ግሩፖ እዚኣ ኣሎ። ናይ ዞባ ማእኸል ከኣ ናይ ስፕሪንተራት ሰባት ከኣ ኣለዎ ከኣ ኣብዚኣ። ንረዳዳእ። እንደገና ዓወት ናይ ደንደን ምስ UCI ዘሎ ድዩ ወይ UL እውን ኣሎ ኣብዛ ግሩፖ እዚኣ። ስለዚ እዚኣ ግሩፖ እዚኣ ቀላል ኣይኮነትን። እሳ ኣብቲ 40 ምስ በጻሕና ክንፈልጦ ኢለካ እምበር እዚኣ እውን ብኸምዚ ትውድእን እያ። ኢምፖሲብል ብኸምዚ ክትውድእ፣ ምናልባሽ እቶም ናይ ሎካል ብኸምዚ ክትውድኣሎም የፍቅዱ ኾኑ። እቶም ዓበይቲ ተቐዳደምቲ ግን ብኸምዚ ንክትውዳእ ፐርሚሽን ዝህቡ ብናተይ ወገን ኣይመስለንን። ንባዕላ እዛ ንሪኣ ዘለና ዓቐብ ናይ ፎርቶ እውን ሕጂ ትሰርሓሉ ግዜ ኣኺሉ ኣሎ። ምናልባት ኣብተን ቀዳሞት ዙርያታት፣ ቀዳሞት 10 ዙርያታት ምስ ሓይልኻ ዝተደለኻ ቀላል ዓቐብ ኮይና ክትረኣየካ ትኽእል ኢኻ፣ ከም ድላይካ ክትሓልፋ ትኽእል ኢኻ። ሕጂ ግን ዳንጋኻ ትፍትሸሉ ሰዓት ግን ሕጂ እዩ። እዚኣ ኸዓ ተጓጃጅላ እያ፣ ርኢኻ ተለኻ ተስፋ። ልክዕ። ስለዚ ኣብ ቀዳመይቲ ጉጅለ ምስ በዓል ኣማኑኤል ዘለዉ ተቐዳደምቲ እውን ንሓድሕዶም፣ ንኹላቶም እየ ዝብል ዘለኹ፣ ብምሉኣቶም እውን ሕጂ ደናጎም ዝፍተነሉ ሰዓት እንዳኣኸለ ይመጽእ ኣሎ። ምኽንያቱ ኣብ መወዳእታ ሰለስተ ዙርያ ክተርፋ ከሎ እዛ ዓቐብ እዚኣ ንኹሉ ሰብ ማዕረ ኣይኮነትን። ነቲ ዓቕሚ ዘለዎ ሰብ እያ ደኣ። ነቲ ዓቕሚ ዘለዎ ሰብ ከተደይብ እያ። ዓቕሚ ዘይብሉ ሰብ ክድይባ ግን ኣይክእልን እዩ ነዛ ዓቐብ እዚኣ። ስለዚ ተራ ናይቲ ዓቐብ እዚኣ እውን ንሪእሉ ደረጃ እንዳበጻሕና በዓል እንዳቐረብና ናትናኤል ንመጽእ ብርሃነ ኣለና። 18 ሰከንድ ኣለዎም ፍልልይ ምስ ቀዳመይቲ ጉጅለ ማለት እዩ። ካልኣዩ መን እዩ? ብዘየገድስ ግን እዛ 18 ሰከንድ ክውዳእ ክኽእል ኣለዎ። ሕጂ እንድሕር ዘይኣትይዋ ከዓ እንደገና ዝገደደ ዋጋ እያ ከተኽፍሎ። እዚኣ ነዞም ግሩፖ እዚኦም ከዓ እዛ ንሪኣ ዘለና እዛ ዲብ ደላ ግሩፖ ከዓ ከባቢ ናይ 40 ሰከንድ ኣለዋ። ገና በዓል መርሃዊ እውን ኣብዚኣ ግሩፖ እዚኣ የለውን። ሄኖክ ሙሉ ብርሃን ጥራሕ ኣሎ ኣብዚኣ። መርሃዊ ኣብዛ ዳሕረወይቲ እዩ ክህሉ ማለት እዩ። ምስዛ ቀዳመይቲ ዘላ ስለ ዘይረኣናዮ ማለት እዩ። ስለዚ እቲ ጉጅለታት እዚኣ ንሪኣ ዘለና ሕጂ ኸ እዚኣ ትውድእ ደላ ብናይ ሰንበል ተቐዳዳማይ ተመሪሓ ትወፅእ ደለኻ ከባቢ ናይ 1 ደቂቕ ጋብ ጌራ ኣላ እዚኣ ሕጂ። ኣብ ቅድድም ብሽክለታ 1 ደቂቕ እውን ብዙሕ ኣይኮነን ተስፋ ልደት፣ ግን ኣበየናይ እዋን ከምቲ መጀመርያ ዝበልናዮ ኣብ ክትውድእ ከለኻ ፀወታ ምስኡ ዓቕሚ እውድእ ኣሎ፣ ፓወር እውድእ ኣሎ፣ ዋላ እቲ ሜንታል ናብ እንዳ ክስታይ እንዳኾነ ተደይ ኮይኑ ዝያዳ ፓወር ሉዝ ጌርካ ኣብቲ ናይ ስፕሪንት ኣድህቦኻ ትገብረሉ ሰዓታት እዩ። ደቂቕ እንድሕር ደኣ ጋብ ኣብቲ ናይ መጨረሻ ኩሉ ኮይኑ እዚ ኩሉ ተሓዋዊስዎ ንዝኾነ ተቐዳዳማይ ከቢድ እዩ። 1 ደቂቕ ሕጂ ተጓጃጅላ እያ ንርኣያ። ኣብ ሰለስተ ጉጅለ ኣብ ኣርባዕተ ጉጅለ ተጓጃጅላ ኣላ። ሄኖክ ምናልባሽ ኣብዚኣ ኣሎ። እቶም ዝተረፉ ግን ኩሎም ናይ ሎካል ናይ ዞባ ማእኸል ተቐዳደምቲ እዮም። ሕጂ ረእዮም እዚኦም ዋጋ ከዓ ከፍለዎም። እዞም ናይ ዞባ ደቡብ ድኦም ናይ መን እዮም ናይ ደንደን ይሰርሑ ኣለዉ። እዚ ኩሉ ከምዚ ፓወር እናገበርካ ኣውፂኻ ኸ ዳሕራይ ዝግበር መጥቃዕቲ ተፃዋርነት ኣሎ ድዩ? ኣብቲ ዝደኸምካሉ ሰዓት። ኣብኡ ከዓ ምህራን ከም ዘሎ ክንፈልጥ ኣለና። ስለዚ ክልተ ዕማም እዩ ሙሴ። ይበርትዕ ይፍኮስ። እወ ናትናኤል እናሃለካ ሕጂ እዚ እየ ዝበልኩኻ። ኣይተጥቅዕ ኣይኮነን፣ ኣጥቂዕኻ ግን ኣብ ጥቓኻ ክትርኢ ኣለካ። እቲ ጭራስ ክትርኢ ኣለካ፣ ክትኣቱ ከም ምዃንካ መዚንካ ፔኔትሬት ጌርካ ስለዚ ዳርጋ እንዳቐረቦም መፅእ ዘሎ ኮይኑ ይረኣየካ ናትናኤል። ኖ፣ ኣብ ማዕዶ ስለ ዝኾነ እዩ እዚ። ግን 18 ደቂቕ ነይራ፣ ኣንተ 18 ሰከንድ ምናልባሽ ክትፀብብ ትኽእል፣ ዋላ ናብ 20 ክትወርድ ትኽእል፣ ወይ ከዓ ናብ 20 ክትድይብ ትኽእል፣ ወይ ከዓ 16 ክትወርድ ትኽእል። ስለዚ ረእያ፣ እዚኣ ከዓ ሳልሰይቲ ግሩፕ እያ። ሳልሰይቲ ግሩፕ ከዓ ኣብዚኣ ከዓ ናይ ወዲ ዓላ ተደይተጋግየ ኣብዚኣ ኣሎ መስለኒ፣ ወይ ሚልክያስ። ኖ፣ ሚልክያስ ኣብ ቀዳመይቲ እዩ ዘሎ። ሄኖክ ሙሉ ብርሃን ኣለዋ ማለት እዩ። እዚኣ ከዓ እታ ቀዳመይቲ ጉጅለ ማለት እዩ። ብኣማኑኤል ገብረዝግኣብሄር እንዳተቐለሰት እያ ደላ። ምናልባሽ ናትናኤል ነዚኣ ግሩፖ እዚኣ ክኣትዋ እዩ። እንድሕር ኣትዋ ናይ ብሓቂ ንፉዕ እዩ። ብጣዕሚ። ዝወሰዶ ስጉምቲ ኣዝዩ ቅኑዕ ስጉምቲ። የስ፣ ዋላ ርሒቓ ትኹን ዋጋ ክፊላቶ፣ ዋጋ ከተኽፍሎ ኢለካ። ሕጂ ንረብሕኡ ክትቅየር እንድሕር ኮይና እዛ ግሩፖ እዚኣ ምስ ኣተወት ኣታክ ተዘየለ ክረብሕ እዩ ናትናኤል። ስለዚ ኣብ ምስሓብ ዳርጋ ዝኣተዋ እዩ ዝመስል። ምናልባት ስካቶታት ተለይተገይሩ ቀዳመይቲ ጉጅለ ዳርጋ ተፀጊዕዋ ምስ ምክንያቱ እዚኣቶም ልዕሊ ደቂቕን ገለን ክኸዱ እዮም ሕጂ። ኣይ ኖ። እዚኦም ከዓ ርእዮም፣ እዚኦም ከዓ ኣብ ነንሕድሕዶም ዳርጋ ክስታይ ኣለዎ መስለኒ። ሄኖክ ደለዋ ግሩፕ እያ እዚኣ። ስለዚ እዚኣ እውን ዓቢ ዕድል ኣለዋ። ናይ ምርካብ ተኽእሎ እውን ኣለዋ። እዚኣ ናይ ምርካብ ተኽእሎ እውን እዛ ግሩፖ እዚኣ ኣለዋ። ግን ዓይነት ሰባት እዩ። ምናልባሽ ኩሎም ሎካል እዮም፣ ናይ ዞባ ማእኸል እዮም። ናይ ዞባ ማእኸል ባይዘወይ ሓደ ኸ ኣሎ፣ ሚልክያስ ቅዱስ ኣሎ መስለን ተደይተጋገ። እዚኣ እስኪ መኒ ኣብ ድሕሪት ኣሎ ሓደ ናይ ባይክ ናይ ዳይሜንሽን ዳታ። ሕጂ እዚኣ እታ ካልኣይቲ ግሩፕ እያ። እዚኣ ኸዓ ሳልሰይቲ ግሩፕ ኸዓ እንህለት። ማዕረ ክንደይ ተፈናጭላ ኣላ። ዳንኤል ተክለ ሃይማኖት ዘለዋ ጉጅለ እያ እዚኣ። እዋ፣ ክልተ ናይ ደንደን ኣለዉ፣ ሓደ ናይ ዞባ ደቡብ ኣሎ። ሕጂ እቲ ታይም፣ እቲ ግዜ ኣዝዩ ገፊሑ እዩ ዘሎ። ጸወታ ጉጅለ ተተኣኻኸበሉ መድረኽ እንዳተወደአ እንዳተጸንቀቐ እዩ ዝመጽእ ዘሎ። ሕጂ ኩሉ እኮ ነግረካ ኣለና ተስፊኖ። ሕጂ ምናልባሽ 40 30 ምስ ተረፈ እዛ ግሩፖ በዓል ናትናኤል ዘለዋ እንድሕር ኣትያ እታ ናይ በዓል ሄኖክ እታ ዓባይ ግሩፖ ኒ ኣድህቦና ክትኸውን። ዳሕራይ ከዓ ዜርካ ዜርካ ዋላ ይእተዎ ከዓ ኣብ ሰባት ከዓ ፎካስ ክንገብር ክንጅምር ኢና። ልክዕ። ግድን እዩ። ምናልባት በታ ቀዳመይቲ ጉጅለ ናይ በዓል ኣማኑኤል ገብረዝጋብሄር ዘለዋ፣ ዳዊት ዘለዋ፣ ብኣ ክንልክዕ እንተ ደኣ ኮይንና፣ እሳ ክልተ ዕማማት ዘለዋ ኮይኑ ይረኣየኒ። ኣብ ጸዋታ ምናልባት ናትናኤል ዘለዋ ካልኣይቲ ጉጅለ ሓንቲ ዕላማ እያ ዘላታ። ንቐዳመይቲ ጉጅለ ምእልጋብ ጥራሕ። ሄኖክ ዘለዋ ሳልሰይቲ ጉጅለ ሓንቲ ዕላማ እያ ዘላታ። ምስ ዓልዳ ናትናኤል ዲኻ፣ ምስ ዓልና ኣማኑኤል ምጽንባር። ናይ በዓል ኣማኑኤል ግን ድርብ ዕላማታት ዘለዎ ኮይኑ ይረኣየካ። መጀመርያ ዕማማ ዘለዋ ጋግ ምውዳእ፣ ከርክብዋ ኣብ ዘይክእሉ ደረጃ ምብጻሕ። ኣብኡም ደረጃ ምስ በጽሐት ከኣ ብሓንሳብ ክትኸይድ ከም ዘይትኽእል ፈሊጣ ከኣ ምብትታን። ክልተ ዕማም ኣለዋ እታ ቀዳመይቲ ጉጅለ። ብኸም ዘላቶ ክትቅጽል ኣይትኽእልን እያ። ምክንያቱ ምብትታን ግድን ምብትታን ግድን እዩ ከድልያ። መዓስ እያ ክትብተን ግን? ምስ ተሓወስዋ ድያ ክትብተን? ምስ ተሓወስዋ ዘይኮነት መዓስ እያ ትውዳእ? እዛ ዳሕረወይቲ ጉጅለ ኦልሞስት ወዲኣ ኣላ ምስ ተባህለት እቲ መጥቃዕቲ ብቅድሚት ክጅመር። ክጅመር እዩ። ስለዚ ቀዳማይ ዕማማ ምውዳእ ጸወታ ናይ ዳሕረዎት ናይ ዳሕረዎት ጉጅለታት ኣውት ኦፍ ሬስ ኣብ ዝኾኑሉ እዋን እዛ ቀዳመይቲ ግሩፖ መጥቃዕቲ ብዚ ክጅመር። ሓድሽ ጸወታ ኣፍሊጥካ ኢኻ ማለት እዩ። ዳሲት ሕጂ እቲ ፓወራት መቓቒልካ እንዲኻ ተምጽኦ። ብድሕሪት ትመጽእ ዘላ ጉጅለ እንድሕር ኣርኪባትኒ መን ኣለዉ እቶም ጉጅለ ሓደገኛታት? ሄኖክ ኣሎ፣ ክስቶ ኣሎ፣ ክስቶ ኣሎ። እሶም ከ እንታይ ስርሖም? ፔኔትሬት ኣጥቂዖም ዝኸዱ ተቐዳደምቲ እዮም። እዚኦም እንድሕር ኮይኖም ዓቕመይ ብኸምዚ ወሃይደ ክጸንዕ ክኽእል ኣለኒ። እሳቶም ኣብ ዘየሰክፉኻ እንድሕር መጺኻ እዚኣ ግሩፖ እዚኣ ኣቹ ዘለዋ ትኣትዋ ኣላ ነዛ ቀዳመይቲ። ኩሎም ናትናኤል እውን ተሓዊሱ እዩ ምሳይ። ሕጂ እታ ስክፍታ እዚኣ ክንዲዚ ግሩፖ እንድሕር በዚሓ ተኣኪብካ። የስ። ንኹልኻ ሓደ ዕጫ እዩ ዘለካ ሕጂ። ክሳብ ኣብቲ ንብሎ ንበጽሕ ማለት እዩ። እታ ዳሕረወይቲ እንድሕር ደኣ ከም ዘይትኣቱ ተፈሊጣ ግን ብዙሕ ነገራት ክንርኢ ኢና ማለት እዩ። ኢማጂን ረእያ ሕጂ እዚኣ እታ ካልኣይቲ ግሩፕ እያ ገና ኣላ። እቲኣ ዳንኤል ፋሲል ተጠውያ ኣላ። ተጠውያ ሓሊፋቶ። እዛ ካልኣይቲ ግሩፖ ግን ረእያ ኣበይ ኣላ ክሳብ ሕጂ ኣይተጠወየትን ደላ ሄኖክ ደለዋ ማለት እዩ። ብውሕዱ ናይ 40 ናይ 30ን ገለመለን ሰከንድታት ኣለዋ። እታ ዓባይ ኣበይ ኣላ እንድሕር ኢልካ ከድካ ምናልባሽ ክሮቸ ሮሳ ደለዉ ሰባት ቸክ ክገብርዋ ክእሉ እዮም። ኣዝዩ ገፊሕ ጋብ ጌራ ኣላ። ዓባይ ጉጅለ ድሮ ናብ ቀዳመይቲ ጉጅለ ድሮ። ረእዮ እቲ ዘሎ ጋብ ሓሙሽተ ተሪፉ ኣሎ። ቀሊል ነገር 50 ኪሎ ሜተር ሕጂ ምናልባሽ ንገሊኦም ሓንጎሎም ብጽቡቕ ክሓስብሉ ዝኽእሉ ታይም በጺሑ ኸውን እዩ። ገሊኦም ከኣ ካብተን ሪዘርቫ ዝነበረኦም ፓወር ዝጅምሩለን ክኾኑ ይኽእሉ እዮም። ከቢድ እዩ ሕጂ። ካብ ሕጂ ንኔው ዋላ እታ ግሩፕ እውን ክትዝሕል ምዃና we have to know it ክንፈልጥ ኢና ሕጂ። ከምቲ ዝጸንሓቶ ክትከይድ እያ። ድሮ እውን ዛሕልታት ተርኢ ጀሚራ በቃ ኣላ። ክትሪኣ ሕጂ ዛሕሊ ክትገብር እያ፣ ግድን እዩ ክትገብር። ጽቡቕ። እስከ ሙሴ ምናልባት ናብ ባሕቲ መስክ ናብ ሽዳ ገጽና ሕራይ፣ ክንብል ኢና። ሕራይ። ድሕሪ ናይ ሽዳ ክንዘራረበለን ነዚአን ናብ ሽዳ ናብ ዘሎ ስቱድዮና ክነምርሓኩም ኢና። Andiamo, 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 attaccano tu. ክነቕርቦ ኢና ስቱድዮ ዳሕን ከርበታ። ክነቕርቦ ኢና ስቱድዮ ዳሕን ከርበታ። ሻምፒዮን ኤርትራ 2023 ኣብ ምስልሳል እዩ ዝርከብ ዘሎ። እዚ ውድድር እዚ ኪኖቲ ሒዝዎ ዘሎ መቐረት ኣብዚ ሰዓት እዚ ምሳይ ዝርከብ ዘሎ ሓደ ካብ ገዳይም ተቐዳደምቲ ብሽክለታ ናይ ክለብ ቴለን ከምኡ ድማ ኣስፔኮን ዝነበረ ዘርኢት ኪሮስ እዩ። ሕራይ፣ ብስመይን ስም መሳርሕተይን ከመስግነካ ይፈቱ። ካብዚ ብምቕጻል እስከ ኣብ ሻምፒዮን ኤርትራ ካብ ዝካየድ ኣትሒዙ መበል 11 ግዜ እዩ ዝካየድ ዘሎ እሞ እስከ እንታይ ተመስጦ ወይ ድማ ተዘክሮታት ኣለካ? እወ፣ መጀመርያ እኳ እዚ ዕድል ምሃብካ ብጣዕሚ የመስግነካ። ሻምፒዮን ኤርትራ ክዝክር ከለኹ እቲኣ ብሓፈሻ ደይትሕከኽ ተዘክሮታት ዘላ ናተይ ዋላ ናይ ኩሉ ተዓዛቢ ኮይና ትስምዓኒ ኣብ መንጎ ዳንኤልን በረኸትን ዝነበረት እያ ናይ መጠረሻ ቮላታ። ክሳብ ሕጂ ተዘክሮታተይ ብጣዕሚ ከም ኮርታተረ ዋላ ከም ተዓዛቢ ኣብዚ ሕጂ ዘለኹ ኣዝያ ትስሕበንን ሓደ ሓደ ብዙሕ ተኣሽሙ ዘሎ እሳ ደስ ትብለኒ። ኩሉ ግዜ ብቻምፒዮን ኤርትራ ክዝክር ከለኹ እዚኣ እዝክራ። ኣረ፣ ኣብ ናይ ሎሚ ዓመት ሻምፒዮን ኤርትራ 2023 ክረአ ከሎ ኣዝዮም ብርክት ዝበሉ ፕሮፌሽናላት ተቐዳደምቲ እዮም ዝሳተፉ ዘለዉ፣ ብዘይካ ቢንያም ግርማይ ኣብ ቱር ዲ ፍራንስ ዝሳተፍ ማለት እዩ። እስከ ካብ ጦብላሕታታትካ ወይ ድማ ካብዚ ሰዓት እዚ ዝካየድ ዘሎ ውድድር እንታይ ዝተዓዘብካዮ ነገራት ኣሎ? ኣብዚ ክሳብ ሕጂ ተኻይዱ ዘሎ ዙርያታት ማለት እዩ። እወ፣ እዚ ስጋ ሕጂ ክንሪኦ ከለና እኳ ኣዝዩ ጉሩባት ፍጠራ፣ ደሓር ተኣሽሙ ይረኻኸባ። ብሓፈሻ ግን ክትሪኦ ከለኻ ዋላ እቶም ፕሮፌሽናል ብዘይ ቀልዓለም ነዚኣ ማልያ ብጣዕሚ እዮም ዝጽዕሩላ ዘለዉ። ኣዝዩ ደስ ዝብል እዩ። ዋላ ቁሩብ እቶም ናይ ውሽጢ ዓዲ ብዙሕ ተኣሽሙ ኣይትርእን። ንሱ ኸኣ ከም ትዕዝብታተይ ኣብ ዝሓለፈ ግዜ ኣብ ዞባ ማእከል ዳርጋ ኮርሶ ኣይነበረን ኢኻ ትብል፣ ዋሕድታት ኮርሶታት ኣለና። ሕጂ ኸኣ ቁሩብ እዚ 170 ኪሎ ሜትር ምዃኑ ቁሩብ እሶም ከይህሰዩ ቁሩብ ተፈርሖ እምበር ኣብ ፕሮፌሽናል ዘሎ ኣዝዩ ደስ ዝብል ኣጸዋውታ፣ ብጣዕሚ ፕሮፌሽናል ኣጸዋውታ ኣጻወቱ ኣለዉ። ሕራይ፣ ከም ውልዶ ተቓደምቲ ዝኣመሰሉ ዓወት፣ ኣማን ዓወት ማለት እዩ። እዚኦም እውን ንክለባቶም ነተን ኣብ ካልእ ሃገራት ዝርከባ ወኪሎም ዝወዳደሩ ዘለዉ ከም በዓል ሚልክያስ ቅዱስ እዮም እሞ እስከ ኣብዚኣቶም ዝረኣኻዮ ነገራት ከ እንታይ ኣሎ? እወ፣ በዓል ሚልክያስ ከማን ኣዝዩ ጽቡቕ ጸወታ ይጻወት ዘሎ። ምስኡ ኸዓ ሓዉ ስለ ዘሎ ቁሩብ እቲ ቦታ ኣተሓሕዝኡ ገለመለ ደስ ዝብለካ እዩ። ብዙሕ ክወጽእ ኸዓ ኣይርእዮን ኣለኹ። ከምኡ ኸዓ ኣቹ ኸዓ ቁሩብ ከምዚ ናይ ጉርሒ ኣጻውታ ኣጻወት ዘሎ ኮይኑ ይስምዓኒ። ጽቡቕ ጸወታ ኣጻወት ኣለዉ። ሕራይ፣ ብዘይካዚ እውን ክንዕዘብ ዝኸኣልናዮ ወይ ድማ ፍልይ ዘብሎ እንተሎ፣ እዞም ተቐዳደምቲ እዚኦም ካብ ነንሕድሕድ ዘይሰናነፉ ወይ ድማ ዘይተሓማመቑ እዮም እሞ፣ እስከ ምስ ናይዚ ቅድሚ ሕጂ ዝነበረ ኣብቲ ሰዓታት ዝነበረ ውድድራት ከተረኣዮ ከለኻ እንታይ ኣሎ ሓድሽ ነገር? እወ፣ ኣብቲ ዝሓለፈ ግዜ እቲ ኣጻውታና ዝነበረ እኳ ቻምፒዮን ክበሃል ከሎ ብጋንታ ስለ ዝኾነ ኩሉ ሻዕ መን ኣብቲኣ ጋንታ ሓደ ቮላቲስታ ንዑ ኢኻ ክሰርሓሉ ትውዕል። ኣብ መጠረሽታ ኸዓ እቲኦም ቮላቲስታታት ሓደ ሒዝዎ ወፅእ፣ ገለ ከምኡታት ጌርካ እቲ ብነጥቢ ስለ ዝነበረ ከምኡ እዩ ነይሩ ጸወታ። እዚኣ ግን ቻምፒዮን ኤርትራ በቲ ናይ UCI ሓንቲ መዓልቲ ስለ ዝኾነት ኣዝያ ከባድ እያ። ነቲ ተዓዛባይ ከማም ከም በቲ ሕጊ ስለ ትኸይድ እምበር ብዙሕ ጸወታታት ነይሩ እንተዝኸውን ከምዚ ቻምፒዮን ናይ ዞባ ማእከል ምስ መሰጦ ነይሩ። ግን በቲ ናይ UCI ሕጊ ስለ ንኸይድ ንሓንቲ መዓልቲ ስለ ዝኾነት ኣዝያ መሳጢት ጸወታ እያ። ህያው ምስክር ዝኾነ እውን ዳንኤል ተኽለሃይማኖት ኣብዚ ውድድር እዚ ካብቶም ዝሳተፉ ዘለዉ እዮም። ነዚ ውድድር እውን ሓደ ካብቶም ኣማዕሪጎሞ ወይ ድማ መቕረት ሂቦሞ ዘለዉ ተቓደምቲ እሞ እስከ ምስቲ ብሕጂ ዝህሉ ተሪፉ ዘሎ ዙርያታት ናይ ምዕዋት ተኽእሎኦም ከም በዓል መርሃዊ ቅዱስ ኣብ ናይ ትማሊ ዝተኻየደ ናይ ግዜ ውድድር ድማ ኣማኑኤል ገብረ እግዚኣብሔር ተዓዊቱ ነይሩ እሞ እስከ ገለ ከም ተቐዳዳማይ መሰረት ዝረኣኻዮ ነገራት እንታይ ኣሎ? ዲና። ዋ፣ ሕጂ ክሪቲካል እንዲ ሕጂ። ሕጂ ኣብዚ ኢና ኣፍና መሊእና ክንዛረብ ንኽእል። እስከ ሙሴ፣ ምናልባት ዝተፈላለየ ውድድራት ምምቓላት ክንርኢ ጸኒሕና ቅድም ኣቢልና። እስከ ጉጅለ ምስ ተኣኻኸበት ናይ በዓል ዳንኤል ተኽለሃይማኖት ምብላቕ ፈተነ ክንሪኦ ጸኒሕና። ዳሕራይ እውን ጸኒሑ ብድሕሪት ኣማኑኤል ገብረእግዚኣብሄር ቅድሚት ከም ዘይጸንሐ ብድሕሪት ኮይኑ ነታ ናይ በዓል ዳንኤል ጉጅለ ክሃድን ክዕዘቦ ጸኒሕና እሞ እስከ ነዚ ሕጂ እቲ ዘለናዮ መድረኽ ኣዝዩ ተኣፋፊ መድረኽ በጺሕና ኣለና። ጉጅለ ከኣ ነተን ዳሕረዎት ወዲኣ ኣላ ዕማማ። ምስ ዳሕረዎት ዝነበራ ዕማማ ወዲኣ እያ። ኣብ ነንሕድሕዳ እዩ ዘሎ እቲ ውድድር ሕጂ። እስከ ነዛ ጉጅለ እዚኣ ከመይ ኢና ክንጥምታ? ሕጂ ከኣ እቲ መጥቃዕቲ ርኢናዮ ከምዛ ዝበልናዮ። ኣንተወይ ክትብሎ ዝጸናሕካ ክንብሎ ዝጸናሕና ሱስ እዩ። ምኽንያቱ ካብ ሕጂ እታ ዳሕረወይቲ ግሩፕ ከም ደይተርክበካ ሓንቲ ጥርንፍቲ ተፈጢራ ኣላ ሕጂ። ሓንቲ መን እየን? ክልተ ግሩፕ እየን ኮይነን ሕጂ። በዓል ሄኖክ ሙሉብርሃን ኣትዮሞ እንተኾይኖም ሓንቲ ግሩፕ ክትከውን እያ። መርሃዊ ቅዱስ ዘለዋ ከዓ ብጋንታ ቴለ እንዳተቐለሰት ትኸይድ ዘላ ከዓ ካልኣይቲ ግሩፕ እዩ። ስለዚ ካብታ ቀዳመይቲ ግሩፕ፣ ካብታ ካልኣይቲ ግሩፕ እታ ዝዓበየት ግሩፕ ኣበይ ኣላ ተልካ ኣብ ቀዳመይቲ ግሩፕ። እዛ ቀዳመይቲ ግሩፕ ብኩላ ተጠርኒፋ ንቮላታ ክትበጽሕ ዘይደልዩ ሰባት ኣለዉ። ከምኡ ስለ ዝደልዩ ከዓ ድሮ ኣብ ጎልጎል ዝገበርዎ ክንደይ ምፍንጥጣሕ ርኢና ማለት እዩ። ዓቕሚ ዘለዎም ተቐዳደምቲ ኣብቲ ዓቐበት ዝገብርዎ ወይ ከዓ ኣብ ካልእ ኣብ ቁልቁለት ዝግበር ዘሎ መጥቃዕቲ ሎሚ ኣብዚ እዋን እዚ ዳርጋ መብዛሕትኡ ከምኡ እዩ ዝፍጠር ዘሎ። ስለዚ ከምኡ ክንርኢ ከም ምዃንና ክንነግር ጸኒሕና እንዲና፣ ምኽንያቱ ርዱእ እዩ። ኣብዚ ኣሎ ገና ኢኻ፣ 50 ከዓ ብዙሕ እዩ። 30 ምስ ተረፈ፣ 25 ምስ ተረፈ፣ ነዚኣ ክልተ ግዜ ትድይበላ ግዜ ምስ መጸ፣ ኤግዛክት ረኣዮ ሕጂ፣ ኣቹ ረኣዮ፣ ኣቹ እዩ ኣታክ ገይሩ፣ ዳዊት፣ ከምኡ ሜሮን ተሾመ፣ ተስፎም፣ ሜሮን ገዛኢ። እዚኣ ሓደገኛ እያ። ሕጂ እንታይ ኣሎ? ኣብዚኣ ምስ ወጻኻ ይቕጸል ዶ እቲ ቀዳማይ ግሩፖ? እዚ ኩሉ ግዜ እንድሕር ርኢኻዮም፣ ኣማኑኤል ምናልባሽ ምስዚ ሙሉእ መዓልቲ ሃሊኽዎ ዝወዓለ ከመይ ኣሎ ብቕዓቱ ማኑኤል? ክገብር ከ ተኽእሎታት ኣለዎ ዲኻ ክትብል ኣለካ ሕጂ። ኣብኡ ኢኻ ትርኢ። ምኽንያቱ ሰብ ዘይደክም የለን። ክትደክም ትኽእል ኢኻ። ኣቹ ኸኣ፣ እዛ ዝገበረ ኣቹ ኸኣ ንዕኡ ድጎይዎ ዘለዎ ናይ ኣማኑኤል ስራሕ ኣይኮነን። ምናልባሽ እዛ ግሩፖ እዚኣ እታ ዳሕረወይቲ ግሩፖ እያ ፋሕፋሕ ትብል ዘላ እያ። ኣብ ድሕሪት ዘላ እያ። ተኽእሎታት ሕጂ ናይ በዓል ተስፎም ኣብ ድሕረዊት ጉጅለ ኣለዉ። ኣብታ ቀዳመይቲ ጉጅለ ሰለስተ ሰባት ኣለዉ። ኣቺ እዩ ገይርዋ ደሎ። እንድሕር ደኣ ኣብታ ጎልጎል ወፂኦም፣ እቲ ጋብ ኣግፊሖሞ ሓያል እያ እታ ግሩፖ ከይዳ ደላ ኣብቲ ቅድሚት። ካብዛ ዳሕረወይቲ ግሩፖ እውን መርሃዊ ቅዱስ ክገብር ከም ምዃኑ ፍሉጥ እዩ። እዚኣ ናተይ ኢልካ ሕዛ። ድሮ እውን ንሱ ሒዝዋ ኣሎ። ክገብር እዩ። ምኽንያቱ ካብ ታሕቲ ኣጀሚሩ ኣሎ ድዩ እቲ ዓቕሚ የለን ብዘየገድስ፣ ካብ ታሕቲ ኣጀሚሩ ግን ክገብር ምዃኑ ፍለጥ። ምኽንያቱ ኣብቲ ላዕሊ ግን እቲ ዓቕምኻ ክንደይ ዋት ኣለካ፣ ክንደይ ዓቕሚ ኣለካ ቅድም ክትፈልጥ ኣለካ፣ እንተዘይኮይኑ እምበር ምግባር ዘይተርፍ እዩ። ስለዚ ሕጂ እንዳተሓቋቆነት፣ እንዳተሓቋቆነት፣ እንዳተሓቋቆነት ኣብዚ ውድድር እውን ዘየልዓልናዮም ሰባት ቆሪፆም ናይ ምኻድ ተኽእሎ ክህልዎም ይኽእል እዩ። ልዕሊ 1 ሰዓት ዝኸውን ክዝውሩ እዮም እዞም ተቐዳደምቲ ካብ ሕጂ ጀሚሮም። ስለዚ 1 ሰዓት ክዝውር ብሽክለታ ከዓ ክመፅእ ዝኽእል ለውጢ ከዓ ብኡ መንፅር ብዙሕ እዩ ማለት እዩ። ስለዚ ምናልባት ገለ ብዙሕ ለውጥታት እውን ክንርኢ ንኽእል ንኸውን። ረኣያ እታ ግሩፕ ሕጂ እዚኣ ከዓ ኣማኑኤል ዘለዋ ካልኣይቲ ግሩፕ እያ እታ ቅድሚ እዚኣ ዘላ። ስለዚ ዳ ትራፊክ ክበፅሑ ከለዉ እዩ መርሃዊ ዓቐብ ዳ ዜና እዚኦም ከምቲ ዝበልናዮም ከይዶም እዮም፣ ጋፕ ከይዶም እዮም እዚኦም። ሓደ ተኣምራታዊ ፍጥነት ተዘይተረኺቡ ነቲ ናይ ምርካብ ዘሎ ተኽእሎ ንቐዳመይቲ ጉጅሎ ብከም ዘለዎ ፍጥነት ተተኸይዱ እንዳተፀንቀቐ እዩ ክመፅእ ርግፅ። ምናልባት እቲኦም ተጠራኒፎም ተዘይዝሒሎም እዚኦም ከርክቡ ዘለዎም ተኽእሎ ኣዝዩ ፀቢብ። እታ ግሩፕ ክዝሕል ዘይደልዩ ሰባት ከ ኣሎ። ብርግፅ ክትእከብ ዘይደልዩ ሰባት ኣለዉ። እሱ ኣሎ። ግን ምስኡ ከዓ እንታይ ኣሎ? ዋላ ኣይትድለ፣ ዓቕምኻ ክፀንሓካ ክኽእል ኣሎ። ወዲ ዓላ ረእዮ ሕጂ። ከምዚ እዩ፣ ብሽክለታ ከምዚ እዩ። ኩሉ ግዜ እስኻ ትገብሮ ነገራት፣ ኣብቲ ቅድሚት ነይሮም በዓል ወዲ ዓላ። ብምንታይ ኢለካ ሕጂ ፎካስ ኩሉ ግዜ ነቶም ኣብ መጨረሻ ትጽበዮም ሰባት ከተቐልቅሎም የብልካን። ምኽንያቱ ዋጋ ኢኻ ትኸፍል። ከምዚ ንዕዘቦ ዘለና ሕጂ ገና ጉንዳ ተወዳእ እየን ዝመጻ ዘለዋ ሕጂ። ሕጂ ኣብኡ ድገደደ እዩ። ምኽንያቱ እዛ ግሩፖ እዚኣ እታ ዳሕረወይቲ ግሩፖ እያ ደላ ረእያ። ምናልባት ሽኤል ኣሎ፣ ምስኣ ክልተ ናይ ሰምበል ኣለዉ። እታ ቀዳመይቲ ቁርቦ እንድሕር ኣሪኦምና ግን ምናልባሽ እቲ ዘሎ ሲትዌሽን እውን ክንፈልጦ ምኽኣልና ነይርና። ተዘይተጋግየ እዚኣ እያ እታ ቀዳመይቲ ግሩፖ መስለኒ። ምናልባት ኣብ ከባቢ ባርዚሊ እዮም ሽዳ እዮም ዘለዉ። እዛ ክንዕዘባ ዝጸናሕና ስእሊ ቀዳመይቲ ጉጅለ እንተዘይተጋግየ እዚኣ ካልኣይቲ ጉጅለ ኸ እያ። ተደይተጋግየ ካልኣይቲ ክትከውን ክትክእል ኣለዋ፣ ኣማኑኤል ዘለዋ ማለት እዩ። ምናልባሽ እታ ቀዳመይቲ ዝነበረት በዓል ኣቹ ዝነበርዋ ግሩፖ ኣላ ድያ የላን፣ ተስፎም ዝነበራ ሰለስተ ሰባት ፐኔትሬት ገይሮም ሃዲሞምላ ዝነበሩ ሜሮን ተሸመ ነህለትካ እዚኣ እያ። እዚኣ እታ ግሩፖ፣ እታ ቀዳመይቲ ግሩፖ ትበሃል እዚኣ እያ። ሜሮን ተሸመ፣ ተስፎም፣ ኣቹ፣ ናትናኤል ዘለዋ ማለት እዩ። ሓደ ምናልባሽ ሜሮን ገዛእ ከይከውን ናይ ኣስፔኮ ጌጋ ክለኣለይ። ሜሮን ገዛእ ናይ ብሓቂ ንእሽተይ ቆልዓ እዩ ከም ተፃዋታይ። እሱ እንድሕር ኮይኑ ማለት ንእሽተይ እዩ። ኣዘዋውርኡ ዋላ ገለ መሊኡ ኣብ ናሽናል ቲም እውን ቅድሚ ሕጂ ምሳይ መፂኡ ነይሩ። ግን ይረኣየካ እዩ። እቲ ካብቶም ሓደ ዝበልናካ እቲ ዓቕምታትካ ርኢኻ ኣብ ናይ ምፅዋት ክእለት ዘለዎ ቆልዓ እዩ። ስለዚ እሱ እንድሕር ኮይኑ ኣብቲ ግሩፖ ዘሎ ማለት እዩ። እዛ ግሩፖ ዘላ እንድሕር ርኢናያ፣ እታ ቀዳመይቲ ግሩፖ ዘላ፣ እዚኣ እውን ገና ክትሕቆን እያ። ካብዚኣ እውን ብዙሕ መጥቃዕትታት ክንፅበ ኢና። እቲ መጥቃዕቲ ብዙሕ ከማን ኣብ ዓቐብ ክንደየናይ፣ ምኽንያቱ እቲ ፓወራት እቲ ዝሃልኮ ዘሎ ይበዝሕ ኣሎ ካብቲ ረሲቭ ዝገበርዎ ማለት እዩ። ስለዚ እታ ቀዳመይቲ ግሩፖ ኣብ ጎልጎል ሜሮን ተሾመ ናቱ ኣበርክቶ እንድሕር ገይሩላ፣ እቲኦም ከኣ ኣብ ዓቐበት ብደይ ስካቶ ተሰሓሒቦም እንድሕር ወፂኦም ኣቹ ስለ ዘለዋ ሓደገኛ ክትከውን ትኽእል እያ እታ ቀዳመይቲ ደላ ግሩፖ። ምኽንያቱ ልክዕ ከምቲ ድበልናዮ ረኣዮ፣ ካብቲ 50 እንዳጎደለ ክኸይድ ከሎ እቲ ፓወር እቲ ዓቕሚ እውን እንዳጎደለ ስለ ዝኸይድ፣ ጸብለል ዝበለ ሰብ እንዳተቐልቀለ እዩ ዝኸይድ። እንዳተወደአ ክመጽእ እዩ። ስለዚ እዚኣ እታ ናይ መወዳእታ ጉጅለ እያ ትኸውን። ኣይኮነትን፣ ካልኣይቲስ ድያ ሳልሰይቲ? በዓል ሄኖክ ደለዋ? ኖ፣ ኖ፣ እዚ ዩኤል ዝስሕባ ደሎ ዳሕረወይቲ ጉጅለ እያ መርሃዊ እዚኣ። ቅዱስ ዘለዋ እያ እዚኣ። መርሃዊ ቅዱስ ናይ መወዳእታ ጉጅለ እያ። እሳ እውን ምስ ሲቲ ፓርክ ተጠውያ ኣላ። ስለዚ ጉጅለታት ኩለን ተመቓቒለን እየን፣ ነናተን ጋፕ ሒዘን ድሮ ናብ ከባቢ ቺኔማ ሮማ ገጸን ኣብ ምምጻእ ይርከባ ኣለዋ ማለት እዩ። ክንሪኦ ብዝጸናሕና ጋፕ ናይ ግዜ እንተ ደኣ ክንዕዘቦ ኮይንና ከኣ፣ እዛ ጉጅለ እዚኣ ናይ ነዊሕ ጉጅለ እያ፣ ምስታ ቀዳመይቲ ናይ ግዜ ፍልልይ ኣንጺፋ ዘላ። ምኽንያቱ ርግጸኛ ንምዃን ቀዳመይቲ ጉጅለ ሕጂ ብዚ ሰዓት እዚ ከባቢ ፖቸፊልያ በጺሓ እውን ክትኸውን ትኽእል እያ። እታ ቀዳመይቲ ጉጅለ ናይ በዓል መርሃዊ ቅዱስ ጉጅለ ገና ኣብ ከባቢ ሲኔማ ሮማ እያ ዘላ። ስለዚ እቲ ፍልልይ ኣዝዩ ገፊሕ እዩ ከም ዘሎ በዚ ኣጋጣሚ እዚ ትርኢ። እዚአን ከኣ እተን ዓቕሚ ክንብሎ ዝጸናሕና ከኣ እዚ ልክዕ ንህለ ትጥወላ ዳንኤል ፋስት ፉድ ቀዳመይቲ ጉጅለ ማለት እዩ። ኣብ ልዕሊኡ ሕጂ እንታይ ኣለዋ? ሞራል ኣለዋ ካልእ። ልክዕ። ብኡ መጠን ከኣ ዓቕምኻ ጥራሕ ደይኮነ ህሉው ሞራል ከኣ ኣሎ። ዓይነት ሰባት ከኣ ርእዮም ኣብኣ ደለዉ። ብጀካ እቲ ናይ ኣስፔኮ ክዝውሩ ዝኽእሉ ሰባት እዮም። ተደይተጋጌ ሜሮን ዳዊት፣ ያ ሜሮን እዩ፣ የስ፣ ሜሮን እዩ፣ ሜሮን እዩ። እዚኦም ኣርባዕቲኦም ክዝውሩ ዝኽእሉ ሰባት እዮም። ምናልባሽ ኣብዚኣቶም ኣቺ ትፈርሆ ኢኻ። ኣብ ዓቐበት ኣጥቂዕዎም ንኸይከይድ። ናቱ እዩ እዚ። ካብታ ካልኣይቲ ግሩፖ ናቱ ግሩፖ ገይሩ ንዕኡ ምስኡ ሓደ ናይ ደንደን ኣሎ፣ ዓወት ከኣ ኣሎ ናይ UCI ትሬኒንግ ሰንተር። ስለዚ ሕጂ እንዳተፋናጨለት፣ እንዳተፋናጨለት፣ እንዳተፋናጨለት እያ ክትከይድ። ናትናኤል ባይዘወይ ኣብዚ ውድድር እዚ ብጣዕሚ ብቕዓቱ ጽቡቕ ኣሎ ክትብሎ ትኽእል ኢኻ። ብጣዕሚ ጽቡቕ ኣሎ። ብጣዕሚ ጽቡቕ ኣሎ። ካብተን ዝተራእያ ንጸወታታት ደመቀራ መጥቃዕትታት ድገበረ ናትናኤል ብርሃነ እዩ። እሞ ኸኣ ምስቲ ገዲም ምዃኑ፣ ምስቲ ዝጻወተሉ ዘሎ ጋንታ ኣረኣእያኻ ክትሪኦ ከለኻ፣ ናይ ብሓቂ እዚኣ ርእያ ትሕቆን ኣላ። ናይ ብሓቂ እያ ትተሓቋቆን ዘላ እዛ ዳሕረወይቲ ግሩፕ በዓል ሄኖክ ዘለዋ ማለት እዩ። ሄኖክ፣ ጴጥሮስ፣ ባይዘወይ ጴጥሮስ ኩሉ ግዜ ናይ ክለብ ፌሎ ጴጥሮስ ኣብ ብቕዓት እንድሕር መጺኻ ደሓን ብቕዓት ካብቶም ኣለዉ ዝበሃሉ ሰባት። ግን ኩሉ ግዜ ኣብ ወሳኒ ውድድር ከምዚ ዝሕታለ ትርኢ። ከምኡ ኸኣ ኣብዚ ኸኣ ልክዕ ከምኡ። ኣነ ሕጂ ከምኡ ጽበዮም። ብዙሓት ሰባት ክትጽበዮም ትጸንሕ እሞ ኣብቲ መይን ውድድር ምስ ረኣኻዮም ግን የለዉ። እዚ ዝኾነ ነገር እዩ። ስለዚ እቲ መንጎ ክልቲኤ ዘለዋ ፍልልይ ንርኣዮ ሙሴ፣ ምናልባት ባሕቲ መስከረም ምናልባሽ። ጽሎ በዓል ናትናኤል ተጠውዮም ኣለዉ፣ እንዳ ገብረትንሳኤ ገጾም ቀዳመይቲ ጉጅለ። ኦኬ። ስለዚ ተሪፉ ዘሎ 40 ኪሎ ሜትር። 40 ኪሎ ሜትር እውን እዚ ዘለዎ ሕጂ ከቢድ። ብመንጽር እቲ ክኸድዎ ዝጸንሑ ርሕቀት ናይ ከባቢ 1 ሰዓት ተሪፍዎ ማለት እዩ። ኣብ ሰዓት ድጎል ተሪፍዎም ዘሎ። 1 ሃወር ኣላቶ። ተሪፍዎም ኣሎ ማለት እዩ። 1 ሰዓት ሙሉእ ዝውር ግን ብኸምዚ ዓይነት ኣካይዳ ነታ ቀዳመይቲ ግሩፕ ከርክብዋ ኢሎም ክሓስቡ ይብሉ። ድሮ ዝሒሎም ኣለዉ። ኣማኑኤል ኣብዚ ኣሎ እንተ ደይ ተጋግየ። ኣብዚኣ ክህሉ እዩ። ስለዚ ባሕቲ መስከረም ተጠውያ እዚኣ እታ ጉጅለ ናይ መወዳእታ። እዚኣ ወዲኣ። እዚኣ ካብ ጸወታ ወጻኢ ኮይና እያ። እዚኣ ወዲኣ። ኦልሞስት ወዲኣ። ነቲ ጸወታ ክትውድኦ እንተዘይኮይና። እንተዘይተፈጢሩ ክትመጽእ ዘለዋ ተኽእሎ የብላን ማለት እዩ እዛ ጉጅለ እዚኣ። ኣይመስለንን። ንኽትመጽእ ከኣ ደፍቅዱላ ኣይመስለንን። ቀዳመይቲ ይኹን ካልኣይቲ ኩነታት ከኣ ግሩፕ። ንዑ ዘፍቅድ ኣይኮነን ዘሎ። ባዕልኻ ስለምንታይ ኣብ ሓደጋ ትኣቱ? ልክዕ። ኣብ ሓደጋ ኣይትኣቱን ኢኻ። እዚኦም ሓደ እንታይ እዩ? ሳልሰይቲ ጉጅለ። እወ። ናይ በዓል ሄኖክ ሙሉብርሃን ጉጅለ ከኣ። እሳ ካልኣይቲ እያ። እዚኣ እታ መጨረሻ ዘላ እያ። መወዳእታ ጉጅለ እዚኣ ናይ በዓል መርሃዊ ጉጅለ ዘላ እያ። ባሕቲ መስከረም ኣትያ ዝጸንሐት ጉጅለ እውን ኣላ ሕጂ። ኣላ፣ እሳ ከኣ በዓል ናትናኤል ብርሃነ ዘለዋ። ቀዳመይቲ ቆሪጻ ዘላ ተስፎም፣ ሜሮን፣ ኣቹ፣ ሜሮን ናይ ኣስፔኮ፣ ከምኡ እውን ዳዊት የማነ፣ እዚኦም እዮም ከይዶም ዘለዉ። እዞም ሰባት እዚኣቶም ከም ዋሕዲ ውሑዳት እዮም፣ ከም ዓይነት ከዓ ዓይነት ዘለዎም ተቐዳደምቲ እዮም። እዚኦም ተወሃሂዶም እንድሕር ከይዶም፣ ኣነ 100% ከርክብዎም ናይ ምኽኣሉን ኢኻ ትብል። ኣብ ሰዓቱ ተሪኢኻ፣ ተረዲእኻኒ? ኣብቲ ጎላጉል ኩሎም ዝሰርሑ፣ ኣብቲ ዓቐብ እንድሕር ደኣ ኣውፂእዎም ኣቹ፣ ተጠራኒፎም ናይ ምኻድ ተኽእሎታት ኣለዎም። ምናልባት ዝያዳ ተረባሒ ካብዛ ቀዳመይቲ ጉጅለ እሱ እዩ ክኸውን ዝኽእል ኣክሹ። ምናልባት ኩነታቱ እንተ ደኣ ኣብ ዘተኣማምን ደረጃ ኣሎ ኮይኑ፣ ምናልባት ኣብ ዶልፊነስ፣ ኣብታ ዶልፊነስ ሳልሳይ ተርታ ሒዙ ውድድሩ ምስ ወደአ ንጽባሒታ እዩ ዝወድቕ ዘሎ። ኣብ ከባቢ ብርኩ ከዓኒ፣ እታ ዓረር ናይ ብርኪ ከኣ ብኣ ከቢድ ማህሰይቲ እዩ ኣጋጢምዎ። ብድሕሪኡ ክሳብ ሕጂ ብሽክለታ ዝበሃል፣ ውድድር ዝበሃል ኣየካየደን። ኣብ መወዳእታ እውን ኢንተንሲቲ የለን። ልክዕ። ጻዕቂ ውድድር የለን። ጻዕቂ ወላ ሓደ ውድድር ኣየካየደን። ብርግጽ ልምምድ እውን፣ ዝሓለፈ ናብ ኤርትራ ዝመጽእ ኣሎ ረኺበዮ ነይረ። ልምምድ እውን ኤርትራ ምስ መጽአ እዩ ጀሚሩ እምበር ኣብ ኔው ከሎ ጥልያን ከሎ ልምምድ ዝበሃል ብሽክለታ ዝበሃል ኣይዘወረን። ኣይዘወረን። ልክዕ ከቢድ ዝኾነ ማህሰይቲ ኣለዎ ብዚ ብርኩ። ስለዚ ምናልባት፣ ኣነ እውን ካብቶም ነዚ ውድድር እዚ ብኸምዚ መልክዕ ክውድኡ ኢለ ዘይተጸበኽዎም ፕሮፌሽናል ተቐዳደምቲ ንሱ እዩ፣ ኣክሹ እዩ። ኣለካ። ግን ክሳብ ሕጂ ብቅድሚት ኮይኑ ከዓ ይስሕብ ኣሎ። ኣዝዩ ደገርም እዩ። ምስ ብቕዓቱ እንተ ደኣ ኣሎ ኮይኑ ንሱ እዩ ዝረብሕ። እዋ። ሕጂ ስጡም፣ ኣንተ ወይ ኣብ መጀመርያ እንታይ ኣለካ? ስጡም ከምዚኦም እዩ። ሓሙሽተ ግሩፕ ክትከውን ኣለካ። ሓሙሽተ ወይ ሽዱሽተ ግን ተዋሒድካ ከዓ ትሰርሕ። ተረዲእኻኒ? እንድሕር ግሩፕ ፋሕፋሕ ኢላ ከምዚኣ ተዓጫ ክትቆራረጽ እያ፣ መጥቃዕትታት ኢኻ ትገብር ካልእ። እዚኦም ከዓ ሕጂ ጽቡቅ ክኸዱ ክእሉ እዮም። በዚሖም ከማን ኣለዉ ከም ምብዛሕ። የስ። ሕጂ ንዓስኻ ሕለፍ፣ ንዓባ ሰሓብ ክትበሃል ዝጠፍእ ግዜ ማእለያ የብሉን። እዚኣ እውን ሓያላት ተቐዳደምቲ ሒዛ ዘላ ማለት እዩ። ከባቢ 32። ሕጂ ኣብዚኣ ኸዓ ሒዞሞም ክኣትዉ ዘይደልዩ ኣለዎም። በዓል ሲምባ፣ እዚ ናይ ደንደን ስፕሪንተር። ነዚኣቶም እንድሕር ደኣ ሒዝካዮም መጺኻ እውን እቶም ናይ መንገዲ ሰባት ኣብ ሓደጋ ትእቱ ኣለኻ ነብስኻ ማለት እዩ። እዚኦም ከዓ ክልቲኦም ናይ ዳይመንሽን ዳታ ኣለዉ። ኣብዚ ከዓ ሳልሰይቲ ግሩፕ ከዓ፣ ሚልክያስ ቅዱስ ከምኡ እውን ወዲ ዓላ ገለመለ ከዓ ዘለዋ ግሩፕ ከዓ እዚኣ ኣላ። ብድሕሪ እዚኣ ከዓ ኣላ ከዓ ዝዓበየት ከዓ። እስከ ምናልባት ኣብ ጎደናታት ኣስመራ ኣዝዩ መሳጢ ብቕዓት ካብ ጅምር ሰዓት 10:30 ኣትሒዙ ክሳብ ሕጂ ኣዝዩ ውዕውዕ ዝኾነ ጸወታ ኢና ንርኢ ዘለና። ናብ ከባቢ መስጊድ እዮም ዝመጹ ዘለዉ። እስከ ምናልባት ናብ ስቱድዮ ክወስደኩም እየ። ብዛዕባ መስጊድ ሓደ መሰጋገሪ ክንገብር ኢና። ዓቢ መስጊድ፣ መስጊድ ኣልኩላፋ፣ ብዛዕባኡ ሓደ መሰጋገሪ ክንበጽሕ ኢና። ጎደናታት ኣስመራ ኣርት ዴኮ ዝመልኦ እዩ። ስለዚ እስከ ሓንቲ መሰጋገሪ ጌርና ክንምለስ ኢና። ክቡራት ተኸታተልትና፣ ናብታ ናይ መስጊድ መሰጋገሪት ከስግረኩም እየ። ብድሕሪኡ ክንምለስ ኢና። እቲ ውድድር ከም ዝትከታተልዎ ዘለኹም እዩ። ሕጂ ናብ ከባቢ ኪትካት እዮም ገጾም ከይዶም ዘለዉ። ምእንቲ ክብርኺ ዓወት ዘመዝገቡ ክቡር መንነቶም ደኺምና ዘይብሉ። ምእንቲ ክብርኺ። The heroes is here right now. ስሞም ኣጸዊዖም ባንዴራ ሃገሮም እንዳንበልበሉ፣ ስደት ከይዓጀቦም ንስናን ንስም ሃገሮም ብኽብሪ ዘስመሩ። ስሞም ኣጸዊዖም ባንዴራ ሃገሮም እንዳንበልበሉ፣ ስደት ከይዓጀቦም ንስናን ንስም ሃገሮም ብኽብሪ ዘስመሩ። ኣብቲ ዝዓበየ ወፍሪ ሃገር፣ ስፖርት መለክዒ ምዕባለ ብቐሊል ዘይስገር። ስፖርት ክብረት ሃገር ዝሐደሰ፣ ዝነገሰ፣ ዘርኢ ሰናይ ታደሰ። ይርሓሰና ዘርኢ ወለዶ፣ መጻኢ ብሩህ ተስፋ ብቕሳነት ክንከዶ። ነቲ ማዕዶ ታሪኽ ቅያና ሰሰናይ ይሰስን፣ ክንዲ ሽሕን ዋልታን ኩኑ ሃገር ክትቀስን። ትቀስን። ብቕዓትና ምስ ተፈልጠ ብድሕሪ እዚኣ ዓለም ክትመዝን። በዓል ዓቢ ፍናን ወናን ክቡር መዳልያ፣ መዋእል ንኽንሕበን ሃገር ኣስሚኻያ። ዘንጊ ባንዴራና ቦታ ረኺባያ። ዘርኢ ሰናይ ታደሰ። ደቂ ቀይሕ ባሕሪ ኣለና። ደቂ ቀይሕ በረኻትና። ግዜን ጉልበትን ኣእምሮን ብልሕን ትንፋስን መስርዕን ልብን ትርግትኡን ነስምሮ ምስ ደምና ረሃጽና። ፈጣሪ ሕብረተሰብ እዩ ስፖርት በዓል ጸጋ። ጸዓት ኣካል እንድዩ መቖሚኡ ዳንጋ። ነድልዮ ንጸዋዓዮ ኣለና ንበሎ። ርባሕ መጻኢና እዩ ባዕልና ንበሎ። ፈጣሪ ሕብረተሰብ እዩ ስፖርት በዓል ጸጋ። ጸዓት ኣካል እንድዩ መቖሚኡ ዳንጋ። ነድልዮ ንጸዋዓዮ ኣለና ንበሎ። ርባሕ መጻኢና እዩ ባዕልና ንበሎ። ትምህርቲ ዕረፍቲ ምስ ኮነ፣ ሰማያት ደበና ሓዘለ፣ ክረምቲ ዝናቡ ወሰንዩ፣ መሬተይ ኩሉ ጭቃ ኮይኑ። ኣነ ጻወት እምበር፣ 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 ኣነ ጻወት እምበር። ኣነ ጻወት እምበር፣ ኣነ ጻወት እምበር፣ ኣነ ጻወት እምበር፣ ኣነ ጻወት እምበር። ኣሃ፣ ኣሃ፣ ሄይ፣ ኣሃ፣ ኣነ ጻወት እምበር። ግሩፖ ኣማኑኤል ኣብዚኣ እዩ ዘሎ። ንኺድ ሙሴ፣ ካልኣይቲ ጉጅለ ብናትናኤል እንዳተሰሓበት ናብ ቀዳመይቲ ጉጅለ ትመጽእ ኣላ። የስታ ዝበልኩ እዛ ሳልሰይቲ ኣማኑኤል ዘለዋ ሳልሰይቲ ግሩፕ እያ። እዚኤን ሰለስቲኤን ሓደገኛታት ግሩፕ እየን። ምኽንያቱ ዘለዎም ዲፈረንስ ናብ ደቂቕን 50 ገለመለ እንተዘይዓብዩ ሓደገኛታት እየን ክኾና። ናይ ምትእኽኻብ ተኽእሎታት ክህሉ ይኽእል እዩ። ብፍላይ እታ ሳልሰይቲ ጉጅለ ነዞም ካልኣይቲ ጉጅለ እንድሕር ኣርኪባቶም ማለት እዩ። ካልኣይቲ ሳልሰይቲ ጉጅለ ደላ በዓል ኣማኑኤል ገብረዝግኣብሄርን ናይ ኣስፔኮ፣ ሶሪ፣ ናይ ሰምበልን ደንደንን እየ ርእየ ኣጋጣሚ፣ ሶሪ፣ ይቕሬታ፣ ካልኦት ተደየለው። እዛ ግሩፖ እዚኣ ማለት እዩ። ኣማኑኤል እዛ ግሩፖ ዝውጥጣ እዚኣ ዘሎ ኣማኑኤል ጉጅለ። ዝውጥጣ ዘሎ ማለት እዩ። ክልቲኦም ናይ ዳይሜንሽን ዳታ ናይታ ዓባይ ከኣ ኣለዉ። ዳንኤል ተክለ ሃይማኖት እውን ኣሎ። ዘላ ዳንኤል ተክለ ሃይማኖት ኣለዉ። እዛ ግሩፖ እዚኣ ነታ በዓል ሄኖክ ዘለዋ ወይ ከዓ በዓል ናትናኤል ዘለዋ ጉጅለ። ናትናኤል ዘለዋ ጉጅለ እንድሕር ደኣ ኣርኪባቶም ሓደገኛ ሓደ ክትኸውን ነገር ትኽእል እያ። ክመጽእ ይኽእል እዩ። እወ። እንተዘይኮይኑ ግን እቲ ጸወታ ዳርጋ ይውዳእ እዩ ዘሎ። እዚኣ እውን ቁሩብ ተበራበረት ትመስል። ኣቐዲማ ግን ንባርዚሊ ገዲፋ ንኢድ ጸጋም ተጠውያ እታ ቀዳመይቲ ጉጅለ። ምስ ቀዳመይቲ ጉጅለ ዘለዋ ጋግ ኖ፣ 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 ኣብዚኣ ንቀዳመይቲ ግደፋ። እሳ ዝኸኣለት ቲም እያ። እወ። ነተን ድሒረን ዘለዋ ነተን ጉጅለታት። ድሒረን ዘለዋ ድሮ ጉጅለ። ዳንኤል እዚኣ ፋስት ፉድ ተጠውያ ተጠውያ ኣላ ራእያ። እዚኣ ወዲኣ እያ። ሕጂ እንታይ ኮይኖም ኣለዉ እዚኦም? ተዋሂዶም ኣለዉ ተስፋ ልደት። ተረዲኻኒ? እዞም ሰባት እዚኦም ተዋሂዶም ኣለዉ። ስጋብ ከምዚ ንሪኦ ዘለና ኢና፣ ጎደናታት ኣስመራ ካብ ጸኣት ንጸኣት ብዙሓት ኣፍቀርቲ ስፖርት እዩ። ማሚቑ ዝርከብ ዘሎ። ምናልባት ካብዚ ቦታ ንሪኦ ዘለና ንኢድ የማንና ኣልቤርጎ ኢታልያ ኣሎና። ኣልቤርጎ ኢታልያ እስከ እንታይ እዩ ኣልቤርጎ ኢታልያ? ክንደይ ታሪኻ ገይራ? እስከ ሓጻር መሰጋገሪት ኣላትና፣ ናብኣ ክንኣቱ ኢና። ሆቴል ኣልቤርጎ ኢታልያ። እዛ ሆቴል ብጥንታውነታ ኣብ ኣስመራ ኣብ ቅድሚት ትስራዕ ኮይና፣ ኣብ 1899 ዝተሰርሐት እያ። ኣብ ዓመታት 1999 2005 ከኣ ናይ ምሕዳስ ንጥፈታት ምሉእ ብምሉእ ተኻይዱላ እዩ። እዛ 18 ክፍልታት ዘለዋ ሆቴል ኣብዚ እዋን ካብቲ ብዘለወን ኣቀማምጣን ታሪኻዊ ብሉጽ ዝኾነ ኢደ ጥበባዊ ጽባቐኣ መስሕብ በጻሕቲ ካብ ዝኾና ሆቴላት ሓንቲ እያ። ኣብ 2005 ከኣ እዛ ሆቴል ነቲ ነዊሕ ዕቑዳት ትጽውዓሉ ዝነበረት ከረን ሆቴል ብመበቆላዊ ስማ ማለት ኣልቤርጎ ኢታልያ ቀይራ ኣብ ስራሕ ትርከብ ዘላ ሆቴል እያ። ጽቡቕ፣ ተመሊስና ኣለና ክቡራት ተኸታተልቲ። ሕጂ ቀደ ናይ በዓል ኣማኑኤል ጉጅለ እያ ተጠውያ ዘላ፣ ብዳንኤል ፋስት ፉድ ኣማኑኤል ገብረእግዚኣብሄር ዝስሕባ ዘሎ ጉጅለ። ዳንኤል ተኽለሃይማኖት እውን ምስ ኣሎ። ኣማኑኤል ኣዝዩ ዋጋ ዝኸፈለሉ ኩነታት ይጋጥሙ ዘሎ። መጀመርያ ዝሰሓቦ፣ መጀመርያ ዝሃለኾ፣ መጀመርያ ዝደኸሞ፣ ሕጂ ዋጋ ዝኸፍለሉ ዘሎ ኩነታት ይጋጢሙ። ኣይጸንሐን ኣብታ እቲ ጉጅለታት ክፍጠራ ከለዋ፣ ሕጂ ናብ ሓያል ጻዕርን ከርክቦ ድዩ ከየርክቦምን ኣብ ሓደጋ ዘእተዎ ኩነታት ኣጋጢምዎ ኣሎ። ሕጂ እንታይ ድዩ? ሓደ እቲ ሪካቨሪ ክገብር ከማን ዕድል ኣይሃቦን። ምስታ ሃዲምዎ ዝወዓለ ክኣትውን እቲ ገልጠምጠም ክሕቆን እዩ ውዒሉ እቲ ጸወታታት። ኣብቲ ዓቐብ እውን ግድነት እዩ። ኩለን እተን ጸወታታት እንድሕር ርኢናየን ነተን ዓቐብ ኩለን ባዕሉ እዩ ሒዝወን ድድይብ ነይሩ። ግድን ተቐዳዳማይ ከኣ ክደክም ከኣ ግድን እዩ። ሽሕ ግዜ ፕሮፌሽናል ይኹን ዋጋ የኽፍለካ እዩ። ነዊሕ ኪሎ ሜተራት እዩ ምሉእ መዓልቲ ክስሕብ ውዒሉ። ካልኣይ እቲ ዝዓበየ ነገር፣ እቲ ነገር ዝለወጦ ካልኦት ከም በዓል መርሃዊ ቅዱስ ዝኣመሰሉ ምጥምማቶም ወይ ከኣ ዝኾነ ነገር ኣቴንሽኖም ኣብ በዓል ኣማኑኤል ነይሩ እንተትኸውን ነይሩ፣ እዚ ኩሉ ነገር እዚ ምተቐየረ ነይሩ ኢኻ ትብል። ምኽንያቱ ኣብኦም እንድሕር ጸኒሕኻ እቲ ግሩፖታት ኣይምተመቕለን፣ ካልኣይ እቲ ናይ ሓደጋ ብሽክለታ ምብልሻውን ገለን ኣይምመጸን። ኣማኑኤል ምስ ዝወዓሎ ግድን እዩ ዋጋ ክኸፍል። ተረዲኻኒ? ስቲል ከማን ባዕሉ ይስሕብ ኣሎ። ኩለን ባዕሉ ይሕዘን ኣሎ። ሒዝዎ ዘሎ ነገራት ግድን ኣብ ክሮኖሜትሮ ስዒሩ መጺኡ ኣብዚ ኸኣ ኩሉ ንሓደ ሰብ ክትቦ ይትኽእል ኢኻ። ኣንተ ወይ ምናልባሽ እንዳተባራረዩ ይኸዱ ነይሮም። ግን ምስቶም ምስኡ ዝነበሩ፣ ካብቶም ምስኡ ዝነበሩ ኣብ ቀዳመይቲ መን ኣሎ ተልካዮ ሓደ ሜሮን ተሾመን ዳዊት የማነን ጥራይ እዮም ዘለዉ። ካብታ መጀመርያ ዝሃደመት። ካብቲ መጀመርያ ዝኸይድ። ስለዚ ኣብኡ ዝኸፈሎ ዋጋ ምናልባት ጽልኡ ከርእዮ ኣብዚ ግድን እዩ። ሕጂ እንታይ እዩ ቁሩብ ደሃስየካ መስለካ? ኣማኑኤል ኣሎ፣ ምስ ኣማኑኤል ዘለዉ ሰባት መን እዮም ኢኻ ትብል። ኣታክ ክግበር ከሎ ድሕግዘካ ሰብ ክህልወካ ኣሎ። ቁሩብ ደተንፍሰካ። ምናልባሽ ዓቕሚ ዘይብሉ ንዓኻ እንድሕር ሒዙካ ወጺኡ ግን ተመሊስካ እቲ ጾር ናባኻ ክኸውን እሞ ዝገደደ ብሓደጋ ትኣቱ ማለት እዩ። ልክዕ። ስለዚ ምናልባት በቲ እታ ጉጅለ ዝነበራ እውን እንተ ደኣ ርኢና ኣብቲ ክትብሎ ዝጸናሕካ ነታ ተፈጢራ ዝነበረት መጀመርያ ጉጅለ ኣማኑኤል ገብረእግዚኣብሄር ዝስሕቦ ዝነበረ ቦታታት እንተ ደኣ ንኩለን ርኢናየን ተንተረርቲ እየን ነይረን። ምኽንያቱ ብላዕሊ ናብ ዓቐብ ሚኒስትሪ ዜና የደይብ፣ እንደገና ኣብ ከባቢ ቤተ ክርስቲያን ቅዱስ ሚካኤል ከቢድ ንፋስ ድሕሪት ይጸፍዓካ እዩ፣ ንሱ ባዕሉ የውርዶም ነይሩ። እንደገና ኣብ ክልተ ሰለስተ እዋናት ከዓኒ ድሕሪ ዳ ገብረ ትንሳኤ ዘሎ ቦታታት ኣብቲ ቃልዕ ንፋስ ከዓኒ ባዕሉ ክውጥጦም ንርኢ ነይርና ማለት እየ። ምናልባት ሜሮን ተሾመ ኣይሰሓበን ወይ ከዓ ኣይሓገዘን ማለት ይስሕብ ነይሩ፣ ይሕግዝ ነይሩ እዩ። ብተዛማዲ እቲ ቦታ ናይ ሜሮን ተሾመ እንተ ደኣ ርኢናዮ ግን ካብ ከባቢ ኪትካት ንከረን ሆቴል ዘሎ ከባቢ እዩ። እዚ ከዓ ንፋስ ብክልቲኡ ቦታ ደሓን ዝኾነ ንፋስ መኸወሊ ዘለካ እሞ ሄድዊንድ ይኮነን ዝመጻካ፣ ንፋስ የሎን ማለት ኣይኮነን፣ ሳይድ ዊንድ እዩ ዝመጻካ። ስለዚ ዝያዳ ፍኹስ ዝበለ ይኸውን። ብኸምኡ ከዓ ሜሮን ከዓ ክሳብ ሕጂ ክስዕብ ንሪኦ ኣለና። ኣብዚ ልክዕ ዓቕሙን ጸዓቱን ብዝግባእ ዝጥቀመሉ ዘሎ ኣብዛ ሰዓት እዚኣ እሱ ሜሮን። ዳዊት ከምዚ ዝድለ ክወጽእ ንቕድሚት ኣይረኣናያን ዘለና። ስለዚ ኣብዛ እዋን እዚኣ እቲ ሓደገኛ ክኸውን ዝኽእል ተቐዳዳማይ ንሱ ኮይኑ ይረኣየኒ። ካብቶም ቆሪጾም ክኸዱ ክፍትን ይኽእል። ክፍትን ይኽእል ኢልና ክንግምቶ ንኽእል ንምባል እዩ። ብከም ዘላቶ እንተ ደኣ ቀጺላ፣ ምናልባት እዛ ጉጅለ እዚአ እንተ ደኣ ተሓዊሰና ካልእ ሲናርዮ ክመጽእ ይኽእል ይኸውን። ምስ ካልኣይቲ ግሩፖ ናይ 43 ሰከንድ ፍልልይ እዩ ዘለወን። ስለዚ ዳርጋ ተመሳሳሊ እዩ። ተመሳሳሊ እዩ። እዛ ግሩፖ እዚኣ ከተርክብ እንድሕር ኮይና ብናታ ዓቕማ ደይኮነ ዝያዳ ዕድላ ብቐዳመይቲ ግሩፖ እዩ ድውሰን። እሳ እንተ ደኣ ዝሒላ። እሳ እንተ ዝሒላ እሳ ክትኣቱ ትኽእል እያ። ምኽንያቱ እቶም ዳሕረወይቲ ግሩፖም ሪትሞም ከባላሽዉ የብሎምን፣ ኣይክእሉን እዮም፣ ኣይክገብርዎን ከኣ እዮም። ሓደ ዓይነት ኣካይዳ እዮም ክኸዱ። እቶም ቅድሚት ዘለዉ ግን ብፍላይ መጥቃዕቲ እንድሕር ተገይሩ እቲ ዝጸንሐ ሪትም ክጎድል እዩ። ስለዚ መጥቃዕቲ ከኣ ግድን ክግበር እዩ። ኣነ እንተ ዘይተጋግየ መን ብዘየገድስ፣ ከምዚኣ ኢልካ ምኻድ ዘየዋጽኦም ሰባት ኣለዉ። ልክዕ። ግድን። ልዕሊ እዚኣ ትዓቢ ዕድል ከኣ የላን። የላን። ካብዚኣ ኣብዛ እዋን እዚኣ። ዓመት ሙሉእ ኢኻ ትጽበያ። እዋ። ኣብዛ እዋን እዚኣ ከኣ። ኣነስ ቦላታ ገይረ ክኽእል እየ፣ ክስዕር እየ ድብል እንድሕር ኮይኑ፣ ምርጭኡ ክገብር እዩ። ልዕሊ ዓቕሙ ደኺሙ ዘሎ ሰብ እንድሕር ኮይኑ ከኣ ተጸጊዑ ጥራይ ክኸይድ። ካልእ ዋላ ሓንቲ ኣማራጺ ይብሉን። ስለዚ ኣቹ ብምንታይ ይሪኦ ነዚ ኩነታት? ግን ኣቹ ዋላ ኣብ ስፕሪንት እውን ቀሊል ሰብ ኣይኮነን። ቀሊል ኣይኮነን፣ ገብር እዩ ስፕሪንት። ተስፎም እውን ገብር እዩ። ሜሮን ገዛ እውን ገብር እዩ። ምናልባሽ ከምዛ ድበልካያ ኣነ እውን ከምኡ ጥርጣረ ግን ማዕረ ክንደይ ኣድማዒ ክኸውን ይኽእል ናይ ዳዊት እምበር ዳዊት ኣብ ዓቐብ፣ ኣብ 2021 ኣብ ምስ መርሃዊ ቅዱስ ሃዲሙ ዝነበረ እዋናት ሽዑ ብተዓቐበ ዝገበራ ርኢናያ ኢና። ልክዕ። ግን ሽዑን ሕጅን ነንበይኑ እዩ። ሽዑ ምሉእ መዓልቲ፣ ኣብ ወዲቖም ሓደጋ ናይ መን ሓደጋ እዩ? I don't think so ተቐዳደምቲ ዝወደቐሉ መስለኒ። ካብዛ ዳሕረወይቲ ግሩፕ ከይትኸውን። ናይ ደንደን ተቐዳዳማይ ይመስለኒ ተዘይተጋጊ። ምናልባት ኩላትኩም ኣፍቀርቲ ስፖርት ትከታተሉና ከም ዘለኹም ርግጸኛታት ኢና። ስለዚ ጸወታ ናብ ኣጋ ምውድኡ ይመጽእ ስለ ዘሎ፣ ተቐዳደምቲ ከኣ ድኻም ስለ ዘለዎም፣ ስለዚ ነዚ ብግምት ኣእቲኹም ኩላትኩም ኣብ ጎደናታት ዘለኹም ኣፍቀርቲ ስፖርት ትከታተሉና ዘለኹም በቦታኹም መማርሻ ሬድዮኹም ሒዝኩም ነቲ ውድድር ተተኸታተልኩሞ ንድሕነት ተቐዳደምትና ኣዝዩ ብሉጽ እዩ እሞ ሓደራ፣ ሕጂ እውን ሓደራ ንብል ኣለና። ኩላትኩም ተቐዳደምቲ፣ ኩላትኩም ኣፍቀርቲ ስፖርት፣ ጸወታ ይውዳእ ኣሎ፣ ተቐዳደምቲ ደኺሞም ኣለዉ። ስለዚ ንድሕነት እዞም ተቐዳደምትና ክንብል ኩላህና ኣብ ቦታና ኮይንና ሓላፍነታውያን ኮይንና ነቲ ውድድር እንተተኸታተልናዮ ኣዝዩ ተመራጽን ጽቡቕን እዩ እሞ ነስተውዕል ኩላህና ሓደራ። ክንደይ ዙር ተሪፋ ኣላ ቶፖ? ሕጂ ከርእየና እዩ፣ እንተዘይተጋግየ ቀዳመይቲ ጉጅለ እንተ ደኣ ኮይና። እዚኣ ናይ ላስት እያ፣ ምኽንያቱ ናይ ላስት ግሩፕ እያ እዚኣ። እዛ ንባሕቲ መስከረም ክትኣቱ ዝጸንሐት፣ ምኽንያቱ እታ ማኪና ስለዚ ድሕሪኦም ዘላ እዚኣ ናይ ላስት እያ። ነዚኦም ኣርእይዎም ድዩ ኣየርኣዮምን? I don't think so። ግን እቲ ዘሎ ተሪፍዎም ዘሎ ክንርኢ ምደለና ነይርና፣ ምኽንያቱ ናይ ምርካብ ተኽእሎታት ኣለዎም ድዩ ሰለስተ የብሎምን? ዙርያ እዩ ተሪፍዎም ዘሎ፣ ነዊሕ ርእየና ኣሎ። ነዊሕ እዩ ዘሎ። ኣብ ውሳነ፣ ምኽንያቱ ከምዚ ክገብሩ እዮም፣ ናብ ከምዚ ክበጽሕ ክትብል ኣይትኽእልን ኢኻ ሕጂ። ምኽንያቱ እዚኣ ትህረም ኣላ፣ እዛ ዳሕረወይቲ ጉጅለ። እታ ቀዳመይቲ እውን ብዓቕማ ትኸይድ ኣላ፣ ኣብ 43 ፍልልይ ግዜ እዩ ጸኒሑ። ሕጂ ናብ ክንደይ ወሪዱ ኣሎ ወይ ናብ ክንደይ ደይቡ ኣሎ ክንሪኦ ኢና። 30 ኪሎ ሜተር እውን ቀሊል ኣይኮነን ምስቲ ዝወዓልዎ ውዕሎ። ኢቭን እውን እንሀለ እዚኣ ግሩፕ እውን ቆሪጻ ኣላ፣ ኣብ ሰለስተ ተቐዳደምቲ ወዲቓ ኣላ እንተዘይተጋጌ። ልክዕ ሄኖክ ሙሉ ብርሃን፣ ናትናኤል ብርሃነን ካብቲ ጉጅለ እቲኣ ሃዲሞም ኣለዉ ምስ ሳልሳይ ርእሶም። ሓንቶ ወይ እንታይ ኢልና ነርና? ሓንቶ ወይ እንታይ ኢለካ ነይረ? ኩሉ ግዜ ሄኖክ ሙሉ ብርሃን ኣብ ከምዚ ጸወታ ከምኡ ክብል ውዒሉ እዩ ዝኾነ ነገር ዝገብር። ኣብ ዝበዝሐ ጸወታታት ምሳይ ኣብዚ ሒዘሉ ዝገሽኩ ድዩ ዋላ እውን ዝሪኦ ውድድራት፣ ብፍላይ ኣብዚ ሩዋንዳ ዝነበረሉ እዋናት ኣብ ሻምፒዮን ኣፍሪቃ ዝገበሮ፣ ሓደ በይኑ እዩ ንኩሎም ስዒርዎም፣ ዝክሮ እንተኮይንና። ስለዚ ከምኡ ዓይነት ብቕዓት ዘለዎ ሕጂ ከዓ ሓንቶ ወይ እንታይ ንብል ነርና? ኣብ ከምዚ ሓርፋፍ ጸወታ ኩሉ ግዜ ሄኖክ ናይ ኣግረሲቭ ራይደር ባህሪ ስለ ዘለዎ ናይ ምዕዋት ተኽእሎታቱ ብዙሕ እዩ ንብል ነርና ኣብ ኣይናባኸን ከለና። ስለዚ ሕጂ ምናልባሽ ተሪኦምና፣ የስ፣ እንሀለካ ከምታ ዝበልኩኻ ትመጽእ ኣላ ማለት እዩ። ኣብዛ ግሩፖ እዚኣ 14 ኮይኑ ኣሎ ሕጂ። ካብ 40 ቀሊል እዩ። ናብ 14። ከባቢ 29 ማለት እዩ። ቀሊል ኣይኮነን እዚ። ሕጂ ነታ ዳሕረወይቲ ግሩፖ መን ይስሓባ? ስሕብዋ ዝኽእሉ ሰባት ኣለዉ ድዮም የለውን? ድሮ እውን እንሀለት ተሪፋ። የስ፣ እዚኣ ኸኣ እንሀለትካ ከባቢ ናብ 30 ሓሊፋ ኣላ። ትኸይድ ኣላ ገና እውን እቲ ግዜ ኣብታ ዳሕዝናላ በቃ ልክዕ 34። ዳሕረወይቲ ጉጅለ እውን ድሮ እግሪ መጽያ ኣላ። ስለታ እዚኣ እውን በማኑኤል ትቕለስ ግሩፕ እውን ሕጂ ትመጽእ ኣላ፣ ግን እዚኣ ቁሩብ ድሒራ ኣላ፣ ገና ነቲ ዓቐበት እውን ኣይሓዘቶን ደላ። ምኽንያቱ ነቲ ዓቐበት ክትሕዞ እያ። ናይ እዚኣ ናይ በዓል መርሃዊ ቅዱስ እያ። በዓል ዳንኤል፣ በዓል መርሃዊ፣ በዓል ኣማኑኤል ደይቦም እዮም። እዚኣ እዚኣ እውን ዝያዳ ስሒባ ኣላ፣ ጽቡቕ መጺኣ። ትመስል። ምኽንያቱ ዓንተወይ ኣኽሊሉ ኣረፈ ከምኣ ነይሩ፣ ሕጂ እውን ከምኣ ኣሎ። ሕጂ እውን እሱ እዩ ዝስሕባ ዘሎ ኣብዛ ዓቐብ እዚኣ። ሕጂ እውን፣ ሕጂ እኳ ምስሓብ ደይኮነ ኣታክ ክገብር ኣሎ መስለኒ። መርሃዊ እውን መጺእዎ ኣሎ። መርሃዊ ኣይመጾን፣ ናይ ቴለ እዩ እዚ። ሳልሳይ ዘሎ እንተዘይተጋግየ መርሃዊ። እስኪ ምናልባሽ ደቂቕን 15 ኣለዎ ክሳብ ሕጂ። ምናልባት ብኸምዚ ዘለዎ እንተ ደኣ ቀጺሎም ነቲኣ እውን ናይ ምርካብ ተኽእሎ ክህልዎም ይኽእል። 30 ኪሎ ሜተር እዩ፣ እንታይ ክመጽእ ክእል ካብቲ ዝነበሮ ዓንተወይ 2 ደቂቕን ከባቢ 2 ደቂቕን ፈረቓን እንዲ ነይሩ። ልክዕ። ሕጂ እዛ ግሩፖ እዚኣ ኸኣ ከባቢ ናብ ደቂቕን ዳርጋ ከምኡ እዩ፣ ናብ ደቂቕን 45 መርሃዊ ሕጂ ኣታክ ገይሩ። መጾም ኣሎ መርሃዊ። ደቂቕን 47 ኮይኑ ኣሎ። ምኽንያቱ ዝያዳ ከሲቦም ኣለዉ እዚኣቶም። ካብ 2 ደቂቕን 5 ናብ ደቂቕን ካብ 2ን 28። ስለዚ ብዙሕ እዮም ከሲቦም ዘለዉ። የስ፣ ናይ ብዙሕ። እሞ ኸኣ ኣብዚ ሰዓት እዚ ከምኡ ዓቢ ነገር እዩ። ስለዚ ካልኣይቲ ጉጅለ ዳርጋ ነታ ቀዳመይቲ ጉጅለ ዝተሓወሰታ እያ ዝመስል። ዳርጋ ብሓንሳብ ተጠውዮም ኣለዉ ብከባቢ 18 ሰከንድ ገለመለ ነይሩ። ምናልባሽ ኣብቲ ቁልቁለት ዝኾነ ነገር ተደይተገይሩ፣ ከምቲ ዝበልኩኻ እዩ። ሄኖክ ናብዚኣ ምእታዉ ነዞም ቀዳመይቲ ግሩፖም ኣዝዩ ሓደገኛ እዩ። እዚኣ ካብ በዓል ሄኖክ ዝተረፈት ግሩፕ እያ። ስለዚ ቀዳመይትን ካልኣይትን ዳርጋ ብሓንሳብ እዮም ዘለዋ ክንብል ንኽእል ኢና ሙሴ። ምናልባት ካብቲ ዝነበረ ናይ 18 ካልኣይትን ኣዝዩ ውሑድ ረእዮም ኣርኪቦሞም እዮም እዚኦም። በቃ ኣብ ሓንቲ መኪና እዮም ዳርጋ ተሓፂሮም ዘለዉ፣ ኣርኪብዎም እዩ። በቃ ረአ ማኪና ከዊላህና ፀኒሓ እምበር ኣርኪቦሞም። ስለዚ ተሓዊሳ ኣላ እዛ ጉጅለ እዚኣ። እዚኣ ግሩፕ ኮይና ሕጂ ንኸይትዝሕል ኣለካ ስክፍታ። ክትዝሕል ከዓ ግድነት እያ። ግን ኣብዛ ውሽጢ እዛ ውድድር እዚኣ በዓል ሄኖክ ክሕወሱኻ ከለዉ ኣዝዩ ሓደገኛ እዩ። ልክዕ። ኣየደቅሱኻን እዮም። ምኽንያቱ ካብ ባህርን እቲ ፍሉይ ክእለት ናቱን ከምኡ እዩ። ደኺምካ ውዒልካ ናይ ምዕውዋት ተኽእሎታት ዝውንን እዩ ሄኖክ። መብዛሕትኡ ግዜ ከምኡ እዩ። ስለዚ ምዝሓል ናይቲኣ ንበዓል ኣማኑኤል ደላ ጉጅለ እውን ረብሓ ክኸውን ይኽእል እዩ። ነጊረካ እየ ኣነ እኮ። ቀዳመይቲ ግሩፖ እንተዝሒላ ጥራይ ካልኣይቲ ግሩፖ ተርክባ ኢለ። ናይ ምርካብ ተኽእሎ ዘለዋ። እዚኣ ኣብ ድሕሪት ደላ ጉጅለ እያ ካብ በዓል ሄኖክ ዝተረፈት። እዚ ሄኖክ ክስቶ ኣታክ ገይሩ። ዳዊት እዩ። ዳዊት ኣብ ጎልጎል እዩ፣ ግን ምናልባሽ ኮንትሮ ኣታክ ክህሉ ክኽእል ኣለዎ ሕጂ። ምኽንያቱ ንዝኾነ ነገር ለውጢ ክመጽእ እንድሕር ኮይኑ እቲ ኣብዚ ሰዓት እዚ እቲ ኮንትሮ ኣታክ ወሳኒ እዩ። ንዳዊት እውን መጥቃዕቲ ክገብር እንተ ደኣ ኮይኑ ሕጂ መጥቃዕቲ ምግባር ይሕሾ። እዚ ዕድል እዚ ምናልባት እቲ ተሪፍዎ ዘሎ ርሕቀት ከይነውሖ ዶ ምባል እንተዘይኮይኑ፣ ምናልባት እንተ ደኣ ዝሒላ ጸኒሓ ምትእኽኻብ ተፈጢሩ፣ ሽዑ ሃዲምካ ናይ ምዕዋት ዘሎ ተኽእሎኻ እንዳጸበበ እዩ ክመጽእ ምስ ከቢድ እዩ ከዓ ሽዑ ንሓንቲ እያ። ወይ ከድካ ክትዕወት ኣለካ ወይ ብኣ ጌርካ ጠፊእኻ ኣለኻ ማለት እዩ። ብዝኾነ ግን እታ ቀዳመይቲ ጉጅለ እውን ደሓን ትመጽእ ኣላ። እዛ ኣኽሊሉ ሒዝዋ ዘሎ ግሩፕ እውን ደሓን ትመጽእ ኣላ መስለኒ። 30 ኢልና ነርና፣ ሕጂ ናብ ክንደይ ንኸይድ ኣለና? ናብ 25፣ 24 ኪሎ ሜተር ተርፈና ኣሎ ማለት እዩ። ስለዚ ኣብ ውሽጢ 25፣ 24 ኪሎ ሜተር ካብ ደቂቕን ገለን እሞ ከዓ ጎልጎል ከም ምዃኑ መጠን እቲ ስፖርታዊ ኩሉ እውን እቶም ተቐዳደምቲ ኩሎም ሕጂ ናብ ድኻም ገጽካ እንዲኻ ትኣቱ። ኣብቲ ቅድሚት ምናልባሽ ናይ ምጉርራሕ ባህርያት እንድሕር ተራእዩ፣ እዚኦም እውን ተራ ክህልዎም ይኽእል እዩ፣ ዕድላት ክህልዎም ይኽእል እዩ። ምናልባሽ ኣብ ደቂቕን ገለን ወዲቓ ነይራ፣ ክምለሱ ከለዉ እንድሕር ኣብ ደቂቕ ኣምፂኦማ፣ ተኽእሎታት ክህሉ እዩ ውሽጢ 20 ኪሎ ሜተር። 20 ኪሎ ሜተር ማለት፣ የስ፣ 20 ኪሎ ሜተር ቀሊል ኣይኮነን። ሽከት ሓሊፍካ ማለት እዩ። ልክዕ። በዓል ኣማኑኤል ሕጂ እዮም ጥውይ ዘለዉ። ናይ በዓል ኣማኑኤል እውን ኣዝያ ድሒራ ዘላ ጉጅለ እያ። ደልዩ። ክቡራት ተኸታተልትና፣ ውድድር ሻምፒዮን ኤርትራ ቀጻሊ እዩ ዘሎ። ሕጂ ከባቢ ናይ ክልተ ዙርያ ተሪፎ ዘሎ። እቲ ጸወታ ድማ በዚ ንሪኦ ዘለና እዩ ተቐሊሱ ዝካየድ ዘሎ። ዝያዳ ኣብቲ ቅድሚት ዝመርሑ ዘለዉ ወይ ኣብቲ ጸወታ ዝያዳ ኣበርክቶ ዘለዎም ፕሮፌሽናል ተቐዳደምቲ ኮይኖም፣ ኣብቲ ናይ መጀመርታ ቅድሚ ሰለስተ ዙርያ ዝተኣከበት ወይ ክትቅልሳ ዝጸንሐት ናይ ቀዳመይቲ ጉጅለ ሓሙሽተ ዝኣባላታ፣ መብዛሕትኦም ፕሮፌሽናል ተቐዳደምቲ ዝነበርዋ ማለት ዳዊት የማነ፣ ናትናኤል ተስፋጽዮን፣ ሜሮን ተሸመ፣ ተስፎም ዑቕባማርያም ምስ ናይ ውሽጢ ሃገር ተቐዳዳማይ ጋንታ ኣስፔኮ ሜሮን ገዛኢ ክትኸይድ ዝጸንሐት ኣብዚ ከባቢ ሽዳ ዘለናዮ ቦታ ብካልኣይቲ ጉጅለ፣ ማለት ሰለስተ ተቐዳደምቲ ዝኣባላታ ካልኣይቲ ጉጅለ፣ ቻምፒዮን ኣፍሪቃ ሄኖክ ሙሉብርሃንን ተቐዳዳማይ ናትናኤል ብርሃንን ተቐዳዳማይ ጋንታ ደንደን ነበር፣ ሕጂ ኣብ ናይ UCI ማእከል መሰልጠኒ ዝቀዳደም ዘሎ ዓወት ኣማን፣ ነዚኣ ቀዳመይቲ ጉጅለ ትኸይድ ዝነበረት ጉጅለ ተጸንቢራታ እያ። እዚ ግን ኣየዕረፈን። ተቐዳዳማይ ዳዊት የማነ፣ ተቐዳዳማይ ክለብ ባይክ ኤድ ድማ ቅጽበታዊ ዝኾነ መጥቃዕቲ ወሲዱ ንቕድሚት ከይዱ ጸኒሑ። ግን ሄኖክ ሙሉብርሃንን ካልኦት ተቐዳደምቲ ክሰድዎ እውን ኣይደለዩን። እዚ ጸወታ በዚ ንሪኦ ዘለና መንገዲ ተኸይዱ ካብ መጀመርቱ ክሳብ መጠረሽቱ ሓያል ዝኾነ ጸወታ ወይ ሙሉእ ቴምፖ ዕረፍቲ ዘይህብ፣ ትንፋስ ዘይህብ ቴምፖ ዘማልአ ጸወታ ክንብል ንኽእል ኢና። ምኽንያቱ ካብ መጀመርታ ከምቲ ዓንተቦ ክንገልጾ ጸናሕና ካብ ቀዳመይቲ ዙርያ እዩ እዚ ጸወታ ናብ ረስኒ ኣትዩ ናብ ውድድርን ከምዚ ዓይነት ጸወታ ብዙሕ እውን ኣብ ናይ ውሽጢ ሃገር ብዙሕ ኣይተረኣየን። ግን እዚ ናይ ሎም ዓመት ፍሉይ ተርእዮ ኮይና ክንገልጾ ንኽእል። ምኽንያቱ ናብ መጠረሻ እንዳኸደት ውድድር እንዳረሰነ እንዳመቀረ ተወዳዳርነት ናይ ተቐዳደምቲ ድማ እንዳለዓለ እዩ ክመጽእ ናይ ግድን ከም ባህርያዊ ናይ ቅድድም ብሽክለታ። ስለዚ ከምዚ ክንሪኦ ጸናሕና ካልኣይቲ ጉጅለ ክንጠቕሳ ተኾይና ድማ ዝያዳ ብመትከል ኢዮብን ናይ ክለብ ትሪንጋኖ ተቐዳዳማይ፣ ፕሮፌሽናል ተቐዳዳማይ ምስ ክልተ ናይ ሰምበል ተቐዳደምቲ ናይ ጴጥሮስ መንግስት ተቐዳዳማይ ጋንታ ኤሪቴላ ትምራሕ ዘላ እዚኣ። እዚ እውን ብዙሕ ጋግ ዘለዎ ኣይኮነን። ከባቢ ናይ 25 ካብቲኣ ሕጂ ክንጠቕሳ ጸናሕና ኣብ ቅድሚት ዘላ ጉጅለ እያ ትኸይድ ዘላ። እዚኣ እውን ከተስግእ ትኽእል ነታ ቀዳመይቲ ጉጅለ ከተርክባ ትኽእል ትበሃል ጉጅለ ስለ ዝኾነት እያ። እቲ ካልእ ግን ብርሑቕ ወይ ተፈንቲታ ዘላ ጉጅለ ናይ በዓል መርሃዊ ቅዱስን ኣማኑኤል ገብረእግዚኣብሔር ዘላ ጉጅለ። ስለዚ ብዙሕ እውን ጸወታ ቀዲምና ክንውድኦ ስለ ዘይደለና ብዙሕ ነታ ቀዳመይቲ ጉጅለ ከተርክብ ተስፋ ዘለዋ ኣይትመስልን እያ። እዚኣ ካልኣይቲ ጉጅለ ከምዛ ክንብላ ጽናሕና ቻምፒዮን ናይ ዝሓለፈ ዓመት መርሃዊ ቅዱስ ዘለዋ ነታ ቀዳመይቲ ተወሪራ ትኸይድ ዘላ ጉጅለ ንኸተርክባ እውን ዘሎ ተኽእሎ ከባቢ ጸቢብ ክንብሎ ንኽእል። ስለዚ እቲ ውድድር ኮይኑ ተሪፉ ኣብ መንጎ እቲኦም ቀዳሞት ዘለዉ ቀዳመይቲ ጉጅለ ክንብላ ጽናሕና ዳዊት የማነ፣ ናትናኤል ተስፋጽዮን፣ ተስፎም ዑቕባማርያምን ሜሮን ገዛኢ ናይ ጋንታ ኣስፔኮ ምስ ድሒሮም ተሓወስዋ ድማ ቻምፒዮን ኣፍሪቃ ሄኖክ ሙሉብርሃንን ናትናኤል ብርሃንን ዓወት ኣማንን እዮም ዘለዉ። ቀዲምና እቲ ውድድር ክንውድኦ እንደልና ግን ዝያዳ እቲ ናይ ቀዳማይ ደረጃ ወይ እቲ ቻምፒዮን ናይ ኤርትራ ውድድር ኣብ መንጎ እዚኣ ዝኣባላታ ጉጅለ እያ ክትኸውን ዘሎ ተኽእሎ እሱ እዩ። ዋላ ኣብዚ ተንተንቲ ዝብልዎ ዘለዉ ካብዚኣቶም ክትወፅእ ኣይትኽእልን። እዚ ዝመፅእ ክልተ ዙርያታት ግን ነዚ ውድድር ዝውስኖ ኮይኑ ይስምዓኒ። ኣማና እንካ ጅምር ኢና ሙሴ። ሕራይ ሙሴ ተመሊስና ኣለና። የቐንየልና ዓብደላ። ምናልባት እንዳተቓረበ እዩ። ሕጂ ክንሪኦ ጸኒሕና ካብ 4 መስከረም ሓሊፎም 20 ዙርያ እዩ ተሪፍዎ፣ 20 ኪሎ ሜተር እዩ ተሪፍዎም ዘሎ። ድሮ እውን ነተን 2 ኪሎ ሜተር ወዲኦሞን ክኾኑ ይኽእሉ እዮም። ቀዳመይቲ ጉጅለ ተኣኻኺቦም ኣለዉ። ኣብ ቀዳመይቲ ጉጅለ ክፍጠር ዘሎ ተኽእሎታት ሕጂ ምናልባት ሕጂ እቲ ሰዓት ኮይኑ ይረኣየኒ። መወዳእታ ክገብርዎ ዝኽእሉ ፈተነታት ሕጂ ልክዕ እቶም ክፍትኑ ዝኽእሉ ሰባት ሕጂ እዮም ክፍትኑ ዘለዎም። እስከ ዝያዳ ተረባሕቲ መን እዮም ኣብዛ ጉጅለ እዚኣ ኮይኑ ይስምዓካ? ሓደ እቲ ዝዓበየ ዕድል ዘለዎም እቶም ቅድሚት ዘለዉ እዮም። እቶም ቅድሚት ዘለዉ። ኣብዚ ግን ካብ ዝረኣናዮ እቲ ዝያዳ ደስ ዝብለካ ዝረኣኻ ናይ ኣኽሊሉ ኣረፈ ዝገበሮ መጥቃዕቲ ናይ ብሓቂ ትጽበዮ ማለት እዩ። እታ ሰዓት እያ። ንዕኡ ሒዝዎ ዘሎ መን እዩ? ናይ ቴለ ተቐዳዳማይ እውን ክምስገን ግቡእ። ምኽንያቱ የቕናዕኻ ኣየቕናዕኻ ብዘየገድስ፣ እታ ጋብ ግን ረእያ። እዛ ካልኣይቲ ግሩፖ መጺኣቶም እያ። ተረዲእኻኒ? ነዛ ቀዳመይቲ ግሩፖ ደላ ምናልባሽ ግፍሕ ድበለ ይመስል ይኸውን። ኣብዚ ሕጂ ክሳብ ኣብቲ ናይ መጨረሻ ንበጽሓሉ እዋናት ግዜ ክንሕዘሎም፣ እቲ ናይ ምጉርራሕን እቲ ናይ ምቑጣብን እዋናት ኣብዚ ነዚ ኣኳዝዮን እዚ ተጠቂሙ ሰብ ከኣ ዘጥቅዓካ ከኣ ኣሎ። ልዕሊ ዝኾነ ነገር እዛ ግሩፖ እዚኣ ትሪኣ ዘለኻ በዓል መትከል ዘለዋ ማለት እዩ። መትከል ካብ እግሮም እዮም ከይዶም በዓል ኣኽለ እዚ ናትናኤልን ሄኖክ። ናትናኤል። ንናትናኤል ንሄኖክ፣ ንሄኖክ ናትናኤል ደሓን፣ ንሄኖክ ናብ ቀዳመይቲ ግሩፖ ምእታው ማለት ባዕልኻ ኣብ ሓደጋ ምእታው እያ። ኣብ ሓደጋ 28 ሰከንድ ኣለዋ እዚኣ ማለት እዩ። ግን ብመትከል ጥራሕ እያ ትውጠጥ ዘላ። ብመትከል እያ ትውጠጥ ዘላ። ግን እዛ ግሩፖ እዚኣ እንድሕር ኣትያቶም ስፕሪንተራት ኣለዉ ናይ ዞባ ማእኸል። ከም በዓል ሴላ ኣለዉ፣ ሶሪ፣ ይቕሬታ፣ ሲምባ። ሲምባ ኣሎ። ናይ ብሓቂ ስፕሪንተር እዩ፣ ንፉዕ እዩ። ንመን ሒዝካ ትኸይድ ኣለኻ ዘይኮነ፣ ነታ ግሩፖ ምእታው ጥራይ ኢኻ። ስለዚ ምናልባሽ ኣነ ብናተይ ገምጋም ኣብዛ ሕጂ ንገብራ ዘለና ዝኾነ ነገር እንድሕር ደኣ መጥቃዕቲ ተዘይተገይሩ ክሳብ ሹማ ሃበኒ፣ ክሳዕ ንምለስ ንሲረማ ሮባ ደይቦም ላስት ብስፕሪንት ክትውዳእ እዛ ውድድር። ከም ምኽንያቱ ዘላታ እታ ጉጅለ? እወ፣ ተመሊሳ ናብዚ ናብ ምቅጫል ገጻ እንድሕር ደኣ ከምኡ ዓይነት መጽያ፣ ምናልባሽ ካብታ ቀዳመይቲ ካብዛ ጉጅለ ዝኾነ መጥቃዕትታት እንድሕር ደኣ ዘይግበር ኣሎ፣ ክገብሩ ዝኽእሉ ሰባት መጽዮም ዘለዉ ኸኣ ካብዞም ሕጂ ካብ ዳሕረይት ዝመጹ ሰባት ጥራይ እዮም። እዚ ሽሙ ሃበኒ፣ ሄኖክ ሙሉብርሃን፣ ናትናኤል ብርሃነ። እዚኣቶም ሰባት እዚኣቶም እዮም። መርሃዊ ቅዱስ ደቂቕን 36 ድሒሩ ኣሎ። እዞም ሰባት እዚኣቶም እዮም ከምኣ ክገብሩ። ስለዚ ምኽንያቱ ኣኽሊሉ ኣቐዲሙ ስለ ዝሓለፈ ኣኽሊሉ እውን ሓሊፉ ኣሎ ቅድሚ መርሃዊ። ማለት እዩ። ስለዚ ግን ካሜራ ስለ ዘይረኣየትና ትሕቲ ደቂቕን 36 ኣሎ ማለት እዩ። እዚ ሰብ እዚ እውን ተሪፈን ኣብ ዘለዋ ልዕሊ 15 ኪሎ ሜተራት የስ። መን ድሕሪ ይፈልጥ እውን ነዚኦም ተኣትዎም፣ እዚኦም ነቲኦም እንድሕር ኣትዮሞም እታ ግሩፖ ክትዝሕል ትኽእል እያ። ክትዝሕል እያ። ግድን ማስት ኸኣ ክትዝሕል እያ። ማስት እያ ክትዝሕል። እዋ። ግድነት ክትዝሕል እያ እታ ግሩፕ። እዚኣታ ናይ መወዳእታ ጉጅለ ናይ በዓል ኣማኑኤል ገብረእግዚኣብሄር፣ ዳንኤል ተኽለሃይማኖት ዘለዋ እያ። በቃ፣ ዳሲ። እዚኣ ዳርጋ ናብ ምውዳእ ገጻ ወዲኣ ክንብላ ንኽእል ኢና። 2 ደቂቕን 15 ኣለዋ እዚኣ። ግን ትኸዶ ብዘላ ኣካይዳ ርኢኻ፣ ኣካይዳ፣ እወ። ኣብቲ ብዝፍጠር ዋን ነገራት ላፕ ስለ ዝኾነ፣ ኣብ ግምት ኣእቲኻ ነቲ ቀዳመይቲ ከተርክባ ገለ ኢልካ ክትሓስብ ኣይሕሰብን፣ የብልካን። ለካ። እወ። ኣይተርክብን እያ። ኣብኣ ዘለዉ ተቐዳደምቲ እውን ሃሊኾም እዮም። እቶም ዝወዓሉ እዮም። ኣኽሊሉ እዩ ንሀለ፣ ኣኽሊሉ ሒዝዎ ዘሎ ፍጥነት ቀሊል ኣይኮነን ሙሴ። የስ። ረእዮ ኣንጺፉሎም ዘሎ ጋብ ነዚ። ካብኣቶም እዩ ሞሊቑ። ካብኣቶም ሞሊቑ እዚኣ እውን ኣብ ኣደራዕ መርሃዊ እያ ክትህሉ ሕጂ። ካልእ ዋላ ሓደ ክሕዛ ዝኽእል ሰብ የለን እንተደይ ተጋግየ። ባዕሉ እዩ እውን ዝስሕባ ዘሎ መርሃዊ። ኦፍ ኮርስ፣ ባዕሉ እዩ ክስሕባ። ሕጂ እቲ ኢንተንሲቲ ዘይምጽናሕ፣ ኣብ ውድድር ዘይምጽናሕ ጽልውኡ እዚ እዩ። ምኽንያቱ ካብቲ ናይ ዓምን ናይ ሕጅን ብቕዓት ከተረኣያ ከለኻ መርሃዊ፣ ሕጂ ማለት እዩ፣ ሰማይን መሬትን ኣሎ ማለት እዩ። ከም ራይደር ካብ እግርኻ ሰብ ክኸዶ፣ ካብ እግሮም ሰብ ክኸዶም ዘይክእሉ ካብ ዝበሃሉ ተቐዳደምቲ ሓደ እዩ። መርሃዊ ግን እቲ ኣብ ውድድር ዘይምጽናሕ ድዩ ወይ ካልእ እቲ ብቕዓት ክትሪኦ ከለኻ ሕጂ ልክዕ ግን ምስ ምንታይ ኣብ ውድድር ዝጸንሐን ኣብ ውድድር ዘይጸንሐን ነንበይኑ እዩ። ስለዚ ምናልባት እታ ምቕያር ናይ ብሽክለታ እውን ኣዝያ ቀንዲ እሳ ሕጂ ንዓና እንታይ ሃስያትና፣ ክንደይ ሻዕ ቀይሩ፣ ክንደይ ጋብ ነይርዎ ስለ ዘይረኣናዮ ክንዛረብ ኣይንኽእልን። በተን ዘለዋን ጥራይ ኢኻ ትዛረብ። እግሪ ዓቐብ በጺሓ ኣላ ቀዳመይቲ ጉጅለ። እዋ። ሕጂ ኣብዚኣ ኮይንና ክንዛረብ ንኽእል ኢና ከመይ ከም ዝኸይድ። እዋ። ዋን ላፕ ስለ ዝኾነ 10 ኪሎ ሜተር፣ ኣብ ውሽጢ 10 ኪሎ ሜተር እዚኦም እውን ኣይገድፉን እዮም። ስለዚ ሄኖክን ዳዊትን እውን ንቕድሚት መጺኦም ኣለዉ፣ ንሶም ደደይብዎም ዘለዉ። ሄኖክ ከሸግሮም ይኽእል እዩ፣ ምኽንያቱ ኣብቲ ናይ ስፕሪንት ከምዚ ዝበልኩኻ ኣብቲ ናይ መጨረሻ ኩሉ ግዜ ናብ ኣግረሲቭ እዩ ዝቕየር። ኩሉ ግዜ ማለት ሓደ ክድነቑ ይግብኦም ንሳቶም፣ እቶም ኣብ ቅድሚት ዘለዉ ከዓ ኩሎም ሜሮን ተሾመ ኢልካ፣ ተስፎም ኢልካ፣ ዳዊት የማነ ኢልካ፣ እዚኣቶም እቶም ኣብ ቅድሚት ዝወዓሉ እዮም። ሙሉእ መዓልቲ ካብቶም ኣብ ቅድሚት ዝወዓሉ እዮም። ምናልባት ኣብ ላዕሊ ግዜ ተትሕዘሎም ሙሴ ምስዛ ጉጅለ እዚኣ እወ፣ ግድን ክሕዘሎም እዩ። ንኩሎም ኣብዚኣ ክንሕዘሎም ኢና። ምኽንያቱ ቀንዲያ ብድሕሪ እዚኣ ሲ ኣይንራኸብን ኢና፣ ሓንሳእ ኢና ክንራኸብ። ሕጂ እምበር ሽዓ ኸዓ ዘለዎም ብቕዓት ከኣ ንዓና ኣይተገምተናን እያ። ሕጂ ኢና ክንግምታ። ኣብዛ ቀዳመይቲ ምናልባሽ ናባና እትይዎ ኣሎ ቪድዮ ናብኦም ተትመልሰና ጽቡቕ። ቀዳመይቲ ጉጅለ እያ። ናትናኤል ብርሃነ እውን ናይ ብሓቂ ንኺድ ድብል ዘሎ ተቐዳዳማይ። እወ፣ በርኬ ፈልጣ እዩ እታ ትመጽእ መዘዝ። ቀሊል ነገር ኣይኮነን። እንድሕር ደኣ እቶም ናይ ዓንተወይ ርኢኻዮም፣ እቲ እቲ ዝነበረ ጋብ ኣዝዩ ጸቢብ እዩ፣ ካብቲ ዝነበሮ ጋብ ኣጽቢቦሞ ነይሮም እዮም። ንህለውኻ መጺኦም ኣለዉ ሰባት ንርኢ ኣለና መስለን እንተደይተጋግየ። ንህለው መጺኦም ኣለዉ ልክዕ። የስ፣ ኣብዚ ጴጥሮስ መንግስ እስካቶ ገብር ኣሎ። 21 ሰከንድ እዚኣቶም። 21። ቀሊል ኣይኮነን እዩ። ልክዕ። እዚኦም እውን ኣብ ሓደጋ ከእትውዎም ይኽእሉ እዮም። እዚኦም እውን ትሕቲ ደቂቕ እንድሕር ደኣ ወፂኦማ ነቲ ዓቐበት ኣብቲ ዘሎ ጎልጓጉል፣ ነናይ ነብሶም። ምኽንያቱ በዓል ጴጥሮስ ዘለዋ ግሩፖ ንቐዳመይቲ ግሩፖ እንድሕር ኣርኪባቶ፣ እታ ቀዳመይቲ ግሩፖ ክትጥርነፍን ክትዝሕልን ግድን እዩ። ስለዚ እዚኦም 44 ኣለዉ ንበሎም፣ በዓል ኣኽሊሉ ኣረፈ ማለት እዩ፣ 48 ገይሮም ኣለዉ። 48 ቶፖ ኣብ ድኻም ስለ ዝኾነ እምበር ኣዝዩ ገፊሕ ኣይኮነን። ግን እታ ካልኣይቲ ግሩፖ ነዚኣ እንድሕር ኣርኪባታ ኸዓ መሊሳ፣ እዚኣ ግን እታ ናይ መጨረሻ ግን ዳርጋ ደቂቕን ገለን ገይራ ኣላ ኣብዚ፣ እዚኣ ካብ ውድድር ወፃ እሳ እውን ንባዕላ መንፈሳ እውን ካብ ውድድር ከም ዝወፀት እያ ገይራቶ ዘላ እዛ ናይ መወዳእታ ጉጅለ። ምናልባት መርሃዊት ናይ በዓል ኣኽሊሉ ኣረፋይነ ጉጅለ ዘላ ንዳሕረወይቲ ነታ በዓል ጴጥሮስ መንግስ ዘለዋ ጉጅለ ናይ ምርካብ ተኽእሎኣ እንተ ደኣ ዝያዳ በሊፁ ተጠራጥረካ እያ። ብኸመይ መስለካ? ኣብቲ መጀመርያ ፐነትሬት ገይሩ ክወፅእ ከሎ ኣኽሊሉ ልዕሊ ዓቕሙ ዋት ኣውፅኡ እዩ። ዳስዋ እያ ሕጂ ብዚኣ ምሽፋን ስኢንዋ። ደቂቕን 30ን ኣለዎ ባይዘወይ በዓል መርሃዊ ቅዱስ ከዓ ምስታ ዓባይ። ሕጂ ኣኽሊሉ ምስ ወፅኻ ጋብ ምስ ገበርካ በይንኻ ታይምካ ኣይብሉን፣ ሓቂ እዩ። ሞር ዋት እንድሕር ኣውፂኻ ሪካቨሪ ክትደሊ ኢኻ። ዓቐብ ተርክበካ ንዕኡ ሪካቨሪ ትገብር ከዓ ግዜ። እዚኦም ከዓ ርኦም እዞም ቀዳመይቲ ግሩፕ እዮም። ምኽንያቱ ትመፆም ሰበብ ሕጂ ዓወት ከማን ወፅዩ ኣብ ላስት ማለት እዩ። ሙሉእ መዓልቲ ዝፀዓርካሉ ኣብ ሓደጋ ኣይትእትዎን ኢኻ። ክትውድኦ ጥራይ ዘለካ። የስ፣ ምኽንያቱ ስፕሪንተር ዋላ ኣይኹን ዓወት ንበሎ እዚ ናይ ኣብ UCI ዘሎ ንፉዕ ቆልዓ እዩ፣ ኣንደር 23 እዩ። ገልጠምጠም ኢሉ ወይ ስፕሪንት ገይሩ ኣብ ራብዓይ ገለ እንድሕር ካብ ኩሎም ወፅዩ ኣብ ኣንደር 23 ናይ ቀዳማይ ዘይሽለመሉ ኣብነት የብሉ። ስለዚ ኣብዚ ኣድቫንቴጅካ ከዓ ክትፈልጥ ኣለካ። እዛ ካልኣይቲ ግሩፖ ሳልሰይቲ ደላ ናይ በዓል ኣማኑኤልካ ከባቢ 2 ደቂቕን 20ን እዚኣ ዳርጋ ካብቲ ውድድር ወፂኣ ኣላ ክንብላ ንኽእል ኢና። ወፂኣ እያ ካብ ፀወታ። ስለዚ ኣብቲ ቅድሚት ዝገብርዎ ዘለዉ ግድን እዩ። ናትናኤል ንዑናይ ክብሎም ዝፀንሐ ክስዕብዎ ክኽእሉ ኣለዎም። ምኽንያቱ ናይ መጨረሻ እያ። ንናትናኤል ከዓ እዚኣ ተገድሶ ዳሲት ናይ መጨረሻ እነለካ። እዚኦም ከዓ ሓደ ከዓ እንታይ ካበይ ካብዚኣ ዝተረፈ ድዩ? ምናልባት እቲ ፎካስ ናይታ ኖ፣ ኖ፣ ጴጥሮስ እዩ፣ ጴጥሮስ እዩ። ጴጥሮስ ሃዲሙ እዩ ነዛ ቀዳመይቲ ግሩፖ ዝሕወሳ ዘሎ። ዝንበራ ዘሎ። እወ። ናትናኤል ብርሃነ ብጣዕሚ ብራቮ፣ ንፉዕ። ምናልባት ሽልማት ናይ ቻምፒዮን ኤርትራ ንሞስት ኮምባቲቭ ራይደር ድወሃብ ነይሩ እንተዝኸውን ነይሩ፣ ከምኡ ዓይነት ሽልማት ተዝህልወና ነይሩ፣ ናትናኤል ንዕኡ ዶ ምሃብካ ሙሴ? እወ፣ ግን ክትውዳእ ኣለዋ። ብከም ዘላቶ እንተ ደኣ ወዲኣ። እወ፣ ከምዚኣ ክትውዳእ ኣለዋ። ዋላ ቮላታ ኣይእቶ፣ ምናልባሽ ግን ልክዕ ማዕሪኡ ክሰርሕ ዝወዓለ ከዓ ሄኖክ ከዓ ስለ ዘሎ፣ ቅድሚ ካብ ክልቲኦም ቀዲሙ ዝኣተወ ሰብ ኮምፒቲቲቭ ራይደር ክወስዳ እዩ። ክወስድ ይኽእል እዩ። የስ፣ እወ። ኣብቲ መጨረሻ ሳብራን ክትህሉ ኣለካ። ልክዕ፣ ልክዕ። ስለዚ ብሓፈሽኡ ክንሪኦ ከለና ግን ምስ ዕድሚኡ፣ ምስ ተመክሮኡ፣ ምስቲ ካልእ ካልእ ጉዕዝኡ ግምት ኣእቲኻ ናትናኤል ደርኣዮ ፀወታ ሎማዓንቲ ኣዝዩ ቀሊል። ኣይትፅበየን ኢኻ፣ ኣይትፅበየን ኢኻ። ኣዝዩ ብሉፅ፣ ብሉፅ ብቕዓት። ዋላ ብዕድመ ድዩ፣ ዋላ ብኩሉ መለክዒታት። ኩሉ ነገራት፣ ዋላ እቲ ዝወዳደሮ ውድድራት ኣብ ኤስያ እዩ መብዛሕትኡ ዝወዳደር። እሱ እውን ናቱ ተራ ጽልዋን ኣለዎ። ልክዕ። እዋናዊ እዋናት ቀሊል ነገር ኣይኮነን። ብዓቢኡ እውን ብከም ዘላቶ እንተቐጺላ እውን ሓያል ቀሊል ስፕሪንተር እውን እኮ ኣይኮነን ናትናኤል። ትማሊ ኣብ ሞሪሸስ ናይ መድረኽ ዓወት ከመዝግብ ከሎ፣ ነቶም ክልተ ምስኡ ነበሩ ተቐዳደምቲ ክበልጾም ከሎ፣ ፍሉይ ስፕሪንት እዩ ኣርእዩና፣ ፍሉይ ቅጽበታዊ ውድድር እዩ ርእዩና ዝሓለፈ። ቅድሚ ሕጂ ቻምፒዮን ኤርትራ ክስዕር ከሎ፣ ይቕሬታ፣ ቻምፒዮን ኣፍሪቃ ኣብ 2011 ኣብ ኣስመራ ክስዕር ከሎ እውን ዝገበሮ ስፕሪንት ቀሊል ኣይኮነን። የስ፣ ከምኡ ምስ ሄኖክ ዘ ሴም ባህሪ ኣሎ። ባህሪ ኣሎ። ስለዚ ዋላ ተተኣከቡ እውን ቀሊል ኣይክኸውን እዩ ናትናኤል እውን። ከም ባህሪ እውን ግን እቲ ናይ ዓንተወይ ዝበልናዮ ክንመጽእ ኣለና። እንታይ ማለት እየ? ኣብቲ ቮላታ ዳንኤል ፋስት ፉድ ምስ ተጠወኻ ዘሎ መንገድታት ብፍላይ ክሳብ ባንክ ዘሎ፣ ኣብ ባንክታት ከባቢ እንድሕር ንሜሮን ተሾመ ባዕሉ ንክጅምራ እቲ ዕድል ከፊቶምሉ፣ ኦልሞስት ኣብ ናይ ሞት ምድብ ኣትዮም ኣለዉ ማለት እዩ። በቲ ኮይኑ በቲ ግን ኣብ በቲ ኮይኑ በቲ ግን ብልጫ ዘለዎ ተቐዳዳማይ እዩ። ካብቶም ቅጽበታዊ ውድድር ኣይገብሩን ንብሎ። ሰብ ኣይኮነን ማለት እየ። ምናልባት ከም ባህሪ እውን ኣብ ቅጽበታዊ ውድድር ናይ ናትናኤል ብፍሉይ ዝርእዮ እንታይ እዩ ሙሴ? ክልተ ግዜ ስካቶ ናይ ምግባር ባህሪ ኣለዎ። ኣብ ቅጽበታዊ ውድድር ኣብ ገለገለ እዋን ቢንያም ንርእዮ ኢና። ኣብ ጅሮ ዲ ኢታልያ ዝሓለፈ ክንርእዮ ኮና መጀመርያ ኣብ ዝተፈላለየ መድረኻት ይኸይድ እሞ ካልኣይ ግዜ እዩ እንደገና ካልኣይ ግዜ ቅጽበታዊ ውድድር ዝገብር ቢንያም። ተመሳሳሊ ዓይነት ባህሪ ዘለዎ ተቐዳዳማይ እዩ ናትናኤል እውን። ከም ዝትብሎ ዘለኻ ኣንዊሑ ጀሚሩ ክልተ ግዜ ደሪብካ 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 ናይ ቅጽበታዊ ውድድር ናይ ምግባር ዓቕሚ ዘለዎ እዩ። ስለዚ ኣብ ቅጽበታዊ ውድድር እውን ምናልባት ሕጂ እንታይ ተዘኻኽረኒ መስለካ እዚኣ? ናይ 2012 ሻምፒዮን ኣፍሪቃ ኣብ ቡርኪና ፋሶ ኣብ ዝነበረሉ ጀይ ቶምሰንን ናትናኤል ብርሃነን ሃዲሙ። ናትናኤል ኢለዮ መጋዞ 55 ስለ ዝኾነ ነዚ ሰብ እዚ ብውሕዱ ቅድሚ 500 ሜትሮ ባዕልኻ ጀምራ፣ ባዕሉ እንድሕር ጀሚርዋ ክስዕረካ ኢለዮ። ንቮላታ ማለት እዩ። ቅድሚኡ ግን ኣይተብርዮ። እንድሕር ኣብሪኻ ብድሕሪት ጸኒሑ እንድሕር ሃዲሙካ ኣይተርክቦን ኢኻ። ናይ ኣጋጣሚ ሸለል ኢልዋ እዛ ርእስቲ እዚኣ ልክዕ ሃሪምዎ ብድሕሪት መጺኡ። ከፊሉላ። ሓንቲ ላብ 8.7 ነይራ፣ ሰለስተ ላብ ኣየርከቦን። ድሕሪ ሰለስተ ላብ ኣርኪብዎ። ተኣሪመላ ኣለኩ ኮች ሶሪ ኢሉ። ኣብ ናይ መጨረሻ ከኣ ልክዕ ከምዛ ዝበልኩኻ 55 እዩ መጋዙ። ናትናኤል እዚ ወዲ እዚ እንድሕር ኣጀሚርካዮ እንዳረሰነ እዩ ክኸይድ ኣይትሓልፎን ኢኻ። ስለዚ እንታይ ደኣ ክትገብር ኣለካ? እስኻ ጀምራ ግን 500 ሜትሮ ሕልፍ ምስ በለት ባዕልኻ ጀምራ። ክሳብ ሕንጻጽ ኣይክርክበካን እዩ ክስዕራ ኢኻ ኢለ። ልክዕ ቀዳመይቲ ጌግኡ ስለ ዝተኣረመላ ልክዕ ኣብኣ ጀሚሩ ክሓልፎ ይከኣል ግን መጺዎ። ካልኣይ ወፂኡ ንኻልኣይ ዓመቱ ሻምፒዮን ኣቢሉ ማለት። ስለዚ ሕጂ ንዓ ተዘኻኽረኒ እዚኣ። ክልቲኦም ተራኺቦም ኣለዉ እዚኣ። ጀይ ተምሰን ንሜሮን ተሾመ ንውሰዶ። ምኽንያቱ 55 ክንደይ ገይሩ ኣትዩ ኣሎ ሕጂ ኣደኖ ንሪኦ ዳሕራይ ንሓተሉ። ጴጥሮስ ከማን ክሳብ ሕጂ ኣተዎም። ኣኽሊል እባ ናትናኤል ከኣ ኣብዛ ግሩፕ እዚኣ ልክዕ ሓደ ዓይነት እያ። ሕጂ እንታይ ማለት እዩ? 55 እንድሕር ኣርሲንካዮ እቲ ስፒድ ሃይ እዩ ዝመጽእ። በቲ ንስኻ ብድሕሪት 53 ጌርካ ትመጾ ምናልባሽ ሒዝካ ሮታ መጺኻ ክትሕንጻጽ ትስዕር ትኽእል ትኸውን ኢኻ። ጴጥሮስ ዋጋ ከፊሉ ክኣትዋ ክእል ኣለዎ። እዚኣ ኣትይዎ ምሽ? ኣትይዎ። ኣትዩ ኣሎ ጴጥሮስ። ኣትይዎ። ኣትይዎም ጴጥሮስ ቦላታ እውን ክጽበ የብሉን እየ ድብል ኣነ። ሹር። ምኽንያቱ ከምኡ ዓይነት ኢኻ ጴጥሮስ ኣብ ማንካ ኡኖ እዩ እስካቶታት ድገብር ኣብዚ ዓድና መብዛሕትኡ። እዛ ሳልሰይቲ እውን ኣትያቶም ኣላ። ቦላታ ሓሊፋታ ኣላ። ስለዚ ምናልባት ሲምባ እውን ዓንቶይ ምስዛ ጉጅለ እዚኣ እዩ ነይሩ። ኣብኡ ብሓደጋ ምእታው እሞ ልክዕ። ሕጂ እውን ናይ መወዳእታ ላፕ ስለ ዝኾኑ ቁሩብ እውን ትንፋስ ንኽትረክብ እዛ ጉጅለ እዚኣ ንእሽተይ ፍጥነት ኣለዋ። እዛ ግሩፖ እዚኣ እታ ቀዳመይቲ ግሩፖ ደላ ቶፖ እንድሕር ደኣ ተሓጋጊዛ ዘይከይዳ ንናይ በዓል መርሃዊ ግሩፖ እውን ኣብ ሓደጋ ክትኣቱ እያ ንዓኣ እውን። ቀሊል ኣይኮነን። ምኽንያቱ ቮላታ እዩ። እንድሕር ትሕቲ ደቂቕ ኣሎ ኮይኑ እንድሕር ዘፍ ኢልካ እስኻ 30 ሰከንድ ትኸስር፣ እሶም 30 ሰከንድ ከስቡ። ልክዕ። ዓቢ ነገር እዩ። ቀሊል ኣይኮነን። ምናልባሽ ምናልባት ብዘላቶ በቲ ክትኸዶ ዝጸንሐት ፍጥነት እንተ ደኣ ከይዳ እያ ናብቲ ናይ መወዳእታ መድረኻ ክትበጽሕ ትኽእል። ግን ሕጂ ከኣ ኩሎም ከኣ ሓደ ዓይነት ባህሪ ዘለዎም ተቐዳደምቲ ኣይኮኑን ኣብታ ጉጅለ ዘለዉ ሙሴ። ስለዚ እቶም ቮላታ ክገብሩ ዝደልዩ ንቮላታ ጥራሕ ክጽበዩ ተቐዳደምቲ ግድን ትንፋስ ክጸንሑ እዮም፣ ከም በዓል ሜሮን ዝኣመሰሉ። ሕጂ ወጺኦም ንቕድሚት ስሒቦም ንኽደይቡኻ ኢልካ ክትሓስቦም የብልካን። ትንፋስ ክጽበዩ ኢልካ ክጽበዩ እዮም። ሕጂ ክልተ ቮላታ ኢና ክንርኢ። ሓደ እቶም ዓበይቲ መን ቀዳማ ነታ ውድድር እያ። ካልኣይ ከኣ እቶም ኣንደር 23 ሰለስተ ኣርባዕተ ኣለዉ። ዓወት ኣሎ፣ ጴጥሮስ ኣትይዎም ኣሎ፣ ሜሮን ኣሎ። እዚኣቶም ሰባት ኣለዉ ኣብቲ ቅድሚት። ተረዲእካኒ? እዞም ሰባት እዚኣቶም ከኣ ኣብዚኣ ግሩፖ እዚኣ እንድሕር ደኣ ቅድሚት ደኣተወ ከኣ ብኣንደር 23 ቀዳማይ እዮም። ክኾኑ እዮም። የስ። ዝያዳ ከማን እቲ ዕድል ንዕኦም እዩ፣ ናይ ትምህርቲ ዕድል ንምርካብ፣ ካልእ ነገራት ንምርካብ። እቲኦም እጃ ዓበይቲ እዮም። እቲ ልዕሊ ዝኾነ ፎካስ ዝገብሮ ኣነ ሕጂ ኣብቶም ንኣሽቱ እዮም። እዞም ንኣሽቱ ብድሕሪት ዘለዉ ማለት እዩ። እዞም ሰባት እዚኣቶም ኣብ ኣንደር 23 ብዘምጽእዎ ሪዛልት እቲ ናይ ትምህርቲ ዕድል እውን ክርከብ ይከኣል እዩ። እዚኣ እውን ዝከኣላ ትጽዕር ኣላ፣ እዛ ናይ በዓል መርሃዊ ግሩፖ። ረአ እቲ ናይ ብሽክለታ ከምዚ እዩ። ካብኦም ቅድሚት ዝነበሩ ሃዲሞም ፔኔትሬት ገይሮም እዮም ኣብ ቀዳመይቲ ግሩፖ ዘለዉ በዓል ሄኖክ። መጺኦም ዘለዉ ልክዕ። ምናልባት ከ ሙሴ ኣብ ከክልተ ዓመት ከምኡ እንዳበለ እዩ ድኸይድ። ምናልባት ዳይሜንሽን ዳታ፣ ዳይሜንሽን ዳታ ትብል እሞ ኣብቲ ዓመታት ዳሕራይ ናብ 2017 ገጻ ክትመጽእ ከላ ናብ ሜሮን ኣብርሃም ሸቃ ናይ ውሽጢ ሃገር ተቐዳዳማይ ይስዕር። ከይድካ ዳይሜንሽን ዳታ፣ ኮቪድስ ክትብል ትጸንሕ እሞ ከይድካ ናብ ዳዊት የማነ ናብ ስፔኮ ከዓ ትኣቱ። መርሃዊ ቅዱስ ኢልና ከዓ ጸኒሕና። ሕጂ ኸዞም ናይ ሕጂ በዛ ትብላ ዘለኻ ንሃቦም ዶ? ኣነ እቕበላ እየ። ናቶም ምኽንያቱ ይቕበላ። ግሩፕ ኣትያቶም ኣላ ናይ ካልኣይቲ ባይዘወይ ግዜ ክንሕዘሎም እዚኣቶም ዋጋ ከፊሎም ንመን እትው ኣለዉ ኣይተረድኦም ንኸውን ይኽእል እዩ። መትከል ኣሎ። ዝያዳ ዕድል ዘለዎም ኮይኑ እምበር ዋላ ኣኽሊሉ ኣረፈ ከዓ መፂ ኣሎ። እዚኣ ክትመውት እያ፣ እዛ ግሩፖ እዚኣ ተመትያ። እታ ግሩፖ እታ ዳሕረወይቲ ክትመፅእ እያ። ሓደ ዓቢ ፀወታ ክንርኢ ኢና ስፐርያሞ። ዝያዳ ሚእታዊት ከማን ናብቶም ናይ ውሽጢ ሃገር ተቐዳደምቲ ክትህብ ትኽእል ኢኻ ሎሚ። እንድሕር ተኣኪቦም በዚ ዘለዎ፣ ንዕኦም እዩ። በዚ ፔኔትሬት ጌርካ ናይ ምኻድ። ዳዊት እንታይ ኮይኑ? ብሽክለታ ቀይሩ? ዳዊት ካብ ቀዳመይቲ ግሩፖ ወሪዱ ብድሕሪ በዓል መትከል ኣሎ። ኣድቫንቴጅ ንመትከል እዩ እዚ ሕጂ። ንመትከል ሒዝዎ ናይ ምእታው ተኽእሎ ኣለዎ። ኣኽሊሉ ኣረፈ ከዓ መፂኡ ኣሎ። እዚኦም ናይ ብሓቂ ንፉዓት እዮም። ናይ ብሓቂ። ብጣዕሚ። ካብ ናይ 27 ኣላቶም። ሕጂ 27 ስለ ዘላቶም ጃ በዓል ሲምባን በዓል ሹማ ሃበኒ መትከልን ኣትዮም ኣለዉ። ምስ ኢዮብ ክኣትዉ እዮም፣ ምስ ዳዊት የማነ ክኣትዉ እዮም። ክኣትዉ እዮም፣ ሶሪ። በቃ። ግድን ክኣትዉ እዮም። እዚኣ በዓል መርሃዊ ዘለዋ ግሩፕ እያ። ረአዮ፣ ኣብ ሓፂር እዋን ማዕረ ክንደይ ደቃይቅ ከም ዝኽሰር። ካብ 2 ደቂቕን 40 ገለ ናብ ንሕጂ ከመይ ናበይ መፂኡ? መፂኦም? ናብ ከባቢ 56 ኣሎ፣ ኣብ ገለ መለ መፂኡ ኣሎ ማለት እዩ። ረአዮ ግሩፕ ኩላ ተሓዋዊሳ ሕጂ። ወሳኒ መድረኽ፣ ፈታኒ መድረኽ። ኣብዚኣ ትገብራ በፂሕና ጌጋ ኣለና። ናይ መወዳእታ የስ። ጌጋ ከያ ክትኸውን። እዋ፣ እዋ፣ እታ ትወስዳ ስጉምቲ ዶ? እታ ተዋፀካ ስጉምቲ ሕጂ እስካቶ እውን ተገይሩ ኣሎ መስለኒ። እዋ፣ ኣይገድድኒ። ናትናኤል ክዕገርግር እዩ። ናትናኤልን ሄኖክን፣ ሄኖክ ሕጂ ቦላታ ያገብ። እስረ ዳዊት የማነ ሒዝዎን ክኣቱ ከም ምዃኑ ነጊረካ እየ። ንመን ሒዝሎም መፅእ ኣሎ ግን? ሲምባ ሒዝዎ መፅእ ኣሎ። መትከል እውን ኣሎ ምስኦም ኣትዩ ኣሎ። መትከል ከዓ ኣትዩ ኣሎ። ኣባላሽ ጸኒሑ ማለት እዩ። ዳርጋ ዓባይ ጉጅለ ኮይና ኣላ ሕጂ እውን። ብቁፅሪ እውን ቀለልቲ ይኮን ዘለዉ። ሕጂ ምጉርራሕ ኣሎ። ናይ ኣኽሊሉ ኣረፈ ናይ ምእታው ተኽእሎ እውን ክህሉ ይኽእል እዩ። 12 ተቐዳደምቲ ኮይና ኣላ። ብፍላይ ዓቐበት ከይበፅሑ ከለዉ እንድሕርቲ ዘሎ ስፒድ ብከምዚ ቀፂሉ፣ ምናልባሽ ኣብ ስታይ ክኸውን ይኽእል እዩ። ግን ቅንስ እንድሕር ኣቢሎም ክሳብ ኣብታ ዓቐብ ድሕዙላ ቦታ ተኽእሎታት ኣለዎ ናብ ንኽኣትዉ። ቀዳመይቲ ጉጅለ ምእታው ናይ ኣኽሊሉ ኣረፋይነ ምናልባት ንኸይድ ኣለና ሕጂ። እዋ። ኦልሬዲ ንኢሚግሬሽን ክወርዱ እዮም፣ ቁልቁል እዩ፣ ዓቐብ ዳዜና ክበፅሑ እዮም። ኣብዚኣ ንህላ ኣትዩ፣ እዋ። ልክዕ። ዘለዎ ተኽእሎ ናይ ኣኽሊሉ ኣረፋይነ ስፕሪንተር። ኣትዩ ዘሎ ናይ ምዕዋት ዘለዎ ተኽእሎ ንትንፋስ ክረክብ ይኽእል ድዩ? እዋ፣ ሓደ እቲ ስፕሪንተር፣ ተኽእሎ እንዲ፣ ተውህቦ እንዲ፣ ተቐዳዳማይ። ዋላ ጸልሚትዎ ውዒሉ ሜሮን ሕጂ ራእዮ፣ ሜሮን፣ ካብ ናይ ቀደም ክንምለስ ሜሮን ናትና ነበር ሜሮን ርእሶም። ናይ ምጽማን ተኽእሎ ልዑል እዩ። ልክዕ። ልክዕ ኣብታ ሰዓት ኣትዩ እንታይ እታ ተውህቦ ናቱ ኣታ ጌርካ ምኻድ ኣታ ክገብር። እዋ። ተረዲእኻኒ? ስፕሪንተራት ከዓ ምሉእ መዓልቲ ዋላ ተካል መዓልቲ ውዒሎም ኣብታ መጨረሻ እንድሕር ኣብፂሕኻዮም፣ ረአ እቲ መጥቃዕትታት ሕጂ መፅእ ኣሎ። ሜሮን ጎዮም ኣሎ። ልክዕ። ኣብዚኣ እታ ፈታኒት ዓቐብ ሄኖክ ግዶ ይገድፋ ኣሎ። እወ፣ ከመ ኣብ ዓቐብ መን ገብር እዩ? ኣችሎ ምዛ ግሩፖ እዚኣ መስለን እንተደይ ተጋግየ። ወጣሪ ኩነታት እዩ ተበፂሑ ዘሎ። ትም እኮ ኢልና። ትም ዶ ኢልካ ሓቂ? ናትናኤል ዳዊት ብርሃነ። የማነ፣ ዳዊት የማነ። ኣሃ፣ ቅድሚኦም ግን ካልእ ጉጅለ ኣላ። ቅድሚ እዚኦም? የለን። እዚኣ ቀዳመይቲ ጉጅለ። እሳ ባዕላ እያ እዚኣ? እዚኣ ብዓባያ። ምኽንያቱ ዳዊት ንመትከልን ረአ ዳዊት ኣብ ሰዓት ሃሪምዋ ይገድፍዋ ኣለዉ። ቴለ ጌጋታት ዋላ ሜሮን፣ እዚ ጌጋ እዚ ዋጋ ከኽፍሎም እዩ። መን እዩ ዝያዳ ድጋገ ዘሎ? ሄኖክ እዩ። ሄኖክ እዩ። ባዕሉ ናትናኤል ወፅእ ኣሎ። ሄኖክ እዩ ዝበልኩኻ ንምንታይ እያ ሕጂ? ኣግረሲቭ ራይደር ከም ምዃኑ ነዚ እንድሕር ኣርኪቦም እሱ እዩ ክዕወተሎ። እዋ። ተረዲእኻኒ? ምናልባት ግን ተር ኢሎም ስለ ዘለዉ እቲ ጋፕ ዝገፍሕ ዘሎ ኣብ ኮይኑ ጎልጎል ይረኣየካ። ሜሮን ስሒቡ ክእትወሎም ከእትወሎም። ትኽእሎታት ትኽእል። ግን ኣብዚ ዓቐበት ገፊሕ ጋብ ከይከውን ኣጸጋሚ እዩ። ምናልባት ኣብ ሻምፒዮን ኤርትራ ከም ፍሉይ ከኣ ሙሴ፣ እቲ ቀዳማይ ዝዕወት እዩ ሻምፒዮን ዝበሃል፣ እቲ ካልኣይ ዝዕወት ካልእ የለን፣ የለን። ሓደ እያ እታ ምናልባት ሽልማት። ኣንደር 23 ተኾይኑ። ተኾይኑ። ስለዚ ንዳዊት ኩሎም ብምሉእ ዓቕሞም ክጎይዎ ምዃኖም ፍሉጥ እዩ። እዚ ዓቐብ እዚ ምስ ደየቡ እወ፣ ዓቐብ ዓቕሚ ኣሎ ዶ ከዓ ከም ሕቶ ቀርብ ኣሎ። ናህለ ናትናኤል ኣርኪብዎ ከይዱ ኣሎ። ከማን። ኣርኪቡ ደሪቡሎም ናትናኤል። ደሪቡሎም ናትናኤል። ቻው። ሰለስቲኦም ከይዶም ነጊረካ ዶ? ሄኖክ ዳስዋይ ስቕ ድብል ኣብ መጨረሻ እዩ ክወፅእ። ግድን። እዚኦም ኣትዮም ዝነበሩ ኣኽሊሉ ኣራፈና ኣሎ። እዚኦም በዓል መርሃዊ ክኾኑ ኣለዎም ማለት እዩ። ከምዚ ኣብ ብሽክለታ ስፋልት። ክሳዕ መወዳእታ እንታይ ከጋጥም ምዃኑ ይትፈልጥን ኢኻ። ሕጂ ነጊረካ፣ ኣንተ እቶም ኣግረሲቭ ራይደር ንሳቶም እዮም። ሄኖክን እዚ ናትናኤል ብርሃነ። ዳዊት ዛድገበራ ዋጋ ክፊላቶ። ዋጋ ግን ክትኽፍሎ ስፕሪንት፣ እያ። እወ፣ ኣይሓዞምን ከማን እኮ ኣትይዎም ከም ምእታው። መን ስዕር ትብል ኣብዚ? ተስፋ ኣለን። ንዓይ ኣይትሕተተኒ ስለ ዝቐደምኩ ኣነ። ኩሎም ነናቶም ዓቕሚ ዘለዎም ተቐዳደምቲ እዮም። ክሳዕ ኣነ ግን ስፕሪንት ዝኸዱ ይመስለኒ ኣነ። ክኸዱ እውን ኣይኮነን። ምኽንያቱ ርዱእ ነገር እዩ። ክሳብ ስፕሪንት ኣይከዱን እዮም። ሓደ ተቐዳዳማይ በይኑ ዝውድእ ኮይኑ መጥቃዕትታት ኣሎ። ነዚ ኩሉ መጥቃዕትታት ሓደ ሰብ፣ ሓደ ተቐዳዳማይ ስቕ ኢሉ ይዕዘቦ ኣሎ። ሓቀይ? መን? ኣክሹ ኣሎ። ቀሊል ነገር ኣይኮነን። ምናልባት ከምቲ ዝበልክዎ ናይ ዓንተወየ ንኣክሹ ምናልባት ብዓቕሙ ብኻልኡ ይኮንኩን። እታ ናይ ክሬቴሪየም ዶልፊነ ናይ ፈረንሳ ዘጋጠመቶ ናይ ዓረር ምውዳእ ግን ብኣኣ ሙሉእ ሙሉእ ስለ ዘይተኣማመንኩ እየ ደኣ እምበር፣ እቲ ሱቕ ኢሉ ብትዕዝብቲ ብርእሱ በተሓሳስብኡ ብዓቕሙ ብሉጽ ዝኾነ ተቐዳዳማይ ኣክሹ እዩ። ብዝኾነ ምናልባት እታ ብርኩ ከመይ ኣላ ኣብዚ ሰዓት እዚ ስለ ዘይፈለጥኩ ኣፈይ መሊአ ክዛረበሉ ስለ ዘይደለኹ እየ ንኣክሹ እምበር፣ ዝያዳ ከም ፕሮፌሽናል ተቐዳዳማይ ክሪቶሪየም ዶልፊነ እቲ ዝበለጸ ውጽኢት ምስ ቀዳም ፖድየም ምድያብ ንሓደ ኤርትራዊ ቀሊል ነገር ኣይኮነን ማለት እዩ። ምንኣስ ቶር ዲ ፍራንስ እዩ። ስለዚ ጽቡቕ እንተ ደኣ ኣላ ኮይና ብርኩ ዝለዓለ ተኽእሎ ዘለዎ ክኸውን ይኽእል እዩ ንሱ። እዚኣ ክትሕቆን እንድያ ኣይክትድቅስን እያ። ፓፓፓፓ ቡኮ ድዩ? ኣይኮነን ቦታን ጌጋ፣ ጌጋ። ናትናኤል እንተ ደኣ ተዓዊቱ ሳልሳይ ግዜ እዩ ነዚ ሻምፒዮን እዚ ክኣትዎ። ምስ ክብረ ወሰን ዳንኤል ተክለ ሃይማኖት ምስ ዘሎ ድኻም ዘኪርዋ ክህሉ ተስፋ ገብር ኣነ። ዝክራ ቀንዲ ወሳኒ እዩ። ሃትሪክ ክሰርሕ እዩ፣ ምስ ዳንኤል ማዕረ ክኸውን እዩ ማለት እዩ። ናትናኤል ምናልባት ንምዝኽካር ኣብ 2015 ምስ ዳይሜንሽን ዳታ ከሎ ወሲድዋ ነይሩ። ኣብ 2019 ከዓ ምስ ኮፊድስ፣ ኮፊድስ ከሎ ከዓኒ ተዓዊቱ ነይሩ። ስለዚ ሎሚ እንተ ደኣ ተዓዊቱ ሳልሳይ ሃትሪክ ክሰርሕ እዩ ማለት እዩ። ምስ ዳንኤል ተክለ ሃይማኖት ሓደ ክኾኑ እዮም። ከምኡ ዓይነት ህንጡይነት ዘለዎ ኮይኑ ዶ ረኣየካ? ናይ ናትናኤል? ጸወታ ርአ፣ ጸወታ ርአ፣ ተስፋ ኣለ። ያ፣ ምኽንያቱ ሕጂ እንታይ እዩ መጺእ ዘሎ መስለካ? ኣብዚ ናይ መጨረሻ ሰዓት እቲ ፓወራት ኣሎ እንዲ ውሱናት ሰባት ረእዮም፣ ውሱናት። ብቐዳማይ ደረጃ ኣቹ ማለት እዩ። ብኻልኣይ ደረጃ ሄኖክ ሙሉ ብርሃን። ሄኖክ ሙሉ ብርሃን ኣብቲ መጨረሻ መጀመርያ ዝግበር ዝነበረ ጌጋታት ካብኡ ወፂኡ፣ ሕጂ ወፂኡ ኣብታ ናይ መጨረሻ እንታይ ኢለካ፣ ኩሉ ግዜ ኣብ ከምዚ ዓይነት ገልጠምጠም ዘለዎ ውድድራት ልዑል ብቕዓት ኣለዎ ናይ ምዕዋት። ግን ንዓ ንኽዕወተላ ከም ዝሓስብ ከም ዘሎ ኸኣ ርእዮ የለን። ሃይድ እዩ ኮይኑ ዘሎ ጠቕላላ። እዚኣ ጽላዕ እዛ ናይ ሰብ ምእታው። ዝያዳ ሓንጎል ኣድሊ ሕጂ። ክንጥንቀቕ ኣለና ኣብዚ። ምናልባት ኩላትኩም ኣፍቀርቲ ስፖርት ቦታኹም ሒዝኩም ነቲ ውድድር ተትከታተሉ ኣዝዩ ነቲ ድሕነት ተቐዳደምትና ሓጋዚ ምኾነ። ናይ መወዳእታ ካብ 5 ኪሎ ሜተር ዘይበዝሓ ግዜ እየን ተሪፈንኦም ዘለዋ። ስለዚ እዚ ኩሉ ኣኽሊሉ ኣረፈ እውን ኣትዎም ኣሎ ተስፋ ኣለን። ግድን እዩ። ምኽንያቱ ኩላ ሰብ ክሳራ እያ ትደሊ ነዛ፣ ምኽንያቱ ቀሊል ክብሪ ኣይኮነን ዘለዋ። ዓመት ኢኻ ክትጽበየላ ነዛ ውድድር እዚኣ። ሜሮን ተሾመ እውን እሱ እዩ ዘምክን ዘሎ ንናይ ዳዊት መጥቃዕትታት። ግን ኣነ ብዙሕ ብኻልኦት ሰባት ጌርካ ኣስሪሕኻ ስፕሪንተር እንድሕር ኮንካ ናትካ ግደ ክትገብር እየ ስለዚ ዝብል። ድሕሪ ነዊሕ ዓመታት ምናልባት ብእክብቲ ትውዳእ ጉጅለ እውን ክንርኢ ንኽእል ንኸውን በዚ ዝኸድዎ ዘለዉ ድሮ። ሕጂ ብግሩፕ እያ ክትከይድ። ብግሩፕ እያ ትውዳእ። ብግሩፕ ስለዚ እያ። ድሕሪ ግን ነዊሕ ሕጂ ዓመታት እቶም ሻምፒዮን ተዓዘብቲ ኤርትራ ሰላም ገይሮም ተኣኪቡ እዩ ክውዳእ ማለት እዩ። ብሽክለታ ብኮ ኣይኮነን ገይሩ መርሃዊ ቅዱስ፣ በታ ካልእ ብሽክለታ እዩ ዝቀዳደም ዘሎ። ሕጂ ልዕሊ ዝኾነ ነገር መድረኹ እንዳበፅሐ ይመፅእ ኣሎ። ናይ ብሓቂ፣ ምኽንያቱ ኩሎም ንምሉእ መዓልቲ ን4 ሰዓት ከባቢ ዝረሃፅሉ ፃማ ዝርእይሉ እዮም። ኣዝዩ ፅቡቕ ሰዓት እዮም ወዲኦም። ቀሊል ነገር ኣይኮነን። 3:20 ጎደል ኣሎ ሕጂ። ክልተ ሃዲሞም ኣለዉ። ዓወትን ናይ ቴለ ጴጥሮስ እንታይ ኢለካ ነይረ ዓንተወይ? ምፍታን ንሳ እያ። እታ ናይ መጨረሻ እቲ ምጥማት እዩ እቲ ሕጂ ናይ መወዳእታ ዘለካ ነገር ምፍታን ጥራሕ። ተወሲንካ ተወፂኻ ወዲእኻ ኢኻ። ካብ ሕጂ ካልኣይ ወፂኻን 10ይ ወፂኻን ምናልባት ብሩር ዳ ትሽለም ትኸውን እምበር ኣብቲ ክብሪ ዘመፅእ ለውጢ የለን። እንድሕር ኣብ ከምዚ ኻ ክሪቲካል እዩ። ኣብ ውሽጢ 1 ኪሎ ሜትር እንድሕር ሃዲምካ ዘለዋኻ ክትነግፍ ጥራይ ደለካ። እታ ጋፕ ነዋሕ ትመስል ቁሩብ። ተጠውዩ ኣሎ። ሕጂ እዮም ተጠውዮም እዚኣቶም። እስከ ክንሪኣ እሞ። ተርኢና ካብኦም ስዑር ናይ ዞባ ማእኸል እቲ ሓደ ከዓ ናይ UCI ዓወት። ከይዶም ኣለዉ። የስ። መን እዩ? ጴጥሮስ ድዩ እሱ? ጴጥሮስ ተኾይኑ ከማይ ኩሉ ግዜ ኢለካ ነይረ። ያ፣ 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 ኦሮማይ። የስ። ኣላ፣ መትከል፣ መትከል። እታ ጋፕ ክንሪኣ ኣብዚ ምግድዳፍ እንድሕር ደኣ መፅዩ። ኦልሞስት እታ ውድድር ተስፋ ልደት ተወዲኣ ኣላ፣ ሕራይ? ያ፣ ኦፍ ኮርስ። ወዲኣ፣ ከርክብዎም እዩ። ኣዝዩ ብሉፅ ውሳነ እዩ። መፂኦሞም ኣለዉ ግን መስለኒ እንተዘይተጋግየ። ወጣሪ እዩ። ክልቲኦም እዮም ዝዕወቱ። ናይ ዞባ ማእከል ቀዳማይን ካልኣይን ዓወት፣ ኖ፣ ናይ UCI ዓወት። ኣታ ናበይ እዩ? ናይ UCI ዓወት፣ ያ፣ ዓወት። ሙሴ ከመይ ርኢኻዮ? ምናልባት እዚ ኩሉ ፃዕሪ ናይ በዓል ናትናኤል እንታይ ነይሩ? ሕቶ ዓቕሚ ዋላ ኣብ መወዳእታ ክልተ ተቐዳደምቲ ክኸዱ ከምኡ ክትፍንዎም ግቡእ ድዩ? ተሪፈናኻ ዘለዋ ካብ 1 ኪሎ ሜትር ዘይበዝሓ ርሕቀት እየን። ዓቕሚ። ዓቕሚ፣ ምኽንያቱ እቲ ክገብርሉ ዝብሎ እንዳኸፈሉ እዮም ክመፁ ፀኒሖም። ዋጋ ኢኻ ትኸፍል ዘለኻ፣ ተዘየድሊ ብፍላይ ዳዊት ክገብሮ ዝፀንሐ ናይ ምጥቃዕ ኣገባባት። ዳዊት ኣብዚ ቦታ እዚ ንዕኦም ሒዙ እውን ክስዕር ይኽእል ነይሩ። ተረዲእኻኒ? እዞም ሰባት እዚኣቶም ብፍላይ ዝስዒርዋ ዘሎ ርአ፣ ጴጥሮስ ርአ፣ እንታይ ኢለካ ነይረ ዓንተወይ? ጴጥሮስ ናብዚኣ ዝኣቱ ዘሎ ኣብ መጨረሻ ፔነትሬት ገይሩ ናይ ምኻድ ተኽእሎ ኣለዎ። ብኸምኡ ጥራይ እዩ ዝሓስብ፣ ከምኡ እዩ ከዓ ኩሉ ግዜ ዝፀወትኡ። ባይዘወይ፣ ንእግረ መንገድና ንዓወት እንኳዕ ሓጎሰካ ክንብሎ ንኽእል። ምኽንያቱ ካብቶም ትስፉዋት ንኤርትራ ብክልቲኡ እዩ ዝወስዳ ዘሎ፣ ብኣንደር 23ን ከምኡ እውን ብናይ ጋንታን እዩ ዝወስዳ ዘሎ ማለት እዩ። ስለዚ እንኳዕ ሓጎሰካ ክንብሎ ንኽእል። ሕጂ ከምዚ ዝበልካዮ ተስፋ ልደት፣ ምሉእ መዓልቲ ክትሰርሕ ውዒልካ፣ ምሉእ መዓልቲ ዝፀዓርካሉ መሲሉካ ክትገብሮ ትኽእል ትኸውን ኢኻ። እቲ ኣብ መጀመርያ ዝገበሮ ዳዊት ዋጋ ምኽፋል ግን ቅኑዕ ነይሩ ኣይብሎን። ምኽንያቱ ናይ ክልተ ሰለስተ ግዜ ዝገበሮ መጥቃዕቲ ኣብ መጨረሻ ዋህሊሉ ሓንቲ ገይሩ ነይሩ እንተትኸውን እቲ ዝሓሸ ምኾነ ነይሩ። ልክዕ፣ እወ። ቀጽል ሙሴ፣ እወ። ስለዚ ዓወት ንእሽተይ ከም ምዃኑ እቲ ክብሪ ናይ ክልቲኡ ክሕዝ ክኢሉ ኣሎ። ስለ ናይ ብሓቂ ንፉዕ ተፃዋታይ እዩ። ንእሽተይ ምሳይ ሩዋንዳ ከይዱ ነይሩ እዩ እውን። ንዝክሮ እንድሕር ደኣ ኮይና ኣብቲ ሩዋንዳ ምናልባሽ ኣብዚ ተሳተፈሉ ውድድራት ነይሩ። ዳሕራይ ኣብ ቁልቁለት እዩ ብስታይ ካብ ውድድር ክእለ ክኢሉ። ምናልባት ኣብ ልምምድ እዩ ዘሎ ሙሴ፣ እዚ ተቐዳዳማይ እዚ ገና ወዲ 20 ዓመት ዘሎ ተቐዳዳማይ እዩ። ክሳብ ሕጂ ምናልባት ኣብዚ ዓመት እዚ ብጀካ ናይ ዙር ሩዋንዳ ካልእ ዝኾነ ውድድር የብሉን። ንመጀመርያ እዋን እዩ። ንመጀመርያ እዋን እዩ። እዚ ውድድር እዚ እውን ደካይዶ ዘሎ ናይ ሩዋንዳ ዘካየደ ውድድር ኣብ ወርሒ 2 እዩ ካይድዎ። እወ፣ ኣብ ሕጂ ግን ንጋንታ ሃገራዊት ጋንታ ዘይኮነ ናይ UCI ሰንትራል ተወኪሉ ኣብ ዝገበሮ ውድድር ናይ ካልኣይ ደረጃ ኣንደር 23 ተሸሊሙ እዩ ብቐዳማይ። ስቲል ናው ሕጂ እውን ጌጋ ክለኣለይ እምበር ናብ ቱር ኣቪነር ወርሒ 9 እውን ካብቶም ነታ ጋንታ ናይ UCI ወኪሉ ዝኸይድ ክኸውን እዩ። ምስ ንሪኦ ዘለና ምናልባሽ እቶም ኣብ UCI ዘለዉ ተቐዳደምቲ ደኣ ሕጂ ኣይ ጽጹይ ሓበሬታ የብለይን እምበር ቲም ሊደር ኮይኑ ናይ ምኻድ ተኽእሎ እውን ክህልዎ እዩ። ምኽንያቱ ፍሉይ ዓቕሚ ናይ ዓወት ልዕሊ ዝኾነ ነገር ስፕሪንተር እውን ኣይኮነን፣ ናይ ዓቐበት ተቐዳዳማይ እዩ። ስለዚ ምስዚ ኣምፂዎ ዘሎ ምስዚ ወኒንዎ ዘሎ ኣብቲ ናይ ዝግበር ናይ ቱር ኣቪነር ናይ 2024 ናይ UCI ጋንታ ወኪሉ ኣብ ዝገብሮ ውድድር እውን ከም ቲም ሊደር ኮይኑ ክፃወት ይኽእል እዩ። ስለዚ ሓድሽ ዓወት፣ ምኽንያቱ ሙሉእ መዓልቲ ዝፀዓሩሉ ንዕኡ ገዲፎምሉ ማለት እዮም። ንሕና ይንስዕርን ኢና፣ ንስኻ ይስዕር፣ ኣነ ይስዕር፣ ተስፋ ልደት። እሱ ደሓን ይስዓር ዝዓይነቱ እዩ፣ እዚ ናይ መጨረሻ ዝተገብረ ማለት እዩ። ግን ንኸመይ ናብ ከምኡ ምስ ተገብረ እዮም ናብ ከምኡ ኣትዮም እምበር ልዕሊ ዓቕሞም ስለ ዝኾነ ፍንዎ። ምኽንያቱ ሰሪሖሞ ክመፁ ዝወዓሉ ሙሉእ መዓልቲ ክገብርዎ ዝወዓሉ ርኢና ኢና። ምኽንያቱ ስለዚ ኩሉ ግዜ እታ ሚስጥር ግን እንታይ እያ? መጨረሻ መን ተዓዊቱ እያ ተሸልማ ሻምፒዮን። ዝሓለፈ ዓመት መበል 18 ወፂ ነይሩ፣ ሎሚ ዓመት ከዓኒ ቀዳማይ ተርታ ኮይኑ ኣሎ። ስለዚ ዘውዲ ሻምፒዮን ደፊኡ ኣሎ። ቅድሚ ሕጂ እውን ኣብ 2021 እውን ሻድሻይ ተርታ ሒዙ ነይሩ እዩ እዚ ተቐዳዳማይ እዚ። ስለዚ 2021 ሻድሻይ፣ 2022 መበል 18፣ 2023 ከዓ ቀዳማይ ተርታ ሒዙ ዘሎ። እንቋዕ ሓጎሰካ ንብሎ። ምናልባት ናብ ባሕቲ መስከረም ክንከይድና፣ ምናልባት ምስ ዓወት እንተ ደኣ ተራኺቦም ኣለዉ ኮይኖም፣ ናብ ባሕቲ መስከረም ክንከይድ ምስ ዕዉታት ዝግበር ቃለ መሕተት ክንከታተል ኢና። ኣብ ዘለናዮ ኮይንና ስነ ስርዓት ሽልማት ንተዓዘብ። ናብ ታሕቲ ትወርዱ ዘለኹም መዕረፊ ስለ ዘየለ ጽቕጥቅጥ ከይኮነኩም ኣብ ዘለኹም ኮፍ በሉ። ኣብ ዘለናዮ ኮይና ናይ ሽልማት ስነ ስርዓት ንከታተል። ብታሕቲ እዩ ጽቡቕ ዝረአ። ዋ፣ እዋ፣ ናይ ብልዓርከ። ኣባላት ፕረስ ኣብ ናይ ዕዉታት ቦታ ዘለኹም ሓንሳብ ድሕሪ ናይ ሽልማት ስነ ስርዓት ዘድልየኩም ሓበሬታ ክትወስዱ ትኽእሉ ኢኹም። ዕዉታት ኣብ መሸለሚ ቦታ ተቐረቡ። ኩላትኩም ዕዉታት ኣብ መሸለሚ ቦታ ተቐረቡ። ፋንታ ፍርቂ ብፂሕዋ። ንሕና ከይንርስ። መን እቲ ቀዳማይ ዝወፀ? እንታይ እዩ? ሙሴ፣ ምናልባት እታ ቅጽበታዊ ውድድር ክንሪኣ ጸኒሕና ኣለና። ኣዝዩ ብሉጽ ናይ ቅጽበታዊ ውድድር ዓቕሙ እውን ኣርእይዋ እዩ። ልዕሊ ኩሉ ግን እታ ዝወሰድዋ ስጉምቲ እያ። ኣበየናይ እዋን ምስቶም እኩባት ጉጅለ እንታይ ክገብሩ ምኽኣሉ ነይሮም? ኩላ ተኣኪባ እንተትመጽእ ነይራ። እሳ ዝወሰድዋ ስጉምቲ እያ እታ መሰረታዊት ነጥቢ። ኣብ መወዳእታ ጴጥሮስ ዝገበራ እያ። ጴጥሮስ ገይርዋ። ምኽንያቱ መጀመርያ እንታይ ኢለካ ሓንቲ ወይ ኣብ ማንካኡኖ ወይ ከዓ ጎደሎ ማንካኡኖ እዩ ድሃድም ኩሉ ግዜ ጴጥሮስ። ኣብ ስፕሪንት ምስቶም ስፕሪንተራት ክገብር ስለ ዘይክእል ከም ዓቕሙ ስለ ዝፈልጣ እታ ተዋፅኦ እዩ ዝገብር፣ እታ ተዋፅኦ ከዓ ገይሩ። ልክዕ እሱ እዩ። ዳርጋ ሙሉእ ሙሉእ ኢዱ ሓፍ ኣቢሉ እዩ ኣትዩ። እቲ ኣታክ እሱ እዩ ገይርዋ። እቲ ኣታክ እሱ እዩ ገይርዋ። ካልኣይ ምውፃእ እውን ብካልኣይ ምሽላም እውን ቀሊል ነገር ኣይኮነን። ልክዕ እቲ ዝለዓለ ክብሪ ቀዳማይ ኮንካ እታ ማልያ ምልባስ እዩ። ብሓፈሽኡ ግን ኣብዚ ክትሪኦ ከለኻ ከዓ እታ ዝገበራ እሱ እዩ። ምኽንያቱ ዳዊትን ሜሮንን ናትናኤልን እቲ ዝግበር ክገብሩ ውዒሎም ኣታክ ፔነትሬት ጌርካ ንምኻድ ግን ኣይኮነን። እንታይ ልዕሊ ዝኾነ ነገር ኣነ ከም ዝተረዳእትን ናተይ ብጀካ ንሕና እውን ካልእ ዝኾነ ነገር ክገብራ ኣይክእልን እዩ ዝብል ገምጋም እውን ነይሩ ክኸውን ይኽእል። ናተይ ግምት እዩ። እንተዘይኮይኑ ንሳቶም ምስ ከዱ ነንሕድሕዶም እዮም ተሓላልዮም። ካብ ንሕና ንወስዳ እሶም ንወሰዶ እዩ ዝብል ብደገ ዝርኢ ሰብ። ስለዚ at the right time እታ ስጉምቲ ወሲድዋ፣ ዓወት ከዓ at the right time እታ ዓወት ጨቢጥዋ ማለት እዩ። ስለዚ ምኽንያቱ ኣብሪዎ እዩ መሰብረዮ ክሳብ ኣብቲ መቕተሊ ቦታ ባዕሉ እዩ ስሒብዎ። ኣብቲ ናይ መቕተሊ ቦታ ግን ንዑ እዩ እትዎ ንጴጥሮስ። ኣዋ ንዓ ዋ ምስ ቀተሎ ብድሕሪኡ መፂኡ ግን እታ ክትግበር ዝግባኣ። ክልቲኦም ንኣሽቱ እዮም። ምናልባት ቀዳማይ ወፂኡ ዘሎ ዓወት 24 መጋቢት 2003 እዩ ተወሊዱ። ምናልባት ጴጥሮስ መንግስ እውን ተመሳሳሊ ናይ ትሕቲ 23 ዓመት ተቐዳዳማይ እዩ። ስለዚ ክልተ ናይ ትሕቲ 23 ተቐዳደምቲ፣ ትሕቲ 23 ዝዕድሚኦም ተቐዳደምቲ ክዕወቱሉ ምኽኣሎም ቀሊል ነገር ኮይኑ ይረኣየካ። ዓቢ ነገር። ሓቀይ? ምኽንያቱ ቅድድም ብሽከተኻ ናብ ከምኡ እንዳተቐየረ እዩ ዝመጽእ ዘሎ። ብሰዓት እዚ ንቱር ዲ ፍራንስ ዝወስድዎ ዘለዉ፣ ንጂሮ ዝወስድዎ ዘለዉ፣ ነቲ ካልእ ዓወታት ዘመዝግቡ ዘለዉ ኩላቶም ትሕቲ 24 ትሕቲ 25 ዝዕድሚኦም ተቐዳደምቲ እዮም ኣብ ዝወስዱ። ምናልባት ቀደም ኣብ ቅድድም ብሽክለታ ከም በዓል ላንስ ኣርምስትሮንግ፣ ያን ኡልሪች በል ካልእ በል፣ በዓል ኩንታና፣ በዓል ኣሌክስ ቫልቨርደ፣ እዚኣቶም እቲ ዕድሚኦም ድሕሪ 30ታት ተዓወትሉ ዕድመ ይበዝሕ። ሎሚ ግን እቲ ሳይንስ ናይ ቅድድም ብሽክለታ እንዳተቐየረ ዕድመ ከዓ ወሳንነት እንዳሃለዎ ይመጽእ ኣሎ። እዚ ማለት እንታይ እዩ? እዞም ዘለዉ ሕጂ በዓል ሬምኮ እንተ ደኣ ርኢናዮም ትሕቲ ዕድመ እዮም ኩላቶም። ቢንያም እንተ ደኣ ርኢናዮም ኩሎም ትሕቲ ዕድመ እዮም ዘለዉ። ሕጂ እውን ናትና እኮ ኣብ ዓድና ተስፋ ልደት ናይ ምስግጋር እዋን እዩ። ናይ ምስግጋር እዋን እዩ። ምኽንያቱ ድሕሪ 2 ዓመት ገለ በዓል መርሃዊ ኣይክንርእዮምን ንኸውን። እቲ ዕድመ ተራ ኣለዎ፣ እቲ ገለ ተራ ኣለዎ። ኣማኑኤል ምናልባሽ ክጸንሕ ይኽእል፣ ገለ ገለ ገለ፣ ግን እቲ ናይ ምስግጋር እዋናት ክመጽእ ግድን ክኽእል ኣለዎ። እሱ ኸኣ እቶም ዝትክኡ ሰባት ከኣ እዚኣቶም እዮም። እንተዘይተጋግየ ጌጋ ክላለይ ምናልባሽ ወግዓዊ ክኸውን ይኽእል። ጴጥሮስ እዚ ካልኣይ ደኣተው እውን ኣይክንርእዮን ኢና ድሕሪ ሕጂ መስለኒ። ጋንታ ረኺቡ ኣሎ። ስለዚ ከምዚ ዓይነት ድሮ ከይዱ ዓወት፣ እዚ ዓወት ኣምፂሎም ንUCI ዓቢ ነገር እዩ። ኣቺቭመንት እዩ፣ መግዘፍ ዓቢ ነገር እዩ። ምክንያቱ ኣይ ቲንክ 2 ወርሒ ገለ መለ እዩ ከይዱ ካብ ዝኸይድ። እቲ ዝተረኽበ ትምህርቲ ኣይኮነን ነዚ ዓወት ኣምፂሉ። እቲ ሓደ ኣቐዲሙ ነገር ኣብ ዝፀንሐ ኣብ ዝፀንሐ ብቕዓት እዩ። ስለዚ ነዚ ክንመዝኖ ከለና እዚ ሃገር ዞባ ማእኸል ሃገራዊ ፌደሬሽን ከም ዘፍረየ ትርኢ ኢኻ ኣብዚ ማለት እዩ። ልዕሊ ዝኾነ ነገር ከዓ ኣብዚ እቶም ፕሮፌሽናል ደኺሞም ኣይኮናን ክንብል፣ እቶም ናትና ናይ ውሽጢ ሃገር ተቐዳደምቲ እዮም ዓብዮም ዘለዉ፣ ዝዓብዩ ዘለዉ። ስለዚ ቫልዩ ክንህቦም ከም ዝግብኣና ዘርኢ ውድድር እዩ እዚ ማለት እዩ። ሕጂ ንዓወት ከም ምናልባት ኣብ ናይ UCI ኣብ ትምህርቲ እዩ ከይዱ ጸኒሑ፣ ምስታ ናይ UCI ቲም ኮይኑ ከምዚ ክትብሎ ዝጸናሕካ ኣብ ዝተፈላለየ ውድድራት ገለ ውድድራት ክገብር ጸኒሑ፣ ትምህርቲ ክቐስም ጸኒሑ። ዘውዲ ሻምፒዮን ናይ ኤርትራ ከኣ ይደፍእ ኣሎ፣ ብክልቲኡ ብልዕሊ ዕድመን ትሕቲ ዕድመን ይወስድ ከኣ ኣሎ። ስለዚ ንዕኡ ኣብ መጻኢ ናቱ ካርየር ወይ ከኣ ኣብ መጻኢ ጉዕዞ ናይዚ ተቐዳዳማይ እንታይ ተራ ክትጻወት እያ እዛ ናይ ሎሚ ዝተዓወተላ? ምኽንያቱ ሎሚ ኤርትራ መን እያ እንተ ደኣ ኢልካ፣ ዓዲ ዳንኤል፣ ዓዲ መርሃዊ፣ ዓዲ ናትናኤል፣ ዓዲ ቢንያም እንተ ደኣ ኮይና፣ ብሽክለታ እንተ ደኣ እዚ ኮይኑ ማለት እየ፣ ዓዲ ናትናኤል እንተ ደኣ ኮይና፣ ስለዚ እዚ ቆልዓ እዚ ነዚኦም እዩ ስዒሩ ከምዚ ዝኸውን ዘሎ እንተ ደኣ ክበሃል ኮይኑ፣ ኣብቲ ናቱ ጉዕዞ ናይ ቅድድም ብሽክለታ ምስ ዕድሚኡ ተራእዩ ቀሊል ዘይኮነ ጽልዋ ዝጻወት ኮይኑ ይስረኣየኒ። ሕጂ እንታይ ይመስለካ? ሓደ እቲ ዝዓበየ ነገር UCI እንድሕር ከይዱ ባንዴራ ኤርትራ ገይሩ እዩ ክወዳደር ኣብ ሹም ሃበኒ ኣቪነር። እዋ። ካብኡ ዝዓቢ ክብሪ የለን። እዋ። ምኽንያቱ ምንኣስ ቱር ዲ ፍራንስ ተባሂሉ እቲ ናይ መጀመርን እቲ ናይ መጨረሻ ክልተ ስቴጅን እዩ ዝተሓላለፍ። ስለዚ ዓቢ ዓወት እዩ ንዕኡ፣ ንሃገር እውን ዓቢ ዓወት እዩ። ቀሊል ሪዛልት ኣይኮነን እዚ። ጽባሕ ንግሆ ክንሪኦ ኢና ኣብኡ። ንዕኡ እውን፣ ንዕኡ ብዓቢኡ ኣብ ወርልድ ሻምፒዮን ክንሪኦ ከለና ማልያ ናይ ሃገራዊት ጋንታ ኣብ ዝኾነ ውድድር ማልያ ናይ ኤርትራ ጽቡቕ። ናብ ባሕቲ መስከረም ክንከይድና፣ ናብ ኣብኡ ዘሎ ስቱዲዮና። ሕራይ ክቡራት ተዓዘብቲ፣ ሻምፒዮን ኤርትራ 2023 ከምዚ ክትሪእዎ ዝጸናሕኩም ናይ ጽርግያ ውድድር ናይ ዓበይትን ትሕቲ 23 ዓመት ኣቐዲሙ ቅድሚ ቁሩብ ደቓይቕ ተዛዚሙ ኣሎ። ተቐዳዳማይ ጋንታ ደንደን ኣብዚ እዋን እዚ ድማ ኣብ ማእከል መሰልጠኒ ብሽክለታ ዓለም ማለት UCI ዝስልጥን ዘሎ ዓወት ኣማን ኣብዚ ምሳይ ኣሎ። ዓወት፣ እንኳዕ ኣብዚ ኣብቅዓና። እስኪ ከመይ ነይሩ ጸወታ? ከመይ ኣሎ ሓጎስ? ባራ ጽቡቕ ኣሎ። ብርቱዕ ነይሩ ጸወታ። ወላ ሓንቲ። እስከ እሞ ከመይ ነይሩ ብሓፈሻ? እስከ ትማሊ ከመይ ሓዲርካ ነዛ ናይ ሎሚ? ከምዚኣ ክትዕወትሲ ተሊምካ ዶ ነይርካ? እስኪ ከመይ ነይሩ እቲ መደብካ? ኣዕልለኒ። ኦ፣ ተሊመ ነይረ እንደ፣ ግን ኣነ ነዛ ናይ ዓበይቲ ሓሰብኳ ነይረ። እታ ኣንደር 20 ጥራይ፣ ኣንደር 20 ጥራይ ጸቒጠላ መጽየ። ብኹሉ ብምዕዋተይ ከኣ ማራ እየ ሕጉስ። ከመይ ነይሩ እዚ ጸወታ ናይ ሎሚ ካብ ትጅመር? ብመጥቃዕታት ትንፋስ ዘይነበሮ ጸወታ እዩ ነይሩ። እስከ ንስኻ ከመይ ኢኻ መኪትካዮ ነዚ ኩሉ? ካብ መጀመርታ ብርቱዕ እዩ ነይሩ፣ ግን ሽሙ ብደየገድስ ኣቦይ ኢሉ የጽውዓና። ክሳብ 130 ኪሎ ሜተር ወላ ሓንቲ ኢልካ ከይትንቀሳቐስ ኢሉ ተዛሪብኒ። ካብ 130 ኪሎ ሜተር ኢኻ ስራሕካ ትጅምር ኢሉ። ክሳብ 130 ኪሎ ሜተር ወላ ሓንቲ ኢለ ኣይተንቀሳቐስኩን፣ ስቕ ኢለ እየ ውዒለ። ኩሎም እውን ተቋይቖምኒ እዮም፣ ዘውር ኣቢሎምኒ እዮም፣ ኣይዘወርኩን። ካብታ እተባሃልክዋ ከይደ ግን ከምታ ድሓሰብክዋ ተዓዊተላ። እዚኣ ነይራ እታ ምስጢር ማለት እዩ። እዎ። ሕራይ፣ እሞ ኣብዚ ግዜ እዚ ኣብ ብክለብካ ማለት ሃገራዊ ፌደሬሽን ቅድም ብሽክለታ ኤርትራ ኣብ ዝኸፈተልካ ዕድል ማህደረ ትምህርቲ ኣብ ናይ UCI ትመሃር ኣለኻ። እስከዚ ዝረኸብካዮ፣ ትረኽቦ ዘለኻ ወይ ከዓ ተቐስሞ ዘለኻ ትምህርቲ ኣብዚ ዓወት ናይ ሎሚ ኣስተዋፅኦ ነይርዎ ድዩ እስከ? ኦ፣ ብጣዕሚ። ኣብኡ ኩሉ ኢኻ ትመሃር፣ ኣተሓሕዛኻ፣ ኣበሃህላኻ፣ ኩሉ ኣገባብ ናይ ብሽክለታ ስነ ስርዓት ዘለዎ ኩሉ ኢኻ ትመሃር። ኣብኡ ተማሂረ ኣብዚ ምዕዋተይ ከዓ ብጣዕሚ ሕቡን እየ። ክለብ ደንደን ካብ ኣብዚ፣ ማለት ኣብዚ ዝካየድ ዘሎ ውድድራት፣ ንዓኻን ከማኻ ዝኣመሰሉ ተቐዳደምቲ ኣብ ምፍራይ ዓብዪ ስራሕ ገይራ እያ። ሞኻ ተቐዳዳማይ ደንደን ኢኻ ዘለኻ ክሳብ ኣብዚ እዋን። እዚ ዓወት እዚ ብምርካብካ እስኪ ነዛ ክለብ ማዕረ ክንደይ ጥቕሚ ኣለዎ ትብል? ኦ፣ እታ ጋንታ ካብ ብንእሽተያ ዘዕበየትኒ ጋንታ እያ። ተኺለ ካብ ጋንታ ናትና ማለት እዩ፣ ናብ ክለብ ደንደን እየ ተሰጋጊረ። ካብ ክለብ ደንደን ከዓ ናብ UCI ተሰጋጊረ። ብሓፈሻ ንኩሎም ሓለፍቲ ክለብ ደንደን እንቋዕ ሓጎሰና ብሎ። እሞ ናይ ሎሚ ዓወት ንመን ኢኻ ትውፍዮ? ዓብዪ ዝኾነ ቅጽበታዊ ውድድር ጌርካ ኢኻ ነዚ ተዓዊትካሉ፣ እስከ ከመይ ትርኢ? ናይ ሎሚ ዓወት ንሰለስተ ሰባት እየ ደዋፍያ። ብቐዳማይ ንወላዲተይ ብስራት ተስፋይ፣ ካብኡ ንወላዲየይ ኣማን ጎንጨ፣ ከምኡ እቲ ኣንደር 23 ናይ ዓወተይ ተሸለምኳ ብህይወት ንዘየለ። ኣብ ሰዓት እዚ፣ ኣብዚ ዕላማ እዚ ንኽበጽሕ ደብቅዓኒ ኣሰልጣኒየይ ሰመረ፣ ሽሙ ንዕኡ የወፍየሉ። ኣዚና ኢና ነመስግን፣ እንቋዕ ኣብዚ ኣብቅዓካ ሻምፒዮን ኤርትራ ዓወት ኣማን። ሕራይ፣ ክቡራት ተዓዘብቲ፣ ጸኒሕና እውን ንናይ ኣንደር 23 ማለት ትሕቲ 23 ዓመት ዕዉት ንዝኾነ፣ ኣብዚ ምሳይ ኣሎ ክጽውዕ እየ። ሜሮን። ሕራይ ክቡራት ተዓዘብቲ፣ ሜሮን እውን ኣብዚ ኣሎ። ብናይ ትሕቲ 23 ዓመት እውን፣ ካብቲ ኣብ ፖድዮም ዝድይብ እዩ። ንዓ በዚ። ሕራይ፣ እንቋዕ ኣብዚ ኣብቅዓካ። ጸወታ እስከ ከመይ ውዒሉ? ጸወታ ካብ ትጅምር ንስኻ ትርከቦ መጥቃዕቲ ብምኽፋት ኢኹም ነዛ ጸወታ ሕንፍሽፍሽ ኣእቲኹምላ እሞ ከመይ ነይሩ? ስትራቴጂካዊ ድዩ ነይሩ እዚ መደብ? እወ፣ መጀመርታ ነዚ ዕድል ምሃብኩምኒ የመስግነኩም። ብድሕሪኡ እግዚኣብሔር ኣምላኽ ብሰላም ኣጀሚሩ ብሰላም ዘፈጸመና ክብሪ ምስጋና ንዕኡ ይኹን። እወ፣ ጸወታ፣ እወ፣ ብርትዕ ኢሉ እዩ ነይሩ። ከምዚ ስካቶታት ገለ በዝሕ ነይሩ፣ ብፍላይ ኣብ መንጎዳ ገለ ገለ በዝሕ ነይሩ ስካቶታት። ሽዑ፣ በቃ ኣብ ከባቢ ኢንሹራንስ ገለ ስካቶ ብምግባር ተዓዊተላ ማለት ነዛ ውድድር። ብሓፈሻ ኸኣ፣ በቃ ናይ ጋንታና ስምረት፣ በቃ ናይ ጋንታና ኣሰልጣኒና ዮሴፍ፣ በቃ ኩሎም ብሓፈሻ ጋንታ ደንደን፣ በቃ ኣብ ጽቡቕ ስምረት ገለ ገለ ስለ ዝነበርና፣ በቃ ብጣዕሚ እሱ ጠቒመና፣ በቃ እሱ እዩ በቃ ክብሪ። ወዲ ጋንታኻ ዝኾነ ዓወት ኣማን ሻምፒዮን ኤርትራ ኮይኑሉ ኣብ ናይ ትሕቲ 23 ዓመት እውን ንስኻ ኣለኻ። እስኪ፣ እንታይ ይስምዓና ኣብ ናይ ጁኒየር ማለት እየ? እስኪ ከመይ ኣሎ እቲ ሃዋህው እስከ ሕጂ? ጽቡቕ በቃ፣ ካብ ጋንታና ዘይምውፅኡ ዝዓወት በቃ ብጣዕሚ ኢና ተዳሊናሉ ኢና፣ ምስ ኣሰልጣኒና ጋንታና ገለ በቃ ኩሉ ኢና ተዳሊናሉ። በቃ ብዓቢኡ ኸኣ ዓወት ከኣ ካብ ጋንታ ደንደን ሕጂ UCI ዝኸደ ብምዕዋት በቃ ኩሉስ ሙሉእ ኮይኑልና። በቃ ንስድራይ ገለ ብጣዕሚ እየ ዘመስግኖም፣ ወለደይ ማለት እዩ ኣብ ዘብጽሑኒ። ኩሎም ብሓፈሻ ኣለዉ ብዙሓት ሰባት፣ ግን እትን እትን ገለ ምርሳዕ ገለ ክህሉ ስለ ዝኽእል ገለ በቃ ንኩሎም የመስግኖም። ጋንታና ኸኣ በቃ ዝጎደለለ እናመልኡ ገለ ገለ በቃ ብጣዕሚ እየ ዘመስግን። እንኳዕ ኣብዚ ኣብቅዓካ ሜሮን ምስግና፣ የቐንየልና፣ ክብረት ሃበልና። ክቡራት ተዓዘብቲ፣ ምስ ዕዉት ናይ ጁኒየር ሜሮን ኢና ጸኒሕና። ሕጂ ናብቲ ናይ ምዕዳል ሽልማት ስነ ስርዓት ይኸዱ ኣለዉ። ሰናይ ምክታል። ራሄል ዘርሰናይ ብውልቂ 3000 ናቕፋ ነሃስ መዳልያ። ካልኣይቲ ኮይና ትሽለም ኣድያም ኢሳቕ ካብ ጋንታ ደቡብ ብሩር መዳልያ፣ ከምኡውን 4000 ናቕፋ። ዕውትቲ ቻምፒየን ኤርትራ 2023 ሮምና ጉዑሽ ብውልቂ 6000 ናቕፋ ወርቂ መዳልያ፣ ከምኡውን ዓመት ምሉእ ኣብ ዝባና ትመልሳ ማልያ። ንዕዉታት ዕቋፍ ዕምባባ ዝዕድለልና ሓላፊ ውድባዊ ጉዳያት ህግደፍ ኣቶ የሱፍ ሳይብ። ሳልሰይቲ ራሄል ዘርሰናይ። ካልኣይቲ ኣድያም ኢሳቕ። ቀዳመይቲ ሮምና ጉዑሽ። ሞራል ንዕዉታት ቻምፕዮን ኤርትራ 2023 ጁንየር ተቐዳደምቲ ደቂ ኣንስትዮ። ቀጺልና ጁንየር ደቂ ተባዕትዮ ሽልማት ክንዕድል ኢና። ሳልሳይ ተሸላሚ ሮቤል ግርማይ ካብ ጋንታ ደንደን። ካልኣይ ኤርምያስ ዑቕባይ ካብ ጋንታ ኤሪቴል። ቀዳማይ ዕዉት ሜሮን ምስግና ካብ ጋንታ ደንደን። ሳልሳይ ተሸላሚ ሮቤል ግርማይ ካብ ጋንታ ደንደን። ነሃስ መዳልያ ከምኡውን 3000 ናቕፋ። ካልኣይ ኤርምያስ ዑቕባይ ካብ ጋንታ ኤሪቴል። ብሩር መዳልያ ከምኡውን 4000 ናቕፋ። ቀዳማይ ዕዉት ቻምፕዮን ኤርትራ 2023 ሜሮን ምስግና ካብ ጋንታ ደንደን ወርቂ መዳልያ ከምኡውን ዓመት ምሉእ ኣብ ዝባኑ ዝመልሳ ቻምፕዮን ኤርትራ ማልያ። ሕራይ ሞራል ንዕዉታት ቻምፕዮን ኤርትራ 2023 ጁንየር ተቐዳደምቲ ደቂ ተባዕትዮ ሞራል ንግበረሎም። ዕዉታት ጁንየር ተቐዳደምቲ ደቂ ተባዕትዮ ናይ 2023 ሞራል ንግበረሎም። ቀጺልና ንዕዉታት ዕቋፍ ዕምበባ ክንዕድል ኢና። ሳልሳይ ተሸላሚ ሮቤል ግርማይ ካብ ጋንታ ደንደን። ካልኣይ ኤርምያስ ዑቕባይ ካብ ጋንታ ኤሪቴል። ቀዳማይ ዕዉት ቻምፕዮን ኤርትራ 2023 ሜሮን ምስግና ካብ ጋንታ ደንደን። የቐንየልና። ሓላፊ ምክትታል ሃገራውያን ፌደሬሽናት ኦሎምፒክን ፓራኦሎምፒክን ኤርትራ ኮሎኔል ሰለሙን ስዩም፣ ከምኡውን ሓላፊ ውድባዊ ጉዳያት ህግደፍ ኣቶ የሱፍ ሳይቕ። ብምቕጻል ንትሕቲ 23 ዓመት ደቂ ኣንስትዮ ሽልማት ክንዕድል ኢና። ንትሕቲ 23 ዓመት ሽልማት ዝዕድሉልና ናይ ማልያን ማዳልያን ኣመሓዳሪ ዞባ ማእከል ኣቶ ፍስሃየ ሃይለ፣ ከምኡውን ዕቋፍ ዕምባባ ትዕድለልና ሚኒስትሪ ህንጻ ሚኒስተር ኣብርሃ ኣስፍሃ ብኽብሪ ኣብ መድረኽ ንዕድም። ካብ ትሕቲ 23 ዓመት ሳልሰይቲ ተሸላሚት ፌበን ሃይለ ካብ ጋንታ ሰራዊት ሳዋ፣ ካልኣይቲ ኣድያም ዳዊት ካብ ጋንታ ደንደን፣ ቀዳመይቲ ቅሳነት ወልደሚካኤል ካብ ጋንታ ሰራዊት ሳዋ። ቅልጥፍ ኢልክን ኣብ መድረኽ ደይበልና። ንዕዉታት ናይ ማልያን መዳልያን ሽልማት ዝዕድለልና ኣመሓዳሪ ዞባ ማእከል ኣቶ ፍስሃየ ሃይለ፣ ከምኡውን ንዕዉታት ዕቋፍ ዕምባባ ዝዕድለልና ሚኒስትር ህንጻ ሚኒስትር ኣብርሃ ኣስፍሃ ብኽብሪ ኣብ መድረኽ ንዕድም። ሕራይ ሽልማት ንጅምር ኣለና። ሳልሰይቲ ኮይና ትሽለም ዘላ ተቐዳዳሚት ጋንታ ሰራዊት ሳዋ ፌበን ሃይለ ነሃስ ማዳልያ ከምኡውን 3,000 ናቕፋ። ሞራል ንዕዉታት። ካልኣይቲ ኮይና ትሽለም ዘላ ተቐዳዳሚት ጋንታ ደንደን ኣድያም ዳዊት ብሩር ማዳልያ ከምኡውን 4,000 ናቕፋ። ቀዳመይቲ ዕውትቲ ቻምፒዮን ኤርትራ 2023 ተቐዳዳሚት ጋንታ ሰራዊት ሳዋ ቅሳነት ወልደሚካኤል 6,000 ናቕፋ፣ ወርቂ መዳልያ ከምኡውን ዓመት ምሉእ ኣብ ዝባና ትመልሳ ቻምፒዮን ኤርትራ ማልያ። ቀጺልና ንዕዉታት ዕቋፍ ዕምባባ ዝዕድለልና ሚስተር ኣብርሃ ኣስፍሃ። ሳልሰይቲ ተዓዋቲት ፌበን ሃይለ ካብ ጋንታ ሰራዊት ሳዋ። ካልኣይቲ ኣድያም ዳዊት ካብ ጋንታ ደንደን። ቀዳመይቲ ቅሳነት ወልደሚካኤል ካብ ጋንታ ሰራይር ሳዋ። ቀጺልና ትሕቲ 23 ዓመት ደቂ ተባዕትዮ ሽልማት ክንዕድል ኢና። ሳልሳይ ተሸላሚ ኣኽሊሉ ኣረፋይነ ካብ መጋቢት ጋንታ ኢንተርማርሽ። ካልኣይ ጴጥሮስ መንግስ ካብ ጋንታ ኤሪተል። ቀዳማይ ዓወት ኣማን ካብ ጋንታ ዩሲኣይ፣ ቲም ዩሲኣይ። ዓወት፣ ዓወት። ሳልሳይ ተሸላሚ ኣኽሊሉ ኣረፋይነ ካብ መጋቢት ጋንታ ኢንተርማርሸ። ነሃስ መዳልያ 3,000 ናቕፋ። ካልኣይ ተሸላሚ ጴጥሮስ መንግስ ካብ ጋንታ ኤሪተል። ብሩር መዳልያ ከምኡውን 4,000 ናቕፋ። ቀዳማይ ዕዉት ቻምፒዮን ኤርትራ 2023 ዓወት ኣማን ካብ ቲም ዩሲኣይ። ወርቂ መዳልያ ከምኡውን ዓመት ምሉእ ኣብ ዝባኑ ዝመልሳ ቻምፒዮን ኤርትራ ማልያ። ቀጺልና ዕቋፍ ዕምባባ ክንዕድል ኢና። ሚስተር ኣብርሃ ኣስፍሃ። ሳልሳይ ተሸላሚ ኣኽሊሉ ኣረፋይነ። ካልኣይ ጴጥሮስ መንግስ። ቀዳማይ ዕዉት ቻምፒዮን ኤርትራ 2013 ኣብ ናይ ትሕቲ 23 ዓመት ዓወት ኣማን ካብ ጋንታ ዩሲኣይ። የቐንየልና ኣመሓዳሪ ዞባ ማእከል ኣቶ ፍስሃ ሃይለ፣ ከምኡ እውን ሚስተር ኣብርሃ ኣቶ ቀጺልና ዓበይቲ ደቂ ኣንስትዮ ሽልማት ክንዕድል ኢና። ንዕዉታት ናይ መዳልያን ማልያን ሽልማት ዝዕድለልና ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ፣ ከምኡ እውን ሕቋፍ ዕምበባ ትህበልና ሚኒስትሪ ቱሪዝም ሚኒስተር ኣስካሉ መንቆሬስ ኣብ መድረኽ ብኽብሪ ንዕድም። ካብ ዓበይቲ ተቐዳደምቲ ደቂ ኣንስትዮ ሳልሰይቲ ተዓዋቲት ፌበን ሃይለ፣ ካልኣይቲ ኣድያም ዳዊት፣ ቀዳመይቲ ቅሳነት ወልደሚካኤል ኣብ መድረኽ ደይበልና። ብኽልቲኡ ርአ ክድገም። ሕራይ ሽልማት ንዕድል ኣለና። ሳልሰይቲ ኮይና ትሽለም ፌበን ሃይለ ካብ ጋንታ ሰራይል ሳዋ። ነሃስ መዳልያ 3,000 ናቕፋ። ካልኣይቲ ኮይና ትሽለም ኣድያም ዳዊት ካብ ጋንታ ደንደን፣ 4,000 ናቕፋ ብሩር መዳልያ። ቀዳመይቲ ዕውቲ ቅሳነት ወልደሚካኤል ካብ ጋንታ ሰራይል ሳዋ፣ ወርቂ መዳልያ፣ ከምኡ እውን ዓመት ሙሉእ ኣብ ዝባና ትመልሳ ማልያን 10,000 ናቕፋን። ቀጺልና ሞራል ዕውቲ ቻምፒዮን ኤርትራ 2023 ተቐዳዳሚት ቅሳነት ወልደሚካኤል ካብ ጋንታ ሰራይል ሳዋ፣ ዓመት ሙሉእ ኣብ ዝባና ትመልሳ ማልያ ካብ ሚኒስትሪ ቱሪዝም ሚኒስተር ኣስካሉ መንቆሬስ ትሽለም ኣላ። ሞራል ንግበረለን። ቀጺልና ንዕዉታት ሕቋፍ ዕምበባ ክንዕድል ኢና። ንዕዉታት ሕቋፍ ዕምበባ ትዕድለና ሚኒስተር ኣስካሉ መንቆሬስ። ሳልሰይቲ ኮይና ትሽለም ፌበን ሃይለ ካብ ጋንታ ሰራይል ሳዋ። ካልኣይቲ ኣድያም ዳዊት ካብ ጋንታ ደንደን። ቀዳመይቲ ቅሳነት ወልደሚካኤል ካብ ጋንታ ሰራይል ሳዋ። ቀጺልና ንዓበይቲ ደቂ ተባዕትዮ ሽልማት ክንዕድል ኢና። ሞራል ንግበረለን ተሸለምቲ ዕዉታት ቻምፒዮን ኤርትራ 2023፣ ሞራል ንግበረለን። ዓበይቲ ተቐዳደምቲ ደቂ ኣንስትዮ ተሸለምቲ ቻምፒዮን 2023 ሞራል። ብምቕጻል ናይ ዓበይቲ ተቐዳደምቲ ደቂ ተባዕትዮ ሽልማት ክንዕድል ኢና። ሳልሳይ ተሸላሚ ሄኖክ ሙሉብርሃን፣ ካልኣይ ጴጥሮስ መንግስ፣ ቀዳማይ ዓወት ኣማን። ሳልሳይ ተሸላሚ ኣብ ናይ 2023 ቻምፒዮን ኤርትራ ተቐዳዳማይ ሄኖክ ሙሉብርሃን፣ ነሃስ መዳልያ፣ ከምኡውን 4000 ናቕፋ። ካልኣይ ተሸላሚ ጴጥሮስ መንግስ፣ ብሩር መዳልያ፣ ከምኡውን 6000 ናቕፋ። ቀዳማይ ዕዉት ቻምፒዮን ኤርትራ 2023 ዓወት ኣማን፣ ወርቂ መዳልያ፣ 10,000 ናቕፋ፣ ከምኡውን ዓመት ምሉእ ኣብ ዝባኑ ዝመልሳ ቻምፒዮን ኤርትራ ማልያ። ሞራል ኣብ ናይ ዓበይትን ትሕቲ 23 ኣብ ክልቲኡ ዘውዲ ቻምፒዮን 2023 ዝደፍአ ተቐዳዳማይ ዓወት ኣማን ካብ ጋንታ UCI። ሞራል ዓወት ኣማን ኣብ ናይ ክልቲኡ ካታጎሪ ዕዉት ቻምፒዮን 2023 ዝኾነ ተቐዳዳማይ እዩ። ቀጺልና ንዕዉታት ዕቋፍ ዕምበባ ብሚኒስትሪ ቱሪዝም ሚኒስተር ኣስካሉ መንቆርዮስ ሽልማት ክዕድለልና እዩ። ሳልሳይ ሄኖክ ሙሉብርሃን። ካልኣይ ጴጥሮስ መንግስ። ሮቤልና ለጋበዝ። ቀዳማይ ዕዉት ቻምፒዮን ኤርትራ 2023 ዓወት ኣማን። ሮቤል። ሞራል፣ ሞራል፣ ንዕዉታት ናይ ዓወት ሽክ ይውልዑሎም ኣለዉ። ኩሎም ሞራል ግበሩሎም። ሞራል፣ ሞራል፣ ሞራል። ኤርትራ ጨና ከጥዕም ጨና ከዓ ባና ባና ምጫ ንፋስ ናብ ዘይኮነ። ሞራል ዕዉታት ዓበይቲ ተቐዳደምቲ ቻምፒዮን ኤርትራ 2023 ብኹለን ብሄራትና ዝወቀበ ብግብ ዝበለ ስነ ስርዓት ኣብ ትሪእዎ ዘለኹም መዛዘሚ ቻምፒዮን ኤርትራ ከምዚ ብድሙቕ ዝካየድ ዘሎ ስነ ስርዓት እዩ። ሞራል ንዕዉታት ኩላትና ሞራል ንግበረሎም። ዕዉታት ተቐዳደምቲ ቻምፒዮን ኤርትራ ትሽዓቲኤን ብሄራትና ዝደመቐ ኣልባሳት ከምዚ ትሪእዎ ዘለኹም ድሙቕ ስነ ስርዓት መዛዘሚ ይግበረሉ ኣሎ። ኩልኹም ብሃገራዊ መዝሙር ስለ ዝዛዘም መደብና ኣብ ዘዘለኹሞ ደው በሉ። መደብና ብሃገራዊ መዝሙር ስለ ዝዛዘም ኣብ ዘዘለናዮ ደው ንበል።